ሰላም ሰላም ዝኸበርኩም ተኸታተልቲ ልቢ ወለድ ዛንታ ንግስቲ፣ ቅንያትኩም ሰላም ዝዓሰሉ ነይሩ ክኸውን እንዳተተስፈኹ ናብ ናይ ሎሚ ዝቕጽል ክፋል ከብለኩም። ኣንባቢት ሳሊና ሓጎስ። እታ ብኮላይዶስኮፕ ኣብ ብላክሊስት ዝኣተወት ሰብ ኣማ እንተትኸውን ንዝተላኸፋ ብዘይ ዝኾነ ንሕዝያ ማዕጾ ከም ተርእዮ ንኸተርኢ ንኣማ ብዘይ ተወሳኺ ምኽንያት መባረረታ ነይራ። ዝኾነ ድንጋጸ ኣይምተራእያን። ስለዚ ኣማ ንኽትሕግዛ ዝኾነ ምኽንያት የብላን። ሕጂ ክትገብሮ ትኽእል ኣብ ሓዘን ምጥሓል ጥራሕ እዩ። ማዕረ ክንድዚ ወዲቐ፣ ክንድዚ ዝኣክል ማህሰይቲ ንኽወርደኒ ትጽቢት ዝበሃል ኣይነበረንን። ካብ ቤት ጽሕፈት ኣቤና ወጺኣ ናብ ባር ኣምርሐት። ሚያ ኣብታ ምሸት ክሳብ ጢኖ ትስራሕ ሰተየት። ገለ ኣብቲ ባር ዝሰትዩ ዝነበሩ ሰብኡት እውን ምስኦም ንኸሕድርዋ ዕድመታት ኣቕረቡላ። ሓደ ካብኦም ኣእሚኑ ናብ ገዝኡ ንኽወስዳ እናተቓረበ ናታን መጺኡ ካብ መደቡ ኮለፎ። እንተዘይኮይኑ ምናልባት እዛ ለይቲ ልዕሊ ብላክሊስት እታ ዝኸፍአት ለይቲ ምኾነት ነይራ። ሚያ፣ ጽባሕ ንኢንግላንድ ክትከዲ ኢኺ። ናታን ካብቲ ባር ደጊፉ እናወሰዳ ተዛረበ። ኣየር ቲኬት ገዚአልኩ ኣለኹ። ንስኻ እውን ካብ ጥቓኻ ክስወረልካ ደሊኻ? ከም ናይ ሕርቃን ዝመስል ትንፋስ እናተንፈሰት ብኳሌትኡ ስሒባ ሚዛን ነብሳ ማዕሪኡ ኣመዓራረየቶ። ከይልክመካ ፈሪሕኻ ሓቀይ? ይቕሬታ፣ ንጽባሕ ክጥምት ተገዲደ ኣለኹ። ካምፓኒና ካብ ስራሕኺ ከም ዝተኣለኺ ጽባሕ ወግዓዊ ክገብርዎ እዮም። ሚያ ደፊኣ ኣርሓቐቶ። ንነብስኻ ከም ሓያል ሰብ ጌርካ ኣይተተዓባብያ። ብዛዕባ ጽባሕ ትፈልጦ የብልካን። ኩሉ ሰብ ጨካን ምዃነ እዩ ዝዛረብ። እንተ ንስኻ ናታን ግን ዝኸፋእኻ ሰብ ኢኻ። ንኣብ ከባቢኻ ዘለዉ ሰባት ንኽትጥቀመሎም ኢኻ ትቐርቦም። ገለ ነገር ምስ ዘጋጥሞም ከም ዘይትፈልጦም ሕቖኻ ትህቦም። ኣይትግደሰሎምን። ግሎባል ንዓይ ኣባሪራ ናብ ንቡር ስራሓ ትምለስ ኮይኑ ይስምዓካ ኣሎ። ሓደ ነገር ክትፈልጦ ዘለካ፣ ኮላይዶስኮፕ ንዓይ ብላክሊስት ገይሮም ማለት ግሎባል እውን ብተዘዋዋሪ ኣብ ብላክሊስት ኣትያ እያ ዘላ። ካብዚ ሓንቲ ዝረብሐት ሰብ ኣማ ጥራሕ እያ። ናታን፣ ኣቐዲመ ክፈልጠካ ነይሩኒ። ኣማ ንዓመታት ምሳኻ ነይራ። ከምዛ ናተይ ጌርካ ኢኻ ኣርሒቕካያ። ንዓይ ከም ሓብትኻ መጠን ፍሉይ ኣተሓሕዛ ትሕዘኒ ዝመስለኒ ነይሩ። እንተኾነ ኣብ ቅድሚ ረብሓኻ ዋጋ የብለይን። ንምዃኑኸ ኣነ ኢደይ ስለ ዝሃብኩስ ንዓኻን ንኣምበርን ሕድገት ትገብረልኩም መሲልኩም? ገና ክሳብ ናይ ክልቴኹም ናይ መወዳእታ መዓልቦ ዝርኢ ንኒውዮርክ ክገድፋ ኢልካ ኣይትሕለሞ። እዚ ሚያ ዝበለቶ እቲ ሓቂ እዩ። ነቲ ንናይ ኣማ ምጽላም መደባ ምስ ፈሸላ፣ እታ ዝያዳ ተረባሒት ዝኾነት ሰብ ኣማ እያ። ኮላይዶስኮፕ እውን ብመጠኑ ተረባሕቲ ናይዚ ኮይኖም እዮም። ኮላይዶስኮፕ ብፍሉይ ንኣማ ምስ ረቐሕዋ ብተኣምር እዩ ዝናኣ ብሓንሳብ ተቖሊሉ። ደገፍታ እውን ዝያዳ ዝነበርዎ ሰሲኖም። ብተመሳሳሊ ኮላይዶስኮፕ ኣብዚ ኢንዳስትሪ እቶም ዝበለጹ ኢንዳስትሪ ምዃኖም ኣመስኪሮም። ኣማ ኣማሲኡ ኣብ ኣፌት ገዛኣ ምስ በጽሐት፣ ሉክ ኔው ነጀው እናበለ ክንቀሳቐስ ጸንሓ። ዓቲባ ጠመተቶን ሓተተቶን። ሉክ፣ ንምንታይ ውሽጢ ዘይኣተኻ? ሚስ ሚለር፣ መጺኺ? ኣዒንቲ ሉክ መድሕነን ከም ዝረኣያ ጉልሑምሑም በላ። ሎማዓንቲ ሚስተር ሮበርት ኣብ ሕማቕ ሙድ እዩ ዘሎ። ስለምንታይ? ኣተኲራ ምስ ጠመተቶ፣ ምናልባት ምስ ነገራ ኤሪክ መሊሱ ከይሓርቕ ከም ዝሰግአ ተረድአቶ። ኣይትሰከፍ፣ ውሕስነት ክትህቦ ወሰነት። ንገረኒ፣ ዝኾነ ይኹን ብጥንቃቐ ከመሓድሮ እየ። ብምኽንያት ናይ ኮላይዶስኮፕ መግለጺ እዩ። ክገልጸላ ጀመረ። ምስ ላዕለዎት ሓለፍቲ ኮላይዶስኮፕ ሓውሲ ተገራፊጡ ነይሩ። እቲ ምኽንያት ኣብቲ መግለጺ ንስምኪ ብፍሉይ ኣልዒሉ ተረባሒት ስለ ዝገበሮ። ብርግጽ ንኣካየዲ ስራሕ ካብ ሓሳቡ ከባኽርዎ ኣይከኣሉን። ግን ዘረብኡ ኣይቀጸለን። ልቢ ኣማ ብስንባደ ተዋሕጠት። ሉክ እንታይ ክብል ከም ዝደለየ ተረድኣ። ደሓን፣ ንሕጂ እቲ ዘጋጠመ ኣጋጢሙ ኣሎ። ከረጋግኦ እየ። ኣይኮነን ኣብ ኮላይዶስኮፕ ትኣክል ኢንተርቴይንመንት፣ ኣብ ከም በዓል ግሎባል፣ ኣብ ቅድሚ ኮላይዶስኮፕ ኮም ስቱድዮ ዝሕሰባ ከማን ናይ ስልጣን ቁርቁስ ኣሎ። ንመሪሕነት ኤሪክ ኣብ ምልክት ሕቶ ኣእትዮሞ ኣለዉ። እታ ምኽንያት ኣነ እየ። ድሕሪ ሉክ ምኻዱ፣ ኣማ ንነብሳ ኣህዲኣ ንውሽጢ ኣተወት። ኤሪክ ኣብ መስኮት ናይ ገዛ ቤት ጽሕፈቱ ብኬሪ ዋይን ሒዙ ንግዳም እናጠመተ ደው ኢሉ ጸንሓ። ቀስ ኢላ ድሕሪ ናብኡ ምቕራብ ብሕቑኡ ሓቖፈቶ። ሚስተር ሮበርት፣ ኣዚኻ ዝሓረቅካ ኢኻ ትመስል። ሉክ ብዛዕባይ ዝኾነ ኢሉኪ ድዩ? ገመተ። ዝኾነ ዘጋጠመ ነገር የለን። እንተጋጠመ ትርከ ምርኪ እዩ። ዘጨንቕ ኣይኮነን። ኤሪክ፣ ኣካልካ እየ። ካብ ካልኦት ፈሊኻ ክትግደሰለይን ሓለፋ ክትገብረለይን ባህርያዊ እዩ። እንተኾነ፣ መሳርሕትኻ ንርክብና ክሳብ ዘይፈለጥዎ፣ ኣነ ንዓኻ ወላ ሓንቲ ኣይኮንኩን። ስለዚ ግድን እዩ ዝተፈልየ ርእይቶ ክህልዎም። እዚ ዓቢ ጉዳይ ኣይኮነን። ምሉእ ብምሉእ ናብ ኣንፈት ኣማ ተጠውዩ፣ ነቲ ሒዝዎ ዝነበረ ዋይን ኣቐሚጡ፣ ኣጥቢቑ ሓቖፋ። ዝኾነ ሰብ ንስልጣንካ የነቓንቖ ኣሎ ድዩ? እዚ ሓሳብ ምስ ኣውጽኣቶ፣ ኣጥቢቓ ሓቖፈቶ። ብዙሓት ንስልጣንካ ዓይኒ ኣውዲቖምሉ ይጓዓዙ ከም ዘለዉ ዝኾነ ሰብ ብቐሊሉ ዝርድኦ እዩ። ማዕረ ክንድኡ ብቓልዕ ንዕቤት ስመይ ክትሕግዘና ኣይምተገባእካን ኤሪክ። ንኻልኣይ ግዜ ንኽትውዕሎ ኣየፍቅደልካን እየ። ሎሚ በቲ ዝረኸብካዮ ግብረ መልሲ ኣይተሓጎስካን። ጽባሕ እንታይ ዓይነት ብድሆ ከጋጥም እዩ ግን ንፈልጦ የብልናን። ንሚያ ንኽትቀጽዕ ነዊሕ ከም ተጸበኻ ይፈልጥ እየ። ካብቲ ናይ ናይት ብራይት ጋላ ስእልና ኣትሒዝካ ውጥንካ ብዘይ መሰናኽል እዮም ተጓዒዞምልካ። ግን ኣብቲ መግለጺኻ ንንጽህናይ ተረጋግጸሉ ምኽንያት ኣይነበረካን። ንኻልኣይ ግዜ ከምኡ ከይትገብር። ኣብ ጉዳይኪ ጣልቃ ከም ዝኣተኹ ዲኺ ትነግርኒ ዘለኺ? ናይ ተስፋ ቆረጽ መንፈስ እናተራእዮ ሓተታ። ብሕትኡ ንኻልኢታት ፈዘዘት። ጸኒሓ ኢዱ ኣልዒላ ኣብ ልዕሊ ልባ ኣጸግዓቶ። እናተዛረበቶ ዓቲባ ጠመተቶ። ኣብዚ የቐንዝወኒ ኣሎ ኤሪክ። ኩሉ ሰብ እቲ ተንካፊ ዘይብልካ ንጉስ ገይሩ እዩ ዝሓስቦ። ኣነ ግን ዓዘቕቲ ኣንጺፎም ናብኡ ክትወድቀሎም ዝጽበዩ ብዙሓት ከም ዘለዉ ይርድኣኒ እዩ። ዛጊት ማዕረ እቲ ዝገበርካዮ ኣቓልቦ ኣብ ዝግበረለይ ደረጃ ኣይበጻሕኩን ኣለኹ። እዚ ከምዚ ዓይነት ሓገዝ ኣብቲ ንዕኡ ዝኸውን ደረጃ ምስ በጻሕኩ ክትገብረለይ ጥራሕ እየ ዝደሊ። ህይወት ናይዚ ኢንዳስትሪ ደልሃመት እዩ። ዘይግባኣኒ ሓገዝ እናገበርካለይ ከም ዘይረኣኹኻ ከጽቅጥ ኣይደልን። ኣብዚ ዘለኹዎ ከለኹ ሰባት ምስ ዘጥቅዑኻ ሓንቲ ክሕግዘካ ኣይክእልን እየ። ስለዚ ውሕጅ ከይመጸ መገዲ ውሕጅ ክጸርግ ዶ ኣይምተገባኣንን? ብውሕዱ ብኸምዚ ኣገባብ ነዛ ደጊፍካያ ዘለኻ ልብኻ ክከላኸለላ ግቡእ ዶ ኣይኮነን እዩ? ኢዱ ንልባ እዩ ደጊፉ ነይሩ። ኤሪክ ንኣጻብዓ ዝኾና ካልኢታት ብዘረባ ኣፈዘዘ። ምስ ተበራበረ፣ ሓንቲ ኢዱ ብመዓንጣኣ ኣሕሊፉ፣ በታ ካልኣይቲ ኢዱ ንገጻ ደጊፉ፣ ብውዕዉዕ ስምዒት ንኸናፈራ መጥመጦም። ኣብ ልዕሊ ኣማ ዘለዎ ሓይሊ ፍቕሪ ኣብ መዓልታት ዘይኮነ፣ ኣብ ነፍሲ ወከፍ ደቓይቕ መመሊሱ እንዳደልደለ ካብ ቁጽጽሩ ወጻኢ ይኾን ኣሎ። ፍቕሮም ብመንፈሳዊ መለኮት ጠቕሊሉ ከም ዘይፍታሕ ኮይኑ ዝተጠናነገ ኮይኑ ተሰምዖ። ስዕመቱ ከቋርጾ ኣይከኣለን። መመሊሱ ኣጥቢቑ ሓቖፋን ናብ ኣካሉ ኣጥበቓን። ከናፍሮም ቀይሑን ተርኮሱን። ድሕሪ ስዕመቱ ምቁራጽ ናብቲ ህዱእ ባህርያቱ ተመልሰ። ነቶም ኣረጊት ናይ ሕቖ ቦርሳይ ኮይኖም ዝተሰምዑኒ፣ ነዞም ናይ ልብኺ ጥዑማት ቃላትኪ ንኽሰምዖም ዕድል ስለ ዝፈጠሩለይ ንኸመስግኖም ስምዒተይ ይጎጣጉጠኒ ኣሎ። ግን ኣማ፣ ንሰብኣይኪ ኣትሒትኪ ኢኺ ጠሚትክዮ ዘለኺ። ኣብዚ ኢንዳስትሪ ድልየተይ ንኸይገብር ክገትኣኒ ዝኽእል ኣካል የለን። ሓደ ንወንበር ንጉስ ክዓሉ ዝፈተነ ብቐሊሉ ዝዕወት ድዩ ዝመስለኪ? ድንግርግር እናበላ ጠመተቶ። ንምንታይ ደኣ እሞ ስንባዴኻ ዘይወጸልካ? ክምስ እናበለ፣ ኮነ ኢሉ ሉክ ተጻዊትልኪ። ኣማ ብኣግርሞት ደረቐትን ቀጺላ ተዛረበትን። ዕላምኡ ብዘየገድስ፣ ቅድሚ ዝኣከረ ስለ ዘጉርሓኒ ግን ተሓጒሰ። እንተዘይኮይኑ፣ ንኽጓነፉኻ ዝኽእሉ ብድሆታት ኣይመቕለብኩሎምን ነይረ። ኤሪክ ፍሽኽ ኢሉ፣ ቀላጽሙ ብሕቖኣን ኣስላፋን ኣሕሊፉ፣ ተሰኪምዋ ናብ ቦታ ሻወር ኣተወ። ናብ እዝና ተጸጊዑ ሕሹኽ በላ። ንፍቕፍቕ ኣቢለኪ ኣለኹ። ወላ እኳ ሕፍረት ይሰምዓያ፣ መላጉምካ ምቹእ ካብ ምፍታሕ ግን ኣይተቖጠበትን። ንህርፋኑ ከተዕግብ ተበግሶ ወሲዳ ምስ ረኣያ፣ እቶም ኣቐዲሞም ዝበለቶም ቃላት ቅጅል በልዎ። ንልቡ ክትከላኸለሉ እያ ደልያ። ብመንከሳ ኣቕኒዑ ኣጥቢቑ ሰዓማ። ንልበይ ጥራሕ ዘይኮነ፣ ኩለይ ንኣካለይ ክትከላኸልለይ ኣለኪ። ጻዕዳ ካምችኡን ጎናኣን ኣብ መሬት ተደርብዮም ተራእዩ። ኣይጸንሐን፣ ካልኦት ክዳውንቶም ናብቲ መሬት ሰዓብዎም። ኣማ ሞዴል እያ። ስለዚ ዝኾነት ነፍሲ ወከፍ ክፋል ኣካላታ ንሞያኣ ኣገዳሲት እያ። ኤሪክ ነዚ ተረዲኡ ብስነ ስርዓት ጎነጽ ከይሓወሰ ስምዒቱ ከርዊ ጀመረ። ሓይሉ ኣክንዲ ምስ ስምዒቱ ኣንጻር ስምዒቱ ይቃለስ ከም ዘሎ ካብ ምንቅስቓሱ ቆብ ኣበለቶ። ኣእዳዋ ብኽሳዱ ኣሕሊፋ፣ ኣነ ብጣሳ ዝተሰራሕኩ ሰብ ኣይኮንኩን። ሓይልኻ እንተተጠቂምካሉ ከም ጣሳ ሸዋሕ ኣይብልኒ። ሰበይተይ ብዛዕባይ ጥራሕ ክሓስብ ከም ዘድልየኒ እያ ተዘኻኽረኒ ዘላ። ድሕሪ ንስምዒታቶም ምዕጋሶም፣ ኣማ ብድኻም ዝኣክል ኣዒንታ ዓመተቶም። ኤሪክ ነቲ ዝደቀሰ ኣካላት ኣማ ጠመቶን ክምስ እናበለ ደኒኑ ሰዓሞን። ምእንታኺ ዝኸፈልኩ እንተኸፈልኩ ዋጋኺ እዩ። ብዘየገድስ ድልየታትኪ ኩሉ ግዜ ክሳብ መጨረሻ ምሳኺ እየ። ትስማዓዮ ኣይትስማዓዮ ቃል ኣተወላ። ደቂ ዴቪስ ድሕሪ ሓድሕዶም ምቁያቖም፣ ሚያ ናብ መደቀሲኣ ኣትያ ተሰወረት። ናታን ተጸዊጉ ኣብ ሳሎን ኮፍ በለ። በቲ ካልእ ኣምበር ድምብርጽ ኣይበላን። ከም ቀደማ ንናታን ከተዝሕሎ ኣይፈተነትን። ኣክንድኡ ብዛዕባ ጉዳያ እናሓሰበት ዝተፈላለዩ ዜናታት ተንብብ ነበረት። ናታን ኣተኪሩ ጠመታ። ኣምበር፣ ሎም ቅነ ትቕየርኒ ዶ ኣለኺ ሓቀይ? ናታን፣ እዚ ጥንሲ ኣኺሉ ተሪፉኒ ኣሎ። ህፃን ኣብ ከብደይ ጼራ፣ ኣብ ጉዳይካን ጉዳይ ሓፍትኻን ጣልቃ ዘይኣተኹ ደሊኻኒ? ብናይ ደስ ኣይበሎ ኣጠማምታ እናጠመተት መለሰትሉ። ግን ብሚያ ኢድካ ምሃብካ እቲ ክኸውን ዘለዎ ውሳነ እዩ። ዕድመ ንኣማ እንተዘይወሲንካ ንግሎባል ምንቅጥቃጥ ምድሪ ኣጋጢምዋ ዘሎ። ሚያ ብግሎባል ኣብ ብላክሊስት ካብ ኣተወት ከም ኣካየዲ ስራሕ ከተባርራ ጥራሕ እዩ ዘለካ። ርክብ ካብ ዘይንፍጽም ክንደይ ጌርና ኣለና? ሃንደበት ድቦላ ዝኾነ ሕቶ ሓተታ። ኣብዚ ቀረባ ግዜ ዝተቐየረቱ ኮይኑ ተሰምዖ። ቅድሚ ሕጂ ኮሸምሸም እናበለት እያ ባዕላ ኣብ ስምዒት ተእትዎ ነይራ። ሕጂ ግን ንህላውነቱ እኳ ዘይትፈልጦ እያ መሲላ። ናታን፣ እዚ ቆልዓ እናጎበዘ እዩ ዝኸይድ ዘሎ። ብሰንኩ ይሓምም ኣለኹ። ሕጂ እውን ተመሳሳሊ መለሰት። ዝዓኩኽ ዘሎ ፍረ ብርኩ ምስ ዘከረ፣ ክንኡ ብዛዕባኡ ምዝራብ ኣቋረጾ። ከም ኣማራጺ ብዙሕ ማይ ክሕጸብ ናብ ሻወር ከደ። ሓደ ሰብኣይ ድሌታቱ ክረክብ ንቡር እዩ። ብውሽጡ ኣስተማሰለ። እቲ ዘይንቡር ኣምበር ከምቲ ዘርኣየቶ ዓይነት ግብረ መልሲ ከተርኢ ከላ እዩ። ድሕሪ ብራይት ናይት ጋላ ዝና ኣማ መሊሱ ኣጉላዕልዐ። ትካላ ግን ብዝተኻእሎም ንኸይትረአ ክዕፍንዋ ይጽዕሩ ነበሩ። ዓቕሊ ላዕለዎት ሓለፍቲ ግሎባል በቲ ዝርእይዎ ዝነበሩ ውጽኢት ተጸንቀቐ። ናታን ብዓይኖም ዓቢ ፍሽለት እዩ ፈሺሉ። ንኣማ ከም መደቡ ብሓይሉ ኣብ ትሕቲ ቁጽጽሩ ኣየእተዋ ወይ ኣእሚኑ ንዕቤት ግሎባል ኣይተጠቀመላ ባዶ ኮይንዎም። ብዓይኖም እቶም ኣብቲ ጎደና ዋርድያ ናይ ትካሎም ኮይኖም ዝሕልዉ ዘለዉ ይበልጽዎም። ምኽንያቱ ብሰንኪያ ግሎባል ከም ሓንቲ ዘይጠቅም ኣቕሓ ትጥመት ዘላ። ብዙሓት ብግሎባል ተስፋ ዝቖረጹ ኣውፈርቲ ወፍሮም ንኽስሕቡ ተደናደኑ። ኣብ ኣኼባ ንናታን ከይተሰከፉ ኣዋረድዎ። ናታን ናብ ቤት ጽሕፈቱ ምስ ተመልሰ፣ ንዝረኸቦም ክስበሩ ዝኽእሉ ብኬሪታትን ካልኦትን ሰባበሮም። ኩሎም ኣዕጽምቲ ኣካሉ ብጽልኢ ኣማ ዝጓሃሩ ኮይኖም ተሰምዕዎ። ድሕሪ ቁሩብ፣ ሓንቲ ካብተን ሚያ ዝረኸበተን ናይ መጻኢት ሞዴል ውዕላ ንኽተጻፍፍ ናብ ቤት ጽሕፈት ናታን ኣተወት። ናታን ኤሪየል ከም ዝመጸት ምስ ፈለጠ፣ ኣብታ ኣብ ቅድሚኡ ዝነበረ ኩርሲ ኮፍ ንኽትብል ዓደማ። ኣብ መድረኽ ፋሽን ሾው ፈቲንኪ ትፈልጢ ዶ? እወ፣ ፈቲነ ነይረ። ብትሕትና መለሰትሉ። ተዓዋቲት ናይቲ ሓደሽቲ ሞዴላት ዝእለሻሉ ውድድር እየ። ኦው፣ ብጣዕሚ ጽቡቕ። ብውሽጢ ተዛረባ። ሚያ፣ ኣብዚ ናይ ሓደሽቲ ሞዴል ዝእለሻሉ ውድድር እንድያ ረኺባታ። ስለዚስ ዝኾነ ስልጠና ኣየድልየክን እዩ። ናታን ተዛረበ። ንእለቱ ሓደ ሓሳብ ቅጅል በሎ። ኣብዚ ግዜ እቶም ዝበዝሑ ዓማዊል ናይ ግሎባል ኮይኖም ዘለዉ ምስ ኣማ ንኽሰርሑ እዮም ዝጠልቡ ዘለዉ። ኣማ ብዛዕባ እዚ ጠለባት ዝኾነ ኣፍልጦ የብላን። ሓንቲ ካብቲ ጠለባት ንኤሪየል ክመርጸላ ወሰነ። ምናልባት እቶም ዓማዊል ምስ ኤሪየል ክሰርሑ ድላይ ምስ ዘይህልዎም ዘዋጥጥ የብሉን። ንሱ እውን ንጠለቦም ክነጽጎ እዩ። ደጊሙ ንኣማ ስራሕ ኣይከዳልወላን እዩ። ቀልጢፈ ማናጀር ክገብረልኪ እየ። እታ ማናጀር ጽቡቕ ትሕግዘኪ እያ። የቐንየለይ ሚስተር ዴቪስ። ጓል 16 ዓመት ብምዃና ከም ኣማ ብስልቲ ንኽትከውን ዘሎ ተኽእሎ ኣዝዩ ጸቢብ እዩ። ብጽባሕ ዘይሓስብ ቆልዓዊ ፍሽኽታ ተሰንያ ኣመስገነቶ። ፍሽኽታ ኤሪየል ዝረኣየ ናታን ንድሕሪት ብዝኽሪ ተመልሰ። ኣማ እውን ጓል 16 ዓመት ከላ ምስኣ ንኽትሰርሕ እታ ዝቐለለት ሰብ እያ ነይራ። ሕጂ ግን ወላ ብዛዕባኣ ክሓስብ ከሎ እዩ ንኽቐትላ ዘይጸልእ። ቀው ኢሉ ንኤሪየል ምስ ረኣያ ዝተሓዋወሰ ስምዒት ተሰምዖ። ልክዕ ንኣማ እያ ትመስል። ካብ ምምስሳለን ዝተላዕለ ሕርቃን ተሰምዖ። እንተኾነ ንዕላምኡ ቀዳምነት ሂቡ ንኤሪየል ህብብቲ ክገብራ ኣለዎ። ምስ ኣማ ጽቡቕ ገይሩ ከቀራርባ እዩ። መታን ብቐሊሉ ዓማዊልን ብቕዓትን ኣማ ክትወርሶ። ንሕጂ ኣብዚ ወዲእና ኣለና። ክትከዲ ትኽእሊ ኢኺ። ኣምበር ንምልልስ ኤሪየልን ናታንን ኣብ ድሕሪ ማዕጾ ኮይና እያ ክትጸናጸኖም ጸኒሓ። ክሳብ ኤሪየል ወጺኣ ቁሩብ ትርሕቐላ ተጸቢያ፣ ሃንደበት ንማዕጾ ቤት ጽሕፈት ናታን ፈግ ኣቢላ ከፊታ ቆይቁ ጀመረት። ናታን፣ ክሳብ ሕጂ ነዛ ሰብ ስራሓ ሞዴል ናይ ኣማ ዓማዊል ክትህባ ትሓስብ ኣለኻ? ናታን ተረጋጊኡ መለሰላ። ጽቡቕ ኣለኺ፣ እንተ ሰሊጥና ኩሎም ዓማዊል ኣማ ክህባ እየ። ወላ እኳ ኣማ ዓበይቲ ዓወታት ትሸለም፣ ዛጊት ግን በዛ ሃቢባቶ ዘላ ከም ቀዳመይቲ ደረጃ ሞዴል እያ ትሕሰብ። ንምንታይ ነዚኣ ትኣክል ዝመጸ ጠለባት ንኤሪየል ትህባ? እሞ ኸኣ ቅድሚ ሕጂ ዘበርከተቶ ዘይብላ ጀማሪት ንምንታይ ንዓይ ዘይትህበኒ? ኣምበር ብቑጥዐ ተናወጸት። ኣብ ዝሓጸረ መዓልታት ዓቢ ስልማት ከም ዝቕበል ኣይትፈልጥን ዲኻ? ንሱ ጥራሕ ከይከውን ኮላይ ቆልዓኻ እየ ጸይረ ዘለኹ። ምኽንያታትካ ብዘየገድስ ኣብ ዝኾነ ኣነ ቀዳምነትካ ክኸውን ዘለኒ። በቃ ይኣኽለኪ። ካብ ኮፍ ኢልዎ ዝነበረ ተስአ። ወነንቲ ብርኪ ግሎባል በቲ ኣብ ልዕሌኺ ዝገበርክዎ ሓለፋ ተስፋ ኣቑሪጸዮም እየ። ብሕርቃን ዝኣክል ሓውሲ ብኣፍንጫኣ ድምጺ ኣውጸአት። ናታን፣ ናይ ብሓቂ ኢኻ ኣምሰሉ። ካባይ ትንእስ ምስ ረኣኻ ድሮ ንኻልኣይቲ ሰበይትኻ ክትገድፋ ዊን ዊን ይብለካ ኣሎ ድዩ? ሓቀይ ሓፍትኻ መእመኒ ዝበሃል የብልካን። ኩሉ ግዜ ብዛዕባ ውልቅኻን መኽሰባትካን ጥራሕ ኢኻ ትሓስብ። ትደልዮ ንኽትረክብ ንዝኾነ ዝኾነ ንኽትገብሮ ጸገም ዝበሃል የብልካን። ናታን ናይ ላግጺ ክምስታ ክምስ እናበለ መለሰላ። ንስኺ ንዓይ ከምኡ ክትብልኒ ወላ ሓንቲ መልክዕ እዩ ዘይብሉ። ንኣማ ንዓኺ ክብል እየ ከሲረያ። ስለዚ እቶም ናይ ኣማ ዓማዊል ንዓይ እዩ ክትህበኒ ዘለካ። ዘረባ ከይወሰኻ በዳሂ ዝበለቶ ዘረባ ተዛረበት። ቆርበት ግንባሩ ክሳብ ንኽሕረስ ዝተተለመ ዝመስል ከበሶ። ፈጺማ መን ምዃና ዘይትፈልጥ ኮይኑ ተሰምዖ። ሰሓቕ ክሞልቆ እናደለየ፣ "መዓስ ኢኺ ትሕጎሲ? ካብ ስራሕ ግሎባል ምስ ተሰጎግኩ?" ሓተታ። ኣምበር ሃንደበት ብዘረብኡ ፈዘዘት። ሕጹያት ዓው ኢሎም ሓድሕዶም እናተቋየቑ ነታ ኣብ ማዕጾኦም ተጸጊዓ ትጸናጸኖም ዝነበረት ነዋሕ ጎርዞ ኣየስተውዓሉላን። ደጊሙ እቲ ቆልዓዊ ፍሽኽታኣ ካብ ሓደ ናብቲ ሓደ ጫፍ እዝና ተመጠ። ኣይጸንሐትን። ምስ ፍሽኽታኣ ናብ ታሕቲ ናብ ቤት ጽሕፈት ኣማ ኸይዳ ማዕጾ ኳሕኩሐት። "እቶ!" ድምጺ ኣማ ብውሽጢ ተሰምዐ። ኣማ ካብ ደገፍታ ዝተላእኻ ህያባት እንተሎ ንኽትርእን ዝኾነ ሓድሽ ሓበሬታ ናይ ግሎባል እንተሎ ከተረጋግጽን ሕልፍ እናበለት ናብ ቤት ጽሕፈታ ተላግስ እያ። ኤሬል ማዕጾ ከፊታ ናብ ውሽጢ ኣተወት። ቅድሚ ገጽ ኣማ ምርኣያ ዝነበረ ገጸ ባህሪ ነቲ ዘይድፈር መንፈስ ኣማ ምስ ረኣየ ንኻልኢታት ተዓንደ። ጸኒሓ ናብ ውኖኣ ምስ ተመልሰት፣ "ስመይ ኤሬል እየ ዝበሃል፣ ሓዳሽ ሞዴል ናይ ግሎባል እየ። ዘኪረኪ ኣለኹ።" ኣማ መለሰት። ኣማ እታ ናታን ከም መተካእታኣ ኢሉ ዝሓረያ ሞዴል ምዃና ፈሊጣታ እያ። "ብዛዕባ ስራሕ ክንዘራረብ ግዜ ይህልወኪ ዶ ይኸውን?" ኤሪኤል ሓተተት። "ዋእ፣ ናይ ሎሚ ኮቴቴ ማዕረ ክንድኡ ብሱላት እዮም ማለት ድዩ?" ኣማ ብውሽጣ ሓሰበት። ኣማ ክምስታ ኣሰንያ፣ "ቀዲምኪ ብዛዕባ እንታይ ምዃኑ ንገርኒ። ሚስተር ዴቪስ ንዓኺ ዝተባህለ ስራሕ ንዓይ ንኽህበኒ ወሲንዎ ኣሎ። ዓማዊልኪ ብዘይ ናትኪ ፍቓድ ከም ዘይቅበሉኒ ይፈልጥ እየ። ብዙሕ ኣማራጺታት ክሳብ ዘለኪ፣ ነታ ዘዳለወለይ ሓንቲ ናይ ፋሽን ሾው ስራሕ እባ ንኽሰርሕ ኣፍቅድለይ። ዝኾነ ሚስጢር ናይ ናታንን ኣምበርን ምስ ትደሊ ከምጻልኪ ይኽእል እየ። ኣየድልየንን እዩ።" ነቲ ናይ ወረ ምብጽጻሕ ብርግኣት ነጸገቶ። ሽጣራታት ናታን ይፈልጦም እየ። ናታን ነቲ ንዓይ ተባሂሉ ዝመጸ ጠለባት ኩሉ ንዓኺ ክህበኪ እዩ። ኤሪኤል ናይ ተስፋ ምቑራጽ ስምዒት ተራእያን ብዘይ መልሲ ኣጽቀጠትን። "ንእሽተይ ኢኺ ዘለኺ ኤሪኤል፣ ኣብ ናይ ዓበይቲ ጉዳይ ጣልቃ እንተዘይኣተኺ እዩ ክሕሸኪ። እንተ ደኣ ነቶም ኣካየድቲ ናይቲ ፋሽን ሾው ብብቕዓት ከኣ ኣሚንክዮም፣ ዘቃውም ምኽንያት ኣይክህልወንን እዩ። ናትኪ እዮም።" ኩሎም ናይ ኣማ ምርኢታት ይኹኑ መጽሔት ባዕሉ ኤሪክ ይሓርየላ ኣሎ። እቶም ነዚ ዘይፈለጡ ጥራሕ እዮም ብመገዲ ግሎባል ክረኽብዋ ዝፍትኑ ዘለዉ። እዞም ዓማዊል ኣይፈልጡን እዮም። ምስ ውሽጣ ምኽንያታዊት ኮነት። ዘይ በዚ ዘሎ ዋዕዋዕ ተደፋፊኦም እዮም ምሳይ ክሰርሑ ዝፍትኑ ዘለዉ። እወ፣ ኤሪኤል ንኹሎም እንተወሰደቶም ጉዳየይ ኣይኮነን። መልሲ ኣማ ዝሰምዐት ኤሪኤል፣ "የቐንየለይ ሚስ ሚለር።" ኣማ ክምስ በለታ። እንተኾነ ብውሽጣ ብናይ ኤሪኤል መልሲ ሕጉስቲ ኣይነበረትን። ንእስቲ ክንሳ ድሮ ውሽጣ ካብ ንጽህና ኣርሒቑ ዝተዓዝረ እዩ። ብዛዕባ በለጽ ክትሓስብ ጀሚራ። ኣማ ነዛ ጓል 16 ዓመት እንታይ ዓይነት ብድሆታት የጋጥምዋ ካብ ጥቓ ርሒቓ ክትዕዘባ ወሰነት። ልክዕ ኤሪኤል ምስ ወጸት፣ ኣምበር ብዘይ ፍቓድ ኣማ ንቤት ጽሕፈታ ከፊታቶ ጠኒና ኣተወት። ምስ ኣተወት ብናይ ጽልኢ ኣጠማምታ ቀው ኢላ ጠመተታ። "ነዛ ሓዳሽ ሞዴል ክትሕግዝያ ፍቓደኛ ብምዃንኪ ምእማነይ ስኢነ ዘለኹ። ኣምበር፣ ጥንቅቕ በሊ ኢኺ።" ኣማ መለሰት። "ኤሪኤል ንእሽቶን ካባኺ ዝጸበቐትን እያ። ናታን ንዓይ ብኣኺ ክቕይረኒ ካብ ከኣለ፣ ንዓኺ እውን ንዓኣ ክቕይረኪ ይኽእል እዩ።" ኣምበር ምስ ቁጥዐ መትሎ መታሉ ኮነት። "እዚ በጺሕክዮ ዘለኺ ደረጃ ንኽትበጽሒ ብሕቡእ ሓገዝ ትረኽቢ ስለ ዘለኺ ኢኺ ሓቀይ? ንነዊሕ ግዜ ዝጥርጥረኪ ነይረ። ኩሉ ግዜ ኩሉ ነገር ከም ዝደለኽዮ እዩ ዝኾነልኪ። ማዕረ ክንድኡ ብቕዕቲ እየ እንተኢልኪ ዝኣምነኪ ሰብኣይ ክትረኽብን ኢኺ። ኣካየዲ ስራሕ ስታር ኤጅ ብዙሕ ግዜ ፈተናታት ከም ዘካየደልኪ ነጊሩና እዩ። ልዕለይ ንጽህቲ መሲልኪ ሙሳ ኣቋርጽዮ። ንኻልኦት እውን ኣይተደናግሪ። ንዓይ ከኣ እምበር ምስቲ ዳኛ ገለ መለ ኢልኪ ተወራዚኽለይ። ንዓኺ ኸ ኣካየዲ ስራሕ ናይ ስታር ኤጅ እንታይ ኢሉ ቃል ኣትዩልኪ? ከይተሰከፍኪ ሓቂ ንገርኒ። ዓራቱ ከመይ ረኺብክዮ? ኬፍ ኣለዎ ዶ? ኣማ ብንሰባት ከፍርሕ ዝኽእል ዕቱብን ንዓቕን ኣጠማምታ ጠመተታ። ወላ እኮ ኩሉ ሰብ ከማኻ ኣይኮነን ክትብላ ትድለ፣ ቀልጢፋ መልሳ ትርጉም ከም ዘይብሉ ተረድኣ። ዝበለት እንተበለት ግድን እያ እምበር ንቓላታ ብመረዳእታኣ ናብ ዝጥዕማ ኣሉታዊ ትርጉም ክትጥምዝዞ። ናታን ኣብ ቤት ጽሕፈት ኣማ ኮይኑ ብሕርቃን ጠመተን። ብዝያዳ ዳሕረዎት ቃላት ኣምበር ምስ ሰምዖም ጽልኡ ኣብ ገጹ ማሕ በለ። ስለዝስ ነዚ በጺሓቶ ዘላ ደረጃ ብሳላ ሓገዝ ናይ ስታር ኤጅ እያ በጺሓቶ? ቁጥዕኡ ኣብ ጥርዚ በጺሑ ሓንሓነ። ናብ ኣማ እናጠመተ፣ ናብ ቤት ጽሕፈተይ ሰዓብኒ። ኣማ ካብቲ ኮፍ ኢላቶ ዝነበረት ተሲኣ ሰዓበቶ። ናብ ቤት ጽሕፈቱ መሪሕዋ ኣትዩ ኣብ ኩርሲ ኮፍ ምስ በለ ናብኣ ከይጠመተ ሓተታ። ኣምበር ዝበለቶ ሓቂ ድዩ? ምስ ኣካየዲ ስራሕ ናይ ስታር ኤጅ ርክብ ነይሩኪ ድዩ? ኖ፣ ኖ፣ ኣይነበረንን። ኣማ ብዘይኮለል ንሕቶኡ መለሰትሉ። ማዕረ ክንድኡ ከመይ ጌርኪ ትሕስውኒ? ኣካየዲ ስራሕ ስታር ኤጅ ኣብቲ ናይ ብራይት ናይት ጋላ ጽምብል ባዕሉ ናባይ መጺኡ ኣብ ሕሉፍ ብተደጋጋሚ ናብ ትካሉ ንኽንጽብረኪ ከም ዝፈታተነኪ ነጊሩኒ እንድዩ። ኣምሰሉ ምዃንኪ ክግምተኪ ዝኽእል ሰብ እኮ ዘይርከብ። ብተደጋጋሚ ኣብ ልዕሌኺ ብዝፈጸምክዎ ክሕደት ነብሰይ ከም ዝሓክኽ ጌርክኒ ኢኺ። ኩሉ ኣምበር ዝበለቶ ሓቂ ምዃኑ ትኣምን እንተኾይንካ፣ ንምንታይ ንዓይ ዝሓትት ኣለካ? ግብረ መልሳ ዝኾነ ዓይነት ስምዒት ኣይነበሮን። ጽቡቕ፣ ብጣዕሚ ጽቡቕ እምበር። ኣእዳዉ ቦታኦም ከም ዝጠፍኦ ካብ ናብ እናወሳወሶም ተዛረበ። እዚ ኩሉ እዋን ከም በይንና ካሕዳማት ዝኾንና ንዓይን ንኣምበርን ተዋርድና ዝነበርኪ እምበኣር እታ ዝዓበየት ከሓዲትሲ ንስኺ ኢኺ ኔርኪ። ካብቲ ዝነበሮ ተሲኡ ኣብ ኣዒንቱ ጽልኢ እናተነበቦ ናብ ኣማ ቀረበ። ኣብዛ ግዜ እታ ቀንዲ ክፈልጣ ደልዩ ዘሎ ኣማ ካብ መዓስ እያ ምስ ኣካየዲ ስራሕ ስታር ኤጅ ከተሽክዖ ጀሚራ ንኽፈልጦ እዩ። ብሓደ ከለና ዶ ይኸውን? ተገረመ። ቅድሚ 3 ዓመት፣ እወ፣ ካብ ቅድሚ 3 ዓመት ኣትሒዞም ስታር ኤጅ ንኣማ ኣባሎም ንኽገብርዋ ፈተነ ከካይዱ ጀሚሮም። ሻርሙጣ! እዛ ናይ መወዳእታ ቃሉ ከም ቦምብ ከይተረድኦ ናብ እዝኒ ኣማ ፈንጂራ። ብዙሕ ግዜ እዛ ጸርፊ ንኣማ ክጸርፋ እኮ ይሓስብ እምበር ንመጀመርያ ግዜ እያ ኣብ ቅድሚኣ ሞሊቋቶ። ኣዒንታ ብጽልኢ ጓህሪ መሲሎም ኣፍጢጣ ጠመተቶ። ብሰንኪ እዛ ዝጸረፍካኒ ጸርፊ ኣዒንትኻ ሰም ከይበላ ክትግምቶ ኣብ ዘይትኽእል ሓጺር ግዜ ንግሎባል ከዕንዋ እየ። ኣምበርን ሚያን ሓንቲ ክገብራኻ ስለ ዘይከኣላ ኣነ ኸ መን ከይመስለካ? ጥዑይ ገይረ ንኸረድኣካ ኩሉ ዘለካ ነገር ኣብ ውሽጢ 2 ሰሙን ከም ዘይነበረካ ክገብሮ እየ። እናመሓለት ቀው ኢሉ ጠመታ። ኣብዛ ግዜ ኣብ ቅድሚኣ ሓደ ደቂቕ ፍጥረት ዝኾነ ኮይኑ ተሰምዖ። ድሕሪ ምፍላዮም ዝነበረ ጎንጺ ብቐሊሉ ኢዳ ዘይትህብ ሰብ ምዃና ፈሊጥዋ እዩ። ክሳብታ ትደልያ ሰዓት ጸጥ ኢላ ስለ ትኸይድ ንኽትግምታ ኣዝያ ኣሸጋሪት ሰብ እያ። ረኸብክዋ ኢሉ ክሕጎስ እናተዳለወ ሃንደበት እያ ብዘይተጸበዮ መገዲ ጻዕሩ ንኸንቱ ጌራ ግዳይ ትገብሮ። ወላ እኮ ብቓሉ ይጠዓስ ዝኾነ ከይገበረ ኣማ ንቤት ጽሕፈቱ ገዲፋትሉ ወጺኣ እያ። ንምንታይ እየ ሻርሙጣ ኢለ ዝጸረፍክዋ? ስምዒቱ ክቆጻጸር ከም ዝነበሮ ዘኪሩ ምስ ነብሱ ተራገመ። ኣብ ታሕቲ ኣብ ናይ ግሎባል መእተዊ ማዕጾ ኣካየዲ ስራሕ ስታር ኤጅ ንኣማ ንድራር ንኽዕድማ ክጽበ ጸንሐ። እንተኾነ ከም ኩሉ ግዜ ንዕድምኡ ብትሕትና ነጸገቶ። ዕድል ዝበሃል ክትህቦ ድላይ ኣይነበራን። ይቕሬታ ሚስተር ፓርከር፣ መኪናይ ደው ኢላ ትጽበየኒ ኣላ። ሚስተር ፓርከር ዳግማይ ብተግባር ኣማ ሓጎስ ኣይተሰምዖን። መኪናኣ ክሳብ ካብ ቅድሚ ዓይኑ ትኽወል ኣብ ማዕዶ ጠመታን ናብ መኪንኡ ተሰቕለን። ኣብዛ ኣጋጣሚያ ኤሬል ሃንደበት ኣብዚ ነጢባ ብዘይትበሃለሉ ኣገባብ ነጢራ ናብ ቅድሚ መኪንኡ ህሩግ ዝበለቶ። ኣብ ቅድሚኡ ተገቲራ ንኸይሓልፍ ኣእደዋ ንጎኒ ዘርጊሓ ደው ኣበለቶ። ንኣማ ትመሳሰል እያ። ኣማ ድላይ ካብ ዘይብላ ኣነ ዶ ነቲ ናይ ድራር ዕድመ ኣብ ክንዳ ክትክኦ? ራይ ፓርከር ነቲ ዝነበሮ ሕማቕ ስምዒት ተግባራ ናብ ሕርቃን ኣዕበዮ። ሸፋሽፍታ ኣዒንቱ ኸቢሱ እናወፀ ሃንደበት ኣብ ቅድሚ መኪንኡ ትግተር ደኣ። እዛ ጓል ዓሻ ክትከውን ኣለዋ ኢሉ ሓሰበ። ንሓደ ሓቂ ግን ክኽሕዶ ኣይከኣለን። ወላ እኮ ኤሬል ንእሽቶን ስርዓት ዘይብላን ትኹን፣ ተወሳኺ ወላ ከም ናይ ኣማ ሰሓብነታ ይሃልዋ፣ ንእሽቶ ብምዃና ግን ብመጠኑ ካብ ኣማ ዘርብሓ እዩ። ንኣማ ከእምንዋ ካብ ዘይከኣሉ ኤሬል መጻናንዒ ክትኮኖም ትኽእል እያ። ምቕባላ ማለት ገና ብንእሽቶ ኣኮላ ብዙሕ ወፍሪ ክገብሩላ እዮም ማለት እዩ። ወላ እኮ ሕሪኡ ኣማ ትኹን ድሕሪ ምውራድን ምድያብን ግን ኣማራጺ ኣይነበሮን። ካብ ባዶ ሓደ ይሓይሽ ኢሉ። ንገዛ እናኸዳ ሊዛ ነቲ ስምዒት ኣልቦ ገጽ ኣማ ብቐሊሉ ኣንበበቶ። ገለ ኣሉታዊ ስምዒት ዝፈጠረላ ጉዳይ ከም ዘሎ ኣይሰሓተቶን። እንታይ ኮይንክ ኣለኻ ኣማ? ምስ ስዲ ወዲ ሻርሙጣ ናታን ደጊምኩም ሓደን ክልተን ተባሂልኩም ዲኹም? ሻርሙጣ ነዛ ቃል ምስ ሰምዐት ንቓል ናታን ዘከረቶ። ማዕረ ክንደይ ንጉሎባል ሕያወይቲ ምንባራ ኣመነት። ዕድል ዝገበረቶ ግን እታ ብሉጻት 10 ዝስለማላ መዓልቲ ዳርጋ ውዕል ሕድሪ ተሪፍዋ ዘሎ። እታ ኣምበር ጠቕሊላ ካብ ገዚ ኢንዳስትሪ ትስወረላ መዓልቲ። ሽሕ ግዜ እቲ ሕሉፍ ወላ ይሕለፍ፣ ነቲ ናታንን ኣምበርን ኣብ ልዕሊኣ ዝፈጸምዎ ተግባር ግን ግድን ዋግኡ ክትከፍሎም እያ። ንሕናኣ ንድሕሪት ትብለሉ ምኽንያት የብላን። ሊዛ ነቲ በርበረ ክመስል ዝጀመረ ገጽ ኣማ ምስ ረኣየት ምሕታት ኣቋረጸቶ። ንትረቤካ ኣብጺሓ መታን ንናይ ቲቲኪው መደብ እኹል ጸዓት ከተዋህልል ቀልጢፋ ንኽድቅስ ሓበረታ። ገዛ ምስ ኣተወት ኤሪክ ኣብ ቅድሚኡ እዚ ዘይበሃል ወረቓቕቲ ዘርጊሑ ረኣየቶ። ከምቲ ልሙድ ኩሎም እቶም ወረቓቕቲ ናይ ጉዳያት እዮም። ነቲ መእርመም ግርምኡ ምስ ረኣየት ንኽትረግእ ኣየር ካብ ግዳም ንውሽጢ ሳምቡኣ መጠጠት። ካልእ ማልእ ገዲፋ እቲ ዝበለጸ ሰብኣይ ተፈጢሩላ ስለ ዘሎ ከተመስግን እዩ ዘለዋ። ሰብ ምዃና ክትርስዕ የብላን። ኩሉ ከም ትደልዮ ስለ ዘይኮነላ ክትጭነቕ የብላን። ኤሪክ ልዕሊ ድለያ ኮይኑላ ኣሎ። ብዝተኻእለ ነቲ ክሃዋውፃ ዝጸንሐ ውሽጣዊ ስምዒታ ከተህድኦ ፈተነት። ኣብ ጎኑ ኮፍ እናበለት፣ "እንታይ ዳልካ ትርኢ ዘለኻ?" "ዝሓሸ ዝውክለክ ትካል ንኽረኽበልኪ ይፍትን ኣለኹ። ወላ እኮ ድሕሪ መጋረጃ ኮይኑ ክሕግዘኪ ይኽኣል፣ ዛጊት ግን ኣብ ቃልዕ ኮይኑ ዝውክለኪ የለን። ድሕሪ ግሎባል ዝሓሸት ትካልን ዝሓየሉ መሳርሕትን ክህልው ከለዎም።" ሓንቲ ሰነዳት ዝሓዘት ወረቐት ኣብ ቅድሚኣ ገበረላ። ስታር ኤጅ ወይ ክሬቲቭ ሰንቸሪ ዝመርጸላ እዩ መሲልዋ ነይሩ። እንተኾነ ናይ ኤች ወርልድ ሰነድ ዝሓዘት ወረቐት ይፈልዩላ። ወላ እኮ ኤች ወርልድ ኣብዚ ኢንዳስትሪ ምስ በዓል ኮላይዶስኮፕን ስታር ኪንግን ኣወዳዲርካ ትሑት ደረጃ ይሃልዋ፣ እንተኾነ ሓንቲ ካብተን ብሉጻት ምዃና እዩ ዝምስከረላ። ብዘይ ብኡ ብዙሓት ብመገዳ ዝሓለፋ ሞዴላት ዓለም ለኻውያን ክኾና ዝበቕዓ ኣለዋ። ስለዚ ኣብዚ ኢንዳስትሪ ዓብዪ ተመክሮ እዩ ዘለዎም። ምስ ናይ ኣማ ዘላቶ ደረጃ ኣወዳዲርካ ከም ሓደ ደረጃ ንላዕሊ ምንጣር እዩ ዝሕሰብ። ምስ ኤች ወርልድ ቆጸራ ሒዝካለይ ኣለኻ ዲኻ? ኣይሓዝኩልክን። ሓደሽቲ ሞዴላት ንኽቆጽሩ ናይ ፈተና መድረኽ ኣዳልዮም ኣለዉ። ሒዘኪ ክኸይድ እየ። ስለዚ ኣብ ዓቕምኺ እዩ ዝምርኮስ። ኣማ ብናይ እወንታ ምልክት ርእሳ ነቕነቐት። ብውሳኔታቱ ተጠራጢራ ኣይትፈልጥን እያ። ኣምበር ናብ ክሬቲቭ ሰንቸሪ ክትጽንበር እያ። ኤሬል ንናይ ስታር ኤጅ ቦታኣ ክትትክኦ እያ። ኤሪክ ካብ ክልቲኤን ንሓዲኤን ኣይመረጸላን። ኣክንደአን ናብ ኤች ወርልድ ክትጽንበር እዩ ደልይዋ። ብደረጃኣ ካብ ክልቲኤን ዝዓበየት ካምፓኒ እያ። እንድሕር ደኣ ኣብቲ ፈተና ሓንቲ ካብተን ዝተዓወታ ኮይና፣ ደጊማ ዛዕባ ናይ ሜድያታት ክትከውን እያ። ብውሳኔታቱ ድሕሪ ምዕጋባ፣ ኢዱ ኣልዒላ፣ ኣጻብዕቱ ምስ ኣጻብዕታ ኣጣመረተን። ኣብ ናይ ስራሕ ሰዓታት ምስ ናይ ካምፓኒኻ ጉዳይ ክትረባረብ ትውዕል። ኣብ ገዛ ምስ መጻኻ፣ ኣክንዲ ዕረፍቲ ጉዳይ ንኽተሳልጥ ጦቕ ትብል። ኣይትደክምን ዲኻ? ክንዲ ዝደኸምኩ ይድከም፣ ኣብ ዘየርብሓኪ ህሞት ክትህልዊ ኣይጸሮን እየ። ሰበይተይ ግዳይ ኮይና ክሪኣ ጠቕሊሉ ኣይወርደለይን እዩ። ዘረብኡ ወዲኡ ኣብ ከናፍራ ኣጥቢቑ ሰዓማ። ስለዝስ ንሞያይ ብሉጽ መስመሩ ተትሕዞ ዘለኻ ንስኻ ኢኻ። ነቲ ብድሕሪ መጋረጃ ኮይኑ ክድግፈላ ዝጸንሐ ሜላ እናዘከረት ተዛረበት። ከምኡ እንተበለቶ ዘይበሃል ኣይኮነን። ኤሪክ ምስ በለ፣ ዝተፈቐርኪ በዓልቲ ቤተይ፣ ማናጀርኪ ንክኸውን ማዕረ ክንደይ ግዜ ነዊሑኒ ኣሎ ይመስለኪ? ማናጀረይ? እዚ ባህጋን ሕልማን እዩ። ነቲ ዝደኸመ ዝመስል ገጽ ኤሪክ ምስ ረኣየት፣ ቀስ ጌራ ማሳጅ ክትገብረሉ ጀመረት። እቲ ዝደረቐ ጭዋዳታቱ ምስ ዳሰሰቶ፣ ብልባ ሕማቕ ተሰምዓ። ሃንደበት፣ ድሕሪ ክልተ መዓልቲ ንፈረንሳ ከም ትገይሽ ዘከረት። ድሕሪ ክልተ መዓልቲ ኣብ ደገ ዝሰኣል ስእሊ ኣለኒ። ምሳይ ዘይትኸይድ? ኣበይ እዩ? ኣብ ፈረንሳ። ኩሉ ግዜ ብስራሕ ምስ ተጸመድካ ኢኻ። ማዕረ ክንድኡ ነብስኻ ረሲዕኻ ክትደክም ኣይደልየካን እየ። ቃል ዶ ንተኣታቶ? ንስራሕ ኢለ ንደገ ኣብ ዝገሸሉ ኣሰንየኒ። ንስኻ ኣብ ትገሸሉ ኸኣ ከሰንየካ እየ። እዚ ማለት ኣብ ዝሃለና ንሃሉ ኩሉ ግዜ ብሓደ ክንህሉ ኢና። ኤሪክ ንኻልኢታት ብዘይ መልሲ ኣጽቀጠ። ኣኣብ ግዜኡ ዳርጋ ንብምልእታ ዓለም ዘይርዋ እዩ። እንተኾነ ኩሉ ጉዕዝኡ ብምኽንያት ስራሕ እዩ። ወላ ሓንቲ መዓልቲ ትኹን ንነብሱ ካብ ስራሕ ኣናጊፉ ከዛንያ ሓሲብዎ ኣይፈልጥን እዩ። ንኣማ ምስናይ ማለት ፍኹስ ኢልዎ ክዛነን ከዕርፍን እዩ። ልዕሊ ኩሉ መዓልታዊ ንኣማ ምርኣይ ማለት እቲ ዝበለጸ ምርኢት እዩ። እቲ ስምምዕ መዓልታዊ ምስ ኣማ ንምህላውን ምንክብኻብን ምዃኑ ምስ ዘከረ፣ ቅድሚ ቃላቱ ኣወንታዊ ምልክት ናይ ርእሱ ቀደሞ። ብወገነይ ጸገም ዝበሃል የብሉን። ሕጂ ንሉክ ደዊለ ዝጻፈፍ እንተሎ ቅድሚ ምኻድና ከጻፍፎን ከዳልዎን እየ። ኣማ ብውሽጣ ፍስሃ ወረሶን ኣድህቦኣ ናብቲ ናይ ኤች ወርልድ ሰነድ ገበረቶን። ብወገን ኤሪክ ኮነ ብወገና ነዚ ዕድል ክውን ንምግባሩ ክሳብ መጨረሽታ ክቃለሱ እዮም። እቲ ናይ ቅድሚ ውሑድ መዓልታት ድራማ ሚያ ብናይ ሓንቲ መንእሰይ ተዋሳኢት ድራማ ተተክአ። እዚ ኢንዳስትሪ ከምኡ እዩ። ሓሽሽ ክትስሕብ እያ ኢድካ ፈንጂ ተታሒዛ። ኣብ መርበብ ኢንተርነት ዝዓበየ መዛረቢት እውን ኮነት። እዚ ዓመታዊ ስልማት ኣብ ምቕራቡ ገለ ምስጢራት ናይ ህቡባት ሰባት ብመቀናቕንቶም ናብ ሜድያ ክልሑኽ ልሙድ እዩ። ወላ እኮ እቲ ናይ ስልማት መዓልቲ ኣብ ምቕራብ ይኹን ኣማ ገለ ሰባት ከይትንኩልዋ ስክፍታ የብላን። ናይ ክብሪ ዕድምቲ እምበር ተሰላሚት ኣይኮነትን። እንተኾነ ጠባይ ኣምበር ኣብ ግምት ኣእቲኻ ድሕሪ ምሽላማ ኣንጻር ኣማ ተንኮላት ምፍሓስ ከም ዘይተቋርጽ ፍሉጥ እዩ። ኣማ፣ ብዛዕባ ሎማዓንቲ ትዝክርዮ እንታይ ኣሎ? ናብ ናይ TTQ ቤት ጽሕፈት ሓቢረን እናኸዳ ሓተተታ። ኣማ ነታ ሒዛታ ዝነበረት ጋዜጣ እናገናጸለት ቅንዕ ከይበለት መለሰትላ። ናይ ናታን ዕለተ ልደት። ዝኾነ ክትገብርዮ ትደሊ ነገር ኣለኪ ድዩ? ሊዛ ደጊማ ሓተተት። እንታይ ገይረኪ ጓለይ? ካብ ንናታን ንገበርቲ ሰናይ ክወፍዮ ይሕሸኒ። ቅድሚ ሓደ መዓልቲ ደሃልቲ ቃላት ጌራ ፈኪራትሉ እያ። ትላገጽ ዘላ ክመስሎ ይኽእል እዩ። ምኽንያቱ እታ ብሉጻት ዝስለማላ መዓልቲ በንጻሩ ንኣምበር ኣብዚ ኢንዳስትሪ እታ ናይ መወዳእታ መዓልታ ምዃና ዝፈልጦ ተኣምር የብሉን። ምዃን ጽቡቕ ኣለኺ። እንታይ ዝዝከር ከለዎ እዩ? ኣብ ዝሓለፈ ዓመታት ንናይ ናታን ልደት ንኸተብዕል ኣማ ትገብሮ ዝነበረት ጻዕርን ትልግሰሉ ዝነበረት ፍቕርን ንኽጥለም ምዃኑ ምስ ዘከረት ልቢ ሊዛ ጓሃየ። እቲ ኣማ ዕድል ዝገበረቶ ግን ነቲ ሓቂ ኣብ ሰዓቱ ስለ ዝፈለጠቶ እዩ። ካልእ ክንርስዖ ዘይብልና። ሊዛ ቀጸለት። ግሎባል ምጥፋሾም ዘይተርፎም እዩ። ውዕል ኣይክህልወክን እዩ። እቲ ናይ ስታር ኤጅ ውዕል እታ ንኽትከኣኪ ናታን ዝሓጽያ ሞዴል ከም ዝሰረቐቶ ፍሊጠ ኣለኹ። ኣማ እንታይ ዝመደብክዮ ኣሎ? ምስ ስታር ኤጅ ዲኺ ወላ ምስ ክሬቲቭ ሰንቹሪ ክትፍርሚ? ምስ ክልቴና ኣይክፍርምን እየ። ኣማ መለሰት። ኤሪክ ምስ ኤች ወርልድ ክፍርም ደልዩኒ ኣሎ። ሊዛ ንኻልኢታት ድሕሪ ብኣግርሞት ስቕ ምባላ ፍሽኽ እናበለት ተዛረበት። እንድሕር ዳ ኤሪክ ማዕረ ክንድኡ ኣብ ልዕሌኺ እምነት ኣለዎ ኮይኑ ዝብሎ የብለይን። ኤሪኤልን ኣምበርን ዓይነን ዘውደቓለን ካምፓኒታት ኤሪክ ካብ ዘይመረጸን ዘገድሰኒ ኣይኮነን። እንተተቐቢሎመን ጉዳይ ኣይኮነን። ኣማ እናሓሰበት ጋዜጣ ምግንጻል ቀጸለቶ። ሊዛ ኣብ ኣዒንቲ ኣማ ዘይጸዓት ስምዒት ኣንበበት። እዘን ክልተ ወይዘራዝር ንኣማ ዘሽክዓኣ መሲልወን ብጣዕሚ እየን ተሓጒሰን ዘለዋ። እቲ ሓቂ ግን እቲ ዝሰረቐኦ ንኣማ ትርጉም ኣልቦ እዩ። ኣማ ምስ ኤች ወርልድ እያ ክትወዓዓል መዲባ ዘላ። ቀደም እውን ኣብኡ እዩ ነይሩ ቦታኣ። ንካብ ካብኣ ዝዓብያ ካምፓኒታት እንተበሃገተን እውን ዘኽፍኣላ ኣይኮነን። ንናይ TTQ መጽሔት ትሰኣለሉ መዓልቲ ክልተ መዓልቲ ተሪፍዎ ኣሎ። እንተኾነ ኣካየዲ ስራሕ TTQ ቅድሚኡ ናብ ቤት ጽሕፈቱ ንኽትመጾ ሓቢርዋ ኣሎ። ስለምንታይ ጸዊዕዋ ገለ ግምታት ኣለዋ። እንተኾነ ንምንታይ ከም ዝጸውዓ ምስ ሓበራ ምእማን እያ ስኢና። ኣብ መድረኽ ፋሽን ሾው ንኽትሳተፍ እዩ ተወኪስዋ። እቲ ፋሽን ሾው ኣብ ፈረንሳ ኮይኑ ሓደ ዓቢ ትካል ሓድሽ ናይ መሸጢ ዝኾነ ትካል ሰሪሑ ናይ መኽፈቲኡ ጽምብል ፋሽን ሾው ይገብር ስለ ዘሎ እዩ። ካብ ምግራም ዝተላዕለ ኣብ ዝነበረቶ ደረቐት። ኣማ፣ ነቲ ናይ ጥቅምቲ ናይ መጽሔት ስእሊ ንእግረ መገድና ካብቲ ኣብ መድረኽ ትገብርዮ ምንቅስቓሳት ናይ ፋሽን ሾው ክንጥቀም ኢና። እዚ ዕድል ንዓኺ ብጣዕሚ እዩ ዘገድሰኪ። ንደረጃኺ ንናይ ዓለም ለኻዊት ሞዴል ናይ ምዃን ዕድልኪ ክብ ከብሎ እዩ። እቲ ዘይረአ ወዲ ሕድርትና ማናጀርኪ እዩ ነዚ ሓሳብ ኣቕሪብለይ። ደጋጊመ ምስ ሓሰብክዎ ጽቡቕ ኣሎ። ዓቕሚ ኣለኪ። ስለዚ ክውከሰኪ ወሲነ። እዚ ንዓይ እውን ነቲ ኣብ ብራይት ናይት ጋላ ኣብ ቅድሚ ሜድያታት ዝኣተኹልኪ ቃል ከም ዘተግብሮ ዘለኹ ይኾነኒ። ኣማ ንጆርጆ ትዛረቦ ጠፊእዋ ቀው ኢላ ጠመተቶ። TTQ ነቲ ናይ ምልሶታ መደብ ዝዓበየት ማዕጾኣ ምዃና ትፈልጥ እያ። እዚ ኩሉ ኸኣ ብሳላ ኤሪክ እዩ። ማዕረ ክንድኡ ኣብ ስምዒት ዘእቱ የብልክን። ጆርጆ ተዛረበ። ከተመስግንኒ እንተደሊኺ ብተግባር ብቕዓትኪ ኣርእይኒ። ዘለካ ጸጋ ንብሉጻት ሞዴላት እንተበርከትካዮ ክብረት እዩ። ኣማ ነቲ ኣብ ኣዒንታ ቋጺሩ ዝነበረ ንብዓታ ዓቂባ ንጆርጆ ሓቖፈቶ። ተስፋ ኣይከቑርጸካን እየ። ትካልኪ ንፋስ ኣትይዎም ብምህላዉ ነዛ ሓበሬታ ከም ምስጢር ክሕዘልኪ እየ። የቐንየለይ ዓምና። ኣማ መለሰት። ዋጋ ጻዕርኺ እዩ። ንመጎሱ ኣክንዲ ቃላት ክምስታ መጠወትሉ። በቲ ዝገበረላ ብጣዕሚ እያ ብውሽጣ ደጋጊማ ተመስግኖ ዘላ። ንዝበደልዋ ብዘይ ሕድገት እያ ሕነኣ ትፈዲ። ጽቡቕ ንዝገበረላ ኸኣ በንጻሩ ልባዊ ምስጋና ኣይትበቀሎምን እያ። ዓለም ለኻዊት ሞዴል ናይ ምዃን ሕልሚ ደፊራቶ ኣይትፈልጥን እያ። ሕጂ ግን ንኽትሓልሞ ምኽንያት ተኸፊትላ ኣሎ። ኣምበር ንሓደ ካብ ዲያኑ ኣስሒታ ንኽትዕወት፣ በቲ ካልእ ኤሪኤል ምስ ናይ ስታር ኤጅ ዘለዋ ርክብ ከተደልድሎ ትጽዕር ኣላ። እንተኾነ ኣማ እያ ኣብቲ ጸወታ ዝበለጸ ካርታ ተዓዲላ። ኣብዚ እቲ ዝዓበየ ታራ ዝተጻወተ እቲ ብፍቕሪ ዘሐንቅቓ ኤሪክ እዩ። ኩሉ ግዜ ካብ ምጽዓር ኣዕሪፋ ኣይትፈልጥን እያ። እንተኾነ ዕድል ክትገብር እቲ ዝበለጸ ሰብኣያ ተዓዲላ። ንናታን ኣማ ደጊማ ክትሃብብ እያ ዝብል ትጽቢት የብሉን። ኣብ ቤት ጽሕፈቱ ኮይኑ ነቲ ኤሪል ንቓለ ማሕተት ኢላ ዝገበረቶ ናይ ፋሽን ሾው ምርኢት ይዕዘቦ ነበረ። እቲ ስራሕ ንኣማ ተባሂሉ ዝተሓሰበ እዩ። እቶም ዓማዊል ንሓሳብ ናታን ሰሚዖም ንኤሪል ምስ ረኣይዎ ኣይጸልእዋን። ኣምበር ኣብ ጎኑ ኮፍ ኢላ ናይ ንዕቐት ስምዒት ተንጸባረቓ። ኤሪል መን ምዃና ዘይትፈልጥ ሰብ ከመይ ገይሮም እዮም ግሎባል ማዕረ ክንድኡ ከኽብርዋን ከውፍሩላን ጀሚሮም? ሚያ ብውሽጣ ኣነኣኣሰታ። ናታን ሃንደበት ንኣምበር ቀርባ ኢሉ ሓተታ። ብዛዕባ ጽባሕ ትዝክርዮ እንታይ ኣሎ? ተጠንቂቓ ብዛዕባ ጽባሕ ሓሰበት። ምስቲ ናይ ኩሉ ግዜ ዳኛ ቆጸራ ከም ዘለዋ ዘኪራ ሸገርገር በለት። ንምንታይ ሃንደበት ብዛዕባ ጽባሕ ሓቲቱኒ? ሓሰበት። ፈሊጡሎ ማለት ድዩ? ፍጹም ክፈልጥ ኣይክእልን እዩ። ከምዚ ኢሉ ተረጋጊዑ ኣይመሓተተንን። ናታን፣ እዚ ጥንሲ ማዕረ ክንደይ ጽልዋ ኣሕዲሩለይ ከም ዘሎ ክትርዳእለይ ኣይከኣልካን ኣለኻ። ከም ናይ ኩሉ ግዜ ንዘርኡ ከም ዋልታ ተጠቀመትሉ። ናይ ምዝካር ዓቕመይ ብጣዕሚ እዩ ተዳኺሙ ዘሎ። እንታይ ኣሎ ድዩ ጽባሕ? ንገረኒ። ጽባሕ ናይ ምሸት ኣብ ሻምፓይን ሆቴል ክፍሊ ሒዘ ኣለኹ። ሓደ ጽምብል ከነካይድ ኢና። ሻምፓይን ሆቴል? ኣምበር ሃንደበት ብውሽጣዊ ፍርሒ ተጎብአት። ቅድሚ ሕጂ ኣብዚ ሆቴል እያ ምስ ሚስተር ዊቲከር ባዕሊጋ ነይራ። ናይ ጽባሕ ቆጸራኣ እውን ኣብኡ እዩ። ቀደም እውን ብዛዕባ ብዕልግናኣ ትጭነቕ ስለ ዝነበረት እያ ንዕለተ ልደት ናታን ረሲዓቶ። ንጽባሒቱ ንግሆ ኣምበርን ናታንን ተመራሪሖም ናብ ቤት ጽሕፈቱ ምስ ኣተዉ፣ ኣብ ልዕሊ ናይ ናታን ጠረጴዛ እንቋዕ ብደሓን መጻእኹም ዝብሎም ዘሎ ዝመስል ህያባት ተኾሚሩ ጸንሖም። ኣምበር ነዚ ምስ ረኣየት፣ ዕለተ ልደት ናታን ከም ዝረስዓቶ ትዝ በላ። ኣብ ናይ ኣቐዲመን ዝነበራ ዕለተ ልደቱ ብፍሉይ የሕጉስዎ እዮም ዝበለቶም እናገበረት፣ ብዝተኻእላ ንዝነውሐ ግዜ ካብ ጎና ንኸይፍለያ ትጽዕር ነይራ። በቲ ካልእ፣ እታ ዓሻ ኣማ ቀንፈዘው እናበለት ንምምጽኦ ትጽበ። ምስ ግዜ ዘይቅየር ግን የለን። ሓንሳእ ከተሽኩዖ ምስ ጀመረት፣ ንድሕሪት ትጥምተሉ ዕድል ከም ዘይብላ ትፈልጥ እያ። ኣብ ዝሓለፈ መዓልታት ቅልውልው ክብለኒ ብምቕናዩ፣ ዕለተ ልደትካ ኣይዘከርክዎን። ዝኾነ ህያብ ኣይገዛእኹልካን። ናብ ቀላጽሙ ተጸጊዓ፣ ንኣፍ ልቡ በቶም ልስሉሳት ኣጻብዕታ እናደረዘት ኮሸምሸም በለትሉ። ድኻሙ እንታይ ምዃኑ ጽቡቕ ጌራ ትፈልጥ እያ። ከም ትጽቢታ ንኣጻብዕታ ሒዙ ብናይ ሕድገት ቃና ተዛረባ። እዚ ጥንሲ ማዕረ ክንደይ ኣሸጊርኪ ከም ዘሎ ይርድኣኒ እዩ። እንተኾነ ሎሚ ለይቲ ለይተይ ጌርኪ ክትሓድሪ ኣለኪ። ሕቡኣት መልእኽቲ ናታን ተረድኣቶም። ብዘይ ብኡ ናብ እዝና ቀሪቡ ብምዝራቡ ብሙቐት ትንፋሱ ክትርድኦ ትኽእል እያ። ኣምበር ከም ሓፋር መሲላ፣ ሓራይ። ንዓመታት እዮም ብሓባር ተጓዒዞም። ስለዚ ጠቕሊላ ሸለል ክትብሎ የብላን። ብዘይ ብኡ ክብረታ ክትሕልዎ እንተኾይና፣ ምስ ኣማ ንኽምለሱ ዕድል ክትፈጥረሎም የብላን። ወላ ኣይትድለዮ፣ ንኣማ ክትገድፈላ ግን ፍቓደኛ ኣይኮነትን። ስለዚ መታን ምስ ናታን ክትሓድር፣ ምስ ሚስተር ዊቲከር ዘለዋ ቆጸራ ንኻልእ መዓልቲ ክትቅይሮ ወሰነት። ናታን፣ ኣብ ማእከል እዚ ዝተሰደልካ ህያባት ናይ ኣማ ይህሉ ዶ ይኸውን? ናታን፣ እዚ ሓሳብ ኣቐዲሙ ኣብ ርእሱ ክመላለሶ ዝጸንሐ እዩ። ብኣግርሞት ንነብሱ ሓተታ። ክሳብ ሕጂ ብዛዕባ ዕለተ ልደተይ ትግደስ ዶ ትኸውን? ኣብ ዝሓለፉ ዓመታት ምሉእ ልባ ኣውዲቓያ እቲ ዝበለጸ ህያብ ዝበለቶ ተሓርየሉ ነይራ። ንሱ ግን በንጻሩ መዓልቱን ምሸቱን ምስኣ እምበር ተሓጒስሉ ነታ ክትጽበዮ ዝወዓለት ኣማ ኣብ ደቀስኩ ደቀስኩ ትብለሉ ሰዓታት እዩ ዝመጽኣ። ኣብቲ ግዜ ከም ኣብ ከብዲ ኢዱ ዝዓሞኻ ናብ ተብሎ ዘይብላ እዩ ዝመስሎ ነይሩ። ባዕለይ ክፍትሾ እየ። ፍቓድ ከይሓተተት ካብ ኣማ ዝተሰደ ህያብ ረኺባ ንኽተዋርዳ ክትፍትሾ ጀመረት። ሓሳብ ልባ ኣይሰመረላን፣ ተስፋ ቆረጸትን። ሎምስ እዛ ሸርሙጣ ዝተረድኣ እያ ትመስል። ናታን፣ ምስ መሳርሕትና ሓቢርና ድራር ካብ ዘይንድራር ነዊሕ ጌርና ኣለና። ንምንታይ ንሳ ኣብ ዘላቶም ንሎሚ ምሸት ዘይንዕድሞም? ሓሳባ ምስ ተረድኦ ንቆርበት ግንባሩ ብናይ ኣግርሞት ክብስ ኣበሎ። ኣብ መወዳእታ ግን ንሓሳባ ተቐበሎ። ባዕልኺ ደውልላ። ክምስታ እናመጠወትሉ ሞባይሉ ካብ ጅቡኡ ቦግ ኣቢላ ናብ ኣማ ደወለት። ኣማ፣ ብምኽንያት ዕለተ ልደት ናታን ንመሳርሕትና ድራር ነእንግዶም ኣለና። ትሕወስና ዲኺ? ብናይ ልዕልና ዘለዎ ስምዒት ተዛረበታ። ልዕሊ ኩሉ ዘዕበያ ብናይ ናታን ሞባይል እያ ትድውል ዘላ። ኣው፣ ኣማ ስራሕ ሒዛ ኣላ። ኣብቲ ሓደ ጫፍ መስመር ድምፂ ሊዛ ተሰምዐ። ናይ TTQ ስእሊ ትስኣል ኣላ። ምሽ ዶ ስራሕ ሒዛ ኣላ? ወላስ ገጽና ምርኣይ ከቢድዋ? እንታይ ኣእተወካ ሓቂ ዘይትዛረቢ? ሚስሊ፣ ድሌትኪ እንታይ ምዃኑ ተረዲእኒ ኣሎ። ምስ ናትናን ለሓስሓስ እናበልኪ ብዓይና ክትርእየኪ እዩ ድላይኪ። ዕድል ኣይገበርክን። ንኸምኡታት ዝኸውን ግዜ የብላን። ንእግረ መገደይ ክምዕደኪ፣ ምስ ነብስኺ ኣይተወዳድርያ። ንስኺ ስራሕ ኣልቦ ኢኺ ኮይንኪ ዘለኺ። ንሳ ግን ብጻዕቂ ስራሕ ነዛ ትንፋስ እያ ግዜ ስኢና ዘላ። ጓልታ። ሊዛ መልሲ ኣምበር ከይሰምዐት ዓጸወታ። ልዕሊኡ ምስ ኣምበር ምዕላል ማለት እቲ ዝዓበየ ክሳራ እዩ። እታ ክትሰምዕ ዝጸንሐት ኣማ ነታ ደወል ወዲኣ ክምስ ዝበለታ ሊዛ ክምስ በለታ። እዛ ሎማዓንቲ ዝጽምብልዋ ዘለዉ ጽምብል ካብ ግሎባል መፋነዊቶም ክትከውን ትኽእል እያ። ኣብ ሓደ ሆቴል ኣብ ሰዓታት ናይ ምሸት ኣምበርን ናታንን ኣብ መንኩቦም ብኣእዳዎም ተደጋጊፎም መን እዩ ሰኺሩ ብዘይትርዳእሉ ኣካይዳ ደርገፍገፍ እናበሉ ይስጉሙ ነበሩ። ናታን እዩ ክሳብ ዓንቀሩ ሰትዩ ሰኺሩ። ኣብ ዓራት ምስ ኣደቀሰቶ ቁልፉ ክትፈትሐሉ ጀመረት። ሃንደበት መፍትሑ ከይወድአት ቴሌፎና ካብ ሚስተር ዊቲከር ናይ ደወል ድምፂ ኣስምዐት። ኣምበር ቴሌፎና ኣልዒላ እናጎየየት ኣብ ሽቓቕ ከይዳ ተቐበለታ። ማርክ፣ ሎሚ ከም ዘይንራኸብ ምሽ ተረዳዲእና? ምስ ክሬቲቭ ሰንቹሪ ውዕል ክትፈራረሚ ኣይትደልይን ዲኺ? ምኽንያታ ከይተገደሰ ኣፈራርሓ። ኣብ ቁጽሪ 29 ናይ 38 ደርቢ ኣለኹ። ክሬቲቭ ሰንቹሪ ዝሰምዐት ልቢ ኣምበር ህርመታ ወሰኸት። ነዛ ዕድል ንነዊሓ ተጸብየታ። ብዝኾነ ተኣምር ክትሓልፋ የብላን። ብዘይ ብኡ ናታን ሰኺሩ እዩ ዘሎ። ወላ ምሉእ ለይቲ በይኑ ተገደፈቶ እንተሓደረት ዝፈልጣ ኣይመስልን እዩ። ድሕሪ ንዝህልውዋ ረብሓን ጉድኣትን ምምዛና ኣብ ውሳነ በጽሐት። ቅድሚ ናብ ደርቢ 38 ትወስድ ኤሊቬትሮ ምስ ቀላ ንናታን ኣደቃቕስዋ ኣመዓራርያ ገደፈቶ። እንተኾነ ዘይከም ግምታ ናታን ፍርቂ ለይቲ ተበራበረ። ኣብ ጎኑ ምስ ሰኣና ዘለዎ ጸዓት ኣኻኺቡ ብድድ ኢሉ ደወለላ። ኣይተቐበለቶን። ፍርቂ ለይቲ ምድሪ ደኣ ናበይ ከይዳ ማለት እዩ? ንውሽጡ ሓተተ። ናብ ቦታ ሪሰፕሽን ከይዱ ሓተቶምን ናብ ናይቲ ሆቴል መቆጻጸሪ ክፍሊ ከይዱ ህላውነታ ንኽፈልጥ ካሜራ ናይቲ ሆቴል ክሪኦ ከኣለን። ስክፍትኡ ንኣምበር ዝኾነ ሓደጋ ኣጋጢሞ ከይከውን እዩ። ድሕሪ ንናይቲ ሆቴል ካሜራ ምርኣዩ ግን ናብ ደርቢ 38 ክፍሊ ቁጽሪ 29 ከም ዝኣተወት ኣረጋገጸ። እቲ ተቖጻጻሪ ናይቲ ካሜራ፣ ሚስተር ዴቪዝ፣ ገለ ካብ ዋርድያታትና ምሳኻ ዶ ናብቲ ክፍሊ ክንሰዶም? ኣየድልየንን እዩ። በይነይ ክኸይድ እየ። ናታን ውሽጡ ሕሩር ኮይኑ መለሰ። ወላ እኮ ብዓይኑ ኣብቲ ክፍሊ እንታይ ይፍጸም ኣሎ ኣይርኣዮ፣ ኣብ ልዕሊ ግምቱ ግን ክንዲ ዝነኣሰት ጥርጣረ ኣይነበሮን። ኣእዳዉ ብሕርቃን ዓመኾም። ሰራሕተኛታት ናይቲ ሆቴል ኣብ ውልቃዊ ህይወት ዓማዊሎም ዝኾነ መሰናኽል ፈጢሮም ኣይፈልጡን እዮም። ንተግባሮም ኮነ ውሳኔታቶም ምስ ኣኽበርዎ እዮም ከምዚ ዓይነት ፍጻሜታት ለሚዶሞ እዮም። ኣቃሊዖሞም ግን ኣይፈልጡን እዮም። ናይ ናታን ግን ፍልይ ዝበለ እዩ ኮይንዎም። መጻምድቱ ከተሽኩዖ ከላዩ ኢድ ከፈንጂ ሒዝዋ። ሕማቕ ተሰሚዕዎም ብድንጋጸ ጠመትዎ። ነቲ ኣጠማምትኦም ዝተረድኦ ናታን ንነብሱ ነዓቓ። ሚስተር ዴቪስ፣ ደሓን ዲኻ? ሓደ ካብ ሰራሕተኛታት ሓተተ። ወላ እኮ ገጹ ጋህሪ መሲሉ ኣብራኹ ረዝረዝ ይበሎ፣ ስምዒቱ ከይገለጸሎም ካብቲ ዝጸንሖ ክፍሊ ወጺኡ ናብ ኤሊቬተር ኣትዩ ቁጽሪ 38 ጠወቐ። ሕርቃኑ ንዙርያ ኣካላቱ ከይተረፈ ከም ግመ ሸፊንዎ ኣብ ክፍሊ 29 በጺሑ ማዕጾ ኳሕኩሐ። ክሳብ ኣምበር ንዝበዝሕ ኣካላታ ዘርኢ ክዳን ጌራ ትኸፍቶ ከም ሰራሕተኛ ናይቲ ሆቴል ኮይኑ እዩ ኳሕኲሕዋ። ምስ ረኣያ ከም ብሕርቃን ክትኮስ ደልዩ ዝጸንሐ ኣንበሳ ብመሪር ጽፍዒት ኣላሃማ። ዘይተጸበየቶ ጽፍዒት ዝተጸፍዐት ኣምበር ስምባደ ተወሲኽዎ ወደቐት። ነቲ ምስኣ ደቂሱ ዝጸንሐ ሰብኣይ ህልም ዝበለ ድቃስ ወሲድዎ፣ ርእሱ ኣብ ኢዱ ኣተርኢሱ ኣብ ዓራት ንጎኒ ደቂሱ ነበረ። ንናታን ንውሽጢ ክጥምት ምስ ረኣየቶ፣ "ናታን፣ ኣቲኻ ዝኾነ ከይትገብሮ!" ካብ ዝነበረቶ ተሲኣ ብዘለዎ ሓይሊ ንደገ ደፊኣ ብምውጻእ ማዕጾ ዓጸወቶ። "ደሓን፣ ከርእየኪ እየ!" ፈኪሩ ብመገዲ እቲ ቀይሕ ዝምንጻፉ ናይቲ ሆቴል ኮሪዶር ናብታ ኣብቲ ጫፍ ዝነበረት ኤሊቬተር በጽሐ። ኣምበር ኣብ ዝነበረቶ ዘለሓጥ ኢላ ሮፋዕ በለት። ኣካላ ኣንፈጥፈጠን ፍርሒ ተሰምዓን። ኩሉ ነገር ሃንደበት እዩ ኣብ ሰም ተፈጺሙ። ጸኒሑ ናይቲ መደቀሲ ክፍሊ ማዕጾ ተኸፍተን ሚስተር ዊቲከር ተቐልቀለን። ንኣምበር ካብ ዝነበረቶ ኣተስኣን ናብቲ ዓራት ዝነበሮ ክፍሊ ኣእተዋን። ኩሉ ነገር ምስ ኣዕለለቶ ብንዕቀታ ተንፈሰ። "ጥቕሚ ዘይብሉ ሰብኣይ እንታይ እዩ ክዓብሰልኪ?" ዘረብኡ ብሕቶ ጀመረ። "ንግሎባል ኣብ ዝሓጸረ ግዜ ክትገድፍዮም ኢኺ። ምስተን 10 ብሉጻት ሞዴላት ክትሽለሚ ኢኺ። ነዚ ኩሉ ዓወት ንኽትበጽሕዮ መስርሕ ፍቕራዊ ርክብኪ እንተዓነወ እሞ እንታይ ጸገም ኣለዎ? እታ ኣማ ኸኣ ዘይንግዚኡ እያ መሲልዋ ሓፍሓፍ ትብል ዘላ። ይንዋሕ ይሕጸር ምስ ግዜ ከም ቁጽሪ ጫማኺ ከም ድላይኪ ክትረግጽያ ኢኺ።" ነዞም መጸናንዕቲ ቃላት ዝሰምዐት ኣምበር ተረጋግአት። ማርክ ሓቂ እዩ ተዛሪቡ። ናታን፣ ኣነ ጨካን ብምዃነይ ዘይኮነስ፣ ንስኻ ጥቕሚ ኣልቦ ብምዃንካ ንነብስኻ ክሰሳ። ብውሽጣ መሊሶም ዘረጋግእዋ ቃላት ሓሰበት። ግን እኮ ገለ ኣገዳስቲ ምስጢራተይ ምስ መርትዖታቶም ኣለዎ። እቲ ዘሰክፋ ጉዳያ ንውሽማኣ ኣካፈለቶ። እንታይ እሞ፣ እንድሕር ደኣ ከጥቅዓኪ ፈቲኑ፣ ወላ ንዕኡ እየ ክሃስዮ። ስለዚ ሓሪፍ እንተኾይኑ ከጽቅጥ ጥራሕ እዩ ዘለዎ። ሚስተር ዊቲከር ተዛረበ። ንናታን ከም ተወሳኺ መርትዖ ከይኮኖ፣ ነቲ ናይቲ ለይቲ ፍጻሜ ካብ ካሜራ እቲ ሆቴል ንኽድምሰስ ጉቦ ከፈለ። ናታን ካብቲ ሆቴል ምስ ወጸ፣ ሃንደበት ሚዛን ነብሱ ወሲኹ ጎተት ዝብል ዘሎ ኮይኑ ተሰምዖ። ክሕደት ኣብ ነብስኻ ከጋጥመካ ከሎ ከምኡ እዩ። ሽሕ ዝኾኑ ስምዒታት ንሰራውር ደሙ ጠሾቕሾቕ ኣበልዎ። ሕርቃን፣ ሕንከትን ቃንዛን ወዘተ። ንኣምበር ወላ ሓንቲ ከይበቐቐ ኩሉ ዝኽእሎ እዩ ገይሩላ። ወላ ንኣማ ምእንታኣ ክብል ክሒድዋ። ዓስቢ ናይዚ ኩሉ ግን ኣብ ዓራት ገሊኦም ረኺብዋ። ንልቡ ከም መዘናግዒ ትጥቀመላ ዝነበረት ኮይኑ ተሰምዖ። እምበኣር ኣማ ምስ ኣምበር የሽክዓ ከም ዘሎ ምስ ፈለጠት ከምዚ እዩ ተሰሚዕዋ። ንኣምበር ኣብ ኢዱ ዓሚኹ ሓምሽሻ መጾ። ቆርቦታ ጠባቢሑ ኣዕጽምታ ክደራቕሞ ኣይጸልአን። ወላ ከምኡ እንተገበራ ዝዓግብ ኮይኑ ኣይተሰምዖን። ብዙሕ እዩ ገይሩላ። ንነብሱ ከይተረፈ ኣበጂላ። ንኣማ ጨኪንላ። ንሚያ ግዳይ ገይርዋ። ንኽትዕወት ኩሉ ዝኽእሎ ዘበለ ሓጊዝዋ። ኣብ መወዳእታ ምስ መን ኢኻ እባ ኢላቶ። እዚ ክብሎ ዘይከኣለ ቃንዛ ኣብ ሙሉእ ኣካላቱ ማዕረ ሰራውር ደሙ ስሩ ሰደደ። ስምዒታቱ፣ ሕርቃን ይኹኑ ካልኦት ኣሉታውያን ስምዒታቱ ቃንዛ ኮይኖም ቀለቦም። ኩሎም ኣፍ ኣውፂኦም ዝቆራጥምዎ ዘለዉ ኮይኖም ተሰምዖም። ናይ 3 ዓመት ፍቕሪ እዩ ብዘይ ወላ ሓንቲ ዕሽ ሓንፈፍኩ ኢልዎ። ንሱ እውን ንኣማ ሓደ ግዜ ዘይፍዳ ኣፈድይዋ እዩ። ንኣማ ምስ ዘከራ ኩሎም እቶም ንውርደታት ዘቃልዓን ዘሳቀያን በብሓደ ዘከሮም። እንድሕር ደኣ እዚ መስካ ናይቲ ኩሉ ዝገበራ ኮይኑ ኣብቲ ዝተሓተ ናይ ተስፋ ምቑራጽ ደረጃ እዩ ወዲቑ ዘሎ። ምናልባት ካብ ከምዚ ዓይነት ቃንዛ ሞት መሓሾ። ኣብቲ ጎደና ንስዕረቱ ተኣሚኑ ዘልሓጥ ኢሉ ብብርኩ ተንበርከኸ። ካብ ድሕሪ ሕጂ ከምዚ ዓይነት ቃንዛ ንኸይቁንዞ ንነብሱ ቃል ኣተወላ። ኣብ መወዳእታ ንኣማ ክድውለላ ወሰነ። ምስ ተቐበለቶ ተረጋጊኡ ተዛረባ። ኣማ፣ ዘይትምለስኒ ደኣ? ኣብታ ሓደ ጫፍ ኣማ ንኤሪክን ናታን ዘድልዮም ክዳውንትን ካልእ እንተዳሉ ነበረት። ንሕቶ ናታን ምስ ሰምዐት ንግዚኡ ፈዘዘት። እንታይ ማለትካ ኢኻ? ናብ ፍቕርና ንመለስ፣ ኩሉ ነገር ክገብረልኪ እየ። እቲ ክትገብሮ ዝጸንሐት ጠቕሊላ ኣቋረጸቶ። ኣብ ኣዒንታ ናይ ንዕቐት ስምዒት ተነበቡ። ዝደልዮ ነገር እንተሎ ባዕለይ ክረኽቦ እየ ዝደሊ። ካባኻ ዝደልዮ ነገር የብለይን። እዚ እንተኾይኑ መደወሊኻ ቻው። ንግሎባል እባ ኣይትግደፍያ። ኣማ ብዘይ ዝኾነ መልሲ ቴሌፎና ዓጸወታን ነቲ ዘቋረጸቶ ምጥርናፍ ክዳውንቲ ቀጸለቶን። ኣብ መንጎ ኣምበርን ናታንን እንታይ ኣጋጢሙሎ ንኽትግምቶ ኣይተጸገመትን። ድሕሪ ምፍልላዮም ነዛ መዓልቲ ክትጽበያ እያ ጸኒሓ። እቲ ውጽኢት ግን ከም ትጽቢት ኣይኮነን። ናታን ንኽትምለሶ ዝሓታ ዘሎ ብተግባሩ ተጣዒሱ ንኽድብስ ኣይኮነን። እንታይ ደኣ ልክዕ ከምቲ ምስ ተጠለመት ዝተሰምዓ ስምዒት ስለ ዝተሰምዖ እዩ ንጣዕስኡ ኸጸናንዕ። ኤሪክ ድሕሪ ቁሩብ ምልልስ ኣማን ናታንን ኩሉ ወረቓቕቱ ኣጻፊፉ ናብ መደቀሲ ክፍሎም መጸ። ንኣማ ኣብ ሓደ ጎኒ እቲ ዓራቶም ፈዚዛ ኮፍ ኢላ ምስ ረኣያ ናብ ጎና ኸይዱ ሓቖፋ። ይቕሬታ፣ ብሰንኪ ስራሕ ነዊሕ ስለ ዘጸበኹኺ። ንሕቑፉ ብሕቑፋ መሊሳ ናብ ኣካሉ ተጣቢቓ ንነብሳ ተኻፋሊት ሙቐት ኣካሉ ገበረታ። መታን ምሳይ ንኽትከይድ ስራሕኻ ክተጻፍፍ ከም ዝጸናሕካ ይርዳእኒ እዩ። እንታይ ሓድሽ ነገር ዘጋጠመ ኣሎ ድዩ? ነቲ ንእሽቶ ናይ ምቅያር ድምጻ ኣላለዮ። እቲ ብዘይ ልሳን ናይ ምርድዳእ መንፈሶም ምስ ምንዋሕ ሓበራዊ ጉዕዞኦም ጠቕሊሉ እዩ ዓብዩ። ኣይኮነን ድምጻ ንንእሽቶ ምቅያር ስምዒታ ብቐሊሉ እዩ ካብ ገጻ ክንብቦም ዝኽእል። ከም ዝመስለኒ ኣምበርን ናታንን ተፈላለዮም ኣለዉ። ድሕሪ ምፍልላዮም ሓደ ዘይነጸረለይ ነገር ኣሎ። እዚ ኩሉ ሕነ ንምፍዳይ ኢለ ድየ ዝገብሮ ነይረ ወላስ ገለ ዝረብሓሉ ስለ ዝነበረኒ? በቲ ኮይኑ በቲ ግን ሕነይ ናይ ምፍዳይ ድሌተይ ኣብ ምልክት ሕቶ ዝኣቱ ኣይኮነን። እቲ ልዕሊ ዝኾነ ነገር ንዓይ ዘገድሰኒ ግን ምሳኻ ኣብ ጎንኻ ምህላወይ እዩ። ኤሪክ ዝኾነ መልሲ ከይመለሰላ ሓፍ ኣቢሉ ኣብ ዓራት ኣመዓራርዩ ኣደቀሳ። ንርእሳ እናዳህሰሰ፣ ብጣዕሚ ጽቡቕ። ሕጂ ግን ኣዒንትኻ ዓምት እዮም። ጽባሕ ናይ ስግር ባሕሪ መገሻ ኣለና። ሸቐልቀል ዘብል ምኽንያት ኣይሃልኺ። ኩሉ ግዜ ናብ ኩሉ ኸሰንየኪ እየ። ኣይጸንሐትን። ንቕልጽሙ ተተርኢሳ ከላ ድቃስ ወሰዳ። ካብ ደገ ምስ ተመለሰት ሓንሳብን ንሓዋሩን ንኣምበር ካብ ገዚ ኢንዳስትሪ ከተሰናብታ ምዃና ትፈልጥ እያ። ንግሆ ምድሪ ቅድሚ ኣማ ነፋሪት ምስቃላ ክሬቲቭ ሰንቸሪ ሓደ ዜና ዘርግሑ። ናብ ግሎባል ቅልቅል ውጥን መበሊኦም ምኽንያት ንኣማ ዘይኮነ ንኻልእ ሞዴል ዓሊሞም ምዃኖም ገለጹ። እንተኾነ እቶም ዝበዝሑ ነዚ ዘንበቡ ኣማ ስለ ዝኣበየቶም ንካምፓኒኦም ካብ ሕፍረት ንኽከላኸሉ ዝገበርዎ ምዃኖም እዩ ዝኣምኑ። እታ ካልእ ሞዴል ኢሎም ዝጠቕስዋ ኪንዮ ኣምበር መን እሞ ከይትኸውን እያ? ኣምበር ብኸመይ ነቲ ደረጃ በቂዓቶ? ተገረሙ። ናይ ኣማ ውዕል ሰሪቓቶላ ማለት ድዩ? ንኣምበር ኣብ ቦታ ርእይቶ ኣዋረድዋ። እዛ ኸልቢ ኣብዘይ ደረጃ እያ ዘላ። ንስንፍና ኣምበር ኣብ ግምት ኣእትዮም ምውዳስ ዝግባእ ኮይኑ ኣይተሰምዖምን። ክሬቲቭ ሰንቸሪ ከምዚ ዝብልዎ ዘለዉ ምስኣ ንኽሰርሑ ካብ ወሰኑ እንታይ ኣጋጢሙ ነጋሪ ኣየድልየናን እዩ። ርዱእ እዩ። ንሕና ዘይንፈልጦ ብድሕሪ መጋረጃ ዝተወዓዓለቶ ውዕላት ከም ዘለዋ። ብዘይብኡ ምስ ሓደ ዘይኮነ ምስ ብዙሓት ሓለፍቲ ክሬቲቭ ሰንቸሪ እውን ደቂሳ ክትከውን ትኽእል እያ። እዚ ርእይቶታት ንኣምበር ካብቲ ናይቲ መዓልቲ ዝዓበዮ ኣርእስቲ ናይ ምዃን ኣይዓንቀጻን። ብዙሓት ኣንበብቲ ደኣ ሰሓበት። ኣማ፣ እዚ ጉዳይ ደኣ ከመይ ከመይ ክንምርምሮ ዶ? ደስ ብዘይብል ስምዒት ነቲ ዜና እናንበበት ሊዛ ሓተተታ። ኣምበር ኣብ ውልቃዊ ህይወታ ዝገበረት እንተገበረት ኣብ ዝብጻሕ እንተበጽሐት ጉዳይ ኣይኮነን። እንተኾነ ብስም ኣማ ዓብዪ ረብሓ ትጓናጸፍ ብምንባራ ንሊዛ ኣየሐጎሳን። ምናልባት ከም ጥርጣረኺ ሕቡእ ምኽንያታት ከም ዘሎ ርዱእ እዩ። ኣማ መለሰት። ኣምበርን ናታንን ተፈላለዮም ይመስለኒ። እንተ ተፈላለዮም ንኣምበር ቀሪብኪ ተኸታተልያ። ምናልባት ጥንሳ ከተነጽሎ ትኽእል እያ። ብውሕዱ ክሳብታ ናይ ሽልማት መዓልቲ ንኸይተነጽሎ ክንከታተል ኣለና። ሊዛ ምስ ኣጉርመታ፣ ተረዲኤኪ ኣለኹ፣ ዝከኣለኒ ክገብር እየ። ምስ ናታን እንታይ ዓይነት ርክብ ኣለዎ ኣገዳሲ ኣይኮነን። ኣማ ቀጸለት። እቲ ዘገድስ ናይቲ ኩሉ ዝእውዳ ዕዳ ከየኽፈልኩ ከም ዘይምሕራ እዩ። ኣብ ተመሳሳሊ ግዜ ናታን እውን ነቲ ውዑይ ዜና ኣብ ቤት ጽሕፈቱ ኮይኑ ኣንበቦ። ገጹ ናብ ዝነቐጸ ቆርበት ተቐየረ። ኣምበር ምስ ጸለውቲ ሰባት ዝደቀሰት እያ ትመስል። ካብ ኮነ ምስ ብሉጻት 10 ክትምረጽ ብምኽኣላ ዘገርም ኣይኮነን። ብዓቢኡ ኣባል ክሬቲቭ ሰንቸሪ ክትከውን ከማን ክኢላ ኣላ። በቃ ከም ሓደ ጥቕሚ ዘይብለይ ብዘይ ዝኾነ ክትገድፈኒ ማለት ድዩ? ሓሰበ። እምበኣር ማዕረ ክንድኡ ሳክት እየ፣ ከርእየኪ እየ። ሕማቕ ውሳኔ ንኽውስን ንሓሳባት ላዕልን ታሕትን እናበሎም ኣምበር ንማዕጾ ቤት ጽሕፈቱ ፈግ ኣቢላ ከፊታ ኣተወት። ትርኢታ ድቃስ ስኢና ከም ዝሓደረት ኣዒንታ ቆይሖም ነበሩ። እንታይ ክትገብሪ መጺኺ? ውሽጣውያን ስምዒታቱ ክዓግቶም ዝጸዓር ዘሎ ንኽመስል ድምፁ ኣሕፍስ ኣቢሉ ተዛረበ። ይቕሬታ ንኽትገብረለይ ክልምነካ እየ መጺአ። ድምፃ በዲላ ሕድገት ናይ ትሓትት ዘላ እዩ ዝመስል። ሃንደበት ካብ ኣዒንታ ንብዓት ጀረብረብ በሉ። ዝድንገጸ ፍጥረት መሰለት። ኣማራጺ ዝበሃል ኣይነበረንን። እቲ ሰብኣይ ሓሳብ ዓይኑ ምስ ኣውደቐለይ ከሸግረኒ ጀሚሩ። ሕሉፍ ሓሊፎ ምስ ኣበኽዎ ብኣኻን ብግሎባልን ገይሩ ኣፈራሪሕኒ። ወላ ሓንቲ ክገብር ኣይከኣልኩን። 5 ደቂቕ እባ ብዓቕሊ ጽን ኢልካ ስምዓኒ፣ ኩሉ ክገልጸልካ እየ። ንሓደ ዘይእመን ጸላኢኡ ከም ዝጥምት ዘሎ ቀው ኢሉ ጠመታ። ዝበልክ እንተበልኪ ዝኣምነኪ ይመስለኪ ኣሎ? ምስ ክሬቲቭ ሰንቸሪ ምሽ ዓብዪ ውዕል ጌርኪ ኣለኺ። ክሳብ ሕጂ ጥራሕ ኣብ ልዕሊ እዛ ንእሽቶ ካምፓኒና ፍቕሪ ኣለኒ ከይትብልኒ። ኣምበር ብጣዕሚ ኢኺ ኣጽሊእኽኒ ዘለኺ። ብተዋስኦኣ ኣብ መጻወድያ ከም ዘይኣቱ ምስ ተረድኣ ንንብዓታ ደሪዛ ናይ ደስ ኣይበሎ ሰሓቕ ሰሓቐት። ኣብዚ ጉዳይ ብዘይካ ንነብስኻ ንዝኾነ ከይትነቅፍ። ንኽትከላኸለለይ ዓቕሚ ሃሊካ ንኣማ እንተትጉሕፋ ኣብ ከምዚ ዘውድቕ ኣይነበረንን። ን3 ዓመት ሙሉእ ኣፍቃሪኺ እየ ነይረ። እንታይ እሞ ጌርካለይ? ቃላቱ ከይወድአ መለሰትሉ። ኩሉ ግዜ ብሰንክኻ ምስ ተሰዓርኩ ክትርስዖ ዘይብልካ ኸኣ ፍረ ብርክኸ ኣብ ከብዲ ጸይረዮ ዘለኹ። እንታይ ማለትኪ እሞ? ንኸተብርሃሉ ሓተታ። ትጽቢት ኣምበር ናታን ብርክቦም ተስፋ ቆሪጹ ነጽልዮ ኢሉ ንኸገድዳ እዩ ነይሩ። ድሕሪ እዚ ውሑድ ዘይኮነ ዓመታት ብሓባር ምጉዓዞም ብዘይ ዝኾነ ሓርጎጽጎጽ ከም ዘይፈላለዩ ትፈልጥ እያ። ብዛዕባኣ ዝፈልጦም ብዙሓት ምስጢራት ኣለውዎ። ከም መፍደይ ሕነ ክጥቀመሎም ይኽእል እዩ። እንተውዒልዎ ዕድላ ሃደሽደሽ እዩ ክብል። ኣብ ኣዒንታ ገለ ነገር ከም ዝረኣየ ኣተኲሩ ጠመቶም። ግድንካ እምበር ፍረ ብርከይ ከተሕቑፍኒ ኢኺ። ድሌታታ ተረዲኡ ዘረባ ጀመረ። ነዚ ጥንሲ ክብል ብዙሕ ዋጋ እየ ከፊለ። እዚ እናረኣኹ ብቐሊሉ ንውላደይ ዝጉሕፍ ይመስለኪ? ሓንቲ ከጠንቅቐኪ ዝደሊ፣ ምናልባት ከም ገለ ክትብሊ ንውላደይ እንተነጺልክዮ ኣሰሩ ከስዕበኪ እየ። ቃላቱ ካብ መዓሙቕን ንጹራትን ኮይኖም የፈራርሓ ከም ዘሎ ዘጠራጥር ኣይነበሮን። ንዕኡን ግሎባልን ክትገድፎም ካብ ወሰነት ሳዕቤኑ ቀሊል ኣይክኸውንን እዩ። ኣፍጢጣ ጠመተቶ። ጠባይ ናታን ኣብ ግምት ኣእቲኻ ካብ ኣምበር ፍረ ብርኩ ክጽበ ኢልካ ዘይሕሰብ እዩ። ንኽትወልዶ ከጠንቅቓ ትጽቢት ኣይነበራን። ነዚ ቆልዓ ክወልዶ እንተወሲነ ብኸመይ እየ እሞ ምስ ክሬቲቭ ሰንቸሪ ውዕል ክኣቱ? ምስ ሓድሽ ካምፓኒ ከም ዝተሰማምዐት ዝሕብር ዜና ከም ባርዕ ጫካ ናብ ኩሉ ኩርናዓት ተላቢዑ እዩ። እንተ ደኣ ከም ጠለብ ናታን ጌራ ንሚስተር ዊቲከር እንታይ ኢለያ እሞ ከተረድኦ? ናታን ነታ ኣብ ቅድሚኡ ትብሎ ጠፊእዋ ተጠሊዓ ዝነበረት ኣምበር ብጎቦ ዓይኑ ጠመታ። ኣብ ልዕሊኡ ዘይግብኦ ጥልመት ካብ ፈጸመት ሰላም ክትረክብ ኢላ ክትሓስቦ የብላን። ካብዚ ብተግባራ ተሸሚማቶ ዘላ መዋጥር ንኽትወጽእ እንታይ ዓይነት ሕሱራት ነገራት ክትገብር እያ ንኽከታተላ ወሰነ። ነታ ምስ ኩነታቶም ምትእስሳር ዘለዋ ኣማ ደጊሙ ዘከራ። ኣብታ ከም ዝተጠለመት ዝፈለጠትላ እዋን ማዕረ ክንደይ ስነ ኣእምራዊ ሃስያ ወሪድዋ ከም ዝነበረ ዝተረዳእላ ኮይኑ ተሰምዖ። ሓቀያ፣ ክሕደት ሰባት ናብ ሓደ ሕልና ኣልቦ ጨካን እዩ ዝቕይረካ። ከሓዲኻ ጠቕሊሉ ክሕምሸሽ ኣለዎ። ድሕሪ ንቁሩብ ምሕሳብ ሞባይሉ ኣውፂኡ ኣብ ቅድሚ ኣምበር ናብ ሊዛ ደወለ። መደባት ኣማ ስደድለይ። ንሊዛ ኣዘዛ። ሎሚ ናይ ምሸት ንፈረንሳ ትኬት ክቆርጽ ደልየ ኣለኹ። ሊዛ ኣክንዲ ዝተባህለቶ ትገብር ኣብ ናይ በይና ሓሳብ ጠሓለት። ናታን ንፈረንሳ ክመጽእ ደልዩ? ሽግረን ፈቲሑ ናብ ንቡር ክመልስ ደልዩ ማለት ድዩ? መልሲ ዝደንጉዮ ናታን ሓረቐን ብቁጥዐ ደጊሙ ተዛረባን። ሊዛ፣ ኣነ ኣካይዲ ስራሕ ናይ ግሎባል እየ። ኣማ ናተይ ሞዴል እያ። ኩነታት ኣማ ንኽፈልጥ ግቡእ እዩ። ኣማ ኣብ ጥቓ ሊዛ ብምንባራ ወላ እቲ ድምፂ ትሑት እምበር ብንጹር ትሰምዕ ነበረት። ስደድሉ። ተዛረበት። ግን እኮ ሊዛ ተቃውሞ ከተስምዓ ምጅማራ ኣማ ርእሳ ነቕኒቓ ብሰንኪ እዚ ምስ ናታን ምስሓብ ከም ዘየድልያ ሓበረታ። ሊዛ ንኣማ ናይ ኣወንታ ርእሳ ነቕኒቓ ደስ ከይበላ ንናታን መለሰትሉ። ክሰደልከ። መልሱ ከይተጸበየት ሞባይል ኣጥፊኣ ብኣግርሞት ንኣማ ጠመተታ። ኣብ ትርፊ ግዜ ክንኤሪክ ንኽተሰንዮ ኢኺ መዲብኪ ዘለኺ። ንምንታይ ናታን ናብ ፈረንሳ ንኽመጽእ ተሰማሚዕኺ? ስለምንታይ ኣይተረዳእክን ማለት ድዩ? ናይ ኤሪክ ክዳን ኣብ በቦትኡ እናኣቐመጠ ተዛረበት። ኣምበር ምስኡ ከም ዘላ ርዱእ እዩ። ኣብ ቅድሚኣ ደው ኢሉ ከቕንኣ ስለ ዝደለየ እዩ። ስኽፍ ኣይበልኪ። ምስዚ ኩሉ ምስ ናይ ክሬቲቭ ሰንቸሪ ኣጋጢሙ ዘሎ ሰሓቦ ጉተቶ ትርፊ ግዜ ረኺቡ ክመጽእ ኣይክእልን እዩ። ብዘይ ብኡ ኣብታ ቲቲኪው ዝሓዙልና ሆቴል ኣይኮናን ክንጸንሕ። ድሕሪ ናይ ኣማ መብርሂ ምስማዓ ሊዛ ተረጋጊኣ ከም ቃላ ንናታን መደብ ኣማ ሰደደትሉ። ጽባሕ ናይ ንግሆ መጺአ ክወስደኪ፣ ንሕጂ ምስ ኤሪክ ምውቕ ዝበለ ግዜ ንኽተሕልፊ ክገድፈኪ። ዓይና ጸቒጣትላ ናብቲ ቲቲኪው ዘዳለውላ ሆቴል ከደት። ኤሪክ ድሕሪ ሊዛ ምውጽኣ ኣይጸንሐን፣ ሙሉእ ነብሱ ተሓጺቡ ንእሽቶ ሽጎማነ ተሸፊኑ ካብ ሻወር ወጸ። ኣማ ነቲ መሊኡ ዘይነቐጸ ጸጉሩ ከተንቅጸሉ ተስአት። ምስ ኣንቀጸትሉ ዓይኑ ዓይኑ እናጠመተት ንኽልቲኤን ኣእዳዉ ሒዛ ሓተተቶ። ክትድቅስ ዲኻ ትደሊ ወላስ ምሳይ ናብቲ ገምገም ባሕሪ ኸይድካ ነታ ትዓርብ ዘላ ጸሓይ ክትሪኣ ኢኻ ትደሊ? 100 ካብ 100 እምበር ከኣ ምሳኺ ኮይነ ነታ ትዓርብ ዘላ ጸሓይ ከማዕድዋ ይሕሸኒ። ካብታ ከም ኣካየዲ ስራሕ ናይ ኮላይዶስኮፕ ኮይኑ ዝጀመረላ ሰዓት ከም ሎሚ ቀይዲ በተኽ ኮይኑ ተዛንዩ ኣይፈልጥን እዩ። እቲ ምስጋና ንኣማ እዩ። ዝኾነ ናይ ስራሕ ወረቓቕቲ ንኸይማልእ ኣኸልኪላቶ። ፍሽኽ እናበለት ሓድሽ ፎኪስ ክዳን ንኽቕይሮ ኣምጺኣ ሃበቶ። ምስ ቀየረ ንኣጻብዕታ ምስ ኣጻብዕቱ ኣጋጣጢማ ናብ ገምገም ባሕሪ ተተሓሒዞም ወጹ። ነዘን ዝጸንሑለን ውሑዳት መዓልታት ንኣብ ገምገም ባሕሪ ዝርከብ ቪላ እዮም ተኻርዮም። ከባቢኡ ጸጥታ ዝሰፈኖ ሰላማዊ ገምገም ባሕሪ እዩ። ኣማ ዘይከም ናይ ኩሉ ግዜኣ ኣብ ብርካ ዝበጽሕ ፎኪስ ብጫ ብንፋስ ክቕላዕ ዝኽእል ብጃማን ባርኔጣ መሳሊ ፎኪስ ቆቢዕን ጌራ ኣብ ክሳዳ ካሜራ ኣንጠልጢላ ነበረት። ኣብቲ ገምገም ባሕሪ ብእግሮም ኮለል እናበሉ ኤሪክ ንኢዱ ብድሕሪ ክሳድ ኣማ ኣሕሊፉ ሓቒፍዋ ነበረ። ጉዕዞኦም በቲ ህዱእ ንፋስን በቲ በታ ትዓርብ ዝነበረት ጩራን ኣንጸባራቒ ሕብሪ ዝተሰለመ ማይ ባሕርን ተሰነየ። ጸጸኒሑ ማዕበል ዝፈነዎ ማይ ንእግሮም እናገጨቦ ክሳብ ዝኣኽሎም ኮለል ምስ በሉ ጎኒ ንጎኒ ኣብቲ ሑጻ ኮፍ ኢሎም ብኣዒንቶም ነቲ ተፈጥራዊ ትርኢት ኣስተማቕርዎ። መጻምድቲ ጸኒሖም ብውሽጦምን ልሳኖምን ሓድሕዶም ይደናነቑ ነበሩ። ነቲ ነታ ናብ ሕብሪ ቅናት ኣደይ ማርያም ገጻ ዝጸረየት ትዓርብ ዝነበረት ጸሓይ እናጠመተ ካሜራኣ ኣነጻጺራ ብጎኑ ሰኣለቶ። ናብኣ ገጽ ቀልባዕ ኢሉ ድሕሪ ምጥማቱ ክምስ በላ። ኢዱ ሰዲዱ ናብኡ ሰሓባን ነታ ካሜራ ኣሕዲጉ ብሓደ ሰልፊ ከም ዝሰኣሉ ገበረ። ነዚ ፎቶ ሴቭ ክገብሮ ኣይክእልን ሓቀይ? ይኽእል ድየ? ምናልባት ገሊአን ሜድያታት ከም ገለ ክብላ እንተረኺበንኦ። ገና ከይደምሰሰቶ ጣዕሳ እናተሰምዓ ነቲ ስእሊ እናረኣየት ክትብሎ ዝደለየት ርዱእ ብምንባሩ ኣይመላኣቶን። ትኽእልን ፈረቓን እምበር። ንመዓጓጉርታ ኣብ መንጎ ኣእዳዋ ኣእትዩ ጥዑም ስዕመት ኣጥቢቑ ሰዓማ። ቀስ ኢሉ ሕሹኽ በላ። እዚ ሓደ ካብ ቀንዲ ዝኽርታትና እዩ። ጥንቅቕ በል፣ ገሊኦም ከይርእዩና። ኣብዚ ሰዓታት እሞ ኸ ኣብዚ ቤን ዝመጸ ሰብ። ደስ ኢልዎ ጠመታን ዓቕሊ ስኢኑ ደጊሙ ክስዕማ ጀመረን። መልሓሶም ሓቢረን እናተጻወታ ልብታቶም ምዉቕ ፍስሃ ዝርው በለን። ነታ ትሃትፍ ዝነበረት ጸሓይ ምስ ዝፈትውዎ ሰብ ኮይኖም እናማዕደውዋ፣ ምስ ዝፈትውዎ ኢድ ንኢድ ተጨባቢጦም ኣብቲ ገምገም ባሕሪ ካብን ናብን ምስ በሉ፣ ኩሉ ዓለም ከም ግኡዝ ነገር ደሪቑ ከሎ በይኖም ዘንሳፍፉ ዘለዉ ኮይኑ ተሰምዖም። ፍስህኦም ንኸይጎድል እታ ጸሓይ ከይዓረበት ኣብ ዘላቶ ክትነብር ኣይምጸልእዎን። ብዘይ ብኡ መጻምድቲ ዕድል ኣይገበሩን። እቲ ናይ መኽፈቲ ፋሽን ሾው ንጽባሒቱ ንግሆ እዩ ክካየድ። ኣማ ኣብቲ ፋሽን ሾው ዓቢ ተራ እያ ሒዛ ዘላ። ስለዚ ነቲ ጽቡቕ ዝዛነ ዝነበረ መንፈሶምን ኣካሎምን ይኣኽለካ በልዎ። ኣማ ናብቲ ምርኢት እኹል ዕረፍቲ ሰኒቓ ኸደት። ኣብ ቦታ ምርኢት ምስ በጽሐት ትፈልጦ ሰብ ኣይጸንሓን። ኩሉ ሓድሽ ገጽ እዩ ኮይንዋ። በዛ ኣጋጣሚ ብዝኽሪ ንድሕሪት ናብ ጓል 18 ዓመት ኮላ ተመለሰት። እቲ እኳ ንፈረንሳ ገይሻ ኣበርቲዓ ትሰርሓሉ ዝነበረት እዋን። ወላ እኮ ቁሩብ ጸቕጢ ይሰማዓያ፣ ግን ከኣ ልክዕ ከምቲ ተመክሮ ዘይብላ ኮተቴ ከላ ኣይኮነን። ንነብሳ ከተህድኣ ኣይተጸገመትን። እታ ንኣማ ሜክኣፕ ትገብረላ ዝነበረት ነቲ ዘይተዳህለ መንፈስ ኣማ ምስ ረኣየቶ ተገረመትን ተዛረበታን። እዚ ምርኢት ብሓደሽቲ ሞዴላት እዩ ዝካየድ ዘሎ። እንተኾነ ብዘይካኺ ዘይተዳህለት ሞዴል የላን። ኣማ ክምስ ኢላ ናብታ ኣብ ጥቓኣ ዝነበረት ሞዴል ጠመተት። ኦው፣ ኣዘኪርክኒ። መጀመርያ እዛ ቦታኺ ንኻልእ እያ ተሓሲባ ነይራ። ተጨኒቓ ምስ ረኣይዋ ግን ብኣኺ ተኪኦማ። ኣብቲ በይና ተፈልያ ኮፍ ኢላ እንሀለትኪ። በገጻ ናብ ሓንቲ ተስፋ ዝቖረጸት ትመስል ኣብ መጀመርያ ዒስራታት ዕድመ ትርከብ መንእሰይ ኣመልከተትላ። ኣማ ናብታ ዝተባህለታ ሞዴል ቁሊሕ ድሕሪ ምባላ ትፈልጣ ኮይኑ ኣይተሰምዓን። ሜክኣፕ ምስ ወደአት ክዳና ቀይራ ምርኢት ንኽጅመረላ በይና ኣብ ሓንቲ ኩርሲ ኮፍ በለት። ኣብ ዝነበረቶ ኮይና ጸጸኒሓ መስትያት ትርኢ ነበረት። እዛ ምርኢት ንናይ ኤች ወርልድ ፈተና ዓቢ ሓገዝ ክትሕግዛ ትኽእል እያ። ስለዚ ማዕረ ክንድኡ ተገድሳ ክሳብ ዝኾነት ብሉጽ ስራሕ ክትሰርሕ ኣለዋ። ኤች ወርልድ ማለት ሓደ ደረጃ ኪንዮ ስታር ኤጅን ክሬቲቭ ሰንቸሪን ምንጣር ማለት እዩ። ንትብዓታ መሊሱ ትብዓት ዝወሰኸሉ ህላውነት ኤሪክ ኣብቲ ምርኢት እዩ። ኣማ ነተን ኣብ ጥቓኣ ብጽልኢ ክጥሕርኣ ደልየን ዝነበራ ኣዒንታ ኣይስተውዓለትለንን። ነዚ ናይ መኽፈቲ ፋሽን ሾው ንኻልእ ኣሕሊፋ ክትህቦ ድላይ ዝበሃል ኣይነበራን። እንተኾነ ኣማ በዚ መጺኣ ከይተባህለት ካብ ኢዳ መንጢላታ። ኣብዚ ግዜ ኣማ ኣብ ኒውዮርክ ህብብቲ ሰብ ኮይና ብምህላዋ ንኸተላልያ ኣይተጸገመትን። ተቖጢዓ ምስ ነብሳ ኣዕለለት። መን ኮይና እዚኣ ነቲ ንዓይ ዝተባህለ ምርኢት ሰሪቓቶ? እሞ ኸኣ ሓንቲ ኣረጊት ኤክስፓየር ሞዴል ናይ ሓንቲ ንእሽቶ ካምፓኒ እያ። ማናጀር ናይዛ መንእሰይ ጸሊም ዳቢስታ ጌራ ኣእዳዋ ኣብ ኣፍ ልባ ኣማሳቒላ ኣብ ድሕሪ ሞዴላ ደው ኢላ ንኣማ ተጸዊጋ ትጥምታ ነበረት። ከምዚኣ ዝበለት ኣብዚ ኢንዳስትሪ ከም ኣረጊት ትሕሰብ ሞዴል ብዘይ ዝኾነ ሓገዝ ኣይኮነን ኣብዚ ዘላቶ ደረጃ ክትበጽሕ ንኣምበር ብቐሊሉ ክትስዕራ እውን ጋዶ እዩ። እቲ ዝገደደ ዋላ ደኣ ካብ ዝኾነ ሰብ ሓገዝ ትርከብ እምበር ንናይ ኤች ወርልድ ሞዴል ዝተሓሰበ ቦታ ክትሰርቃ ኸኣ እሞ ዓቐኑ ዝሓለፈ ድፍረት እዩ። እንድሕር ደኣ ሕጂ ቦታኣ ኣበይ ምዃኑ ከተርእያ ዘይክኢላ ጽባሕ ኣብ ልዕሊአን ቸይቸይ ክትብል እያ። ምናልባት እዛ ማናጀር ነዚ ከም ድፍረት ሓሲባቶ ብድፍረት ኣማ ትግረም እንተላ ኣባል ኤች ወርልድ ንኽትከውን ኣብ መገዲ ከም ዘላ እንተፈሊጣ ከም ትስንብድ ርዱእ እዩ። ተጸዊጋ ሞባይላ ኣውጺኣ ናብቶም ኣብዚ ኢንዳስትሪ ሓበሬታ ዝሸጡላ ሰባት ደወለትን ኣማ ብኸመይ ኣብዚ ምርኢት ትሳተፍ ከም ዘላ ጽጹይ ሓበሬታ ረኸበትን። ጆርጅ በነደኪት እዩ ሓጊዝዋ። ጆርጅ በነደኪት ሓደ ካብ ዓበይቲ ሰባት ናይዚ ኢንዳስትሪ እዩ። ብውሽጣ ሓሰበት። ካብዛ ሰዓት እዚኣ ናይ ዓበይቲ ሰባት ሓገዝ ከም ዘይትሓትት ገይረ ክቐጽዓ እየ። ምናልባት ድሕሪኡ ደጊማ ምስ ትሓትት ንዕርበታ እዩ ክኸውን ዝኽእል። እንተዘይኮይኑ ኣብቲ ታሕቲ ኣብ ቦታኣ ምስ ናታንን ኣምበርን ከም ድሌታ ትቆሻመጥ። ኣይጸንሐን ምርኢት ብዙሑል ዜማ ተሰንዩ ጀመረ። ኣማ ሓንቲ ካብተን ቀዳሞት እግረን ኣብ መድረኽ ዘንበራ ሞዴላት እያ። ንእለቱ ማእኸል ስሕበት ናይቲ ኣዳራሽ ኮነት። ቅንጥስጥሳን ቅዲ ኣከዳድናኣን ሰሓቢ መልክዓን ስምዒታት ገጻን ሓቢሮም ንናይ ኩሉ ተዓዛቢ ኣዒንቲ ዝሓዝካ ሒዝካ ናብ መድረኽ ኣርክብ ገበርኦ። ህላወ ኣማ ኪንዮ ተዓዘብቲ ንዓለም ለኻውያን ሜድያታት እውን ዓይኒ ካሜርአን ከም ዘፍጥጥኦ ገበረተን። ነቲ ደረት ኣልቦ ብቕዓት ኣሜሪካውያን ሞዴላት ዳግመ ግምት ንኽገብራሉ ኣዘኻኸረተን። ገለ ሰባት ንኣማ ቅድሚ ገለ ዓመታት ከም ዝፈልጥዋ ዘከሩ። እታ ሓደ ግዜ ብዝሒ ስልማታት ግሒጣ ካብ ፈረንሳ ናብ ዓዳ ዝተመለሰት ሞዴል ድሕሪ ነዊሕ ደጊሞም ክርእይዋ ብምኽኣሎም ተገረሙ። ኣብቲ መድረኽ ቅንጥስጥስ ኣማ መዳርግቲ ኣልቦ ኾነ። ንኹለን ሞዴላት ዓብለለተን። ኩሉ ተዓዛቢ ንኻልኦት ገዲፉ ብኣኣ ደረቐ። ኤሪክ ምስ ተዓዘብቲ ኮይኑ ብቐረባ ርሕቀት ይሪኣ ነበረ። ንመጀመርያ ግዜ እዩ ቀሪቡ ብኣካል ዝሪኣ ነይሩ። ሰበይቱ ማዕረ ክንድኡ ብቕዓት ክህልዋ ምእማን እዩ ስኢኑ። ጆርጆ እውን ኣብ ጥቓኣ ኮይኑ ይዕዘባ ነበረ። ፎቶግራፈር ናይ TTQ ኣብ ዝጥዕሞ ቦታ ኮይኑ እዚ ዘይበሃል ስእሊ ንምስኣላ ኣብ ጉያ ኣተወ። ኣብ መድረኽ ዝነበረ ምርኢት ኣዝዩ ብሉጽ እዩ ነይሩ። ብዝያዳ ብኣቃውማ ኣማ ኩሉ ተዓዛቢ እዩ ተገሪሙ። ድሕሪ ሞዴላት ምርኢተን ፈጺመን ኣመስጊነነን ናብ ቦታአን ምኻደን፣ ጆርጅ እንቋዕ ሓጎሰኪ ንኽብላ ናብ ኣማ ኸደ። ንስኺ እታ ዝበለጸት ኢኺ። ፍሽኽ በላ። ግዳኣ ክምስ ኢላ ብትሕትና ብኢዳ ሰላም እናበለቶ፣ የቐንየለይ ሚስተር በነደኪት፣ ድሮ ንስእልኺ ክሪኦ ንናይ ጥቅምቲ መጽሔትና ተሃንጥየ ኣለኹ። ሚስተር በነደኪት ተዛረበ። ድሕሪ ተዘራሪቦም ምውድኦም፣ ቀልጢፋ ናብ መቐየሪ ክዳን ከደት። ምስ ካልእ ሰብ ደጊማ ደው ንኽትብል ዓቕሊ ዝበሃል ኣይነበራን። ሃማን ቀልባን ኣብ ጎደናታት ፓሪስ ምስ ኤሪክ ኢድ ንኢድ ተተሓሒዛ ሸናዕ ንኽትብል እዩ ነይሩ። ልክዕ ካብቲ ዝጸንሕኦ ህንጻ ኣብ ምውጽአን ሊዛ ካብ ግሎባል ተደወላ። ናታን እዩ ሓቅነት ናይቲ ብዛዕባ ኣማ ዝበሃል ዘሎ ንኸረጋግጽ ደዊሉ። ሊዛ ዝበሃል ዘሎ ንኸተረጋግጽ ሞባይላ ክትጠዋውቕ ጀመረት። ኣይጸንሐትን። ሓደ ካብ ዝዓበዩ ዜና ናይቲ መዓልቲ ብዛዕባ ኣማ ኮይኑ ጸንሓ። ኩሉ እቲ ትሕዝቶን ኣርእስትን ተመሳሳሊ እዩ ነይሩ። ኣማ ኣንጻር ኣምበር፣ እቶም ንኣማ ኣብ ዝብጻሕ ንኸብጽሕዋ ኣብ ልዕሊ ፍትሒ ዓመጽ ዘካይዱ ዘለዉ ሰብኡት። እቲ ትሕዝቶ ናይቲ መግለጺ ከም ዝሕብሮ፣ ኣማን ኣምበርን ሓድሕደን ኣብ ዝጋጨዋሉ፣ ኩሉ ግዜ ብዘይ ዝኾነ ጻዕሪ ኣማ እያ ትዕወት ነይራ። እዚ ብልጽቲ ወይ ብሉጽ ስትራቴጂ ስለ ዝተጠቀመት ዘይኮነ፣ ካብ ናይ ኣምበር ዝበዝሑ ሰብኡት ብድሕሪኣ ስለ ዘለዉ እዮም እዩ ዝብል። ሓንቲ መጽሔት ብፍሉይ ገለ ካብቶም ዝሕግዝዋ ኢላ ንኣካየዲ ስራሕ ስታር ኤጅን ጆርጅን ጠቒሳቶም ኣላ። እቶም ዝበዝሑ ርእይቶታት ኣብቲ ትሕቲ ዜና ዝጸሓፉ ዝነበሩ ንኣማ ከም ዝኣምንዋ እዮም ዝገልጹ ነይሮም። ብዝያዳ እሙናት ደገፍታ ቀልጢፎም እዮም ካብ ሕሉፍ ቪድዮታታን ስእልታታን ቆራሪጾም ክዝርግሕዎ ጀሚሮም። እዚ ግብረ መልሶም ነዚ በጺሓቶ ዘላ ደረጃ ብብቕዓታ እምበር ብግበረለይ ክገብረልካ ከም ዘይበጽሓቶ ንምርግጋጽ እዩ። ገለ መጠንቀቕታታት ዝመስሉ ርእይቶታት እውን ነይሮም እዮም። ኣማ ንምድንጋር ትጥቀመሎም ሜላታት በሊሕ እንተዘይኮይንካ ከተስተውዕለሎም ከም ዘይከኣሉ የእንፍቱ። ስለዚ ኣፍቀርቲ እዚ ኢንዳስትሪ ንፍርዶም ተጠንቂቖም ዳግመ ግምት ንኽገብሩሉ የዘኻኽሩ። ኣብ ሓጺር ግዜ ኢንተርነት ህኮት ኣተዎ። ነዚ ኩሉ ርእይቶታትን መግለጺታትን ተንብብ ዝነበረት ሊዛ ከይተረድኣ ቁጥዓኣ ሸረኽረኽ ክብል ጀመረ። ብኸመይ እዩ ንሕማቕ ንምልላይ በሊሕ ምዃን ዘድልየካ? ኣማ ናብቲ ርእይቶ ቁሊሕ ድሕሪ ምባል ዝሑል ሰሓቕ ጥራሕ ሰሓቐት። ንኸይትልለ ድሕሪ ገጻ ምሽፋና ምስ ሊዛ ተተሓሒዘን ናብ ናይ መዐሸጊ መኻይን ከይደን ናብታ ትጽበየን ዝነበረት ናይ ኤሪክ መኪና ተሰቕላ። እታ ሓድሽ ዜና ኣንቢበ ኣለኹ። ድሕሪ ኣትየን ሰላምታ ምልውዋጠን ኤሪክ ተዛረበ። ዝናኽን ደረጃኽን ካብ ዓበየ ብመንጽር ናይዚ ብኹሉ መኣዝን ዘጥቅዑኺ ሰባት እውን ክበዝሑ እዮም። ሰባት ክትብድሆም ኣብ ዝጀመርካሉ ተንኮል ኣብ ምፍሓስ እዮም ዝዋፈሩ። እንታይ ክብለኪ ከም ዝደለኹ ተረዲእኪ ዶ? ተረዲኤካ ኣለኹ። ኣማ መለሰት። ሕጂ እውን ከም ቀደም መፍቶ ኣምበር ንኽገብሩኒ ገለ ሰባት ኢዶም ሓዊሶም ኣለዉ። ንኸምዚ ዓይነት ናይ በዓል ኣምበር ጠቐነ ፊት እንተዘይገጠምካዮ እዩ ተመራጺ። ምኽንያቱ ነብሰ ምክልኻል ክትገብረሉ ኣብ ዘዝፈተነትሉ ሰራቒ ሞባእ ባዕሉ ይለፋለፍ ትገብሮ ዘላ ክመስሎም እዩ። መን የጸልመክሎ መርመራ ኣይትገብርን ዲኺ? ሊዛ ሓተተት። ወላ እኮ ንኣማ እናጠመተት ትዛረብ፣ ሕቶኣ ግን ብተዘዋዋሪ መገዲ ንኤሪክ ነይሩ። እንተኾነ ኤሪክን ኣማን ኣብ ጉዳይ ሞያኣ ጣልቃ ንኸይኣትዋ ስምምዕ ኣለዎም። ነዚ ስምምዕ ሓንሳብ ኣብ ጉዳይ ሚያ ጥሒስዎ እዩ። ስለዚ ብፍቓዳ እንተዘይኮይኑ ዳግማይ ነቲ ስምምዖም ክጥሕሶ ድላይ የብሉን። ብዘይብኡ እዚ ጉዳይ ማዕረ ንስምምዖም ከጥሕስ ዝኽእል ከቢድ ኣይኮነን። ሊዙ ኣማ ንሕቶኣ ክትምልሰላ ጀመረት። ዛጊት ክሳብ ሕጂ ኣባል ግሎባል እየ እኮ ዘለኹ። መጻምድቲ በዚ ጉዳይ ከይተጸለዉ ረጊኦም ዝረኣየት ሊዛ ንሳ እውን ንዕኦም መሰለት። ጽቡቕ፣ በሊ ንስኹም ጉዳይ ምዝንጋዕኩም ግበሩ። ኣነ ኸኣ ናብ ኒውዮርክ ዘሎ ምዕባላታት ብቐረባ ክከታተሎ ክምለስ እየ። ኣማ ክምስ በለታን ሓደ መልእኽቲ ኣሕለፈትላን። ንደገፍተይ ኣጆኹም በልለይ። እዚ ጉዳይ ኣብ ልዕለይ ዝኾነ ዘስዓቦ ሕማቕ ጽልዋ ከም ዘየለ ሓብርለይ። ናታንን ኣምበርን ኣብ ኒውዮርክ ኮይኖም ነቲ ሓድሽ ምዕባላታት ኣማ ብዜና ይከታተልዎ ነበሩ። ድሕሪ ብናታን ዝወረዳ ምፍርራሕ ንጥንሳ ንኸይትንጽሎ ተሰማሚዓ እያ። እዚ ማለት ግን ክሳብ ዝጥዕማ ከም ዝብኢ ክትሕንክስ እንተዘይኮይኑ ንናታን ሰሚዓቶ ማለት ኣይኮነን። ነቲ ዜና እናንበበት ክምስ በለት። ቅድሚ ሕጂ ደጋጊመ ነጊረካ እየ። ኣማ ንጽህቲ ኣይኮነትን። ንህለካ እቲ ሓቂ መዓልቱ ሓልዩ ማሕ ኢሉ። ሕጂ ኸ ክትሕግዛ ዲኻ ወላስ መሊስካ ኢኻ ኣብ ዘላታ ተወሳኸታ ጌርካ ክትድክራ? ሱቕ በሊ። ናታን ነደረ። ድሕሪ እታ ናይ ሆቴል ምሸት ናታን ካብ ኣምበር ክጥንቀቕን ልቡ ከርሕቕን እዩ ጀሚሩ። ኣክንደኣ ነቲ ምስ ኣማ ዝነበሮ ርክብ ናብ ንቡር ንኽመልሶ ኣብ ውሳኔ በጽሐ። እንተኾነ ምስ ኣካየዲ ስራሕ ስታር ኤጅን ጆርጅን ዝብል ዜና ምስ ሰምዐ ልቡ ናብ ከውሒ እዩ ተቐይሩ። ኣምበር ብጣዕሚ እያ ኣጽሊኣቶ ዘላ። ኣማ እውን ካብኣ ኣይተሓይሽን እያ። ክልቲኤን ተስፋ ዝበሃል የብለንን። ብኽፍሊ ሜድያ ናይ ግሎባል ክትከላኸለላ ድልው እንተዘይኮይንካ ኣነ ነዚ እናረኣኹ ተዓሚተ ክሓልፎ ኣይክእልን እየ። እናሰሓቐት ቀጸለት። እዚ ከምዚ ዓይነት ዕድል ብቐሊሉ ኣይርከብን እዩ። ናታን ዝኾነ ኣይመለሰን። ምናልባት ኣምበር ንኣማ ንእሽቶ እንተጎዳእታ ዝጽላእ ኣይኮነን። ብውሽጡ ሓሰበ። ኣምበር ናብ ተሓጋጋዚኣ ደወለት። ጋሪ፣ ሓደ ሓበሬታ ከይተሰለኸ ንሜድያታት ክትበን ደልየ ኣለኹ። ኣማ ንሜክሲኮ ኣብ ዝኸድናሉ ኣክንዲ ኣብቲ ብኣዳላውቲ ናይቲ ጉዕዞ ዝተዳለወ ሆቴል ምስ ዘይተፈለጠ ሰብኣይ ኣብ ገዝኡ ቀይድ በተኽ ኮይና ከም ዝቐነየት ሓብሮም። እዛ ሚስጢር ሕጂ ምስ ንጥቀመላ እያ ሰዓታ። ግን ጥንቅቕ በል፣ ነዛ ሓበሬታ ዘለሓኳ ንስኻ ምዃንካ ክትፍለጥ የብልካን። ናታን ብተንኮል ኣምበር ተሰናቢዱ ደፊሩ ምጥማታ ሰኣነ። ክልተ ገጽ ናይ ሓንቲ ሳንቲም ምዃኖም ኣሻብዩ ረሲዕዎ ዝገርም እዩ። ንኣማ ንምውራዳ ዘይገብሮ ኣይነበሮን። ኣማ ነዚ ኣጋጢሙ ዘሎ ኣምበር ላምባ ከም ትንስንሰሉ ርግጸኛ እያ ነይራ። እንተኾነ እታ ናይ መወዳእታ ናይ ኣምበር ፈተና እያ ክትከውን። ምኽንያቱ ካብታ ናይ ብሉጻት 10 ዝሽለማላ መዓልቲ ኣምበር ኣብ ክትወጾ ዘይትኽእል ዓዘቕቲ እያ ክትሽመም። ወላ እኮ ስማ ሃንደበት ኣብ ሚድያ ብኣሉታ ይወንጀል፣ ከምኡ እውን ርእይቶ ኣንበብቲ ፍርቃ ፍርቂ እምበር፣ ነቲ ሕጉስ ዝነበረ ስምዒት ኣማ ግን ዝኾነ ኣሉታዊ ጽልዋ ክሓድረሉ ኣይከኣለን። ናይ ቦሆምቢያን ቅዲ ክዳን ተኸዲና ምስቲ ጻዕዳ ፎኪስ ካምቻ ተኸዲኑ ዝነበረ ኤሪክ ኣብ ደንደስ ናይ መርከብ ኮፍ ኢላ ኣብ ማእኸል ፓሪስ ተንሳፍፍ ነበረት። ብዘይካ ካሜራ ዝተማልአቶ ኣይነበራን። ሞባይላ ከይተረፈያ ኣብቲ ቪላ ገዲፋቶ። ኤሪክ ብመዓንጣኣ ኣሕሊፉ ኣቕሪቡ ሓቖፋ። ኣብ ፋልማይ ኣማ በቲ ዝተነዝሐ ጸለመ ከም ዘይተጎድአት ንኽትመስል ትዋሳእ ዘላ እዩ መሲልዎ ነይሩ። ደሓር ግን እታ ትጥቀን ዘላ ሞዴል ንሳ ምዃና ክሳብ ትርስዕ ትመስል ርግእቲ ከም ዘላ ኣረጋጊጹ። ናይ ብሓቂ ዲኺ ቀልጢፍና ገዛ ክንምለስ ዘይትደሊ? ሓተታ። እንታይ ዘህውኽ ተረኺቡ ድዩ ደኣ ቅድሚ ግዜና ንምለስ? መሊሳ ንሕትኡ ብሕቶ መሊሳ ቀጸለት። ሚስተር ሮበርት፣ ነዚ ብኽንደይ ዝጌክውን ዝገበርኮ ምዝንጋዕና ብዘይእመን ምኽንያት ከነቋርጾ ኣገባብ ኣይኮነን። ሞያ የገድሰኒ እዩ። ኣብዛ ሰዓት እዚኣ ግን ንስኻ ኢኻ ልዕሊ ዝኾነ ተገድሰኒ። ቀው ኢሉ ድሕሪ ምጥማቱ ደኒኑ ሰዓማ። ኣይትሰከፍ፣ ኣብ ልዕለይ ዘለካ እምነት ከም ቀደሙ ይኹን። ነዚ ጉዳይ በቲ ለበቲ ክፈትሖ እየ። ናይ ኣወንታ ምልክት ብርእሱ ነቕኒቑ፣ ኣጻብዕቱ ብዳሕረዋይ ርእሳ ኣሕሊፉ ናብኡ ኣቕሪቡ ክስዕማ ጀመረን ምስዕዓም ዓመረን። መጻምድቲ ኣብ ማእከል እቲ ግሩም ትርኢት ዝውንን ሳይን ሪቨር ፓሪስ ክሳብ ኣበይ ከም ዘለዉ ዝርስዕዎ ኣብ ስምዒት ጠሓሉ። ድሕሪ ዑደት ብመርከብ ከም ሰብኣይን ሰበይትን እንተዘይኮይኑ ነቲ ካልእ መንነቶም ጠቕሊሎም ረሲዖሞ ኢድ ንኢድ ተተሓሒዞም ሸናዕ ይብሉ ነበሩ። ኣጋጣሚ ኣብ ሓደ ሃሳስ ብርሃን ዝነበሮ ጸቢብ ጎደና ምስ በጽሑ ብዙሓት ፍቑራት ክሰዓዓሙ ጸንሕዎም። ኣብ መጀመርያ ብኣግርሞት ንሓድሕዶም ተጠማመቱ። ጸኒሖም ብዘይ ስክፍታ ንኸባቢኦም መሰሉ። ወላ እኮ ንዝኽሪ ዝኸውን ጥዑም ፍቕራዊ ህይወት ኣየሕልፉ፣ ርክቦም ግን ዝያዳቶም ተፋቒሮም ኣብ ሓዳር ዝበጽሑ ዝደልደለ ምዃኑ ኣይተጠራጠሩን። ክሳብ ይኣኽለና ዝብሉ ንጎደናታት ፓሪስ ኣሓሚዶም ንቪላኦም ምስ ተመለሱ፣ ካሜራ ኣማ ብስእልታት ኢድ ኤሪክ ኣማ ንዓኣ ብዝዓደገቶም ገለ መለ መልአ። ኤሪክ ወላ እኮ ሳናጦኣ ተሰኪሙ እምበር ዝያዳ ናቱ ገይሩ እዩ ጠሚትዎም። እኳ ደኣ በቲ ምስኣ ሕጉስ ኮይኑ ዝወዓሎ ንነብሱ ከም ዕድለኛ እዩ ቆጺርዋ። እዛ ሰብ ፍልይቲ እያ። ብውሽጡ ሓሰበ። ዕላማ ምንባረይ ሕጂ ትርጉም ዝረኸብኩሉ ኮይኑ እዩ ዝስማዓኒ ዘሎ። ኣብታ ምሸት ነቲ ብምንቅስቓስ ደኺሙ ዝወዓለ ኣካሎም ንምዝናይ ሓቢሮም ኣብ ባዞ ናይ ሻወር ዝሑል ማይ ደፊኦም ኣተዉ። ዓይኖም ተዓሚቶም ኣማ ኣብ ቅልጽም ኤሪክ ተተርኢሳ ነቲ ስቕታ ዘስተማቐርዎ ዝነበሩ መሰሉ። ድሕሪ ናይ ደቓይቕ ስቕታ ኤሪክ ብኣጻብዕቱ ነቲ ጠልቅዩ ዝነበረ ጸጉራ ሓውሲ እናመሸጠ ናብ ጥቕኡ ኣቕረባ። ጽባሕ ንመለስ። ኣማ ነቲ ሃንደበት ዝተዛረቦ ኤሪክ ደጊማ ንኽትሰምዖ ዓይና ከፈተቶ። ንዓይ ሓንቲ መዓልቲ እኽልቲ እያ። ቀጸለ። ኣብ እንታይ ዓይነት ኩነታት ተሸሚምኪ ኣለኺ ኣይጠፍኣንን እዩ። ኣብ ጉዳይኪ ንኽኣቱ ኣየፍቀድክለይን ማለት ኣይሻቐልን ማለት ኣይኮነን። ሚስ ሚለር፣ ሓደ ካብቶም ቀንዲ ደገፍትኺ ምዃነይ ኣይትፈልጥን ኢኺ ማለት ድዩ? ኣማ ኣብዚ ኢንዳስትሪ ደሓን ዝኾነ ተፈላጥነት እያ ረኺባ ዘላ። ስለዚ ብውሕዱ ክትዕቅቦ እዩ ዘለዋ። ናብዚ ዘላቶ ደረጃ ንኽትበጽሕ ብዙሕ ጻዕርን መስዋእትን እያ ከፊላ። ነዚ ፍረ ጻዕራ ብዘይ ብቑዕ ምኽንያት ኣብ ጥራሕ ጎልጎል ክትከስሮ ድላዩ ኣይኮነን። ሓንቲ ጥቕሲ ኣላ፣ ማዕረ እቶም ዝጸልኡኻ ፈተውቲ ኣለዉኻ ትብል። ማዕረ እቲ ክትዓቢ ዝደልየካ ፈታዊኻ ንኽትፈሽል ዝምነ ጸላኢኻ ኣለካ። ኤሪክ፣ ኣብ ከመይ ኩነታትን ደረጃን ኣለኹ ጥዑይ ገይሩ እዩ ዝርዳእኒ። ብዘይ ዝኾነ ቃል ኣእዳዉ ኣሕሊፉ ሓቖፋ። ሻወሮም ወዲኦም ምስ ደቀሰት፣ ኤሪክ ተሲኡ ኩነታታ ንኽሓትት ናብ ሉክ ደወለ። ናይዚ ዝኸይድ ዘሎ ጸለመ መን ምዃኑ ተሓታቲ ኣላሊኻዮ ዶ? ሉክ ርጉጽ ዝኾነ መልሲ ኣዳልዩ ጸንሐ። ሓንቲ ካብ ማናጀራት ናይ ኤች ወርልድ እያ። ኣርያ ክላርክ ሳንደርስ፣ ሓፍታም ሞዴል ናይ ኤች ወርልድ ሞዴል እያ። ኣጋጣሚ ኮይና እዛ ሞዴል እታ ኣብቲ ናይ መኽፈቲ ናይ ፋሽን ሾው ብሚስ ሚለር ዝተተክአት እያ። ኣብ ርእሲኡ ግሎባል እውን ግዲኦም ነዚ ጸለመ ንኽጋደድ እጃሞም ኣበርኪቶም ኣለዉ። ኤሪክ ምስ በለ፣ ኤች ወርልድ ካብ ኮኑ ንሕጂ ሸለል ክንብሎም ኢና። ናይ ግሎባል ግን መዓልቶም እናኣኸለ እዩ። ኣማ ምስ ኤች ወርልድ ምስ ፈረመት፣ ነዘን ርእሳ ሓያላን ዝመስለን ዘለዋ ህዋናት ንኸተረኻኽበለን ብዙሕ ዕድል ከም ዝህልዋ ይፈልጥ እዩ። ብዘይብኡ ኣብዚ ግዜ እቲ ቀዳማይ ዕላማ ኣማ ንናታንን ኣምበርን ጠቕሊላ ንምስዓሮም እዩ ዘሎ። ኣማ ኤሪክ ክድውል ከም ዝኽእል ግምት ነይርዋ እዩ። ድምጹ ሰሚዓ እውን ካብ ድቃሱ ተበራበረት። ናብ መደቀሲኦም ምስ ተመልሰ ተሲኣ ሓቖፈቶ። መቸም ዘረባይ ንኸይትሰምዕ ኣቢኻ ኢኻ። ተዛረበት። ቁሩብ ርእሰይ ርግእ እንተበለለይ እንድየ ዕሙቕ ዝበለ ሓበሬታ ክሓትት ጸኒሐ። ፍሽኽ እናበለ መለሰላ። ሚስተር ሮበርት፣ ጠቕሊልካ ኢኻ ዝደኸምካ ዘይትመስል። ናብ እዝኑ ቀሪባ ሕሹኽ በለቶ። ኣይጸንሐን። ኩሎም ስምዒታቱ ኣብ ሓደ ሰመሩን ረሰኑን። ካብ በልኪ፣ ነቲ ዝወዓለ ናይ ደገ ምንቅስቓስ ብናይ ዓራት ምንቅስቓስ ክንምልኦ ኢና። ኣብታ ለይቲ፣ ድሕሪ ፍርቂ ለይቲ ኣብ ዝነበረ ሰዓታት፣ ናታን ብጭንቀት ዝኣክል ተበራበረ። ፍኹስ ተበሎ፣ ናብ ክፍሊ መቐበሊ ኣጋይሽ እንዳ ሳሎን ገፈፍ እናበለ ኸደ። ምስ በጽሐ፣ ኣምበር ኣብ ትሕቲ ሃሳስ ናይ ወርሒ ብርሃን ደቂሳ ረኣያ። ምስ ካልእ ሰብኣይ ከም ዝደቀሰት ትዝ በሎን መሊሱ ጸልኣን። ኣማ ነዚ ዘላቶ ንኽትበጽሕ ምስ ብዙሓት ሰብኡት ከም ዝዘመወት ዝሕብሩ ሓበሬታት ኣዲኦም ትቑጸሮም እዩ። ኣምበር እውን ክዝሙ እዩ ረኺብዋ። ድሕሪ ንቁሩብ ሰጋእ መጋእ ምባል፣ ምስ ማርክ እንታይ ኢላ ከም ትጸሓሓፍ ንምፍላጥ ንምንባቡ ሞባይሉ ኣልዓሎ። ማርክ ክሳብ ተጣቢቡ ካብ ውዕላ ናጻ ዝገብራ ንናታን እናተመሳሰለቶ ንኽትጸንሕ ጽሒፉላ ረኣዮ። እንታይ ኢላ ከም ዝመለሰትሉ ንምንባብ ንታሕቲ ወሪዱ ምስ ኣንበቦ፣ ኣካሉ ሬሳ ኮይና ተሰማዓቶ። ንጥንሰይ ከይትንጽልዮ ኢሉ እኳ ኣፈራሪሑኒ። እቲ ዘገርም፣ እቲ ቆልዓ ምስ ተወለደ፣ ኣነ ኸማን ንመኖም ከም ዝመስል ክግምቶ ኣይክእልን እየ። ናታን ብቁጥዐ ዝጭብጦ ጠፍኦን ንናይ ማርክ ቁጽሪ ቴሌፎን መዝገባን። ካብ መንጠሪ ባይታ ናይ ኣምበር ኮይኑ ተዓኒዱ ዝተርፍ ግዜ ከይጠለሞ ገለ ነገር ክረብሓላ ወሰነ። ስለዚ ናብ መደቀሲ ክፍሉ ምስ ተመልሰ ናብ ማርክ ደዊሉ፣ ብሓደ ነገር ምስ ንሰማማዕ ንውዕል ኣምበር ብዘይ ዝኾነ ሕቶ ከፍርሶ እየ። ማርክ ክምስ በለ። ነዛ መዓልቲ እዩ ዝጽበ ነይሩ። ይሰምዓካ ኣለኹ፣ ቀጽል። መለሰሉ። ኣጋጣሚ ኮይኑ ንስኻ ከም ዳኛ ኮይንካ ኣብ ትሳተፈሉ ውድድራት እንድሕር ደኣ ናይ ግሎባል ሞዴላት ሃልየን ከም ዝዕወታ ክትገብረን ኣለካ። ማርክ ንኻልኢታት ድሕሪ ምጽቃጥ ትዋሕ በለ። ንኣምበር፣ ኣምበር እያ እኮ። መን ድያ መሲላትካ? ቀጸለ። መን ኮይና ዳላ ብኸምኡ ዝተሰማማዕኳ? ምናልባት መላኣዮ። እንታይ እሞ ምናልባት? ንኽንሰማማዕ ኣማ እንተወሰካያ እንታይ ይመስለካ? ኣብቲ መጀመርያ ክብረታ ሓልያ ትኸይድ ሞዴል እያ መሲልኒ ነይሩ። እንተ ረኣኻ ግን ካብተን ሕሱራት ባርያ ናይ ሰብኡት ኮይና እያ ጸኒሓ። ከምኡ ካብ ኮነት ገለ ውሑድ ረብሓ እናረባሐት ንኸተዘናግዓኒ ዘይትሰደለይ? ወላ ንኣማ ደሊኻያ? ድምጺ ናታን ሓፊስን በሪኽን ጎነጻውን ነበረ። ክልቲኤን ክሒደናኻ እየን ናታን። ማርክ ተዛረበ። ስለዚ ንዓይ ሂብካኒ እንታይ ከይጎድለካ እዩ? እኮ ደኣ ከም መዋገይ ንሓደሽቲ ሞዴልካ እንተ ጌርካየን ንዓኻን ንትካልካን ዓቢ መኽሰብ እዩ። ናታን ቃላት ማርክ ምስ ሰምዐ ኩሉ ስምዒታቱ ብጽልኢ ተጎብአ። እዚ ኣረጊት ሰብኣይ ምስ ኣምበር ደቂሱ ከይኣኽሎስ ንኣማ እውን ዓይኑ እዩ ኣውዲቑላ ዘሎ። ኣብ ናይት ጋላ ግብረ መልሲ ኤሪክ ምስ ረኣየ ካብ ኣማ ርሕቀቱ ንኽሕሉ ከም መጠንቀቕታ እዩ ኮይንዎ። ሕጂ ግን ኣማ ንረብሓኣ ክትብል ሰብኡት ትቀያይር ካብ ኮነት ንድሕሪት ዝጥምተሉ ምኽንያት የብሉን። ተሰማሚዕና ዶ? ማርክ ሓተተ። ቃል ትርጉም የብሉን። ተራኺብና ብኽታምና ከነጽድቆ ኣለና። ናታን ድሕሪ ማርክ ድላዩ ምርካቡ ከይጠልሞ ውሕስነት ከቐድም ወሰነ። እዚ ቀሊል ጸገም የብሉን። ማርክ ተዛረበ። ኣብ ዝደለኻዮ ቦታ ንራኸብ። ናታን ዓው ኢሉ ይዛረብ ብምንባሩ ንኣምበር ኣተሲእዋ እዩ። ምስ ተስአት እንታይ ኢሉ ይዛረብ ኣሎ ንኽትፈልጥ ናብ ማዕጽኡ ቀሪባ ክትጻነጸኖ እያ ጸኒሓ። ብዛዕባ ኣማ እናተዘራረቡ ስለ ዘርከበቶ ንኣማ ጥራሕ ዝሸጣ እዩ መሲልዋ። ኣብ ዝሰዓበት መዓልቲ ኣምበር ንናታን ሙሉእ መዓልቲ ኣብ ቤት ጽሕፈቱ ይኹን ገዝኡ ክትረኽቦ ኣይከኣለትን። ኣማሲኡ ኣማሲኡ ምስ ተመለሰ ኣዒንቱ ኣይ ምዉታት ስሩራት ኮይነን ክሳብ ዓንቀሩ ሰትዩ ንገዝኡ ተመልሰ። ኣምበር ናብኡ ቀሪባ፣ "ናታን! ናታን!" ስሙ እናጸውዐት ደጋጊማ ብመንኩቡ እናነውነወት ሓተተቶ። "ኣበይ ውዒልካ?" ናታን ከም ሃተፍተፍ ዝመስል መልሲ መለሰላ። ኣምበር እንታይ ኢልዋ ክትርድኦ ኣይከኣለትን። ደርገፍገፍ እናበለ ናብ ሳሎን ከይዱ ወደቐን ዓይኑ ዓመቶን። እታ ኣብ ኢዱ ሒዝዋ ዝነበረ ናይ ኢድ ንእሽቶ ሳምሶናይቱ ናብቲ ምድሪ ቤት ዋና ስኢና ወደቐት። ኣምበር ነታ ሳምሶናይት ኣልዒላ ምስ ከፈተታ፣ እቲ ኣብ መንጎ ናታንን ሚስተር ዊቲከርን ዝተኻየደ ውዕል ረኸበቶ። ሞባይላ ኣልዒላ ነቲ ናይ ውዕል ወረቐት ብካሜራ ናይ ሞባይላ ድሕሪ ምስኣላ፣ ነታ ሳምሶናይት ተጠንቂቓ ከምታ ዝነበረታ ገይራ ዓጸወታ። ድሕሪ ቁሩብ ናታን ብመጠኑ ተባራቢሩ ንኣምበር ኣብ ቅድሚኡ ተኾዲማ ምስ ረኣያ፣ ተጻዒንዎ ዝጸንሐ መስተ ንእለቱ ሃፈፈን ደፊኡ ካብ ጥቕኡ ኣርሓቓን። "ኣምበር፣ ካብዛ ሰዓት እዚኣ ነጻ ኢኺ። ጥንስኺ ክትንጽልዮ እንተደሊኺ ነጽልዮ። ኣብ ዝጠዓመኪ ግዜ ገዛይ ግደፍለይ። ካብ ሎሚ ንዓይን ንዓኽን ዘራኽብ ጉዳይ ወላ ሓደ የለን።" መልሳ ከይሰምዐ ናብ መደቀሲ ክፍሉ ከይዱ ድሕሪ ምእታዉ፣ ነቲ ማዕጾ ክሳብ መቓልሕ ዝገብር ብሓይሊ ገም ኣቢሉ ዓጸዎ። ኣምበር ክሳብ ናብ መደቀሲ ክፍሉ ዝኽወል ተጸዊጋ ጠመተቶ። ኣይጸንሐትን። ማዕጾ ምስ ተዓጸወ፣ ነቲ ዝሰኣለቶ ናይ ስምምዕ ጽሑፍ ከተንብቦ ጀመረት። ቀዳማይ ዓንቀጽ ናይ ስምምዖም፣ ናታን ንውዕል ኣምበር ከፍርሶ፣ ኣብ ምፍራሱ ኮነ ድሕሪ ምፍራሳ ዝኾነ ሽግር ንኸይፈጥረላን ዘገድድ እዩ። ካልኣይ ዓንቀጾም ብዛዕባ ኣማ እዩ። ኣምበር ብናይ ላግጺ ክምስ በለት። እምበኣር እዚ ኣረጊት ለጋስ ተመሲሉ ንናታን ብግርህንኡ ይጻወተሉ ኣሎ። ብውሽጣ ሓሰበት። ካብ ሕጂ ንደሓር ክሽልመን እየ እናበለ ንዘዝመጻ ንሓደሽቲ ሞዴላቱ ኣብ ዓራት ከም ዘዳልወሉ ክገብሮ እዩ። ናታን ከይተረድኦ ነዘን ክልተ ሞዴላት ጥራሕ ዘይኮነ ሸይጥወን፣ ነተን ናይ መጻኢ ሓደሽቲ ሞዴላቱ ከይተረፈ እዩ ኣብ ዋጋ ዕዳጋ ኣእትይወን ዘሎ። እንተኾነ እዚ ንኣምበር ጉዳያ ኣይኮነን። እቲ ቀንዲ ዘሐጎሳ ነታ ንነብሳ ከም ዘይትትንከፍ ቅድስቲ ትርእያ ኣማ ብዘይጠቅም ሕሱር ዋጋ ኣሕሊፉ ስለ ዝሸጣ እዩ። ንነብሳ ግን ምስ ብሉጻት 10 ንኽትሽለም ውሕስነት ከም ትኣቱ ገይራታ እያ። ከምኡ እውን ውዕላ ምስ ክሬቲቭ ሰንቸሪ ውሑስ እዩ። ብዘይ ብኡ ዓቢ ዕድል ዝገበረቶ እንተሎ፣ ሚስተር ዊቲከር ኣብ መጻኢ ስግኣት ኣይክኾናን እዩ። ድሕሪ ሽልማታ ክትርሕቕ ምስ ትደሊ፣ ነዚ ውዕሎም ከም ጅሆ ክትጥቀመሉ እያ። ኣምበር ምስ ውሽጣ ተዛረበት። እታ ሓደ ግዜ ብልብኺ ተፍቅርዮ ዝነበርኪ ሰብኣይ ብዘይ ንሕስያ ንረብሕኡ ክብል ደጊሙ ሸይጡኪ። ኣምበር ክምስ እናበለት ነቲ ዝዓበየ ስግኣታ ዝነበረ ከብዳ ተንከፈቶ። ኣብ መወዳእትኡ ብዘይ ስክፍታ ክትንጽሎ እያ። ምናልባት እቲ ቁሩብ ዕድል ዘይገበረቶ ለምቅነ ክትንጽሎ ዘይትኽእል ብምዃና እዩ። እቲ ትሽለመሉ መዓልቲ ኣትዩ እዩ። ብዘይ ብኡ ካብተን ዝሽለማ ብምዃና ብዙሓት ኣዒንቲ ኣብ ከባቢኣ እየን ዘለዋ። ስለዚ ድሕሪ ሽልማታ ቀልጢፋ ክትንጽሎ እያ። ኣብታ መዓልቲ ብሓጎስ ዝኣክል ከም ብሓድሽ ዝተወለደት ኮይኑ እዩ ተሰሚዕዋ። ኣብታ ምሸት ንኣማ ዝሓዘት ነፋሪት ኣብ መዕርፎ ነፈርቲ ኒውዮርክ ዓለበት። ንናይ ምምላሶም መደብ ብዘይካ ንእሙናት ቀረብቶም ንኻልእ ብሚስጢር ስለ ዝሓዝዎ ዳርጋ ዝፈለጠ ሰብ ኣይነበረን። እቲ ደድሕሪ ሰብኡት እናኸደት እያ ነዚ በጺሓቶ ዘላ ደረጃ በጺሓቶ ዘስምዕ መግለጺታት ዛጊት ከም ዓቢ ኣርእስቲ ዕንክሊል እዩ ዝብል ነይሩ። ብዙሓት ብዛዕባ እዚ ዝበሃል ዘሎ ገለ ንኽትብሎም ወላ እኮ ይወከስዋ፣ ዝኾነ ቃል ከተምሉቕ ፈቓደኛ ኣይነበረትን። ኣብ መዕርፎ ነፈርቲ ሉክን ሊዛ ንኽቕበልዎም ይጽበይዎም ነበሩ። ሰብ ሓዳር ቅድሚ ኣብታ ሊሞዚን ዝዓይነታ ትጽበዮም ዝነበረት መኪና ምርኻቦም ካብቲ ኣየር ውርድ ምስ በሉ በበይኑ መገዲ እዮም ተጠቂሞም። ሊዛ ቦርስኦም ናብ መኪና ኣብ ምስቃል ምስ ሓገዘቶም ሉክ መኪና ኣበገሳ። ሉክ እናዘወረ ሓንሳብ ቀልባዕ ኢሉ ነቶም መጻምድቲ ድሕሪ ምጥማቱ ጉዳይ ምዝዋሩ እናገበረ ተዛረበ። ርእሱ ዝኸኣለ ብዝሒ ስራሕ ከም ዘለኩም ይርዳእኒ እዩ። እንተኾነ ነዚ ናይ ኤች ወርልድ ጠቐነ ሸለል ኢልኩም ክትሓልፍዎ ድዩ ዘለኩም? ብድሕሬና ናይ ሚስተር ዊቲከር ዝኾነ ምዕባለ ኣሎ ድዩ? ኣማ ዝኾነ ስምዒት ኣብ ገጻ ከይተነበበ ተረጋጊኣ ሓተተቶ። ርእሱ እናነቕነቐ፣ የለን፣ ብዛዕባ እዚ ሕሜታታት ብዙሕ ዝግደስ ኣይመስለንን እዩ። ከምኡ እውን መታን ምስ ግሎባል ዘለኪ ርክብ ቀስ ብቐስ ባዕሉ ክፈርስ፣ ስታር ኤጅ ኣብዚ ዝኸይድ ዘሎ ናይ ጸለመኺ ጎስጓስ ዝኾነ ርእይቶ ኣየቐምጡን ኣለዉ። ከም ተወሳኺ ዝመጸና ሓበሬታ ኣካየዲ ስራሕ ስታር ኤጅን እታ ሓዳሽ ሞዴል ኤሪየልን ጽቡቕ ምቅርራብ እዮም ገይሮም ዘለዉ። ኣማ ዝሑል ሰሓቕ ስሒቓ፣ በል፣ ከም ዘይምልከተና ንኹሉ ዕሽሽ ንበሎ። ሓቂ ብእግራ እንተቐበርካያ ብርእሳ እያ ትወጽእ። እዚ መትከል ኣማ እዩ። እንድሕር ደኣ ከምዚ ንሪኦ ዘለና ዕንቅፋታት ይፈጥረልኪ ኣሎ ኮይኑ፣ ኣብ ቅድሚ ገሊኦም ደው ኢልኪ ኣለኺ ማለት እዩ። ኤሪክ ተዛረበ። ብኻልእ ኣበሃህላ ኣገዳሲት ሰብ ኢኺ ማለት እዩ። ኣእዳዉ ሰዲዱ ናብኡ ኣቕረባ። ኣዒንታ ዓሚታ ብውሽጣ ሓሰበት። እሞ ልበይስ ብኸምኡታት ትደሃል ኣይኮነትን? እሞ ኸኣ ድሕሪ ናይ 9 ዓመታት ናይ ምውዳቕን ምትሳእን ተመኩሮይ፣ እዚ ክምስ ዘየብል ናይ ሓሶት ድራማ ኣየውድቐንን እዩ። ደሓር ከኣ እኮ ሓቀኛን ዓቢን ድራማ ዝፍነወሉ መዓልታት ኣብ ምእታው እዩ። ድሕሪኡ እዚ ሱር ዘይብሉ ወረ ከም ዘይነበረ ኮይኑ ክስወር እዩ። ኣማ ነታ ኣብ ሞባይላ ዜናታት ትፍትሽ ዝነበረት ሊዛ ጠመተታ። ጥንሳ እምበር ኣብ ቦታኡ ኣሎ ዶ? ሓተተታ። ብርግጽካ እምበር። ሊዛ ርእሳ ነቕኒቓ ፍሽኽ እናበለት መለሰት። ተጠንቂቐ እየ ብቐረባ ዝከታተላ ዘለኹ። ብዘይብኡ እቲ ናይ ሽልማት መዓልቲ ብምእታዉ ብዛዕባ ዝኾነ ሓድሽ ዜና ምስ ዝህሉ ክፍንጀር ጥራሕ እዩ ዝኽእል። ቅድሚ ሽልማታ ንኽትንጽሎ ኢላ ናብ ሕክምና ምስ ትኸይድ ሳዕቤኑ ክኸፍእ ስለ ዝኽእል ድሕሪ ሽልማት ምቕባላ ከም ትምድብ ፍሉጥ እዩ። ጽቡቕ። ኣማ ሃዲኣ መለሰት። ብመስኮት እታ መኪና ኣርሒቓ ንደገ እናማዕደወት፣ ዝተጸበኽዎ ግዜ ውሑድ ኣይኮነን፣ ብውሽጣ ሓሰበት። ኤሪክ ንስምዒታታ ምስ ረኣዮ፣ ብዛዕባኣ ምጭናቕ ትርጉም ከም ዘይብሉ ተሰወጦ። ኩሉ ነገር ኣብ ትሕቲ ቁጽጽራ ዘእተወቶ እያ ትመስል። ወላ ደኣ ከምኡ ይኹን እምበር፣ ንእንተታት ቦታ ክገድፍ ካብ ዘይምድላይ፣ ንዝኾነ ንናይ ብሉጻት 10 ዝካየድ ንጥፈታት ንሉክ ቀሪቡ ንኽከታተሎ ሓቢርዎ እዩ። ንኣጻብዕ ኣማ ጨበጦምን ኣተባብዓን። ኣይትሰከፊ፣ ኩሎም ድሌታትኪ ክትፍጽምዮም ኢኺ። ወላ ምልእቲ ዓለም ኣንጻርኪ እንተተላዕለት፣ ዋልታ ክኾነልኪ እየ። ንኣእዳዉ ኣለስሊሳ ደረዘተን። ኩሉ ግዜ እቶም ዝብሎም ንስለ ምባል ዘይምዃኑ ትፈልጥ እያ። ሊዛ ነቲ ቀመጽመጽ ፍቑራት ትከታተሎ ነበረት። ኣማ ኣብ ቅድሚ ኤሪክ ማዕረ ክንደይ ብርኽቲ ምዃና ኣረጋገጸት። ወላ እኮ ሕልፍ እናበለት ኣብ ቅድሚ ካልኦት ክምስ ትብል ትኾን፣ እዚ ክምስታ ካብ ትሕትና ዝነቐለ ወይ ናይ ደስ ኣይበሎም ክምስታ እዩ። በንጻሩ ምሕረት ዝበሃል ከተርእየሉ ኣብ ዘይትደሊ ክልተ ግዜ ዘሕስብ ምኽንያት ኣይረኣያን እዩ። ሉክ ብወገኑ ንውልቃዊ ህይወቶም ተለማሚድዎ እዩ። ኣብ ቅድሚ ካልኦት እንታይ ዓይነት ገጸ ባህሪ ኣለዎ ዝኾነ ሰብ ዝፈልጦ እዩ። እንተ ኣብ ቅድሚ ኣማ ግን ሓላፍነታውን ፈቃርን ሰብኣይ እዩ ዝቕየር። ልክዕ ከም ኣብ ዓለም ዘሎ ፍቕሪ ጠርኒፉ ንሰበይቱ ከምጽኣላ ዝደሊ ዘሎ በዓል ቤት፣ ድሕሪ ወዲ ሰብ ምጽናቱ ዝተረኸቡ እዮም ዝመስሉ። ሉክ ሓሰበ። እዘን ዝሓለፋ ክልተ መዓልታት ኩለን ሜድያታት ኣብቲ ናይ ሽልማት ጽምብል ኣተኲረን እየን መደበን ክሰርሓ ቀንየን። ኣጋጣሚ ኮይኑ ኣማ ከም ጋሻ ኮይና እንተዘይኮይኑ ሓንቲ ካብተን ሕጹያት ኮይና ኣይኮነትን ኣብቲ ጽምብል ክትሳተፍ። ኤሪክ ናብቲ ኣማ ዝነበረቶ ምስ ተቐልቀለ ኣብ ሳሎን ኮፍ ኢላ ንገለ ካብቲ ናይተን ቻነላት ዜና ቀው ኢላ ክትዕዘቦ ረኣያ። ኣብ ጎና ኮፍ ኢሉ፣ እንተዘይተጋግየ፣ እዚ ሽልማት ቅድሚ ሕጂ ተሰሊምክዮ ነይርካ ሓቀይ? ብህዱእ ቃና ተዛረባ። ክትስለሞ ከለኻ ዝስማዓካ ስምዒት ሓድሽ ዝኾነካ ኣይመስለንን። እቲ ኣጋጣሚ ቅድሚ ነዊሕ ዓመታት እዩ ነይሩ። ጠመተኣ ናብኡ ጌራ ተዛረበት። እቲ ስነ ስርዓት ናይ ሽልማት ሽዑ ኣብ ምጅማሩ እዩ ነይሩ። ከምዚ ናይ ሕጂ ብዙሕ ምስ ህዝቢ ሌላ ኣይነበሮን። እቲ ሽልማተይ ከምዚ ናይ ሕጂ ክብሪ ኣይነበሮን። ጣዕሳ ይስምዓኪ ኣሎ ድዩ? እናሓቖፈ ሓተታ። ክምስ ኢላ ርእሳ ነቕነቐት። ብርግጽ ኖኖ፣ ወላ እኮ ምናልባት እዚ ናይ ሕጂ ስልማት ዝያዳ ክብረት ይሃልዎ፣ ግን ከኣ ረኣያ እንዶ ንኣምበር። በየናይ መገዲ ድያ ነዚ ሽልማት ንኽትሽለሞ ተሓጽያ ዘላ? ስለዝስ ኣገባብ ናይዚ ሽልማት ስርዓቱ ዝሓለወ ፍትሒ ዘማልአ ኣይኮነን። እቲ ናይ ሽዑ ሕጊ ከም ኣብ ከውሒ ዝተጻሕፈ ኣይኮነን ደሪቑ ዘሎ። እዚ ብዘይ ፍትሒ ትወሃቦ ሽልማት ተሪፉኒ እሞ እንታይ ክስምዓኒ? እዚ ጽምብል ብኹሉ መዳይ ንኣምበር ዝስዕረሉ ዓውደ ኲናት እዩ። ጽባሕ ናይ ምሸት ዝያዳ እቲ ኣነ ናይ መጀመርያ ሽልማተይ ንኽቕበል ኣብ ምድላው ከለኹ ዝተጨነቕኩዎ ክጭነቕ እየ። ኤሪክ ክምስ ኢሉ ምዕጉርታ ሰዓማ። ኣብቲ ጽምብል ብኣካል ኣይክሳተፍን እየ። እንተኾነ ከም ቀደመይ በቲ ብቐጥታ ዝመሓላለፍ ቻነላት ክከታተሎ እየ። ኣማ ካብቲ ዝነበረቶ ቀኒዓ ክሳዳ መጢጣ ከናፍሩ ሰዓመቶም። ከም ቀደመይ ተስፋ ኣይከቑርጸካን እየ። እዛ መዓልቲ መወዳእታ ናይ ወርሒ መስከረም እያ። እታ እተን ብሉጻት 10 ሞዴላት ዝሽለማላ መዓልቲ። መደብ ናይ ምሸት ሰዓት 7 እዩ ክጅመር። ኣማ ከም ናይ ክብርቲ ዕድምቲ በቲ ቀይሕ መንጸፍ ብኽብሪ ተዓጂባ እያ ክትኣቱ። እቲ ኣብ ቀይሕ መንጸፍ ኣብ ጎና ኮይኑ ንኸሰንያ ዝተመደበላ ሓደ ካብ ህቡባት ስነ ጥበባውያን ሚስተር ዊቲከር እዩ። ሓደ ካብቶም ናይ ብሉጻት 10 ዳኛ። ሊዛ ንስሙ ከተድምጾ ዝሰምዐቶ ኣማ ቀልጢፋ መን ምዃኑ ዘከረቶ። እቲ እኳ ኣብ ብራይት ናይት ጋላ ዝረኸበቶ በዓል ማእኸላይ ዕድመ ሰባብ ዝመስል ሰብኣይ እዩ። ሚስተር ዊቲከር፣ ስለምንታይ ምስኡ ገይሮምኒ? ኣማ ብውሽጣ ንውሽጣ ሓተተቶ። ሊዛ ብዛዕባ መደባት ናይቲ ጽምብል ዓው ኢላ ምንባብ ቀጸለቶ። ንኣማ ግን ገለ ደስ ዘይብል ስምዒት ንህድኣታ ክዘራርጎ ጀመረ። ሊዛ፣ ኣብ ክዳነይ ወይ ኣብ ካልእ ኣካለይ ዝለግብ ንእሽቶ ሕቡእ ካሜራ ደኣ ዘይተዳልውለይ? ሕቡእ ካሜራ? ከምኡታት የብለይን። ቀለቤት ናይ ኣጻብዕቲ ትመስል መምልኢ ድምጺ ግን ኣላትኒ። ንምንታይ ኢኺ ደሊኽዮ? ከም ዝመስለኒ፣ እዚ ማርክ ዝብልዎ ሰብ በዓል ጽቡቕ ኮይኑ ይስምዓኒ የለን። ብዛዕባኡ ብዙሕ ሕማቕ ከዕልሉ ሰሚዐ ኣለኹ። ኣብቲ ቀይሕ መንጸፍ ጎኒ ጎነይ ንኽኸይድ ኣጋጣሚ ዝተመደበ ኣይመስለንን። ካልእ እከይ ሓሳብ ዘለዎ ኮይኑ እዩ ዝስምዓኒ ዘሎ። ሓራይ፣ ከምኡ እንተኾይኑ ብዝተኻእለ ቀልጢፈ ከዳልወልኪ እየ። ሃንደበት ንኣጻብዕታ ድሕሪ ርእሳ ሰዲዳ ንርእሳ ክቢ ቀርቀረቶን ኣብ ገጻ ምልክት ጸቕጢ ተራእያን። ኣማ፣ ልዕሊ ዓቕሚ ዘለዎ ተሓጋጋዚ እዩ ዘድልየኪ። ተዛረበትን ቀጸለትን። ሕስብ እንተበልኩዎስ ጭራኺ ሒዘ ጥራሕ እየ ዝጓዓዝ ዘለኹ። እዚ ዝሓለፈ ዓመታት ንዓይ እታ ዝበለጸት ሰብ ኢኺ ነይርኪ። ኣማ መለሰት። ካልእ ሰብ ኣብ ከባቢይ ኣየድልየንን እዩ። ኣብ ከባቢኻ ንፉዓት ሓገዝቲ ክህልዉኻ ጽቡቕ እዩ። እንተኾነ እቲ ሕቶ ከም ሊዛ እሙናት ዶ ይኾኑ እዩ? ሊዛ እታ ልክዕ ምስኣ ትኸይድ ሰብ ምዃና ትፈልጥ እያ። እቲ ብሕጂ ዘድልያ ሓደ እሙንን ዓቕሚ ዘለዎ ንኤሪክ ከብርዮ ዝኽእል ማናጀር እዩ። ኤሪክ ንናይ ክልቲኦም ስራሕ ክስከሞ ድላይ የብላን። ኤሪክ ክደኽማ እዩ። ተጠማሚተን ክምስ በላ። ኣዕሚቐን እየን ዝፋለጣ። ድሕሪ ቁሩብ ሊዛ ካብ ሉክ ተደወላ። ሕጂ ንዝፍኖ ዘሎ ዜና ኣብ ቴሌቪዥን ኣትያ ንኽትከታተሎ ሓበራ። ወላ እኮ ድንግርግር ይበላ፣ ሪሞት ኣልዒላ ቴሌቪዥን ምስ ወለዐት ግን ኣምበር ተበሪህዋ ቃለ መሕተት ክትገብር ረኣየታ። ንሳ እናተዛረበት ኣብ ትሕቲ ናይታ ቻነል ቲቪ ሓደ ጽሑፍ ይዘውር ነበረ። ኣምበርሊ ምስ ሓድሽ ትካል ውዕል ኣትያ፣ ምስ ግሎባል ዝነበራ ርክብ ኣብቂዑ። በርቂ ዝኾነ ዜና። ክሬቲቭ ሰንቸሪ ከፈርምዋ ዝደልዩ ዝነበሩ ሞዴል ኣማ ዘይኮነት ኣምበር እያ። ግድኣ ኣምበር ምስ ግሎባል ዝነበራ ውዕል ከም ዘብቅዐ ትሕብር ነበረት። ንናታን ከም ዝጠለመቶ ጸሓይ ቀትሪ ኾነ። ነዚ ዜና ዘንበባ ኣማን ሊዛን ሓደ ነገር ነጸረለን፣ ናታንን ኣምበርን ከም ዝተፈላለዩ። ሊዛ ነቲ ሒዛቶ ዘላ ሪሞት ካብ ናብ እናንቀሳቐሰት ሓጺር ሰሓቕ ስሒቓ ተዛረበት። ሕጂ እኮ ኣምበር መን ከማያ ትብል ዘላ? እንታይ እሞ ድሕሪ ሎሚ ምሸት ኣብ ሓደ መዓልቲ ክልተ ግዜ እንድያ ክትረአ። ኣምበር ካብቶም ኣሞራ ዝኾኑ ጋዜጠኛታት ሕቶታት ብዘይ ዕረፍቲ ትቕበል ነበረት። ኣማ ጠመተታ። ትዕግስተይ ብምጽንቃቑ ኣብ ልዕሌኺ ዝኾነ ድንጋጽ እዩ ዘይብለይ። ኣማ ብውሽጣ ተዛረበት። ኣቲ ሕጂ ሕስብ ተበልኩስ ብጣዕሚ እያ ትደንግጸካ። ሊዛ ተዛረበት። ልክዕ ድሕሪ ብኽብሪ ከመይ ዝበለ ውዕልን ሽልማትን ኣብ ምቕባልሲ ሸኺ ተገበዝት ልዕሉ ክትብል። ኣማ ክምስ በለት። ኣምበር ነዚ ውዕል ቀልጢፋ ህዝቢ ንኽፈልጦ ዝገበረት ምናልባት ቁሩብ እንተተጸብያ ገለ መሰናኽል ንኸይጓንፍዋ ስለ ዝሰግአት እያ። ገለ ካብቶም ዘስግእዋ እቲ ምስ ግዜ ናብ ዓይኒ ሰባት ክፍንጀር ዝኽእል ህፃን ጸይሩ ዘሎ ኸብዳ እዩ። ብዘይ ብኡ እንተዘይተጓየያ ናታን እውን ሃንደበት ብቐሊሉ ዘይክገድፋ ይኽእል እዩ። ኣምበር ኣዒንታ ናብ ካሜራ ተኺላ ክምስ በለት። ኣብ ቅድሚ ህዝቢ ወፅየ ከመስግኖም ዝደሊ ክልተ ሰባት ኣለዉ። ሓደ ኣካየዲ ስራሕ ግሎባል ናታን ዴቪስ እዩ። የቐኒየለይ፣ ኣብ ትሕቴኻ ከለኹ ጽቡቅ ጌርካ ተንከባኺብካኒ ኢኻ። እታ ካልአይቲ ከመስግና ዝደሊ ኣማ ሚለር እያ። የቐኒየለይ ኣማ፣ ንስኽ እንተዘይትህልዊ ብቐሊሉ ነዚ ደረጃ ኣይምበቓዕክዎን ነይረ። ድሕሪ ኣምበር ምዝራባ ሓላፊት ናይ ስነ ጥበባውያን ዳይሬክተር ክሬቲቭ ሰንቸሪ ማይክሮፎን ሒዛ ኣብ ቅድሚ ካሜራ ተራእየት። ንሕና ክሬቲቭ ሰንቸሪ ንኣምበር ኢና ካብ ግሎባል ኣባልና ንኽንገብራ ኣብ ጻዕሪ ነይርና። ነቶም ብዝተመስርሐ ዜና ዝተደናገርኩም ይቕሬታ ንሓትት። ንእግረ መገደይ ነቶም ዝተመስርሐ ዜና ትምህዙ ጋዜጠኛታት ሓቅን ሓሶትን ፈላሊኹም ንኽትርድእዎ ከዘኻኽረኩም ይደሊ። ኣብ መወዳእታ ንኣምበርሊ እንቋዕ ኣባል ስድራ ቤት ክሬቲቭ ሰንቸሪ ኾንኪ ክንብላ ንደሊ። ብርግጽ ወላ እኮ ዝተመስርሐ ዜና ኢላ ስም ኣማ ኸየልዓለት ትሕለፍ ንመን ምዃኑ ዘጠራጥር ኣይኮነን። ክሬቲቭ ሰንቸሪ ብኣማ ተነጸዮም ተባሂሎም ክብሮም ንኸይጎድል እዛ ዳይሬክተር ገለ ክትገብር ነይርዋ። ኣማ ምስቲ ኣጋጢምዋ ዘሎ ናይ ጸለመ ዘመተ ነብሰ ምክልኻል ክትገብር እንተፈቲና ኣማኒ ከም ዘይትረክብ ይፈልጡ እዮም። ስለዚ ነዚ ጉዳይ ናብ ረብሖኦም ክቕይርዎ ኣለዎም። ናይ ብሓቂ መሕፈር ዝበሃል ዘይብሎም። ሊዛ ተዛረበት። ናብ ኢሜይል ክሰድድዎ መልእኽቲ ረሲዖሞ ድዮም? ነዛ ንእሽቶ መሰናኽል ኣጋጢማት ክኢሎምስ ክብረቶም ንኽሕልዉ ይሕስቡ? ሓሰውቲ። እሞ ኸዓ ምስቲ ኣልፊ ግዕ ዝምዕዘይ ዝኾነ ድሕሪ ባይታ ዘለዋ ውዕል እናእተዉ። ምስተን ብሉጻት 10 እንድሕር ደኣ ተሸሊማ ንኹሉ ክፋእ ክሽፈነለይ ኢሎም ስለ ዝሓስቡ እዮም። ኣማ እቲ ምኽንያት ዝበለቶ ተዛረበት። ኣብዚ ናይ ኢንተርቴይንመንት ኢንዳስትሪ ርጉዝ ዝኾነ ሰናይ ነውርን ዝበሃል የለን። ኣማ ናብታ ብጋዜጠኛ ምስ ተሓተተት ሓጎስ ዝመልኦ ክምስታ ክምስ ትብል ዝነበረት ኣምበር ተመሊሳ ጠመተት። እዚኣ ወላ እቲ ዘሐፍር ዝበሃል ተግባር እንተገበረት ዝግድስ ኣይኮነትን። ጥራሕ እቲ ትደልዮ ትርከብ። ኣማ ሓሰበት። ሚስሊ። ጋዜጠኛ ንስም ኣምበር ጸውዖ። ብልቢ ዲኺ ንሚስ ሚለር ምስጋና ክገሊጽክላ? ሚስሊ፣ ንስኽን ሚስ ሚለርን ናይ ነዊሕ እዋን መተሃላለኽቲ ምዃንክን ኩሉ ሰብ እዩ ዝፈልጦ። ኣብ መጻኢ ካብዚ ምትህልላኽክን እንታይ ኢና ክንጽበ? ኣብ ከባቢኣ ዝነበሩ ኣባላት ክሬቲቭ ሰንቸሪ ነዚ ሕቶ ምስ ሰምዑ ቅድሚ ምዝራባ ክልተ ግዜ ንኽትሓስብ ኩሎም ኣተኪሮም ጠመትዋ። ምናልባት እታ ዳይሬክተር ኣቐድም ኣቢላ ነተን ሜድያታት ከተተዓናቕፈን ኣብ መንጎ እንተዘይትዛረብ ኣምበር ምስቲ እናረሰነት ትኸዶ ዝነበረት ዘየድሊ ምተዛረበት ነይራ። ኣምበር ንቁሩብ ካልኢታት ድሕሪ ምድራቕ ክምስ ኢላ ክትዛረብ ጀመረት። ኣነ ኣምበር ልየ ኣብ ተግባር እምበር ኣብ ቃላት ንፍዕቲ ይኮንኩን። በጃኹም እባ ከምዚ ዓይነት ኣዋጣሪ ሕቶታት ኣይትሕተቱኒ። ቀንዲ መልእኽቲ ናይ መልሳ ሓይሊ ኣማ ኣብቶም ዝተኸሓሐሉ ቃላት ምዃኖም ንምሕባር እዩ። እንተኾነ ኣማ ብሰንኪ ጽበት ግዜ ንሜድያታት ዳርጋ ግዜ ሂባተን ኣይትፈልጥን እያ። ብዘይ ብኡ ኣይትፈትወንን እያ። ብዘየገድስ ድሌታት ኣማ እቶም ወረ ምውርዋር ዝኣመሎም ግና ካብ ሃመማ ሓኸለ ምውፃእ ኣይጽገሙን እዮም። ንቓላት ኣማ ብመዐቀኒኦም ኣውረድዎን ኣደየብዎን። ሻቡ እቲ ውፅኢቶም ኣማ ቅንዕና ዝበሃል ዘይብላ ኮይና ጸኒሓቶም። እንተ ኣምበር ግን ግልጺ ኮይና ብምዝራባ ቅንዕቲ ፍጥረት ኮይና ረኸብዋ። ስለዚ ኣብ መንጎ ናታንን ኣማን ጣልቃ ኣይክትኣትውን ኢኺ ማለት ድዩ? ናታንን ኣማን ክዕረቑ እዮም ማለት ድዩ? ክሳብ ሕጂ ምስ ግሎባል ዘላ መደባ ንክትምለሶ ድላይ ስለ ዘለዋ ማለት እዩ ሓቀይ? ሓንቲ ሕቶ ብዝተፈላለዩ ቃላት ተደጋገመት። እዚ ሕቶ ንኣማ ዝምልከት ክሳብ ዝኾነ ንኣማ ኢኹም ትሓትዋ። ኣምበር መለሰት። መልሲ ኣምበር ዝሰምዑ ጋዜጠኛታት ሓደ መልእኽቲ ተሕልፍ ዘላ ኮይኑ ተሰምዖም። ፍቕሪ ናታን ክሳብ ሕጂ ንኣማ ኣይወጸላን ኣሎ። ስለ ዝኾነ ሕነኣ ንኽትፈዲ ኣብ ልዕሊ ኣምበር ብዙሕ ጸቕጢ ስለ ዝፈጠረት እያ ኣምበር ከይፈተወት ንግሎባል ክትገድፍ ወሲና ኢሎም ባዕለ ድምደማ ገበሩ። ኣማ ኣብ ውሑድ ደቓይቕ ካብ ሓንቲ ንጽህትን ቅንዕትን ሰብ ናብ ዘይተኣማኒትን ተንኮለኛን ቀይርዋ። ኩሉ መልእኽቲ ክሬቲቭ ሰንቸርን ኣምበርን ንኣማ ዘጥቅዕ እዩ ነይሩ። ሓንቲ ናይ ሰብ ዝበሃል ዘይብላ ሸይጣን ምዃና እዮም ዘመልክቱ ነይሮም። ኣማ ነቲ ቃለ መሕተት ምክትታል ኣቋረጸቶ። ምኽንያቱ ኩሉ ትጽበዮን ዝለመደቶን እዩ። ሊዛ ንኣማ ጠመተታ። ሕማቕ ስምዒት ዘይኮነ ማዕረ ክንደይ ትዕግስተኛን ለባምን ምዃና እያ ኣብ ኣዒንቲ ኣማ ኣንቢባ። ከም ዝተርደዚ መፍቶት ኣማ እዩ። ሊዛ ሓሰበት። ንዘይተወሰነ ግዜ ብዘይ ግብረ መልሲ ትዕገሱ እሞ ሽዑ ሃንደበት እያ ንኽከላኸልዎ ዝኸብዶም ቦምብ ትትኩሰሎም። እንድሕር ደኣ ኣምበር በዚ ወዲ እዚ ኣብ ልዕሊ ኣማ ዓወት ከተመዝግብ ትሓስብ ኣላ ኮይና ትረሳዓዮ። ሊዛ ሰዓት እናረኣየት ንብገሰሉ ሰዓት ኣመኻሊኑ ዳሎ ተዛረበት። ኣምበር ንኽትሽለም ሕጊ ከም ዘይፍቅደላ ዘቃልዑ መርትዖታትን ሰባትን ድሉዋት እዮም ዘለዉ። ስለዚ ንስኺ ክትገብርዮ ዘለኪ ኣብ ቦታ ኮይንኪ ነቲ ምርኢት ምዕዛብ ጥራሕ እዩ። ናይዚ ኩሉ ኣብ ልዕሌኺ ዝገበረቶ ጸይቅታት ሓንሳብን ንሓዋሩን ኣሕፊሳ ክትፍደዮ እያ። ኤሪክ ኣብ ቤት ጽሕፈቱ፣ ቤት ጽሕፈት ኮላይዶስኮፕ ኣብ ሳሎን ኮፍ ኢሉ ተረጋጊኡ ነቲ ናይቲ ምሸት ጽምብል ብቐጥታ ንኽከታተሎ ቲቪ ወልዐ። ሰዓት 6 ድሕሪ ቀትሪ ብምንባሩ ብዙሓት ህቡባት ሰባት ቀስ ብቐስ ክቕልቀሉ ጀመሩ። እተን ደቂ ኣንስትዮ ብጽባቐ ንኽወዳደራ ዝመጻ እንክመስላ ክሳብ ማሕማሕ ዝብላ ጸባቢቐን ይረኣያ። እንተኾነ ክሳብ ኣማ ኣብቲ ቀይሕ መንጸፍ እግራ ተንብር ዝመሰጠቶ ሄዋን ኣይነበረትን። ክሳብ ዓንካር ዓንካሪታ ዝበጽሕ ነዊሕ ቀይሕ ክዳን ጌራ ኢዳ ብመንጎ ኣብ ኣርባዓታት ዝርከብ ሰብኣይ ሰቶ ብራሾ ኣማሳቒላ ጎኒ ጎኑ ክትስጉም ጀመረት። ኤሪክ ነቲ ኣብ ጎኒ ኣማ ዝነበረ ሰብኣይ ምስ ረኣዮ ሓደ ካብቶም ዝባዕለጉ ሰብኡት ናይዚ ኢንዳስትሪ ምዃኑ ኣላለዮ። ነታ ቪድዮ ደው ኣቢሉ ኣድረቓ። ነታ ስእሊ ኣዒንቱ ተኺሉ ርጡብ መጽናዕቲ ኣካየደላ። ግዜ ከይቀተለ ሞባይሉ ኣልዒሉ ብቐጥታ ናብ ሉክ ደወለ። ሙሉእ ሓበሬታ ናይዚ ሰብኣይ ቀልጢፍካ ኣምጽኣለይ። ዝኾነ መጠንቀቕታ መሳሊ መልእኽቲ ክንሰደሉ ዶ? ማዕረ ክንድኡ ኣይኮነን። ኣብ ከመይ ኩነታት ኣላ ኣጸቢቓ ትፈልጥ ሰብ እያ። ብኣማ ሙሉእ ዘይጉዱል ርእሰ ተኣማንነት እዩ ዘለኒ። ስክፍታይ ድሕሪ መጋረጃ ገለ ሰባት ከየጥቅዕዋ እዩ። ኤሪክ ነታ ደሪቓ ዝነበረት ኣጸቢቑ ብዙም ኣዕበያ። ኣቐዲሙ ነቲ ኣብ ኣፍ ልቢ ኣማ ዝነበረት ሰንሰለት ናይ ክሳድ ሉል ትመስል ዕንቂ ጠቢቓታ ከም ዘላ ርእይዋ እዩ። ኣንጸባራቒ ነገራት ብዙሕ ከም ዘይትፈቱ ይፈልጥ እዩ። ብዝያዳ ዕንቂ ሙንቂ ወይ ኣንጸባረቕቲ መሰልቲ ዘለውዎም ስልማታት። ስለዚ በዓልቲ ቤቱ ንእንተታት ተዳልያ ዝመጸት እያ ትመስል። ብኹሉ መኣዝን ኣብቲ ኣፌት ናይቲ ጽምብል ዝካየደሉ ኣዳራሽ ማሕታን ድምጽን ናይ ካሜራ ምቁራጽ ኣበዩ። ኣማ ወላ እኮ ምስ ዘይትፈትዎ ሰብ ትንበር ነቶም ዝነበርዋ ሕማቕ ስምዒታት ጼራ ናብቲ ቀይሕ መንጸፍ ኣበለት። ድሕሪ እቲ ኣብ ሜድያ ዘሽከርክር ዘሎ ጸለማኣ ንመጀመርያ ግዜ እያ ኣብ ህዝባዊ ፍጻሜታት ትረአ ዘላ። እቲ ጸለመ ንዓኣ ከም ዘይምልከት ጠቕሊላ እያ ርግእትን ፍሕሽውትን ኮይና ትስጉም ዝነበረት። ከመይ ኢላ ምስ ሓደ ብስድነቱ ዝተፈለጠ ሰብኣይ ጎኒ ንጎኒ እናኸደት ሕጉስቲ ትኸውን? ጋዜጠኛታት ከጉረምርሙ ጀመሩ። ሕጂ ኸ ነዚ ንዕብየታ ድያ ክትጥቀመሉ ደልያ? መጀመርያ ንኣካየዲ ስራሕ ስታር ኤጅ፣ ድሕሪኡ ጆርጅ በነደኪት። ኣንታ ከመይ ዝበልዋ እያ? ንሶም ዘይኣኽልዋ እዮም። እቲ ኣሰናዳኢ ናይቲ ቀይሕ መንጸፍ ነቶም ኣብ ቀይሕ መንጸፍ ዝነበሩ ኣማን ሚስተር ዊቲከርን ብዝተጋነነ መልክዕ ኣላለዮም። ክልቲኦም ብኽምስታ ተሰንዮም ናብቲ ናይ ክብሪ ዕዱማት ዝፍርሙሉ ንቓለ መሕተት ቀረቡ። ሚስ ሚለር፣ ነዚ ብዛዕባ ክወፅእ ዘሎ ዜና ኣንቢብክዮ ዶ? ንነብስኺ ክትከላኸሉ ትኽእል ምኽንያት ወይ መልሲ ኣለኪ ድዩ? መሳርሕትኻ ኣምበርሊ ምስ ክሬቲቭ ሰንቸሪ ከም ዝተጸንበረት ሎሚ ወግዓዊ ገይራቶ ኣላ። ብዛዕባ እዚ እንታይ ርእይቶ ኣለኪ? ኣብዚ ኢንዳስትሪ ዓብዪ ጽልዋ ዘለዎም ዓበይቲ ሰባት ብድሕሪት ከም ዝሕግዙኺ ተቓሊዑ ኣሎ። ኣብዚ ጉዳይ ክትብልዮ ትደሊ ኣለኪ ድዩ? ጋዜጠኛታት ዘለኩም ቦምባታት ደርቢዩላ ከም ዝተባሃሉ ንሕቶታቶም ንኽተዳምጾ ዕድል ኣይሃብዋን። ወላ ደኣ ከምኡ ይግበሩ እምበር ንኣማ ዝኾነ ናይ ፍርሒ ምልክት ኣይተረኣያን። ድሕሪ ንኹሉ ሕቶታቶም ምስማዓ ቅድሚ ምዝራባ ክምስ በለቶም። ብሰንኪ እቲ ሒዝዮ ዘለኹ ሞያ ኩሉ ግዜ ኣብ ዓይኒ ህዝቢ እየ። ክትዛረብ ጀመረት። ብዛዕባ ዝኾነ ክዛረብ ከለኹ ቃላተይ ክጥንቀቐሎም ኣለኒ። ቃላተይ ንደገፍተይ ኣብ ግምት ኣእትየ ክዛረብ ኣለኒ። ከመይ ይቕበልዎ ክሓስብ ኣለኒ። ንኣብ ልዕለይ ዝነበሮም ርድኢት ሓንቲ ቃል ጠቕሊላ ከም ዝቕየሩ ክትገብሮም ትኽእል እያ። ስለዚ ጥንቅቕቲ ክኸውን መሪፀ። ኩሉ ዝተባህለን ዝተጻሓፈን ሰሚዐዮን ኣንቢበዮን እየ። ዝኾነ ሰብ ከኣ ነናቱ ርእይቶ ክህልዎ ግድን እዩ። ብዛዕባ እቲ ብዛዕባይ ዝበሃል ዘሎ ዝፈረድኩም ፍርዲ እንተፈረድኩም ኣብ ልዕሊ ደገፍተይ ዘሕድሮ ጸቕጢ ኮነ ኣሉታዊ ሳዕቤን ከም ዘይብሉ ይተኣማመን እየ። እንድሕር ደኣ ሰባት ፈትዮሙኒ ብዘይ ምኽንያት ኣይኮነን። ብመንፈሶም ዝኣምኑሉ ኣብ ልዕለይ ዝረኣይዎ ገለ ፍልይ ዝበለ ስለ ዘሎ እዩ። ጋዜጠኛታት ኮለል ዝበዝሖ መልሲ እንተዘይኮይኑ ከምዚ ዓይነት ቀጥታውን ጽፉፍን መልሲ ክረኽቡ ትጽቢት ኣይነበሮምን። ሰባት በላሓ ኢሎም ከም መደናገሪት ገሊጾማ። ንሳ ግን ነዚ ወቐሳ ኣብ ዓይኒ ህዝቢ ክሳብ ዘላ ከም ጥንቃቐ ከም ተሓስቦ ገሊጻቶ። ነቲ ብመገዲ ነቕፌታታት ዝዘነባ ጸርፍታት ህዝቢ ናይ ገዛ ርእሶም ፍርዲ ክህልዎም ኣለዎ ኢላ ከም ተኣምን ገሊጻ። ማዕረ ክንደይ ኣብ ልዕሊ ቁኑዕ ትብሎ ከም ትጓዓዝ ኣርእያቶም። ነቲ ምስ ደገፍታ ዘለዋ ዝምድና ካብ መጀመሪኡ ኣብ ምትእምማን ዝተሰረተ እዩ። ኣምለኽታ ብዘይ ምዃኖም ከምቲ ተቓዳዲሞም ዘይነቐፍዋ ተቓዳዲሞም ከም ዘየጥቅዕዋ ዘአንፍት ዘረባ እውን ተዛሪባ። መፍተዊኦም ምኽንያት ገለ ፍልይ ዝበለ ስለ ዝረኣዩላ እዮም። እቶም ጋዜጠኛታት ሕቶታቶም ናበየናይ ኣንፈት ከም ዝወስድዎ ጠፍኦም። ገለ ሽግር ክፈጥሩላ ዝኽእሉ እንተኾይኖም ንሓድሕዶም ተጠማመቱ። መሬት ብዘሕብእብእ ጻዕዳ ብጻዕዳ ጌራታ እያ ጸኒሓ። ንከዋርዱላ ዝኽእሉ ምኽንያታት ኣይተረኣዮምን። ስለዚ ኣብ ክንዲ ቃል ስእልታት ክስእልዋ ጀመሩ። ኣማ ነቲ ኣብ ቅድሚኣ ተጻዊዱ ዝጸንሐ መሰናኽል ብዝቐለለ ኣገባብ ፈንጠሰቶ። ማርክ በዚ ብልሓ ተመሰጠ። ብዝያዳ ዕድመኣ ኣብ ግምት ኣእቲኻ እዛ ሓንቲ ካብቶም ኣብዚ ኢንዳስትሪ ዝበልሑ ሰባት ምዃኑ ዘርእየካ እዩ። ማርክ ብውሽጡ ሓሰበ። ፈሪሞም ናብቲ ኣዳራሽ እናኣተዉ ናብኣ እናጠመተ፣ ሚስ ሚለር ተኣምራዊት ሰብ ኢኺ። ኣድናቖቱ ገለጸላ። ሃንደበት ብማዓንጣኣ ኣሕሊፉ ንኽሓቑፋ ኢዱ ሰደደ። ኣማ ከም ዘይተረድኣ ኣምሲላ ሃንደበት ካብኡ ርሒቓ ንነብሳ ካብ ሕቑፉ ኣድሓነታ። ማዕረ ክንዱ ኣድናቖት ዝግባኣኒ ኣይኮነን ሚስተር ዊቲከር። ንነብሳ ኣሲራ መለሰትሉ። ምናልባት ሚስተር ዴቪዝ ብዛዕባይ ዘዕለለኪ ነገር ነይሩ ድዩ? ኩነታት ርክቦም ኣበየናይ ደረጃ ኣሎ ንኽፈልጥ ሓተታ። ንሕቶኡ ኣብ ግምት ኣእትያ ወላ እኮ ብልክዕ እንታይ እዩ ስምምዖም ኣይትረዳእዮ፣ ዝተጠጅአ ነገር ከም ዘሎ ግን ኣይሰሓተቶን። ንምንቅስቓሳቱ ብጥንቃቐ ኣብ ሓለዋ ኣእትያ ርእሳ እናነቕነቐት፣ ዝኾነ ነገር ኣይዕለለንን። ናብኣ ክቐርብ ኢሉ ኣብ ምብጋሱ ሃንደበት ናይ ሓደ ካብ ኣሰናዳእቲ ድምፂ ኣብ ዝነበሮ ደው ንኽብል ኣገደዶ። ሚስ ሚለር ኮፍ መበሊኺ ካብቲ ዝነበሮ ተቐይሩ ኣሎ። ብኽብረትኪ ክትስዕብኒ ዶ? ኣብ ገጽ ማርክ ድንግርግር ዝብል ስምዒት ተረኣየ። ኣማ ምሳይ ኮፍ ንኽትብሊ ተወሲኑላ ነይሩ። ስለምንታይ ሃንደበት ኣብ ምዉት ሰዓታት ምቅያር ኣጋጢሙ? መን እዩ ንድሌታተይ ኣብ ምልክት ሕቶ ኣእትይዎ? ኣማ ርእሳ ብእወንታ ነቕኒቓ ደድሕሪ እቲ ኣሰናዳኢ ናይቲ መደብ ሰዓበት። ብድሕሪ መጋረጃ ኮይኑ ነዚ ስርሒት ኤሪክ ከም ዝሰርሖ ሙሉእ እምነት ነበራ። እተን ናይታ መዓልቲ ተሸለምቲ ኣብ ቀዳማይ ሪጋ ናይቲ ኣዳራሽ ኮፍ ኢለን ነበራ። በንጻሩ ኣማ ኣብ ድሕሪት ነበረት። ኣምበር ካብቶም ናብቲ ኣዳራሽ ቀዳሞት ዝመጹ ሰባት እያ። ንኣማን ማርክን ካብ መጀመርያ ምምጽኦም ክትከታተሎም እያ ጸኒሓ። ድሮ ማርክ መጥቃዕቲ ጀሚሩ። ብንዕቐት ክምስ እናበለት ሓሰበት። ኣይጸንሐትን ግን ነንበይኖም ኮፍ ክብሉ ምስ ረኣየቶም ንሳ እውን ከም ማርክ ድንግርግር በላ። ዋ፣ ብሓደ ዶ ኣይኮኑን እዮም ኣብቲ ቀይሕ መንጸፍ ክረግጹ ጸኒሖም? ንምንታይ ደኣ ብሓደ ኮፍ ዘይበሉ? እውይ ሕፍረት። ኣማ ኮፍ መበሊኣ ምስ ሓዘት ናብቲ ቀዳማይ ሪጋ ቁልሕ በለትን ምስ ኣምበር ዓይኒ ንዓይኒ ተጋጨዋን። ወላ እኳ ኣብ መንጎአን ብዙሕ ኮፍ መበልን ኮፍ ዝበሉ ሰባትን ይንበሩ፣ ፊት ንፊት ብሓደ ኮፍ ኢለን ዘለዋ ኮይኑ ተሰምዐን። ሎሚ ምሸት ኣማ ሽልማት ክትዕድል እያ። እዚ ማለት ኣምበር ሽልማታ ካብ ኢድ ኣማ እያ ክትቅበሎ። እዚ ግን ኣምበር ነታ ሽልማት ንኽትቅበላ እንተበቒዓ እዩ። ሽልማታታ ካብ ኢድ ኣማ ንኽትቅበሎ ንማርክ ለሚናቶን ከም ኩሉ ግዜ ብማይላታት ኣእሚናቶን እያ። ድሌታታ ሽልማት ካብ ኢድ ኣማ እናተቐበለት ቃል ብዘይብሉ ክምስታ ንኸተዋርዳ እዩ። ኩሉ ግዜ ልዕሊኣ ምዃና ንኸተረጋግጸላ። ነቲ ብልቢ ተፍቅሮ ዝነበረት ናታን ኣሕዲጋ ኣብ ባጎኒ ከም ዝጓሓፈቶ ንኸተዘኻኽራ። ልዕሌኺ ንግሎባል ዝደኸመላ የለን። ትርጉም ምንባርኪ ንስለ ካልኦት እዩ። ንዓይ ከም መንጠሪ ባይታ ኢኺ ነይርኪ። ኣምበር ብውሽጣ ሓሰበት። ተጠማሚተን በቲ በብውሽጠን ዝሓስብኦ ዝነበራ ክምስ ተበሃሃላ። መን እያ ዓወትቲ ንምፍላጥ ነዊሕ ኣይክጸንሓን እየን። ጽምብል ኣገባብ ብዘለዎ ስነ ስርዓት መጋረጅኡ ከፈተ። እቲ ቅድሚት ዝተዓደለ ስልማታት ምስቲ ድሒሩ ዝወሃብ ስልማታት ብዕብየቱ ዝነኣሰ እዩ። እቲ ዝበለጸ ሽልማት ብድሕሪት ተሰሪዑ። ብሉጻት 10 ሞዴላት ዝሽለማሉ ስነ ስርዓት መደብ ሽልማቱ ኣብ ማእኸል እዩ ተመዲቡሉ። ስዒብኩም ነዘን ናይዚ ዓመት ብሉጻት 10 ሞዴላት ሽልማት ትዕድሉልና ብልጽቲ ሞዴል ኣማ ሚለርን ክቡር ስነ ጥበባዊ ሚስተር ዊቲከርን ናብዚ መድረኽ ክትመጹ ብኽብረት ይዕድመኩም። ኣሰናዳኢ መደብ ናይታ ምሸት ተዛረበ። ስማ ክጽዋዕ ዝሰምዐት ኣማ ካብ ኮፍ ኢላቶ ዝነበረት ኣብ ኢዳ ስም ተሸለምቲ ዝሓዘ ዕሹግ ፖስታ ሒዛ ተስአት። ኣብ መድረኽ ምስ በጽሐት ኩሉ ሰብ እናረኣያ ከምዛ ናብ ማይክሮፎን ዝደለየት ነቲ ቀዲምዎ ኣብኡ ዝጸንሐ ማርክ ዊቲከር ከምዛ ዘይረኣየቶ ረጊጻቶ ሓለፈት። ኣንፈታ ናብ ኣጋይሽ ምስ ገበረቶ ክንዲ ውቅያኖስ ዝኾና ብሉጻት ከዋኽብቲ ሞዴላት ኒውዮርክ በቦትአን ሒዘን ኮፍ ኢለን ረኣየተን። ንገለ ካብአን ምስ ኣላለየተን ማዕሪአን ንኽትስራዕ ብዙሕ ጻዕሪ ከም ዘድልያ ኣመነት። ኣብ ጥቓኣ ዝነበረት ኣምበር ንኣማ ብንዕቀት ኣተኲራ ጠመተታ። ነዛ መዓልቲ ንኽትሪኣ ከይደቀሰት እያ ቀንያ። ሽልማተይ ካብ ኢድ ኣማ ክቕበሎ እየ። ካብታ ንነዊሕ ግዜ ብኹሉ ዝደልዮ ነገራት መተሃላለኽተይ ዝነበረት ጓል። እንድሕሪ እዚ ሽልማት ምሽላመይ ኣኽሊል ኣብ ርእሰይ ከም ዝሰቐልኩ እዩ። ብዛዕባ መጻኢኣ ጥዑም ሕልሚ ሓለመት። ሚስ ሚለር ኣብዚ ግዜ ካብተን ኣብ ኣሜሪካን ኤውሮጳን ብዘርእይኦ ዘለዋ ዕቤት መትሓዚ ተሳኢንዎ ዘሎ ሞዴል እያ። ኣብ መጻኢ ብዘይ ጥርጥር ሓንቲ ካብተን ብሩህ መጻኢ ዘለወን ሞዴላት እያ። ብወገነይ ብኣኣ ወትሩ ምስ ተመሰጥኩ እየ። ማርክ ተዛረበ። ኣማ ንጫፍ ሕልምኺ ንኽትበጽሕዮ ኣበርቲዕኺ ኣበርቲዕኺ ንኽትሰርሒ ተስፋ ይገብር። የቐንየለይ። ኣማ መለሰት። ኣብዚ መድረኽ ብምህላወይ ምስጋናይ ወሰን የብሉን። ወላ እኮ መልሳ ህዱእን ትሕትና ዝነበሮን ይኹን ንምንቅስቓሳቱን ቃላቱን ካብ ምሕላዎም ግን ፍጹም ኣይበኾረትን። ኣብዚ መድረኽ ነዘን ዕዉታትና ንኽትሽልሚ ፍቓደኛ ብምዃንኪ እቲ ምስጋና ናትና እዩ። ኣብ መጻኢ ተሸላሚት ናይዚ ሽልማት ከም ትኾኒ እየ ርግጸኛ እየ። ቃላቱ ከም ወዝቢ እናመሰለ እቲ ንኣማ ዝጥምት ዝነበረ ስምዒቱ ግን ካልእ መልእኽቲ ከም ዘለዎ የርእያ ነበረ። ድሕሪ ምዝራቡ ስም ዕዉታት ካብቲ ፖስታ ኣውጺኣ ንኽትጽውዐን ምልክት ገበረላ። ኣስማት ዕዉታት ንኽትጽውዕ ስለ ዘፍቀደላ ንጠለብ ኣምበር ብምምልኡ ኣምበር ክትሕጎስ እያ። በቲ ካልእ ብኻልኦት ኣብ ኣማ ክብረት ከም ዘለዎ እዩ ክሕሰበሉ። ኣማ ክምስ እናበለት ነታ ኣብ ኢዳ ዝነበረት ዕሽግቲ ፖስታ ከፊታ ኣስማት ዝተጻሕፋ ወረቐት ቀስ ጌራ ካብ ውሽጣ ኣውጽኣታ። ኣይጸንሐትን፣ ስም ዕዉታት ክትጽውዕ ጀመረት። ኣስማት ናይተን ንናይዚ ሻውዓይ ግዜኡ ዝካየድ ዘሎ ብሉጻት 10 ሞዴላት ናይዛ ዓመት ዝተሓጸያ። ናይዛ ዝተጸውዐት ሞዴል ስማን ስእላን ምስቲ ናይታ ዓመት ብሉጽ ኣበርክቶኣ ኣብቲ ብድሕሪ ኣማ ዝነበረ ፕሮጀክተር ወይ ስክሪን ብዓቢ ይጸሓፍ ነበረ። ኣምበር እታ ሽማ ኣብ መወዳእታ ዝተጸውዐት እያ። ናይዛ ዓመት ኣበርክቶኣ ጎኒ ጎኒ ስማን ስእላን ኣብቲ ፕሮጀክተር ምስ ተጸሓፈ፣ ነቶም ኣብቲ ኣዳራሽ ዝነበሩ ተዓዘብቲ ትሑት ሰሓቕ በጨቕ በጨቕ በሎም። መስሓቕ ኩሎም ኮነት። ዓሰርቲኤን ተሸለምቲ ብኸምዚ ዝተጸውዖ መስርዕ ተር ኢለን ኣብቲ መድረኽ ደው በላ። ኣይጸንሓን፣ ካልኦት 10 ደቂ ኣንስትዮ ናይ ሽልማት ዋንጫን ዕታር ዕምባባን ሒዘን ኣብ ቅድሚ ነፍሲ ወከፍ ተሸለምቲ ደው በላ። ኣማ በተን ብጸጋማ ደው ኢለን ዝነበራ ጀሚራ በብሓደ እቲ ዕታር ዕምባባን ሽልማትን ክትዕድለን ጀመረት። ኣምበር እታ ኣብ መወዳእታ ዝነበረት ሞዴል እያ። ብደዋ እታ ሽልማት ናብኣ ገጻ እናቐረበት እናቐረበት ክትቀርባ ምስ ረኣየታ፣ ህርመት ልባ ካብ ምሒር ምውሳኹ ልባ ላሽያ ደው ንኸይብላ ተሰከፈት። ነቶም ሰሓቕ በጨቕ ዘብሉ ዝነበሩ ተዓዘብቲ ኣይሰምዐቶምን። ናይተን ሞዴላት ስምዒት ከተንብቦ ኣይከኣለትን። ኣዒንታን ኣእምሮኣን ምስታ ካብ ካልኢት ናብ ካልኢት ትቐርባ ዝነበረት ካብ ኢዳ ኣማ ትቕበላ ሽልማት እየን ተጸሚደን ነይረን። ቀሪባ፣ እወ ኣነ ንኽሽለም ቀሪባ። ብውሽጣ ነዛ ቃል ክሳብ ምትንፋስ ትርስዖ ደጋገመታ። ሓጎሳ ክንድቲ ዝሓየለ ህቦብላ ኮይኑ ንኣብ ቅድሚኡ ዝጸንሖ ነገራት ገፋፊጡ ኣብ መስመሩ ከእትዎ ጀመረ። ኣማ ኣብ ተርታ ኣምበር ምስ በጽሐት ንኻልኢታት ቀው ኢለን ተጠማመታ። እንቋዕ ሓጎሰኪ። ኣማ ዕታር ዕምባባ እናቐበለታ ተዛረበት። ኣምበር ነታ ዕታር ዕምባባ ተቐቢላ ከምቲ ግቡእ ነታ ዋንጫ ክትደግማ ኢዳ ሰደደት። ልክዕ ብጫፍ ኣጻብዕታ ነታ ዋንጫ ምስ ተንከፈታ፣ ሓደ ካብ ተሓጋጋዚ ሽማግለታት ናይቲ ጽምብል ናብቲ መድረኽ እናጎየየ መጺኡ ንጉስሚ ኣማ ተንኪፉ ኣብ እዝና ሕሹኽ በላ። ኣምበር ነታ ዋንጫ ዓትዓት ክዋ እናበለት ኣማ ካብ ጥቓኣ ኣእዳዋ ኣርሓቐታ። ወላ እኮ ተዓዘብቲ በቲ ፍጻሜ ንቁሩብ ደሪቖም ጸጥ ይበሉ፣ ጸኒሖም ተዛረቡ ከም ዝተባህሉ ብሓንሳብ ንሓድሕዶም ከሕሾኽሹኹ ጀመሩ። እንታይ ኣጋጢሙ? ንምንታይ ዘይሽልምዋ? እንታይ ኢና ንርኢ ዘለና? ምናልባት ዶ ኣምበር ገለ ዘይሕጋዊ ዝፈጸመቶ ሃልይዋ እዩ? ወይስ ኣማ ስለ ዝቐንአትላ እያ? እቲ እናጎየየ ዝመጸ ሰብኣይከ እንታይ ኢልዋ? ኣምበር ናብቶም ኣብቲ ኣዳራሽ ዝነበሩ ተዓዘብቲ ክትጥምት ጸኒሓ ናብ ኣማ ጠመተት። ስንባደኣ ክትሓብኦ ኣይከኣለትን። ከም ጸሓይ ቀትሪ ኣብ ገጻ ይንበብ ነበረ። እንታይ ይገብር ኣለኹ ኢልኪ ኢኺ? እንታይ ኢልኪ እቲ ሰብኣይ? ይቕሬታ ከምዚ ኢለ ይዛረብ ብምህላወይ። እዛ ሽልማት ንዓኺ ትግባእ ኣይኮነትን። ኣማ ኩሉ እናሰምዓ ዓው ኢላ ብንጹር ቃላት ተዛረበት። እንታይ ኢላ ከም ዝተዛረበት ብዘየደናግር ንጹር ቃላት። እዞም ቃላት ኣብ ርእሲ ኣምበር መቓልሕ ገበሩ። እዛ ሽልማት ንዓኺ ትግባእ ኣይኮነትን። እዛ ሽልማት ንዓኺ ትግባእ ኣይኮነትን። እዛ ሽልማት ንዓኺ ትግባእ ኣይኮነትን። ኩሉ ነገር ንኻልኢታት ዝደረቐ ኮይኑ ተሰምዓ። ንባዕላ ኣብ ዝነበረቶ ደሪቓ፣ እታ ዕታር ዕምባባ ምስቲ ዘንቀጥቅጥ ዝነበረ ኢዳ እናኣንቀጥቀጠት ንኣማ ኣፍጢጣ ረኣየታ። እንታይ እያ ትብል ዘላ ምርዳእ ኣበያ። እቲ ተሓጋጋዚ ናይ ሽማግለታት ናይቲ በዓል ደጊሙ ናብ ኣማ ቀሪቡ ሕሹኽ በላን ናብቲ ኣብ ኢዱ ዝነበረ ወረቓቕቲ ኣመልከተላን። ንናይ ኣማ ማይክሮፎን ካብ ኢዳ ወሲዱ ናብ ተዓዘብቲ እናጠመተ ክዛረብ ጀመረ። ኣምበር ሊ ካብዚ ውድድር ተኣልያ ኣላ። ስለዚ ሎሚ ምሸት ከምቲ ዝተሓሰበ ኣይክትስለምን እያ ማለት እዩ። እዚ ፈጺሙ ዘይከውን እዩ። ኣምበር ብውሽጣ ሓሰበት። ንነዊሕ ዝተጸበኽዎ ሕልመይ እዩ። ብዙሕ ዋጋ ዝኸፈልኩሉ እዩ። እታ ዋንጫ ኣብ ኢደይ ክትኣቱ ዝተረፋ ኣይነበራን። ዳህሲሰያ እኮ። እዚ እሞ ላግጺ ክኸውን ኣለዎ። ባዛ ፋዛዛ ክተምልጠኒ ኣይትኽእልን እያ። ዘይእመን፣ ማዕረ ከምዚ ገይራ ከተጥቅዓኒ ትኽእል? እታ ክሳብ ዓንቀራ ትጸልኣኒ ኣማ ጥራሕ እያ። ኣብ መወዳእታ ካብቲ ጥሒላቶ ዝጸንሐት ውሽጣዊ ሓሳብ ተገላገለት። ኣምበር ንኣማ ኣፍጢጣ እናጠመተታ ድምጻ ኣበሪኻ ብቁጥዐ ክትውንጅላ ጀመረት። እዚ ኩሉ ብድሕሪ መጋረጃ ኮይንኪ ትገብሪ ዘለኺ ንስኺ ኢኺ። ነዚ ስልማት ንኸይወሃብ ገለ ጌርኪ ኣለኺ። ናይዚ ኩሉ ተሓታቲት ንስኺ ምዃንኪ ርግጸኛ እየ። እቶም ዲያኖ ኣበይ ኣለዉ? ፍትሒ ይደሊ ኣለኹ። ኣምበር ብኢዳ ንኢድ ኣማ ሒዛ ናብዝን ናብትን ከተብሎ ጀመረት። ንምንታይ ከምኡ ጌርኪ? እንታይ ክትረኽቢ? ኣማ ንኣምበር ንኣእዳዋ ከም ድልየታ ንኽትወዛውዞም ብዘይ ተቓውሞ ኣብ ዝነበረቶ ደሪቓ ኣፍቀደትላ። ንምንታይ ኣማ? ንምንታይ? መልሲ ዝሰኣነት ኣምበር ኣብ መወዳእታስ ንኣእዳው ኣማ ሰደደቶምን ኣብ ዝነበረቶ ሓውሲ እናኣልቀሰት ረፋዕ በለትን። ካብ ተዓዘብቲ ዝኾነ ሰብ ንኽረድኣ ኣይመጸን። ኣምበር ነቲ ደኒኑ ዝነበረ ገጻ ምስ ንብዓቱ ናብቶም ዲያኑ ኣቕንዓቶም። ክኸሰኩም እየ! ጨደረት። ክሳብ ብህይወትኩም ተንበርኪኩም ትልሙኒ ኣይክገድፈኩምን እየ! ክኸሰኩም እየ! ተዓዘብቲ ገለን ብስንባደ ገለን ብኣግርሞት ይጥምትዋ ነበሩ። ገለ ውሑዳት ጥራሕ እዮም በቲ ኣጋጣሚ ደንጊጾምላ። ክኸሰኩም እየ! ክሳብ መቕልሕ ናይ ድምጻ ኣብቲ ኣዳራሽ ዝስማዕ ወጨጨት። እቲ ተሓጋጋዚ ሽማግለ ናይቲ ጽምብል ናብ ተዓዘብቲ እናጠመተ፣ ንኣካየድቲ ናይዚ ሽልማት ወኪለ ነዚ ጉዳይ ወግዓውነት ንኸልብሶ ሓደ ሓበሬታ ኣለኒ። ኣብዚ ብድሕረይ ዘሎ ስክሪን መነ መንን ኣብዚ ምስ ብሉጻት 10 ተወዳዲረን ንኽሽለማ ዝፍቀደን ዝሕብር ሕጊ ኣለኩም፣ ኣንብብዎ። ሓንቲ ነብሰ ጾር ኣብዚ ሽልማት ንኽትወዳደር ኣይፍቀዳን እዩ። ርትዓዊ ንምዃን እዚ ኣብ ኢደይ ዘሎ ወረቐት ኣምበር ጥንስቲ ምዃና ዝሕብር ናይ ሕክምና ሕጋዊ ወረቐት እዩ። እዚ ጽሑፍ ከም ዝሕብሮ። ናብቲ ጽሑፍ እናጠመተ ገለጸሎም። ሚስ ሊ ካብ ሓምለ ኣትሒዛ ጥንስቲ እያ ነይራ። እዚ ማለት ነብሰ ጾር ምዃና እናፈለጠት እያ ኣብዚ ንኽትወዳደር ኣመልኪታ። ንዲያኖ ሓስያቶም እያ። ምስ ኣካየድቲ ናይዚ ጽምብል ድሕሪ ምዝታይና ኣምበር ሊ ካብዚ ውድድር ተኣልያ ኣላ። ንዲያኑ ይኹን ንህዝቢ ብኽፉት ልቢ ብዘይ ምቕራባ ይቕረ ዝበሃለላ ኣይኮነን። እዘን ንመጻኢኣ ዝፈረዳ ውሑዳት ቃላት ከም ከበድቲ ቡምባታት ንድፋዓ ሰይረን ከም ዝናብ ዝዘነባኣ ኮይኑ ተሰምዓኣ። ንሕልማ ኣጸልመትኦ። ተዓዘብቲ ሰማዒ ዘይብሎም ኩሎም ብዝመስሎም ርእይቶታቶም ይፍስሱ ብምንባሮም ኣዳራሽ ብድምጾም ተረበሸት። ከመይ ዝበልዋ ጓሓፍ እያ ደቀይ። ወላ እኮ ተደንግጸካ ግን ከኣ ይግባእ እዩ። ዘይድገም ትምህርቲ ተማሂራ በሉ። እውይ ሕፍረት፣ ከምዚኣ ኣይግበሩኻ። ኣብ ብቐጥታ ዝመሓላለፍ መደብ እዩ እኮ። ነቲ ኣብቲ መድረኽ ዝነበረ ፍጻሜን ፈጸምቱን እዚ ናይ ተዓዘብቲ ረበሻ ከም ሕልሚ እዩ ነይሩ። ኣምበር ኣዒንታ ሓዊ ተፊኦም ንኣማ ከቃጽልዎ ዝደልዩ እንክመስሉ ጓህሪ መሰሉ። ተሓታቲት ናይዚ ውድቀታ ኣማ ምዃና እያ ትኣምን። ካልእ ክንዲ ዝሃለወ ጽልኢ ሃልይዎ ማዕረ ክንድዚ ከዋርዳ ዝኽእል ሰብ ኣሎ ኢላ ኣይትኣምንን እያ። ብዛዕባ ጥንሰይ ኣቐዲማ ትፈልጥ ዝጸንሐት እያ ትመስል። ኣምበር ሓሰበት። ክሳብ እታ ዘይትምሕር መጻወድያ ተጻወደለይ ፈሊጣ ከም ዘይፈለጠት ንኽትመስል ምሒር እያ ተዋሲኣ። ኣብ ልዕለይ መጥቃዕቲ ጥራሕ ኣይኮነትን ፈጺማ። ከጸልማ ኮነ ከጥቅዓ ከለኹ ክሳብ እታ ትጥዕም ግዜ ትም ኢላ እያ ኣብ ሕቖኣ ኣዝኒባቶ። ክሳብ ሙሉእ ዓለም ብቐጥታ ንውርደተይ ክከታተለሉ ዝኽእል ኣጋጣሚ ኣጽቂጣ። ነታ ናይ መወዳእታ ምስ ብሉጻት 10 ዝሽለመላ ደቂቓ እያ መሪጻታ። ነታ ምስ ወደቅኩ እንትርፊ ንቁልቁል ክንቆተላ እንተዘይኮይኑ ንላዕሊ ከቃውምተላ ዘይክእል ኣጋጣሚ። ከመይ ዝበልዎ ሸይጣን ዘይኣልሞ ተንኮል እዩ። ከመይ ኢለ ነዚኣ ዘናእሳ ነይረ? ኣምበር ብውሽጣ ነዚ ሓሳብ እናተናዘዘት ንገጻ ብኣጻብዕታ ሸፊና በኸየት። ኣማ፣ ንምንታይ ማዕረ ክንድኡ ጨኪንክለይ? ንብዓታ ደሪዛ ስምዒታ ክትቆጻጸር እናፈተነት ቀኒዓ ተዛረበታ። ኣማ ዘጋጠመ ከም ዘየለ ብዘይ ዝኾነ ስምዒት እናጠመተታ ተዛረበት። ካብ ሓቂ ወጻእ ዘጋጠመ ኣሎ ድዩ? ተዓሚጽኪ ዲኺ? ብዘይካ ብድድ ኢልካ መድረኽ ምግዳፍ ካልእ ኣማራጺ የብልክን። ብወግዕን ብሕግን እውን ካብ ተሸለምቲ ሞዴላት ተኣሊኺ ኣለኺ። ድሕሪ ዘረባ ኣማ ሃንደበት ንኣምበር ዕግርግር እናተሰምዓ ስና ነኺሳ ክትስእ ተበገሰት። እንተኾነ ወላ እኮ ብዝተኻእላ ክትትስእ ትጽዓር፣ ኣካላታ ክብደት ወሲኹ ንታሕቲ ዝስሕባ ዘሎ ኮይኑ ተሰምዓ። ካብዚ መጺኡ ዘይበለቶ ቃንዛ ኣብ ታሕተዋይ ክፋል ሕቖኣ ተሰምዓ። ኩሉ ተደማሚሩ ኣብ ኣካላ ገለ ሽግር ኣጋጢሙ ከም ዘሎ ተረድኣ። ኣብ ትሕቲኣ ቁልሕ ኢላ ዘይተጸበየቶ ነገር ምስ ረኣየት ቃንዛኣ ብድምጻ ከተሰንዮ ጀመረት። ተዓዘብቲ እውን ነቲ ብትሕቲ ኣምበር ጸረር ክብል ዝረኣይዎ ቀይሕ ፈሳሲ ከም ግምቶም እንተኾይኑ ንኸረጋግጽዎ ደው በሉ። "እውይ ደም እዩ!" ሓደ ካብቶም ተዓዘብቲ ድምጹ ተሰምዐ። "በጃኹም እባ ገሊኹም ጥንሳ ከይከደ ከሎ 911 ደውሉ!" ነዚ ዜና ዝሰምዑ ወሃብቲ ቀዳማይ ረድኤት ቀልጢፎም ኣብቲ ቦታ በጽሑ። ብዝተኻእሎም ንኽሕግዝዋ ነቶም ኣብኡ ዝጸንሕዎም ካብ ጥቓኣ ኣርሒቖም ከበብዋ። ኣይጸንሑን፣ ኣብቲ ደፋኢ ናይ ሕሙማት ዓራት ገይሮም እናደፍኡ ካብቲ ኣዳራሽ ኣውጽእዋ። እዚ ኩሉ እናኾነ ኣቓልቦ ኣምበር ምስ ኣማ እዩ ነይሩ። ቅድሚ ካብቲ ኣዳራሽ ምውጻኣ ኣተኲራ ብቑጥዐ ጠመተታን ተዛረበትን። "ጽንሒ ጥራሕ ክትርኢ ኢኺ፣ ገና ጉዳይኪ ተወድአን ኣሎ። ናታን ሓሲብልኪ ዘሎ ምስ ረኣኽዮ ንቓላተይ ክትኣምንዮም ኢኺ።" ድሕሪ እዞም ቃላት ትጽቢት ኣምበር ኣማ ንኽትፈርሕ እዩ ነይሩ። እንተኾነ ኣማ ፈጺሙ ዝዓጀባ ኣይትመስልን። "ጠቕሊላ ዝሰዓረትኒ መሲልዋ ዘሎ" ኣምበር ሓሰበት። "ንዓይ እምበር ንናታንስ ኣይትፈርሖን እያ ነይራ ማለት እዩ።" ወላ እኮ ኣብቲ ፋልማይ እዚ ኣጋጣሚ ፈጺሙ ዘይውዳእ መሲሉ እምበር ኣይከም ተጸበይዎን። ኣሰናዳእቲ ኣምበር ክሳብ ናብ ሕክምና ትውሰድ እዮም ንመደቦም ደው ኣቢሎሞ። እቲ ኣጋጣሚ ከም ንእሽቶ ክፋል መደብ ናይቲ ምሸት ኮይና ሓለፈት። ኣይጸንሐን፣ ጥንሲ ከም ዝኸዳ ዝሕብር ዜና ተላብዐ። ኣብ ሓደ ምሸት እዚ ዘይበሃል ክሳራ ከሰረት። እቲ ናይ ሽልማት ጽምብል ቀጸለ። ኣማ ናብ ቦታኣ ተመሊሳ ኮፍ በለት። ማርክ ዊቲከር ኣብ ዝነበሮ ኮይኑ ኣማዕደዋ። ክፈርሓ ዝጀመረ ኮይኑ ተሰምዖ። ንህልኸን ውዒላ ሓዲራ ኣምበር ላዕለዋይ እትሕዘሉ እዩ ዝመስሎ ነይሩ። እንተኾነ ማዕረ ክንደይ ሓደገኛን ብቐሊሉ ትልከፍ ዘይምዃናን ኣብ ቅድሚ ዓይኑ መስኪሩላ እዩ። ዓቕማን ጽሉኣን ንኽትፈልጥ ኣስጋኢ እዩ። ከምኡ ክሳብ ዝኾነት ምጥንቃቕ ኣገዳሲ ምዃኑ ኣይሰሓቶን። ኣምበር ሕማቕ ኣወዳድቓ እያ ወዲቓ። ከም ቃላ ምስጢሩ ክትዕቅበሉ ተተስፈወ። እንተዘይኮይኑ በቲ ምሕረት ዘይብሉ ኣሰቃቂ ግብረ መልሱ ክትሰናበድ የብላን። ኣብታ ምሸት ሽልማት ድሕሪ ሽልማታት ሰዓበ። ኩሉ ተዓዛቢ ሽልማት ከም ቀደሙ ተወዲኡ መዕጸዊ ቃል እናተጸበየ፣ ሓደ ካብ ኣሰናዳእቲ ናይቲ መደብ ከም ዘይተወደአ ዘመልክት ሓድሽ ሓበሬታ ብኽምስታ ተሰንዩ ሃቦም። "ካብዛ ዓመት ኣካየድቲ ናይ ብሉጻት 10 ሞዴላት ተወሳኺ ሓድሽ ዓይነት ብሓድሽ መምዘኒ ሓድሽ ሽልማት ከም ዘዳለወ ክንሕብረኩም ንፈቱ። ዝዓበየ ኣስተዋጽኦ ናይ ዝገበረት ሽልማት፣ እታ ተቐባሊት ናይዚ ሽልማት፣ እታ ብኹሉ መሰረታዊ መዐቀኒ ናይዚ ኢንዳስትሪ ብልጽቲ ዝኾነት ሞዴል ናይዚ ዓመት እያ። እዚ ማለት እታ ኣብ ናይ ፋሽን ኢንዳስትሪ ፍሉይ ኣስተዋጽኦ ዝገበረት ትኸውን ኣላ። እዛ ሽልማት ንዓኣ ነታ ኣብ ኢንዳስትሪ ፋሽን ዝበለጸ ኣበርክቶ ዝገበረት ሞዴል ዝተፈጠረት እያ። እቶም ነዚ ዘድመጹ ደያኑ ብምስጢር ኢና ክንሕዞም። ነዚ ሽልማት ትዕድለልና ኣካየዲት ናይ ስራሕ ኤች ወርልድ ቻርሎት ጋርሽያ። ነዛ ፍልይቲ ሽልማት ንኽትዕድለልና ናብ መድረኽ ክዕድማ እየ። ብኽብረትኪ ሚስ ጋርሽያ፣ ነታ ዓውቲ ናይዚ ሽልማት ክትሽልምልና ናብ መድረኽ ምጽና።" ተዓዘብቲ ብሃንቀውታ ጣቕዒቶም ኣንጎድጎድዎ። ነዛ ፍልይቲ ሽልማት እታ ቀዳመይቲ ትዕወተላ ሞዴል መን እያ ንኽፈልጡ ተሃወኹ። ሚስ ጋርሽያ ናብቲ መድረኽ ደየበት። "ነታ ኣብ መንጎና ዘላ ሞዴል ነዚ ፍሉይን ክቡርን ሽልማት ንኽሽልማ ናብዚ መድረኽ ብምዕዳመይ ብልቢ የመስግን። ንኹላትኩም ነታ ዓውቲ ናይዚ ፍሉይ ሽልማት ዝኾነት ሞዴል ስማ ጸዊዐ ናብዚ መድረኽ ምስ ዓደምክዋ ምሳይ ሓቢርኩም እንቋዕ ሓጎሰኪ ክትብሉለይ ብትሕትና የምሕጸነኩም። እታ ዓውቲ ቅድሚ ምንባባ ንኻልኢታት ናብ ተዓዘብቲ ጠመተት። ሚስ ኣማ ሚለር! ጣቕዒት ደጊሙ ኣንጎድጎደ። ስማ ክጽዋዕ ዝሰምዐት ኣማ ብዘይ ዝኾነ ምንቅስቓስ ኣብ ኮፍ ኢላቶ ዝነበረት ደረቐት። እዝና ነቲ ድምጺ ካብ ዘየለ ጓቲቱ ዘምጽኣላ ከይከውን ተጠራጠረት። ኣማ፣ ሽልማት ክትሽለሚ ናብቲ መድረኽ ባ ኺዲ። እታ ኣብ ጎና ዝነበረት ሰብ ነቕኒቓ ካብቲ ሰጢማቶ ዝጸንሐት ድርቅና ኣገላገለታ። ኣማ ኣብ ገበር ሰክሪት መጋዜን ብምርኣያ ንሰክሪት ጥራሕ ኣይኮነትን ናብቲ ናይ ቀደም ክብራ ንኽትምለስ ሓጊዛታ። ንኤስያዊ ፍርያትን ባህልን ኣብ ኤውሮጳን ኤሜሪካን ንኽፍለጥን ዕዳጋ ንኽረክብን ዓቢ ኣበርክቶ እያ ገይራ። ብመሰረት ምንጪ ናይቲ ቁጽራዊ ሓቅታት ናይ ዕዳጋ ዝቐርብ ናይ ሕቡራት መንግስትታት ኤሜሪካ ዝዓበየ ትካል ኣማ ብዙሕ ክብረ ወሰናት ናይ መጽሔታት እያ ሰይራ። ብመዳይ ሞያዊ ብቕዓት ክረአ ከሎ ነቲ ናይ ኤስያ ባህሊ ብዝግባእ መሊኻ እያ ኣማዕሪጋቶ። ድሕርዚ ንወጻእተኛታት ነቲ ባህሊ ንኽርድእዎን ብቕዱ ንኽማረኹን ገይራቶም። ኣብቲ ኣብ መድረኽ ዝነበረ ዓቢ ስክሪን ብዝሒ ዝተሸጡን ዘርኣይዎ ዝርግሐን ብቁጽራዊ ሓቅታት ተሰንዮም ይረኣዩ ነበሩ። ኣማ ሚለር፣ እዛ ሽልማት ትግባኣኪ እያ። ኣማ ሰለይ እናበለት ናብቲ መድረኽ በጽሐት። ነዚ ክትበቅዕ ፍጹም ትጽቢት ዝበሃል ስለ ዘይነበራ እንታይ ኢላ ከም ትዛረብ እውን ጠፍኣ። ሃንደበት ብኸይ ብኸይ ጥራሕ መጻ። ኣካያዲት ስራሕ ናይ ኤች ወርልድ ነታ ሽልማት ምስ ኣቐበለታ ንንብዓታ ክትዓግቶ ኣይከኣለትን። ንብዓታ ጀረብረብ እናበለ ነቶም ኣብቲ ኣዳራሽ ዝነበሩ ተዓዘብቲ ትጥምቶም ነበረት። ተዛረቢ፣ ተዛረቢ ኣማ፣ ተዛረቢ! ተዓዘብቲ ክውጭጩ ጀመሩ። ኣማ ናብታ ማይክሮፎን ቀረበት። ክትዛረብ ከላ ንስምዒታታ ጼራ ትዛረብ ብምንባራ ጎረሮኣ ሓርፈፈ። ንኹላትኩም ብጣዕሚ እየ ዘመስግነኩም። ነዛ ጠቕሊለ ዘይተጸበኽዋ ሽልማት ብምሽላመይ ሓጎሰይ ወሰን የብሉን። ተዓዋቲት ናይዛ ፍልይቲ ሽልማት ብምዃነይ ነቲ ዝስማዓኒ ዘሎ ደስ ዘብል ስምዒት ብቓላተይ ክገልጾ ኣይክእልን እየ። ነቲ ሃንደበት ኣብ ኣዳራሽ ሙሉእ ዘንጎድጉድ ጣቕዒት ንኸተሕልፎ ንግዚኡ ዘረባ ኣቋረጸት። ቁሩብ ሕፍረት ይስማዓኒ ከም ዘሎ ክሓብኣልኩም ኣይደልን። ንመጽሔት ዝኸውን ስእሊ እናተሳኣልኩ ፈጺመ እየ ነዚ ፍሉይ ናይ ኣስተዋጽኦ ሽልማት ንኽሽለም ዘይሓሰብክዎ። ጻዕረይ ንዓማዊል ንምሕጓስን ሞያይ ንኸርእን ጥራሕ እዩ ነይሩ። ደጊመ ደጋጊመ የቐንየለይ። ኣማ ርእሳ ኣቕኒዓ ካብ ኩሎም ኣብቲ ኣዳራሽ ዝነበሩ ተዓዘብቲ ንሓደ ሰብ ብፍሉይ ትደልዮ ከም ዘላ ንኽትመስል ብኣዒንታ ዘወረቶም። ወላ እኮ ክትሪኦ ከም ዘይትኽእል ትፍለጥ፣ ይሪኣ ክህሉ ግን ተተስፈወት። ኣብዛ ግዜ እዚኣ እቲ ቀንዲ ደልያቶ ዘላ ምስ ኤሪክ ምህላው እዩ። መወዳእታ ዘይብሎም ዝመስሉ ዕላላታን ስምዒታታን ከተርግፈሉ ተሃወኸት። ኤሪክን ኣማን ሓደ ሓደ ግዜ ንኽረዳድኡ ኣክንዲ ቃላት ምጥምማት ኣብ ዘድልየሉ ደረጃ እዮም በጺሖም። እቲ ኣብ ገዝኡ ኮይኑ ብኾፉ ነቲ ምርኢት ዝዕዘብ ዝነበረ ኤሪክ ካብ ዝነበሮ ተሲኡ ጃኬቱ ተኸደነ። ንኹሉ ንናይ ሎማዓንቲ ቆጸራታተይ ንኻልእ መዓልቲ ቀይረለይ። ኤሪክ ንሉክ ኣዘዞ። ግድንካ እምበር ዓምና። ሉክ ምስ እናበለ መለሰሉ። ኣብዚ ቀረባ ግዜ እቲ ተሪር ዝነበረ ዓሙ ተቐይሩ ብምርኣዩ ኣሓጎሶ። ናብታ ኣማ ዝነበረቶ ቦታ መኪና እናዘወረ ንዘረባ ኣማ ሬድዮ ወሊዑ ይሰምዖ ነበረ። ኣቐዲሙ ነቲ ኣብ ድልያት ዝነበረ ኣዒንቲ ኣማ ምስ ረኣዮ ንመን ይደሊ ኣሎ ብዘይ ሰጋእ መጋእ ተረዲእዎ። ዝያዳ እታ ዝተሸለመታ ሽልማታ ካብቲ ናይ ዓመታት ውድቀታ ምልሶታ ብዓቢ ሽልማት ብምንባር እዩ እቲ ኣገዳሲ። እዚ ንኣማ እንታይ ስምዒት ይፈጥረላ ነጋሪ ኣየድልዮን እዩ። ፍረ ጻዕራ ምዃኑ ንኽገልጸላ ኣብ ጎና ንኽህሉ ተሃወኸ። ኣብቲ መድረኽ ኣማ ኣብ ርእሲ እቲ ሽኮር መልክዓ ልዝበት ዘለዎ ዘረባ ትዛረብ ነበረት። ወላ ደኣ ልዝብቲ ትንበር እምበር፣ እቲ ብልባ ክትብሎም ትደሊ ቃላት ግን ትብሎም ኣይነበረትን። ኣብዚ መድረኽ ኮይና ነቲ ኣብ ህይወታ ኣገዳሲ ሰብ ከተመስግኖ ኣይትኽእልን እያ። ወላ እኮ ብዙሕ ነገር ክብል ይኽእል እንተኾንኩ፣ እንተኾነ ብሓንቲ ቃል ከጠቓልሎ፣ ንኹላትኩም የቐንየለይ። ልዕሊ እዚ ዘለኽዎ ንኽዓቢ ኣበርቲዐ ክጽዕር እየ። ተዓዘብቲ ክሳብ ካብቲ ኣዳራሽ ወጻኢ ዘለዉ ሰባት ዝሰምዕዎም ንጣቕዒቶም ኣንጎድጎድዎ። ካብዚ ኩሉ ክዕደል ዘምሰየ ሽልማታት፣ እዛ ሽልማት እታ ዝበለጸት ሽልማት ኮይና ተሰማዓቶም። ኣማ ናይቲ ሞያ ተውህቦ ከም ዘለዋ ኣእሚናቶምን ንብዙሓትን ኣነቓቒሓን እያ። ምስ ፍሉይነታ ትሳነ ፍልይቲ ሽልማት። መደባት ናይቲ ጽምብል ተዛዘመ። ማርክ ዊቲከር ምስ ኣማ ንዝህልዎ ርክብ ብጥንቃቐ ክሕዞ እንተዘይኮይኑ፣ ካብ ንምርካባ መሊኡ ተስፋ ኣይቆረጸን። እንተኾነ፣ ቅድሚ ዝኣገረ ናብ ኣምበር ናብቲ ዘላቶ ሆስፒታል ከይዱ ንርክቦም ዝምልከት ሚስጢር ንኸይተውጽእ ከጠንቅቓ መረጸ። እታ ምሸት ብኸዋኽብቲ ሰማይን ከዋኽብቲ መሬትን ኣብለጭለጨት። ኣማ ካብቲ ናይ ጽምብል ኣዳራሽ ምስ ወጸት፣ ሊዛ ኣብ ማዕጾ መኪና ደው ኢላ ክትጽበያ ረኣየታ። ሊዛ ብፍሽኽታ ተሰንያ እናጎየየት ንኣስራሒታን መሓዛኣን ሓቖፈታ። ኣማ እንቋዕ ሓጎሰኪ! ተዛረበት። ብጣዕሚ እየ ተሓጒሰልኪ። ንስኺ እውን ማዕረ ኢኺ ጽዒርኪ ሊዛ። ኣብቲ ሕማቕን ጽቡቕን እዋን ካብ ጎነይ ኣይተፈለኽን። ኣማ ብልባ ትኣምነሎም እናተዛረበት ብተዘዋወረ ኣመስገነታ። ከም ሓቂ እውን ሊዛያ ኣብ ኩሉ ጉዕዞኣ ኣጆኺ እናበለት ስና ከም ትነክስ ገይራታ። ዝተረፈ ድሓር ጥዑይ ጌርና ክንምልኦ ኢና። ኤሪክ ኣብ ውሽጢ መኪና ኮይኑ ክጽበየኪ እዩ ኣምሲ። ንስኹም ውራይ ምዝዋርኩም ግበሩ። ኣነ ነዛ ዋንጫ ንገዛ ክማልኣ እየ። ሊዛ ንኻልኣይ ግዜ ኣጥቢቓ ሓቒፋ ማዕጾ መኪና ከፈተትላ። ኣማ ናብ መኪና እትው ምስ በለት፣ እቲ ኣብኡ ዝጸንሐ ሰብኣያ ቀው ኢሉ ክጥምታ ምስ ረኣየቶ፣ ህርመት ልባ ወሰኸ። ንሊዛ ናብ ገዛኣ ኣብጺሖም ናብ ዑደቶም ተመልሱ። ኣእዳዋ ብትሕቲ ቅልጽም የማነይቲ ኢዱ ኣሕሊፋ፣ ርእሳ ኣብ ቅልጽሙ ኣተርኢሳ ምስ ለገበቶ፣ ኣብ ልባ ፍስሃታት ዝፈስስ ዘሎ ኮይኑ ተሰምዓ። ናበይ ይወስደኪ ከም ዘለኹ ደኣ ኣይትሓትንን ዲኺ? ክምስ እናበላ ሓተታ። ምሳኻ ናብ ዝኾነ ይኹን እንተኸድኩ ከም ዝሕጎስ ርግጸኛ እየ። መሊሳትሉ ናብቲ ኣብ ቅድሚኦም ዘሎ ጽርግያ እናጠመተት ሓተተቶ። ብልበይ እየ ዝግረም። ሓደ ሓደ ግዜ ከመይ ጌርካ ኢኻ ንነብሰይ ልዕለይ ትርድኣላ? ኣብዛ ግዜ እዚኣ ልዕሊ ዝኾነ ሰብ ክርእዮ ዝደሊ ሰብ ንስኻ ምዃንካ ብኸመይ ፈሊጥካ? ልብታትና ሓደ ስለ ዝኾነ። ከም ቀሊል ሕቶ ዝተሓተ ብቐጥታን ብዘይኮለልን መለሰላ። ኣማ ፍሽኽ በለትን ነታ ሒዛታ ዝነበረት ኢዱ መሊሳ ኣስጠመትላን። ጽምዋ ቦታ ደሊኻ መኪና ደው ኣብላ። እንታይ ማለትኪ እዩ? ሓተታ። ክምስ እናበለት፣ ሰዓምዮ ሰዓምዮ ይመጸኒ ኣሎ። እናተዛረበት ነቲ ድልዱል ኣካላቱ ምስ ረኣየቶ ኣዒንታ ውሪሕሪሕ በላ። ግድኡ ክምስ እናበለ፣ በጺሕና በሊ። ናብ ቅድሚት ጠመተት። ንመብራህትታት ኒውዮርክ ከም ዘብለጭልጭ ዘሎ ምሩጽ ዕንቁ ገይሩ ኣብ ዘርኢ በሪኽ ቦታ ከም ዘለዉ ኣረጋገጸት። ኣብዚ ከባቢ ብዘይካና ካልእ ሰብ ኣይክህሉን እዩ። ኤሪክ ኣረጋገጸላ። ኣማ ሙሉእ ነብሳ ናብ ኤሪክ ተጠውያ፣ ክልቲኡ ኣእዳዋ ብድሕሪ ክሳዱ ኣሕሊፋ ክትስዕሞ ጀመረት። ስዕመቱ ንኸይውዳእ ዝሰግአት ክትመስል ዓይና ዓሚታ ቀስ ጌራ ተስተማቕሮ ነበረት። ኤሪክ ሓንቲ ኢዱ ኣሕሊፉ ንስዕመታ ብስዕመቱ ሚዛናዊ ገበሮ። ስምዒቶም ካብ ምዕማር ናብ ምዕማር እናተቖለለ ትንፋስ ሓጺርዎም ከይፈተዉ ኣቋረጽዎ። ፍቕረይ፣ ዓቢ ሽልማት ናይ ዝተሸለምኪ ሓንቲ ኣገዳሲት ሕቶ ኣላትኒ። እንታይ ክሽልመኪ ኢኺ ትደልዪ? ኣማ ንእዝኑ ሰዓመታን ቀስ ጌራ ነኸሰታን። ድሕሪ ስዒማን ነኺሳን ምውድኣ ብልስሉስ ድምጻ ጌራ መለሰትሉ። ብዘይካኻ ካልእ ዝደልዮ ነገር የብለይን። ህዱእ ሰሓቕ እናሰሓቐ ተዛረበ። ርግጸኛ ዲኺ? ኣክንዲ ኣብቲ ምቾት ዘለዎ ዓራትና ኣብዚ ይሕሸና? ኣብዛ ግዜ ምሳኻ ምህላው እቲ ዝመቸ እዩ። ኤሪክ ነቲ ኮፍ ኢልዎ ዝነበረ ኮፍ መበሊ ንድሕሪት ኣደቀሶን ንኣማ ኣብ ኣስላፉ ኮፍ ኣበላን። ነቲ ብሕቑኡ ሻርኔላ ዝነበሮ ክዳና ቀስ ገይሩ ከፈቶ። ፈቲሑ ኣብ ሕቖኣ ምስ ዳሰሳ ስምዒታ ወሲኹ ከተድምጽ ጀመረት። ኣማ ኣብዛ ምሸት ብኹሉ ነገርያ ንኤሪክ ተቐይራቶ። ንዝደለየቶ ነገር ኣክንዲ ንኽርድኣላ ትጽበዮ፣ ብቓል ይኹን ብተግባር ትመርሖ እያ ዘላ። ምንቅስቓሳታ ኣብ ሸው ዝበለ ሃነይነይታ ክሸሞ ጀመረ። ኣማ እንታይ ደኣ ሃንደበት ናብ መትሓዚ ዘይብላ እንስሳ ተቐይርኪ? ቅድሚ ሕጂ ነጊረካየ፣ ኣነ ተንኪፍካያ ፈርከሽ ትብል ጥዕምቲ ባሽኮት ይኮንኩን። ብሕትኡ ስምዒታን ድልየታን ከይተኾለፈ መለሰትሉን ዘረባ ቀጸለትን። ብዙሕ ነገር ክዛረበካ ደልየ ነይረ። ምስ ጠመትኩኻ ግን እቶም ክብሎም ዝደለኹ ከም ዝተረዳእካዮም ኣይተጠራጠርኩን። ዝኾነ ምዝራብ ኣየድልየክን እዩ። እንተኾነ ገዛ ንኽወስደካ ኣፍቅድለይ። ብዝያዳ ንዓኺ እዛ መኪና ምቹእነት ኣይክትፈጥረልክን እያ። ጽቡቕ ኣለኻ። ዝሑል ሰሓቕ እናሰሓቐት መለሰትሉ። ገዛና ንኸይድ። ቅድሚ ናብ ቦታኣ ተመሊሳ ነብሳ ኣመዓራርያ ኮፍ ምባላ ኣብ ክሳዱ ኣጥቢቓ ሰዓመቶ። ኣምበር ናብቲ ሆስፒታል ካብ ትኣቱ ውሑድ ሰዓታት ኣይገበረትን። ጥንሲ ኸይድዋን ንኡስ መጥባሕትን ገይራያ። ካብቲ ናይ መጥባሕቲ ክፍሊ ናብ ካልእ ዝተመደበላ መጽንሒ ክፍሊ ምስ ተሰጋገረት፣ መታን ብጋዜጠኛታት ንኸይትርበሽ ሓደ ካብ ኣባላት ናይ ክሬቲቭ ሰንቸሪ ኣብ ኣፌት ከም ዋርድያ ኮይኑ ይሕልዋ ነበረ። ተሓጋጋዚኣ ኣብ ጎኒ ዓራታ ኮይኑ ንምብርባራ ይጽበ ነበረ። ሃንደበት ማይ ዝብል ትሑት ድምፂ ኣውፅአት። ማይ ባቕብሉኒ። ንዘረባኣ ዝሰምዐ ተሓጋጋዚኣ ቀልጢፉ ብኬሪ ማይ ኣቐበላ። ጥንቅቕ በሊ፣ ኩሉ ብሓንሳብ ከይትሰትዮ። ማይ ሰትያ ኣእምሮኣ ቀስ ብቐስ ናብ ንቡር ምስ ተመልሰ፣ ነቲ ናሕስን መንደቕን ናይቲ ሆስፒታል ኣስተውዓለትሉ። እቲ ናይ ሽልማት ጽምብል ተወዲኡ ዶ? እወ፣ ቅድሚ ገለ ሰዓታት ተወዲኡ። ተሓጋጋዚ መለሰላ። ሕጂ ብዛዕባኡ ምሕሳብ ኣይድልን እዩ። ትም ኢልካ ኣዕርፊ። ኣማ። ኣምበር ዝሑል ለቕሶን ሕርቃንን ሓዋወሰቶም። ኣማ ተዓዊታ ድያ? ኣምበር፣ በጃኻ ኣቋርጽዮ። ተሓጋጋዚኣ ተዛረበ። ንናታን ድሃይ ክገብረሉ እየ። ግደፍ ከይትጽውዖ። ኣምበር ነቲ ንኽትስእ ኣብ ምብጋሱ ዝነበረ ተሓጋጋዚኣ ደው ኣበለቶ። ንዕኡን ነቲ ስዲ ማርክ ዊቲከርን ንኸም መሳርሒ እንተዘይኮይኑ ንቁም ነገር ኣይቀረብክዎምን። ጽቡቕ ኣለኺ። ተሓጋጋዚኣ መለሰን ቀጸለን። እንታይ ስለ ዝገበረትሎም እያ ኣማ ፍሉይ ሽልማት ንኽትሽለም ኣብቂዖማ ገሪሙኒ እዩ ዘሎ። እንታይ ኢልካ? ኣምበር ሕማማ ረስዓቶ። ኣማ ተሸሊማ? እዚ ሞ ትም ኢልካ እዩ። ወይ ደሓን በሉ። ክትፈልጥ ማዕረ ክንዱ ጨካናት ካብ ኮኑ ኣነ እውን ማዕረ ማዕሪኦም ጨካን ክኸውን እየ። ኣደ መን ጉህያ ደኣ? ኣደ መን ክትስሕቕ? ቦርሳይ ኣበይ ኣሎ? ሞባይለይ ኣብ ቦርሳይ እያ ነይራ። ምስ ኣቐበላ፣ ናብቲ ጋላሪ ኣቲኻ ማርክን ናታንን ዝተሰማምዕሉ ውዕል ክትረክብ ኢኻ። ናብ ሜድያ ክተልሕኾ ደልየካ ኣለኹ። ኩሉ ሰብ ኣማ ሽልማት ዝተሸለመት ማርክ ነቶም ዲያኑ ኣክንዳ ብላዕ ስለ ዘብልዖም ምዃኑ ክፈልጡ ኣለዎ። ካብ ወደኩ ምሳይ ክወድቁ ኣለዎም። እንድሕር ዳ ነዚ ምስጢር ኣልሕክዮ ምስ ማርክ ሕቡእ ርክብ ከም ዝነበረኪ ባዕልኺ ኢኺ ንነብስኺ ተቃሊዓ ዘለኺ። ኣምበር፣ በጃኺ ዳግም ግምት ግበርሉ። ተሓጋጋዚኣ ደጊማ ንኽትሓስበሉ ለመና። ካብ ብሓዊ ምጽዋት ጠቕሊልና ነዚ ኢንዳስትሪ ገዲፍናዮ ናብቲ ናይ ቀደም ስራሕና ምምላስ ይሕሸና። ንጸላእትና ንኽንልክሞም ኢልና ንህይወትና ኣብ ሓደጋ ዘእቱ ምኽንያት የብልናን። ክሳብ ሕጂ ህይወት ናይዚ ኢንዳስትሪ እንታይ ምዃኑ ኣይተረዳእካን ኣሎ። ገጻን ኣዒንታን በርበረ መሲሎም ተዛረበት። ስዕረተይ ተቐቢለ ስቕ ስለ ዝመረጽኩ ማርክ ብሰላም ዝገድፈኒ መሲልካ? ኣይትሕሰቦ። ክትርስዖ ዘይብልካ ኣብ ኢደይ ዝሓዝኩሉ ምስጢር ከም ዘሎ ይፈልጥ እዩ። ብቐሊሉ ከም ዘይምሕረኒ ርዱእ እዩ። ካብ ብኾፈይ ዓነይነይ እናበልኩ ዝጽበ ዝወለደት ክትወልድ ቀዲመ ከጥቅዓ ኣለኒ። ማዕረ ክንድኡ ኣገዳሲ ኮይኑ እዩ ዝረኣየኪ ዘሎ? ብርግጽ ከኣ እምበር፣ ከምቲ ዝወደቅክዎ ውድቀት ኣማን ናታንን ክርኢ ደልየ ኣለኹ። ነዞም ቃላት እናኣውጽኣቶም ነቲ ኣብ ጥቓ ኢዳ ዝነበረ ኣንሶላ ካብ ሕሱም ድላይ ዝተላዕለ ኣትሪራ ብኣጻብዕታ ጨበጠቶን ኣጨምቲላ ጠመተቶን። ተሓጋጋዚኣ ኣተንፈሰ። ማዕረ ክንድዚ ኣብ ስምዒት ኣትያ ንዝወደኣቶ ነገር ንተቓውሞኡ ከም ዘይተረድኣሉ ተረድኦ። ሕራይ በሊ፣ ኣይትሕረቒ፣ ርግእ በሊ። ከም ኣማ መገዲ ዕቤት ክትሕዝ እንተደልያ ዘይሕሰብ እዩ። ንነብሳ ከተዕንዋ እንተደልያ ግን እቲ ዝቐለለ ስራሕ እዩ። ስግኣታ ቅድሚ ዝኾነ ምግባራ ናታንን ማርክን ረኺቦም ከየፈራርሕዋን ዝኾነ ንዓኣ ዘጸልም መግለጺ ከየውጽኡን እዩ። ስለዚ ሓሳብ ልባ ክሰምረላ እንተኾይኑ ካብዚ ሆስፒታል ወጺኣ ትሕበኣሉ ቦታ ክትረክብ ነይርዋ። ኣይጸንሐን ተሓጋጋዚኣ ሓንቲ ንእሽቶ ክፍሊ ተኻረየላ። ድሕሪኡ ንሓንቲ ዝኣምና ሜድያ ረኸባን ብዝኾነት ዓባይ ካምፓኒ ነዚ ሓበሬታ ናብ ህዝቢ ከይበጽሐ ከም ዘይዕገትን ኣረጋጊጹ ዓቢ ምስጢር ኣውጽአ። ንጽባሒቱ ኣርእስትታት ኢንተርቴይንመንት ብሓደ ጉዳይ ተባሕተ። ብስንባደ እኮ ንመን ከም ንኣምኖ ጠፊኡና። ዘይውዳእ ረሳሕ ተግባራት ግሎባል ይቕጽሉ። ድሕሪ መጋረጃ ዘሎ ናይታ ውጽኢታዊት ሞዴል ጉድ ስምዑለይ። ኣማ ምስ ሓደ ካብ ዲያኑ ትድቅስ። እቲ ምስጢራዊ ውዕል ተፈንጂሩ እዩ። ኣብ ታሪኽ እታ ጸርያ ዘይትጸሪ ትካል ኢንተርቴይንመንት ግሎባል እያ። ኣብ ሓጺር ግዜ ኢንተርቴይንመንት ኢንዳስትሪ ናብ ጽሉል ተቐየረ። ግሎባል ከም ናይ ኣመንዝራ ቦታ ተዋረደ። ኣማን ኣምበርን በቲ ስነ ስርዓት ዘይብሉ ኣካይደአን ተዘሊፈን። ማርክ ዊቲከር ኣብዚ ኣነዋሪ ተግባር ኢዱ ብምሕዋሱ ተለኪሙ። ተጠቀምቲ ማሕበራዊ ሚድያታት ብዝመስሎም ርእይቶታት ንመጥቃዕቲ ተተሓሓዝዎ። ካብ ግሎባልን ኣምበርን ዝጽበይዎ ተግባር ብምንባሩ ኣይተገረሙን። እከይ ተግባሮም ቅድሚ ሕጂ ብምድግጋሙ ተለማሚዶም እዮም። ኣማ ግን ከምኡ ዓይነት ክትከውን ፈጺሞም እዮም ዘይተጸበይዎ። ዘታለለቶም ኮይኑ ተሰምዖም። ቅድሚኡ ምሸት ዝግባኣ ዓወት ተጓናጺፋ ኢሎም ብልቦም እዮም ተሓጒሶም ኣጣቒዖምላ። እንታይ እሞ ኣይ ሰሙን ሳልስቲ ብተግባሮም ሕፍረት ክስምዖም ጀሚሩ። ንሓንቲ መታለሊት እዮም ደጊፎማ። ከም ውጽኢቱ ማዕረ እቲ ዝተሰምዖም ጣዕሳ ኣምሪሮም ከዋርድዋ ጀመሩ። ከምቲ ናይ ዝቐደመ ሕሜታታት ብቤላ ቤላው ዝሕለፍ ኣይኮነን። እቲ ዝወጸ ሓበሬታ ምስ መርትዑ እዩ። እቲ ዜና ብዘየዳግምን ዘሰንብድን ኣገባብ እዩ ተቓሊዑ። ኣብ ኩሉ ናይቲ ውዕላት ወረቓቕቲ ናይ ናታን ክታም ጎሊሑ እዩ ዝረአ ነይሩ። ናይዚ ኩሉ ዓመታት ጻዕሩ ባኺኑ፣ ንስም ግሎባል እውን ለኪምዎ። ብሓንሳብ ተለኻኺሞም መሽሚሾም። ነዚ ኩሉ ዜናታት ዘንበበ ናታን ብሕርቃን ዝኣክል ተነፊሑ ክትኮስ ደለየ። እዚ ዓይነት ምስጢር ብቐረባ ክትረኽቦ ትኽእል ሓንቲ ሰብ ኣምበር ምዃና ርግጸኛ እዩ። እቲ ዘይተረድኦ ነገር ግን ንምንታያ ንነብሳ ማዕረ ክንድኡ ከተበጅዋ መሪጻ እዩ። ሰራሕተኛታት ግሎባል ብወለንትኦም ካብ ስርሖም ክሰናበቱ ጀመሩ። ድሕሪ እዚ ኩሉ ፍጻሜ ናታን ካብ ሓላፍነቱ ብዘይ ዝኾነ ምሕረት ከም ዝወርድ ርግጸኛ እዩ ነይሩ። ከም ግምቱ ድሕሪ ቦርድ ናይ ግሎባል ምእካቦም ቅድሚ ዝኾነ ምዝራቦም ንናታን ካብ ስልጣኑ ጥራሕ ዘይኮነ ብዘይ ዝኾነ ትሕዞ ካብ ግሎባል ኣባረርዎ። ናታን ናብ ናይ ኣምበር ሞባይል ደጊሙ ደጋጊሙ ደወለላ፣ ኣይተቐበለቶን። ናብቲ ዝነበረቶ ሆስፒታል ከይዱ እውን ክረኽባ ኣይከኣለን። ብዝተፈላለየ መገዲ ንኽረኽባ ፈቲኑ ምስ ተሓለሎ ናብ ተሓጋጋዚኣ ደጋጊሙ ደወለ። ኣብ መወዳእታ ኣምበር ብናይ ተሓጋጋዚኣ ተቐበለቶ። ኣበዲ ክለኽቲ ጠላም ጸርፍን ምፍርራሕን ተተሓሓዞ። ይርከበክሞ ክቐትለኪ እየ። ሕርቃኑ ካብ ቁጽጽሩ ወጻኢ ኾኖ። እቲ ብውሽጡ ዝተዓብዓበ ሓቀኛ ባህርያቱ ዓቕሉ ወዲኡ ኣለኹ በሎ። ክትቀትለኒ? ክቐትለኪ ስለ ዝበልካንስ ዝፈርሓካ መሲሉካ? ካብዚ ዘለኹ ደኣ ሞት ከማን ይሕሸኒ። ኣምበር እውን ምስ ብኽንዲ ናቱ ሕርቃን ዝኸውን ቁጥዐ መለሰትሉ። እቲ ከምኡ ጌርካ ክትሸጠኒ ከለኻ ከምዚታት ከጋጥም ከም ዝኽእል ኣብ ግምት ኣየእተኻዮን ዲኻ ነይርካ? እቲ ዘሐጉሰኒ ድሕሪ ዘይምትእምማንኩም ውዕል ንኽትኣትዉ ድሕሪ ምስምማዕኩም ንኹላትኩም ዝኾነኒ መርትዖ ትኽ ኢሉ ናብ ኢደይ ብምእታው እዩ። ንዓኻ ድዩ ንኣማ ወላ ዊቲከር ኣየገድሰንን እዩ። ምሳይ ከም ዘለኹም ጥራይ እየ ዝፈልጥ። ሓንቲ ደንቆሮ ኢኺ ኣምበር። ወጨጨ እናሰሓቐት። ኣነስ ደንቆሮ? ሓተተቶን ቀጸለትን። ትማሊ ምሸት ጥንሲ ከም ዝኸደኒ ትፈልጥ ኢኻ። እቲ ኣብ ማህጸነይ ዝነበረ ህጻን ናትካ ብምዃኑን ብምኻዱን ገለ ሕማቕ ዝበሃል ተሰሚዑካ ድዩ? ፍጹም ከም ዘይተሰማዓካ ርግጸኛ እየ። ስለዚ ከም ሓንቲ ጨካን ጌርካ ኣይትውቀሰኒ። ናታን፣ እዚ ኩሉ ይግባኣካ እዩ። ዘድልያ ተዛሪባ መልሱ ከይሰምዐት ቴሌፎና ዓጸወታ። ናታን ብሕርቃን ከም ሓውሲ ኣውያት ወጭጩ ንሞባይሉ ናብቲ ዝነበሮ ምድሪ ቤት ደርበያ። ካብ መጀመሪኡ ንኣማ ጠሊሙ ምስ ኣምበር እንተዘይድቅስ እዚ ኣይመጓነፎን ነይሩ። ሕጂ እውን እቲ ሕማቕ ግብሩ ንኣማ ለኪምዋ እዩ። ብዘይወዓለቶን ዘይትፈልጦን ጉዳይ ጠስሞም ለኽዮማ። ነቲ ኩሉ ዝበጽሓቶ ዓወታት ምስ ዲያኑ ብምድቃስ እዩ ተባሂላ። ናታን ካብዛ ኣትያቶ ዘላ ዓዘቕቲ ንኸገላግላ ዓቕሚ የብሉን። ማርክ ንዝኾነ ሕቶታት ምምላስ ኣቕቢጹ ኣይኮነን ክምልሰሎም፣ ኣበይ ኣለውን ክረኽብዎ ኣይከኣሉን። ካብ ዓይኒ ህዝቢ ክኽወል ብምምራጹ ንሓቅነት እዚ ሕሜታ መሊሱ ኣረጋገጾ። ኣማ ነዚ ኩሉ ዜናታት ኣብ ገዛኣ ኣብ ሳሎን ኮፍ ኢላ ኣብ ቲቪ ትዕዘቦ ነበረት። ነዚ ኩሉ ምስ ረኣየት ልዕሊ ዓቕማ ኮይኑዋ ጸቕጢ ክስማዓ ጀመረ። ኤሪክ ኣብ ጎና ኮይኑ ኩሉ ግዜ ኣብ ጎና ከም ዘሎ ንኸረጋግጸላ ኣጥቢቑ ሓቖፋ። ኣማ፣ እንታይ ዳልና ንገብሮ? ሊዛ ነቲ ዜና እናተኸታተለት ብጭንቀት ሰጊኣ ሓተተታ። ኣምበር ዳ ምጽኣት ዓለም ኣትይዋስ ክትልክመክ ዝደለየት እያ ትመስል። ናታ ባዕላ ትፈልጥ፣ ወላ ሸለው ትበል። ንስኺ ግን ኣይ ብእግርኺ ኣይ ብኢድክስ ክትልክመኪ፣ እታ ሽልማት ንዓኺ ስለ ትግባእ ተሸሊምኪ ኢኺ። ሕጂ ግን ኩሉ ሰብ ኣንጻርኪ ተላዒሉ። ኣብዚ ጉዳይ ኣምበር ሙሉእ ብሙሉእ ንጽህቲ ኣይኮንኩን። ይውሓድ ይብዛሕ ኢደይ ሓዊሰ እየ። ኣማ መለሰት። ኣብ ውድቀት ኣምበር ግደ ከም ዘለዋ ትኣምን እያ። ንስኺ ኣርኪብኪ፣ ግንሲ ኣምበር ኣበይ ከም ዘላ ዝፈልጥ ሰብ የለን። ማርክ ዊቲከር ንሓቅነትኪ ንኽምስክር ዝኾነ ኢሉ ኣይመለሰን። ናታን ከኣ እሞ ኣይኮነን ንዓኺ ንነብሱ ከማን ኣይኮነላን። ሊዛ ስክፍታታታ ሓደ ድሕሪ ሓደ ዘርዘረቶም። ምስ መርትዖም እዮም መጺኦም ዘለዉ። ዝኾነ ፍታሕ የብልናን ማለት ድዩ? እዚ ኩሉ ውጽኢት ተግባረይ እዩ። ኣማ ብናይ ተስፋ ምቑራጽ እናኣተንፈሰት ተዛረበት። ንድሕሪ ውድቀት ንኽህሉ ዝኽእል ሳዕቤን ኣብ ግምት ኣየእተኽዎን። ክሳብ እታ ናይ መወዳእታ ዳርጋ በብዝሓንጸጽክዎም ክኸደለይ እዩ ጸኒሑ። ሓደ ዝረሳዕክዎ እንተነይሩ ቃንዛ ውድቀተይ እዩ። ወላ እኮ ንማርክ ብጥንቃቐ ትከታተሎ፣ ምስ ናታን ሓቢሮም ክሰርሑ እዮም ዝብል ግምት ግን ኣይነበራን። ኣብ መንጎ ዕላለን ድምጺ ኤሪክ ተሰምዐ። ነዚ ተፈጢሩ ዘሎ ሽግር ክፈትሕኦ ዝኽእላ ክልተ ሓሳባት ጥራሕ ዘለዋ ኮይኑ እዩ ዝስምዓኒ። ቁጽሪ ሓደ ንናታንን ማርክን ምርካቦም እዩ። ካልኣይቲ ርክብና ወግዓዊ ግበርዮ። እታ ዝበለጸት ፍታሕ ንማርክ ምርካቡ ምዃኑ ይርድኣኒ እዩ። እንተኾነ ድሕሪ እዚ ዜና ምውጽኡ ተቐላጢፉ እዩ ንወጻኢ ሃዲሙ። ስለዚ ናይ መወዳእታ ምርጫና ናታን ጥራሕ እዩ። ክልቲኦም ጥራሕ እዮም ብኸመይን ንምንታይን ተወዓዒሎሞ ዝፈልጥዎ። ኣማ ምስ ሓሳቡ ተሰማሚዓ ርእሳ እናነቕነቐት፣ ጽቡቕ ኣለኻ፣ ግን ከኣ ወላ ንናታን እንተረኸብክዎ ንኽሕግዘኒ ድላይ ኣይክህልዎን እዩ። መን ዶ ንስኺ ክትረኽብዮ ኢኺ ኢሉኪ እዩ? ኣነ እየ ክረኽቦ። ኤሪክ መለሰ። እዚ እናረኣኹ ከም ዘይረኣኹ ተዓሚተ ስቕ ዝብል መሲሉኪ? ምስ ረኸብክዎ ግን ከም ኣካየዲ ስራሕ ኮላይዶስኮፕ ኮይነ ኣይኮንኩን ክረኽቦ። ከም ሰብኣይኪ ኮይነ እየ ክላለዮ። እንተኾነ፣ ኤሪክ ቀጸለ። ውሕስነትኪ እዩ ቅድሚ ዝኾነ ዝስራዕ። ኣይትሰከፍ። ኣማ ኣረጋገጸትሉ። እቲ ክገብሮ ዘለኒ ቀዲመ ንፖሊስ ክረኽቦም እየ። ድሕሪኡ ንጠበቓይ ኣክንዳይ ኮይኑ መግለጺ ንኸውጽእ ክሕብሮ እየ። ኤሪክ ካብኣ እንታይ ይጽበ ኣሎ ተረዲኣቶ እያ። ኣሉታውያን ርእይቶታት እናዓበዩ እዮም ዝኸዱ ዘለዉ። ኣብዚ ኢንዳስትሪ ኣይኮነን ከምዚ ተረኺቡ፣ ከይተረኸበ እኳ ዘስካሕክሕ ጠባይ እዩ ዝውነን። ስለዚ እዩ ቀዳምነት ጉዳይ ውሕስነታ ንኸተረጋግጽ ዝጽበያ ዘሎ። ከም ኩሉ ግዜ ኣብቲ ትኣምንሉ ጽንዒ። ብዙሕ ሸገርገር ኣይትበሊ። መዓስ ምዃኑ ብዘየገድስ፣ ውዒልና ሓዲርና ንስምኪ ሻሽ ከነምስሎ ኢና። ዝኾነ ስግኣት ኣይሃልኺ። ኤሪክ ኢዱ ሰዲዱ ንርእሳ ቀስ ገይሩ ሓሰያ። ዘጋጠመ የጋጥም፣ ኩሉ ግዜ ኣብ ጎንኺ ክህሉ እየ። ብኣኻ ተጠራጢረ ኣይፈልጥን እየ። ኣማ ብኽምስታ ጠመተቶ። ቅድሚ 3 ዓመት ብስታር ኪንግ ድሕሪ ኣብ ብላክሊስት ምእታዋ፣ ኣብ ሓንቲ መዓልቲ ካብ ህብብቲ ሞዴል ናብ ወላ ሓንቲ እያ ተቐይራ። ሎሚ ግን ነዚ ኣጋጢሙ ዘሎ ብቐሊሉ ክትሰግሮ እያ። ብዝያዳ ኸኣ ኤሪክ ኣብ ጎና ብምህላዉ። ድሕሪ ተግባር ናይ ግሎባል ብኹለን ሜድያታት ምሽርሻሩ ዝነበረ ዘተ ይኹን ርእይቶታት ብጽልኢ ዝጸለመ እዩ ነይሩ። ወላ እውን በቶም ኣብ ኢንተርቴይንመንት ተገዳስነት ዘይነበሮም ሰባት ነዚ ተግባር ምስ ሰምዑ ንእግረ መገዶም ኣጸያፊ ቃላት ክውርውሩ ጀሚሮም። በቲ ካልእ ደገፍቲ ኣማ ንዓኣ ዝድግፍ መግለጺ ንኸየውጽኡ መሊሶም ነቲ ዘሎ ዘለፋታት ንኸየጋድዱላ ፈርሑ። እታ ክገብርዋ ዝኽእሉ ኮፍ ኢልካ መፈጸምትኡ ምጽባይ ጥራሕ እዩ። ኣማ ወላ እኮ እቶም ዝጸሓፉ ዝነበሩ ርእይቶታት መርዛማት ምዃኖም ትፍለጥ፣ ከየንበበቶም ስቕ ንኽትብል ግን ዓቕሊ ኣይረኸበትን። እዞም ግሎባል ዝበሃሉ ብጣዕሚ እዮም ኣብዚሖሞ። ሞዴላቶም ነዚ ሕሜታ ውዒለንኦ ኣለዋ ማለት እዩ። እንተዘይከውን ነይሩ ኣይምተሰወራን። ማዕረ ክንድኡ ሕሱራት ኮይነን ይስምዓኒ ኣይነበራን። ኣማ፣ ኣነ ጓል 17 ዓመት ሞዴል እየ። ናይ መጀመርያ ፋሽን ሾው ውድድር ንኽገብር ኣብ ምድላው እየ ጸኒሐ። ጻዕረይ ከኣ ንዓኺ ንኽመስል እዩ። ከም ኣርኣያ ናተይ እየ ሓሲበኪ ነይረ። ከመይ ጌርኪ ንዓይን ከማይን ዝበላ ንኣሽቱ ሞዴላት ተስፋ ዘቑርጽ ተግባር ትገብሪ? ንኹላትና ሕማቕ ኣብነት ኢኺ ኮይንክና። በጃኺ፣ በጃኺ ኢለኪ፣ ካብዛ ሰዓት እዚኣ ባዕልኺ ንነብስኺ ካብዚ ክቡር ሞያ እለያ። ኣቱም ሰባት፣ ንሕና እኮ ቀደም ቀደም ነጊርናኩም ኢና። ኣማ ግዜኣ ዝሓለፋ ሞዴል እያ። ነዚ ዘላቶ ደረጃ ብዘይ ዝኾነ ሓለፋ ከም ዘይትበጽሖ ርዱእ እዩ። ትም ኢልኩም ኣይተህተፍትፉ። ኣብ ልዕሊ ኣማ ዝነበረኒ እምነት ኣይጎደለን። ነዚ ዓይነት ተግባር ከም ዘይትውዕሎ ርግጸኛ እየ። ርእስኻ ስርሓዮ ይኣኸ። እዚ ኩሉ እናረኣኻ ክሳብ ሕጂ ትጣበቐላ ኣለኻ? ኩላትኩም ኣብዚ ትጽሕፉ ዘለኹም ጽሉላት ኢኹም። ዝገበረት እንተገበረት ንዓኹም እሞ እንታይ ሓበጠኩም? እቲ ዜና ካብ ዝዝርጋሕ ውሑድ ሰዓታት እዩ ገይሩ። ዳርጋ ኩሉ ሰብ ነዚ ዜና ዝሰምዐ ኣማ ናብዚ ዘላቶ ደረጃ ንኽትበጽሕ ምስ ሰብኡት እናደቀሰት ምዃኑ ኣመነ። ሓደ ሕልፍ ዝበለ ወሃቢ ርእይቶ ክሳብ ምስ ሓደ ህቡብ ሰብ ኣብ ዓራት ደቂሳ ከላ ቪድዮ ከም ዘለዎ ጽሒፉ እዩ። እቲ ዝወሃብ ዝነበረ ርእይቶታት መመሊሱ እናሓሰመ ኸደ። ስም ኣማ ምሒር ተገርፈ። ካብ ማርክ ዊቲከር ይኹን ግሎባል ንኣማ ይቕሬታ ሓቲቱ ክከላኸለላ ዝፈተነ ኣይተረኽበን። ከምቲ ቅድሚ ሕጂ ስም ኣማ ክጽልም ከሎ ገለ ካምፓኒታት ጣልቃ ዝኣትውኦ ዝነበራ ክኣትዋ ኣይተራእያን። እዚ ትም ሕትም ንብዝሕ ዝበለ ሰዓታት ድሕሪ ምቕጻሉ፣ ካብ ኣካየድቲ ናይ ዓመታዊ ብሉጻት 10 ሞዴላት ኣብ ናቶም መርበብ ሓበሬታ ሓንቲ መግለጺ ወጸት። ብዛዕባ እዚ ዝበሃል ዘሎ ውሽጣዊ መርመራ ጌርና ኣብ ዝሓጸረ ግዜ መልሲ ክንህበሉ ምዃንና ቃል ንኣቱ። ከም ሓቂ፣ እቲ ዝበዝሕ ነዚ ዜና ዘዋቕዕ ሰብ ወረ ከም ምቁር ሕብስቲ መቂርዎ እንተዘይኮይኑ፣ ንሓቂ ይጣበቕ ስለ ዘሎ ኣይኮነን። ሓንቲ ሞዴል ሞያኣ ናብ ሓደ ደረጃ ንኸተብጽሖ፣ ብኸመይን መዓስን ተብጽሖ ዓሚቕ ኣፍልጦ የብሎምን። ንሶም ዝፈልጡ፣ ሓንቲ ሞዴል ኣብ መድረኽ ደይባ ኣሳጉማ ሰገን ጥራሕ ስለ ትስጉም ዝቐለለ ሞያ እዩ። ሓንቲ ህብብቲ ዓለም ለኻዊት ሞዴል ንኽትከውን ክንደይ ጸለመታት፣ ምፍርራሕ፣ ስቓይ፣ ትዕግስቲ ተሕልፍ ኣየንታዮምን እዩ። እዚ እቲ ሓቀኛ መልክዕ ናይ ዓለምና እዩ። ዝና ክልተ ዝኣፉ ሴፍ እዩ። ኣብ ዝኸድካዮ ሰብ ደኒኑ ይሕልፈካ ወይ ክሳብ ትደሚ ይሸኽለልካ። ነቲ ዝኸይድ ዝነበረ ሓርጎጽጎጽ ዝተዓዘበ ኣካያዲ ስራሕ ቲቲኪው ኩነታት ኣማ ንኸረጋግጽ ደወለላ። ኣማ፣ ኣነ ጆርጅ በነዴክት እየ። እዞም ናይ በለካ ለካዓካ ወረታት ካብዝን ናብትን ይብሉ ኣለዉ። ከመይ ኣለኺ? ደሓን ዲኺ? ሰላም እዩ፣ እግዚኣብሄር ይመስገን። የቐንየለይ ደሃየይ ንኽትገብር ብምድዋልካ ጆርጅ። እናኣመስገነቶ ብሰንካ ናብዚ ጸለመ ብምልካሙ ሕማቕ ይስምዓ ነበረ። ይቕሬታ ኸኣ፣ ዘይሓሰብኩሞ ንስኻን ቲቲኪውን በዚ ጸለመ ተለኪምኩም። ጸለሞ ዶ ኢልኪ? ኣጆኺ፣ ካብ መጀመርያ ብኣኺ ተጠራጢረ ኣይፈልጥን እየ። ዝኾነ ካባይ ትደልዮ ሓገዝ ምስ ዝህልወኪ፣ ሰጋ መጋ ከይትብሊ፣ ሓብርኒ። ኣብ ልዕለይ ዝነበረካ እምነት ብዘይምትንካፉ፣ ንዓይ እቲ ዝዓበየ ሓገዝ እዩ። ኣማ ኣተንፈሰት። ተረዲኤኪ ኣለኹ። ንእግረ መገደይ ክሕብረኪ ዝደሊ፣ ብሰንኪ እዚ ተፈጢሩ ዘሎ መደብና ኣይክዕንቀፍን እዩ። ኣብ ናይ መጽሔትና ገበር ናትኪ ስእሊ ኢና ክንጥቀም። ስክፍታ ንኸይሓድራ ኣረጋገጸላ። ርግጸኛ እየ፣ ኣብ ዝሓጸረ ግዜ ኩሉ እዚ ተፈጢሩ ዘሎ ሽግር ተፈቲሑ፣ መጽሔትና ብዘይ ዝኾነ ሽግር ከም ትዝርጋሕ። የቐንየለይ ጆርጅ፣ በዚ ተርእየኒ ዘለኻ ደገፍ ምስጋናይ ወሰን የብሉን። ድሕሪ ተደዋዊሎም ምውድኦም፣ ኣማ ናብ ውሳኔታታ ተጓየየት። ናብ ጠበቓኣ ደዊላ፣ ኣክንዳኣ ኮይኑ መግለጺ ንኸውጽእ ሓበረቶ። ትሕዝቶ እቲ መግለጺ፣ ኣማ እዚ ዝበሃል ዘሎ ከም ዘይወዓለቶን ምስ ዝኾነ ሰብኣይ ከም ዘይደቀሰትን፣ ብፍሉይ ምስ ሚስተር ዊትከር ርክብ ዝበሃል ከም ዘይነበራን፣ እተን ዝተራኸቡለን ውሑዳት ኣጋጣሚታት ብኣጋጣሚ ሕልፍ ክብሉ ጎፍ ከም ዝተበሃሃሉን ልዕሊ ሰላምታ ቃል ከም ዘይተለዋወጡን፣ ካብ ሕጂ ንደሓር ነዚ ዝተመስርሐ ዜና ብዘይ ዝኾነ መርትዖ ከጋድዶ ዝተረኸበ ሰብ ብሕጊ ተሓታቲ ከም ዝኸውን፣ ከምኡውን ናይ ዝሓለፈ ውሑድ ሰሙናት መደባታ ዘጠቓልል እዩ ነይሩ። ነዚ መደባታ ናብ ህዝቢ ክትዝርግሖ ዝወሰና ምኽንያት፣ መታን ሰባት ንዕኡ ርእዮም ኣመዛዚኖም ነቲ ሓቂ ባዕሎም ንኽግምትዎ እያ። ድሕሪ እዚ ናይ ኣማ ጠበቓ ዘውጽኦ መግለጺ፣ ደቂሶም ዝነበሩ ደገፍታ ተበራበሩን ብርእይቶታቶም ንኣማ ክድግፍዋ ጀመሩን። ነቲ ናይ ዝሓለፈ ሰሙናት መደባታ እናሸራሸሩ ብኣማ ከም ዘይጠራጠሩ ደገፎም ገለጹ። እሞ ኸኣ ምስ ካልእ እኳ ከይከውንስ ምስቲ ስዲ ማርክ ዊቲከር። ኣማ ኩሉ ሰብ ዝፈልጣ ጓል ገዛ እያ። ስራሕ ኣብ ዘይብላ ግዜ ሕልፍ ኢላ ጥራሕ እያ ኣብ ጽምብላት ኮነ ኣብ ካልእ ምስ መሓዙታ ትዛወርን ትድረርን። ብሳላ እቲ ዝፈነወቶ መግለጺ ናይ ብዙሓት ሰባት ርእይቶ ብዘሐጉስ ፍጥነት ክቕየር ጀመረ። እዚ ጥራሕ ኣይኮነን። ጆርጅ በነዲክት ኪንዮ ምጽንናዕ ብተግባር ንኣማ ንኽሕግዛ ምስ ሓንቲ ሜድያ ቃለ መሕተት ንኽገብር ፍቓደኛ ኾነ። ብልዙብ ቃላት ኣብ ልዕሊ ኣማ ዘለዎ ኣድናቖት ገለጸ። ኣማ ንዓይ ኣዝዩ ብሉጽ ተውህቦን ብቕዓትን ዘለዋ ሞዴል ጥራሕ ኣይኮነትን፣ መሓዛይ እውን እያ። ንዝኾነ ነገር ኣድቂቓ ትሓስበሉ ወረጃ ሰብ እያ። መንቅብ ዘይርከባ በዓልቲ ዓቢ ሞራል ሞዴል። እንታይ ዓይነት ጠባይ ከም ዘለኒ ኩሉ ኣብዚ ኢንዳስትሪ ዘሎ ሰብ ይፈልጥ እዩ። ዘይቁኑዓትን መታለልትን ሰባት ማዕረ ክንደይ ከም ዝጸልእ ትፈልጡኒ ኢኹም። ከምኡ ዓይነት ሰብ እንተትኸውን ምስኣ ፈጺሙ ምሕዝነት ኣይምሃለወንን። እታ ኣነ ዝፈልጣ ኣማ ስነ ስርዓት ዘለዋ ሓቀኛ ሞያዊት እያ። ንኣካይዳኣ ብዝምልከት በዓልቲ ንጹር ራእይ፣ እንታይ ትደሊ ትፈልጥ ሰብ እያ። መገዳ ዘይትስሕት ሰብ፣ ክንርስዖ ዘይብልና። ንመጀመርያ ግዜ ኣይኮነን ኣብ ልዕሊኣ ጸለመ ዝወርዳ ዘሎ። ብሓጺሩ ንኣማ ሕማቕ ጠባይ ኣይክትረኽቡላን ኢኹም። ብዛዕባ እቲ ዝተዘርግሐ መርትዖ ዘለዎ ናይ ውዕል ጽሑፍ ኣንቢበዮ እየ። እንተኾነ ግሎባል ንኣማ ኣብ ዝሓለፈ ግዜ እንታይ ዓይነት ኣተሓሕዛ እዮም ዝሕዝዋ ነይሮም ምንጋር ኣየድልየኩምን እዩ። ወላ እኮ ደገፍቲ ኣማ ንመግለጺ ጆርጅ በነደኪት ከም ወግዓዊ መርትዖ ናይ ኣረኣእያኦም ገይሮም ይማጎትሉ፣ ተጻረርታ ግን ርእይቶኦም ፈጺሞም ኣይቀየርዎን። እኳ ደኣ መሊሶም ኣጋደድዎን ንጆርጅ በነደኪት ክስቱም ኣማ እናበሉ ከዋርድዎ ጀመሩን። ኣይጸናሕን ናይ ኮላይዶስኮፕ ኢንተርቴይንመንት ናይ ስነ ጥበባውያን ዳይሬክተር ቃለ መሕተት ይገብር ነበረ። ኮላይዶስኮፕ ንስም ኣማ ኣብ ምጽዕዳው ተራ ካብ ተጻወቱ ሜድያታት ቅድሚ ብዛዕባ ኣማ ዝኾነ ምጽሓፈን ክልተ ግዜ ክሓስባ ተገደዳ። ናይ ካልእ ቃለ መሕተት ክገብር ጸኒሑ ብዛዕባ ኣማ ዝኾነ ርእይቶ እንተለዎ ምስ ተሓተተ ኩሉ ሰብ ክነጥሮ እዩ ዝብል ትጽቢት እዩ ነይርዎ። እንተኾነ ኪንዮ ተገዲሱ ምምላሱ ኣመላልስኡ ንኹሉ ኣገረሞ። ንነገራት ብዝመስሉኻ ምቕባሎም ማለት እንታይ ማለት ምዃኖም ዘይተረዳእኩም ኢኹም ትመስሉ። ምናልባት ስምካ ምስ ናይ ብቕትለት ዝጥርጠሩ ሰባት ተዘርዚሩ እንተሎ ቀታሊ ኢኻ ማለት ድዩ? ከምኡ እንተ ኣጋጢሙካ ብዘይ ዋዕልካዮ ግዳይ ዶ ኣይኮንካን ኢኻ ትኸውን ዘለኻ? ነዚ ቃለ መሕተት ዝሰምዐት ኣማ ንኻልኢታት ኣብ ዝነበረቶ ደረቓት ኣይጸንሐትን። ናብ ኤሪክ ተጠውያ ሓተተቶ። ነዚ ናይ ስነ ጥበባውያንኩም ዳይሬክተር ንኽዛረበለይ ኣዚዝካዮ ዲኻ? ኣይኮነን ኣነ፣ ጆርጅ በነደኪት ከማን ነብሱ ምግባር ኣብይዎ ክሕግዘኪ ወሲኑ። ስለዝስ እዚ ኩሉ ልበይ ዝትንክፍ ጸለመ እናረኣኹስ ብዓቕሊ ኢደይ ከጣምር ተጸቢኽኒ? ስሒቡ ኣብ ግንባራ ሰዓማን ኣጥቢቑ ሓቖፋን። ኣማ ምሉእ ብምሉእ ጓሂ እናተሰምዓ ጠመተቶ። ነዚ ዝመስል ሰብኣይ ኣብ ኮላይዶስኮፕ ምስ መሳርሕቱ ተዋጥጦ ሰበይቲ ዘይኮነት ለባም ሰበይቲ እያ ትግብኦ ነይራ። እንተኾነ ዕጭኡ ንሳ ካብ ኮነት ንዘለኣለም ኣይክትፍለዮን እያ። ብዝኾነ ምኽንያት ኣይክትርሕቆን እያ። ናብ ታሕቲ ናብ የማነይቲ ኢዱ ጠሚታ ኣጻብዕታ ሰዲዳ ምስ ኣጻብዕቱ ምስ ኣተሓሓዘተን ብሙቐቱ ፍስሃ ዓሰላ። ሓደ ሰብ ሓንሳብ ሕማቕ ምስ ዘጋጥሞ እቲ ሕማቕ ይደጋገሞ እዩ። ወላ ንእሽቶ ነገር ትኹን ኣብ ዘላታ ተወሰኻታ እዩ ዝኾኖ። ብዘይ ብኡ ወላ እቲ ዝሓመቐ ሰብ እዩ ዘረኻኽበሉ። ዝኽእሎ ሽግር እንተኾይኑ ንኽሓልፈልኪ ዓይነይ ኣይክሓስን እየ። ዘይክእሎ እንተኾይኑ እውን ክሳብ መወዳእታ ተስፋ ኣይክቖርጽን እየ። ኤሪክ ተዛረበ። ንቓላቱ ዝሰምዐት ኣማ ንብዓትን ክምስታን ተሓዋወሳ። ልዕሊ ዝኾነ ሰብ ባዕላያ ኤሪክ ማዕረ ክንደይ ይንከባኸባ ትፈልጥ። ፈጺሙ እዩ ንብዓት ክርእየላ ዘይደሊ። ሕጂ ግን ሰበይቱ ክሳብ ናይ ሓጎስ ንብዓት ትነብዕ ዝነበረት ክገብሮ ዝኽእል ኣይነበሮን። እቲ ክገብሮ ዝኽእል ኣጻብዕቱ ድሕሪ ርእሳ ኣሕሊፉ ምድራዝ እዩ። እዚ ቁሩብ ኣዛንዩ ንገለ ካብ ጸቕጣ እንተፍኮሰላ ዘዘውትሮ ሜላ እዩ። ወላ እኮ ሊዛ ነቲ ኣብ ቅድሚኣ ዝነበረ ንመንፈስካ ዘረስርስ ፍቕሪ ጣልቃ ኣትያ ክትብክሎ ድላይ ኣይንበራ፣ ኣማራጺ ግን ኣይነበራን። ናታን 10 ግዜ ዝኸውን እዩ ደጋጊሙ ደዊሉላ። ድሕሪ ናይ ክንደይ ሰጋእ መጋእ ንኣማ ኣቐበለታ። ኣማ ቅድሚ ነታ ደወል ምቕባላ ሃዲኣ ገጻ ኣዕተበቶ። ሕጂ ኸ እንታይ ዝተረፈካ ሃሊካ እዩ ደዊልካ? ድሕሪ ሰላምታ ዘይብሉ ሕቶኣ ካብቲ ካልእ ጫፍ ዝኾነ መልሲ ኣይሰምዐትን። ዓቕላ ወዲኣ ቴሌፎና ክትዓጽዋ እናሓሰበት ድምጺ ናታን ተሰምዐ። ኣማ፣ ካብ ቦርድ ዳይሬክተር ግሎባል ተሰጒገ። ድሕሪ እዚ ኩሉ ተግባርካ ደኣ እንታይ ተጸቢኻ? ተረጋጊኣ መለሰት። ግሎባል ኣብ ዝሓጸረ ግዜ ምጥፋሻ ኣይክተርፋን እዩ። ቤት ፍርዲ ንገዛይን መኪናይን ካልእ ንዘለንን ክህጉሮ እዩ። ክገብሮ ዝኽእል ነገር ክሳብ ዘይብለይ ንወጻኢ ክኸይድ ወሲነ ኣለኹ። ንዓኺ እውን ምሳይ ክማልኣኪ እየ። እቲ ብዛዕባኺ ዝወጸ መግለጺታት ርእየዮ እየ። ወላ ሓንቲ ክገብር ኣይክእልን እየ። ሓቅነትኪ ንኸተረጋግጺ ዝገበርኪ እንተገበርኪ ፍረ ኣይክትረኽብሉን ኢኺ። ከየተንፈሰ ናይ ልቡ ተዛረበ። ኩሎም ማዕጾታት ናይ ተስፍኡ ዝተረገጥዎ እዮም ዝመስሉ። ነዚ ሓሳበይ እንተተቐቢልክዮ ብዛዕባ ዝኾነ ኣይትሰከፊ። ወላ ምስ ሚስተር ዊቲከር ርክብ ይንበርኪ ኣይክግደሰሉን እየ። ጥራሕ ናብቲ ናይ ቀደምና ንመለስ። ህይወትና ሓጎስ ብሓጎስ ክኸውን እዩ። ክሳብ ሕጂ ከም ተፍቅርኒ ይፈልጥ እየ። እንተ ዘይተፍቅርኒ ክሳብ ሕጂ ምስ ግሎባል ዓቕሊ ጌርካ እየ ምጸናሕክን። ተመለስኒ ኣማ። ንቓላቱ ዝሰምዐት ኣማ ብዕሽነቱ ብኣፍንጫ ሰሓቐት። እንታይ ዓይነት ድፍረት እዩ ተዓዲሉ ገረማ። ድሕሪ ናይ ካልኢታት ስቕታ ተጸዊጋ ብድሩቓት ቃላት መለሰትሉ። ክሳብ ሕጂ ምስ ግሎባል ዝጸናሕኩሉ ምኽንያት ስለ ዘፍቀርኩኻ ዘይኮነስ ንኸሳቕየካ እዩ። እቲ ካብ ትጽቢተይ ወጻኢ ዝኾነ ግን ኣምበር ምሕረት ብዘይብሉ ኣገባብ ንኽትልክመካ ክትብል ነብሰ ቅትለት ምፍጻማ እዩ። ናታን፣ ነቲ ባዕልኻ ዘዳለኻዮ እሳት በይንኻ ተቐለዎ። ናብኡ ኣየሰንየካን እየ። ካልእ ዘሰንየካ እውን ኣይክትረክብን ኢኻ። ንዘረባ ኣማ ሰሚዑ ክምልሰላ ኣፉ ምስ ከፈተ ድምጺ ሰብኣይ ሰምዐ። ኣብቲ ናይ እንዳ መጽሓፍቲ ክፍሊ ንእሽቶ ጉዳይ ኣላትኒ። ንዓ ኣጻፊፈ ክምለሰኪ እየ። ኤሪክ ናብ እዝኒ ኣማ ቀሪቡ ተዛረበ። መጀመርያ ድምጹ ምስ ሰምዐት በቲ ሃንደበታዊ ተግባሩ ፈዘዘት። ጸኒሑ ግን ሓሳቡ ተረድኣ። ደጊም ካብ ናታን ዘሕብእ ምኽንያት የብሉን። ክምስታ ኣሰንያ ርእሳ እናነቕነቐት ንበዓል ቤታ መለሰትሉ። ሙቐት ናይቲ ገዛ ላዕሊ ከይትገብሮ ተጠንቀቕ። ሕራይ። እናመለሰላ ክምስ በላ። ወላ እኮ ክሳብ ናይ ገዝኡ ናይ እንዳ መጽሓፍቲ ክፍሉ ርጉእ መሲሉ ይእቶ፣ ካብ ኣማ ምስ ተኸወለ ብቐጥታ እዩ ናብ ሉክ ደዊሉ። ንናታን ዝከታተልዎ ሰባት ግበሩሉ። ናብ ሜዳ ገጹ ክቐርብ የብሉን። ናብ ክኸዶም ዘይብሉ ቦታታት ንኸይከይድ ይሓልውዎ። ሕራይ ዓምና። ድሕሪ ተደዋዊሉ ምውድኡ ዝኾነ ከም ዘየጋጠመ ወረቓቕቲ ክገነጽል ጀመረ። ናታን ንጹር ድምጺ ናይ ሰብኣይ በቲ ሓደ ጫፍ ሰምዐን ኣገባብ ምልልሶም ፍቕሪ ከም ዝነበሮ ኣስተውዓለሉን። ልክዕ ከምታ ኣምበር ምስ ካልእ ሰብኣይ ክትብዕል ከላ ዝረኸባ ንዘረብኡ ቁጥዖ ተሓወሶ። እንታይ ዝኾነ ሰብኣይ እዩ ምሳኺ ዘሎ? እንታይ የእተወካ? ኣማ ኮሪዓ መለሰትሉ። ኣማ! ብሕርቃን ወጨጨ። ኣቲ ስዲ! ከመይ ዝበሉኺ መሕፈሪ ዝበሃል ዘይብልኪ ሰብ ኢኺ። ምስ ሚስተር ዊቲከር ደቂስኪ ከይኣኽለክስ፣ ሕጂ ኸኣ ምስ ካልእ ሰብኣይ? ናታን፣ ርክብና ካብ ዝብተኽ እኮ ነዊሕ ገይሩ። መን ኮንካ ኢኻ ንስኻ ምስቲ ዶ ምስቲ ትብለኒ? ብርግጽ ሓደ መዓልቲ ሕጹያት ኔርና ኢና። ሕጂ ግን ምርዕውቲ በዓልቲ ሓዳር እየ። ሃንደበት ዘይተጸበዮ ድቦላ ዘረባ ወርወረትሉ። ናታን እንታይ ኢሉ ከም ዝዛረባ ጠፊእዎ ዕንኒ በለ። ካብዛ ሰዓት እዚኣ ዝገበርኩ ይግበር ንዓኻ ዝምልከተካ ኣይኮነን። ተመርዔ ኣቲ ክንደይ ትሕስዊ ኢኺ? ንስኺስ ተመርዒኺ ነዚ ኩሉ ሕማቕ ዜናኺ እናረኣየ ዝምርዓወኪ ሰብስ ክትረኽቢ ኢልኪ ትሓልሚ ኣለኺ? ብስምዒትን ቁጥዐን ተዛረበ። ፈጺሙ ንቓላታ ዘይኣመኖም። ኣማ ስቕታ መረጸት። ተጸብዩ መልሲ ዝሰኣነ ናታን ተዛረበ። ናይ ብሓቂ ዲኺ ተመሪዕኺ? ኣእዳዉ ብመንጎ ጸጉሪ ርእሱ ኣሕሊፉ ንርእሱ ሓኾፍ ሓኾፍ ኣበሎም። ሃንደበት ከም ብኻራ ልቡ ዝተወግአ ብቓንዛ ትንፋስ ክሳብ ዝስእን ኮነ። ከምኡ ክስምዖ ኣይምተገብአን። ኣብ ልዕሊ ኣምበር እንተዘይኮይኑ ኣብ ልዕሊ ኣማ ፍቕራዊ ስምዒት ሓዲርዎ ኣይፈልጥን እዩ። እዚ ከመይ ኢሉ ይኸውን? ተመሪዓ ምስ ሰምዐ እዩ መንፈሱ ካብ ኣካላቱ ንዓጽመ ስግኡ ገዲፉሉ ተዘቒቑ። ኖ፣ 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 ኖ። እዚ ፈጺሙ ክኸውን ዘይክእል እዩ። ከመይ ኢሉ እሞ ክኸውን? ምስ ውሽጡ ኣብ ምስሕሓብ ኣተወ። እታ ሓደ ግዜ ጥበለ ኣብ ዝበላ ትነጥብ፣ ምእንትኡ ኩሉ ትገብር ዝነበረት ሰብ ከመይ ኢላ ንኻልእ ትምርዖ? ብዓይኑ ንኣማ ክጥምታ ከሎ ዝገበረ ይግበራ፣ ዝበደለ ይበድላ፣ እንድሕር ደኣ ክትምለሶ ደልዩ ኣመልካቲት ኣጻብዕቱ ዝኣኽላዩ ዝመስሎ ነይሩ። እቲ ድሕሪ ምፍላዮም ትገብሮ ዝነበረት ህልኽ ናብ ንቡር ንኽምለሱ ስለ ዝደለየት እዩ ዝመስሎ ነይሩ። ብኣመልካቲቶ ኣጻብዕቱ ናይ ንዕም ምልክት ንኽገብረላ፣ እንተኾነ ቅድሚ ካልኢት እያ ንኻልእ ሰብ ከም ዝተመርዐወት ኣርዲኣቶ። ናታን ሃንደበት ክሳብ ዝነብዕ ብሰሓቕ ተዋሕ በለ። እሞ ንሓደ ኣረጊት ሰብኣይ ኢኺ ተመሪዕኺ። ኣማ፣ ልዕለይስ ንሓደ ኣረጊት ሰብኣይ ምምርዓው ይሕሸኪ። ንምዃኑ ማዕረ ክንደይ ከም ዝጸልኣካ ትፈልጥ ዲኻ? ኣማ ተጸዊጋ መለሰትሉ። ዝገበረት እንተገበረት፣ ዝበለት እንተበለት፣ ብዓይኒ ናታን እታ ጌገኛ ንሳ ምዃና ትፈልጥ እያ። ብዘይ ዝኾነ እምነትን ክብረትን እዩ ምሉእ ብምሉእ ኣብ ትሕቲ ቁጽጽሩ ከእትዋ ዝደሊ። እስከ በሊ ሓራይ ንገርኒ፣ ንመን ኢኺ ተመርዒኺ? ወላ እኮ ኤሪክ ንናታን ከም በዓል ቤታ ኮይኑ ንኽረኽቦ ይወስን፣ ብዘይ ኣፍልጥኡ ንናታን መን ምዃኑ ክትነግሮ ግን ድላይ የብላን። ሃንደበት ነቲ ማዕጾ ናይ መጽንዒ ክፍሊ ደፊኣ ድሕሪ ምኽፋት፣ ንስፒከር ናይታ ሞባይል ብኢዳ ሸፊና ናብ ኤሪክ ቀረበት። ናታን ንሰብኣየይ መን ምዃኑ ክላለዮ ይደሊ ኣሎ። ኤሪክ ናብታ ሒዛታ ዝነበረት ቴሌፎን ኣተኲሩ ጠመተ። ጸኒሑ ኣብ ሰለፉ ኮፍ ንኽትብል ሓበራ። እንታይ ጸገም ኣለዎ እሞ ብኣካል ዘይንረኽቦ? ኤሪክ ድሕሪ ቁሩብ መለሰላ። ብኣካል ንኽረኽበኒ ድሌት ኣለዎ እንተኾይኑ፣ ናብቲ ዝጥዕመኒ ቦታ ዘምጽእዎ ሰባት ክሰደሉ እየ። ናታንን ኤሪክን ብደረጃ ክወዳደሩ ከለዉ ሰማይን መሬትን እዮም። ስለዚ ናታን ንዕኡ ኣብ ዝጥዕሞ ቦታ ፈልዩ ንኤሪክ ክረኽቦ ኣይክእልን እዩ። እቲ ንሱ ዝመርጾም ቦታታት ደረጃ ኤሪክ ኣይኮኑን። ዜና ኣመንዝርና ግሎባል ትም ኢሉ እዩ ከም ባርዕ ጫካ ባልባል ዝብል ዘሎ። ወላ እኮ ኣማ ኣብ ግዜኡን ሰዓቱን ብዘእምን ምኽንያት ትምጻእ ፋይዳ ኣይነበሮን። ምኽንያቱ እቶም ካልኦት ተሳተፍቲ ናይዚ ኣመንዝርና ክሕግዝዎ ኣይከኣሉን። ስለዚ መግለጺኣ ኣብቲ ሰፊሕ ኢንተርቴይንመንት ተዋሒጡ ተረስዐ። ወላ እኮ ግሎባል ቁሩብ ድንጉይ ኢሎም ሓጺር ናይ ይቕሬታ መግለጺ የውጽኡ፣ ትርጉም ኣይተረኽቦን። በንጻሩ እኳ ደኣ ብሰንኪ እታ መግለጺ ካምፓኒኦም ኪንዮቲ ግቡእ መሊሳ ክትግረፍ ጀመረት። ተወሳኺ ኣብ ዝስዕባ ቀረባ መዓልታት ዝካየድ ሒዛቶ ዝነበረት ናይ ፋሽን ሾው መደብ ብዓማዊላ ተሰረዘን ብኻልኦት ሞዴላት ተተክአን። ከምኡ እውን ናይ ንግዲ መወዓውዒ ንኽትሰርሓሎም ተሰማሚዖማ ዝነበሩ ዓማዊል ንውዕሎም ሰረዝዎ። ይቕሬታ ኣማ፣ ጉዳይኪ ስክፍታ ስለ ዝፈጠረልና ነቲ ውዕል ከነቋርጾ ተገዲድና ኣለና። ኣማ፣ ድልየታትና እንታይ ምዃኑ ፍሉጥ እዩ። ስለዚ ብኻልእ ክንትክኦ ኢና። ስምዒ እንዶ፣ ኣብ ናይ ዝተፈላለዩ ሰብኡት ዓራት ክትሓኹሪ ዘይሓፈርኪ ዶ? ናይ መወዓውዒ ውዕልኪ ንኽንስርዞ ክንፈርሕ ኮይና? ወላ እኮ ገለ ውሑዳት ብትሕትና ነቲ ዝነበራ ውዕል የቋርጽዎ፣ እቶም ዝበዝሑ ብመሸንጓጓዮም ዝሰጉዋ ነይሮም። ሊዛ ተስፋኣ ተተንኪፉ ሞባይላ ኣቐሚጣ ንኣማ ጠመተታ። ንስምዒታ ዝተረድአት ኣማ ንጉስሚ ሊዛ ብምድህሳስ፣ ብዙሕ እሞ ኣይሰማዕኺ፣ ጥራሕ ኤሪክ ንኸይሰምዕ ጥንቅቕ በሊ ኢኺ። እንታይ ኮንኪ ጓለይ? እቲ ዓበይ ሓላፍስ ክሳብ ሕጂ ከይሰምዐ ክጸንሕ ኢልኪ ተጸቢኺ? ሊዛ ኣተንፈሰት። እዚ ኢንዳስትሪ ናይ ህቡብነትን ንዋትን ምዃኑ ትፈልጥ እያ። ኣብኡ ሃሊኻ ነቲ ሓቀኛ ምስሉ ምስ ተለልዮ ዘፍርሕ እዩ። ተስፋ ከይቆረጽኩ ናብ ዝተፈላለያ ካምፓኒታት ክድውል እየ። መን ይፈልጥ ከም ገለ ዝርድኣኒ እንተረኸብኩ። ብዙሕ ከይሓሰበት ናብታ ኣብ ቅድሚት ዝረኸበታ ቁጽሪ ቴሌፎን ደወለት። እቲ ዘገርም ካብ ትጽቢታ ወጻኢ ብኣካል ተራኺቦም ክዝትዩ ከም ዝደልዩ ሓቢርዋ። እንተኾነ ምስ ተራኸቡ ካልእ ካብ ትጽቢታ ወጻኢ እዩ ኣጓኒፍዋ። ጥራይ ዕርቃና ኮይና ትሰርሕ ሞዴል ገይሮም ከስርሕዋ እዮም ደልዮም። ኣዚኹም ኢኹም ነውራማት። ድሌቶም ምስ ተረዳእቶ ኣማ ዝበለቶ እዩ። እንታይ ዝተረፈኪ ክብረት ሃሊኪ ዳልኪ ብዛዕባ ነውርን ዘይነውርን ትዛረቢ? እቲ ዝረኸባ ሰብኣይ ብንዕቐት ክምስ እናበለ ተዛረባ። ኣጠማምትኡ ከም ምስ ሓንቲ ዘይትረብሕ ሰብ ከም ዘሎ ብሸለልትነት እዩ ነይሩ። ኣማ ኣይመለሰትሉን። ኣክንድኡ ናብቲ ኣብ ክሳዱ ተንጠልጢሉ ዝነበረ ስሙን ትካሉን ዝተጻሕፎ ካርድ ጠሚታ ኣንበበቶን ከም ዘይትርስዖ ገይራ ኣብ ርእሳ ኣስፈረቶን። እቲ ሰብኣይ ብኣጠማምታ ኣማ ሰጋእ በለን ከይተረድኦ ብመታልሑ ረሃጽ ኮረር በሎን። ሊዛ፣ ንማርክ ዊቲከር ብቐረባ ዝፈልጥዎ ጋዜጠኛታት እንተለዉ ርኣየለይ። ንገዝአን እናተመልሳ ኣማ ንሊዛ ሓድሽ ስራሕ ሃበታ። ድሕሪ ዘረባኣ ንኻልኢታት ኣጽቂጣ ቀጸለት። ነዚ ውዕል ረኣዮ እሞ ሊዙ። ነቲ ሒዛቶ ዝነበረት ወረቐት ናብ ሊዛ ኣቕረበቶ። እታ ቀዳመይቲ ዓንቀጽ ናታን ንኣምበር ካብ ግሎባል ብሰላም ንኸፋንዋ እዩ ዘሎ። ስለዚስ ናታን ርክብ ናይ ኣምበርን ሚስተር ዊቲከርን ፈሊጥዎ ነይሩ እዩ ማለት እዩ። እቲ ቀንዲ ኣገዳሲ ሕቶ ግን ናታን መዓስ እዩ ንርክቦም ፈሊጥዎ እዩ? ኣማ ድሕሪ ቁሩብ ምሕሳብ ኣብ ዕለተ ልደቱ ደዊሉ እንታይ ከም ዝበላ ዘከረትን ንሕቶ ሊዛ መለሰትን። ኣብ ዕለተ ልደቱ እዩ ፈሊጡ። ካብታ ዝተፈላለዩላ ሰዓት ንፋልማዩ እዩ ኣብታ መዓልቲ ንኽትምለሶ ሓቲትዋ። ካብ ዘከርናዮ ንጸሓፊት ናታን ርኸብያ ኢኺ። ኣብ ዕለተ ልደቱ እንታይ ኣጋጢሙ ብዙሕ ትፈልጦ ክህልዋ ይኽእል እዩ። ቀንዲ ብዛዕባ ማርክ ዊቲከር ኣገዳሲ ዝበልክዮ ዝተፈላለየ መርመራታት ክትገብሪ ፈትኒ። ኣብቲ ናይ ሽልማት ምሸት ንኣምበር ካብታ ሰዓት እቲኣ ከም ዘይንተኣዋወድ እየ ሓቢረያ። ድሕሪኡ ዝኾነ ዘራኽብ ጉዳይ ክህልወና እዩ ዝብል ግምት ኣይነበረንን። መን እሞ ብገዛእ ርእሳ ንህይወታ መሊኣ ትዕንዋ ኢልዋ እዩ። ድላያ ካብ ኮነ እንቋዕ ሓሳብ ልባ ሰመረላ። እቲ ክንገብሮ ንኽእል ንኸይጽምዋ ንናታንን ሚስተር ዊቲከርን ሙሉእ ብሙሉእ ኣሰራ ምስዓቦም እዩ። ዋው! ኣማ! ሊዛ ብቓላት ኣማ ተገረመት። ኣብዚ ቀረባ ግዜ ኣቓልቦይ ጠቕሊሉ ኣብ ካልእ ነይሩ። ኣብ ብዛዕባኻ ጥራሕ ትሓስበሉ ኢንዳስትሪ ከም ዘለኹ እንድየ ዳርጋ ረሲዐዮ ቀንድየ። እዞም ሰብኡት ዳርጋ ንኽበራበር ሚስኮል እዮም ገይሮምለይ። ናይ ብሓቂ ኸኣ ተባራቢረ ኣለኹ። ኣበርቲዐ ምስ ዘይሰርሕ እንደገና ካብ እግርታተይ ኢለ ንኽብገስ ክግደድ እየ። ምናልባት እውን ካብኡ ዝኸፍእ ሳዕቤን ክመጸኒ ይኽእል እዩ። እቲ ዝያዳ ኩሉ ዝገርመኒ ክሳብ ብኣዒንቲ ካልኦት ከም ብጥራይ ዕርቃነይ ክሰርሕ ዝኽእል ሞዴል ምሕሳበይ እዩ። ሊዛ ቀው ኢላ ነቲ ለባምን ህዱእን ስምዒት ኣማ ረኣየቶ። ካብ መውደቕታ ዝተማህረት እምበር ተስፋ ዝቖረጸት ኣይትመስልን። መሊሱ እዩ ርእሰ ተኣማንነታ ወሲኹ። ዝበዝሑ ሰባት ሃንደበት መሰናኽል ምስ ዘጋጥሞም ዳርጋ ሃለዋቶም ከም ዘጥፍኡ ንእለቱ እዮም ዝድንዝዙ። እቲ ካብኡ ዝኸፍአ ንኹሉ ተቐቢልካ ሓደ ኢልካ ከም ብሓድሽ ክትብገስ ከለኻ እዩ። ብዙሓት ወሃብቲ ርእይቶ ብዛዕባ እቲ ዘጋጠመ ርእይቶኦም ካብ ምጽሓፍ ኣየቋረጹን። ገለ ካብቲ ርእይቶታት፣ እቲ ውዕል ዝተፈረመሉ ዕለት ካብቲ ናይ ሽልማት ዕለት ርሑቕ ኣይነበረን። ስለዚ ማርክ ዊቲከር ግዜ ረኺቡ ነቶም ደያኑ ንኸእምኖም ከቢድ እዩ። ነዚ ርእይቶ ዝጻባእ ርእይቶ እውን ኣይተሳእነን። ቅድሚ ውዕል ርክባት እዩ ዝፍጸም። ስለዚ እቲ ውዕል ካብቲ ናይ ሽልማት ዕለት ርሑቕ ብዘይምንባሩ ይራኸቡ ኣይነበሩን ክትብል ኣይከኣልን እዩ። ከም ኣብነት ንክኾነና ኣብ ብራይት ናይት ጋላ ጎኒ ንጎኒ ኮፍ ኢሎም ተራእዮም ነይሮም። ጸኒሖም እውን ኣብቲ ቀይሕ መንጸፍ ጎኒ ንጎኒ ብሓደ ርኢናዮም ኢና። ኣማ ብዝተኻእላ ንኹሉ ዝተጻሕፈ ርእይቶታት ንኽትርእዮ ንስክሪን ሞባይላ ንላዕልን ንታሕትን ተውርዶን ተደይቦን ነበረት። ወላ እኮ ብዙሕ ኣጸየፍቲ ቃላት ተጻሒፎም ይንበሩ፣ ስምዒታ ብሕማቕ ኣይተጸለወን። ኣይኮነን እዚ ርእይቶታት፣ እታ ነዚ ርእይቶ ዝፈጠረት ኣጋጣሚ ኸማን ኣይጎደአታን። እቶም ኮነ ኢሎም ዘይጸሓፉ ሰባት ውዒሎም ሓዲሮም ብቓላቶም ከም ዝሓፍሩ ትፈልጥ እያ። እቶም ኮነ ኢሎም ዝጸሓፉ ግን ከምቲ ኣመል ምስ መግነዝ ዝበሃል ልዕሊ ካልኦት ክጣበቑላ እዮም። ኣብ ገዛውታ ሬቤካ ምስ በጽሐት ሉክ ኣብ ኣፌት ገዛኣ ጸንሓ። ማም፣ ሚስተር ሮበርት ናብ ሓደ ቦታ ንኸብጽሐካ ኣዚዝኒ ኣሎ። ናብ ኮላይዶስኮፕ ዲና? ኖ ኖ፣ ኣብ ሓደ ቦታ ብሓደ ክትምስሑ ደልዩ። ሉክ ናብቲ ዝተባህሎ ሬስቶራንት ኣብጺሕዋ ነዊሕ ኮፍ ከይበለት ናታን ናብቲ ኮፍ ኢላቶ ዝነበረት መጺኡ ቤና ምስ ረኣያ ተገረመ። ናብ ነብሱ ቁልሕ ምስ በለ በቲ ኣላባብስኡን ወጅሃቱን ኣብቲ ሬስቶራንት ቦትኡ ዘይምዃኑ ኣረጋገጸ። ነብሰ ምትሓት ተሰምዖ። በንጻሩ ናብ ኣማ ምስ ጠመተ ብምቾት ኮፍ ኢላ ረኣያ። እታ ሓደ ግዜ ካብ ጎኑ ዘይትፍለ ዝነበረት ሰብ ጽብቕትን ሕፍርትን ኮይና ተሰማዓቶ። እታ ሓደ ግዜ ጥቕሚ ከም ዘይብላ ዕሽሽ ዝበላ ከም ተብለጭልጭሉል ከበረቶ። ኣው መጺኻ? ብጎቦ ዓይና ምስ ረኣየቶ መሊኣ ከይጠመተቶ ተዛረበት። ግድንካ እምበር ነቲ ሓድሽ ሰብኣይ ክባኽርዮ። እቲ ዘሕዝን ግን እናረኣኽን እናሰማዕኽን ሓደ ዘሕፍር ውሳኔ ክትውስኒ ኣይተጸበኹኽን። እሞ ኸኣ ብፍታውኪ? ርእሳ ኣቕኒዓ ነቲ ዓቲቡ ዝነበረ ገጹ ምስ ረኣየት ዝሑል ሰሓቕ ሞለቓ። እቲ ዝገርመኒ እኮ ነብስኻ ማዕረቲ ዓባይ ትመስለካ ደቃቕ ምዃና ዘይምፍላጥካ እዩ። ሰብኣይኪ ነዚ ኩሉ ብዛዕባኺ ዝበሃል ዘሎ ወረታት ሰሚዑ ከም ዘይሰምዐ ክሳብ ሕጂ ዓቕሊ ገይሩ ኣሎ እንተኢልክኒ ዝኣምነኪ ሰብኣይ ክትረኽብን ኢኺ። ኣነ ንባዕለይ ከማን ምስ ማርክ ዊቲከር ደቂስኪ ኢኺ ዝብል ግምት እዩ ዘለኒ። ምኽንያቱ ማርክ ዊቲከር ኩሉ እቲ ዝተባህለ ሓቂ ምዃኑ ኣሚኑ እዩ ክሕባእ መሪጹ። ንስኻ መላዕልቲ በዓል ቤተይ ኣይኮንካን። ተጸዊጋ ተዛረበቶ። ናታን፣ ካብታ ንዕኡ ዝተመርዓኹላ ዕለት እተን ምሳኻ ዘሕለፍክወን ዓመታተይ ክዝክረን ከለኹ ማዕረ ክንደይ ሕማቓት ከም ዝነበራ እዩ ዘተሓሳስበኒ። ብጣዕሚ እየን ዘጣዕሳኒ። ብሕሉፍ ተጣዒስኪ ተምጽዮ እሞ እንታይ ከይህሉ እዩ? ኣማ ንኽትምልሰሉ ዘረባ ኣብ ምጅማራ ሓደ ሰብ በቲ ናይቲ ሬስቶራንት ልቺ ተደጒሑ ናብቲ ሬስቶራንት ክኣቱ ረኣይዎ። ናታን መን ምዃኑ ብቐጥታ ኣላለዮ። ኣካየዲ ስራሕ ኮላይዶስኮፕ ኢንተርቴይንመንት እዩ። ኣብዚ ሬስቶራንት ክሪኦ ይኽእል እዩ ዝብል ግምት ኣይነበሮን። ምስዚ ሰብኣይ ዘለዎ ናይ ደረጃ ፍልልይ ኣጸቢቑ እዩ ዝፈልጥ። ከዕንዎ እንተደልዩ ኣጻብዕቱ ምውጥዋጥ ከማን ኣየድልዮን እዩ። ሃንደበት ሚያ ንኮላይዶስኮፕ ከም ዝለኸፈቶም ዘከረ። ሃንደበት ተዳሂሉ ካብ ምርኣዩ ንኣዒንቱ ክእግደን መረጸ። ስለምንታይ ሓፍቱ ብዝገበረቶ ከምኡ ገይሩ ንባዕሉ ኣይተረድኦን። ንተግባር ናታን ዝረኣየት ኣማ ንሰብኣያ ምስ ረኣዮ ነብሰ ምትሓት ከም ዝተሰምዖ ፈለጠቶ። ናታን ዝኾነ ሓድሽ ነገር ከም ዘየለ ንምውሳእ ኣክንዲ ንኤሪክ ንኣማ ምጥማት እዩ መሪጹ። ወላ ደኣ ኣዒንቱ ይጠምትዋ እምበር የእምሮኡ በቲ ሓድሽ ክስተት ተዋጢሩ ብምንባሩ ንስምዒት ኣማ ኣየንበቦን። ኣማ ብውሽጣ ናይ ንዕቐት ክምስታ ክምስ በለት። ኤሪክ ኣብ ቦትኦም ምስ በጽሐ ኣማ ሰላምታ ለገሰትሉን ተወሳኺ ተዛረበትን። ቅድሚ ምምጻእኻ እታ ትፈትዎ መግቢ ስቴክ ኣዚዘልካ ኣለኹ። ወላ ደኣ ናታን ናብ ኤሪክ ኣይጠምት እምበር ካብታ ናብኦም ገጹ ይመጽእ ከም ዘሎ ዝተረዳእቶ ካልኢት እዩ ሰንቢዱ ጸኒሑ። ኤሪክ ኣብ ቅድሚ ኣማ ምስ በጽሐ ደኒኑ ግንባራ ሰዓማን ኣብ ጎና ኮፍ በለን። ነዊሕ ኣጸቢየኪ ድየ? ኣጋጣሚ ቀቅድሜኺ እየ መጽየ። ካብ ድሕሪ ሕጂ ቅድሜኺ ናብ ቦታ ቆጸራና ክመጽእ ክፍትን እየ። ብናይ ይቕሬታ ዝመስል ኣጠማምታ እናጠመታ ብኣጻብዕቱ ንጸጉራ ይተናኽፎም ነበረ። ናታን ብሕፍረት ዝኣክል መሕብኢ ዝኾነ ጉድጓድ እንተዝረክብ ኣይምጸልአን። ባዕሉ እናኣንከራረወ ምኸደ። ኣብ ቅድሚ እዚ ሰብኣይ ነብሱ ሓንቲ ጠፋሽ ድኻ መደኽደኽ ህይወት ዘይብላ ኮይና ተሰሚዓቶ። እቲ እኳ ንነብሱ ትሕቲኡ ዘትሕቱ ቃላት ስለ ዝሰኣነላ እዩ። ቸድ ዋእ፣ ቸድ ቸድ፣ እዚ እሞ ዘይከውን እዩ። ብኸመይ እሞ ኤሪክ ንኣማ ክመርጻ? እሞ ኸኣ እታ ኣነ ዝገደፍኩዋ? ብኸመይ ኣማ ነታ ኣብዚ ኢንዳስትሪ ከም ሓደ በዓል ዝፋንን ዝሓየለን ዝሕሰብ ሰብ ከም ዘፍቅራ ክትገብሮ ትኽእል? እዚ እሞ ትም ኢልካ ሃተፍተፍ እዩ። ይሓልም ኣለኹ ማለት እዩ። ግድን ከኣ እምበር ይሓልም ኣለኹ። ኤሪክ ንኣማ ኣህዲኡ ምስ ወድአ፣ ርእሱ ናብ ናታን ገጹ ኣቕንዖ። ተጸዊጉ ብተዋግአ ኣጠማምታ ጠመቶ። ናታን ካብዚ ሬስቶራንት መታን ብሰላም ክወጽእ ከም ኣሞራ ነቒሑ ንኽጽሊ ተገደደ። ሚስተር ዳቪስ ደኣ ኣብዚ ገዛ መግቢ ተመጊቡ ዝፈልጥ ኣይመስልን እዩ። ንልቢ ዘባህርር ሓፊስ ድምጺ ኣብ ኣእዛን ናታን ነጎደ። ብመታልሕ ናታን ረሃጽ ኮረር ክብል ጀመረ። ከይተረድኦ ደጋጊሙ ምራቑ ወሓጠ። ድሕሪ ነዞም መርዛማት ኮይኖም ዝተሰምዕዎ ቃላት ምስምዑ፣ ካብቲ ኮፍ ኢልዎ ዝነበረ ኩርሲ ከይተረድኦ ሸተት ኢሉ ናብ ምድሪ ቤት ወደቐ። እቶም ጽፉፍ ኣገልግሎት ንኽህቡ ኣብቲ ኣፌት ደው ኢሎም ዝነበሩ ዌተራት፣ እቲ ዘሕፍር ተግባር ናይ ናታን ካብ ቁጽጽሮም ወጻኢ ኮይኑ፣ ክሳብ ሰሓቕ ዝመልቆም ኮኑ። ጉዳይ ምዝንጋዕኩም ግበሩ፣ ኣነ ክገድፈኩም እየ። ናታን ካብቲ ዝነበሮ ሓውሲ ብፋሕተርተር ንኽትስእ ተዳለወ። እንተኾነ ደው ከይበለ ተሰናኸለ። ክትከይድ ደሊኻ? ኤሪክ ቀው ኢሉ ጠመቶ። ናበይ ክትከይድ ደሊኻ? ድምጺ ኤሪክ ዝሰምዑ ኣሳሰይቲ ኣብቲ ኣፌት ናይቲ ሬስቶራንት ከም ማዕጾ ተገቲሮም ደው በሉ። ካብታ ናታን ክታም ቁጽሪ ጫምኡ ኣብዛ ሬስቶራንት ዘንበረላ ደቂቕ፣ ዘይከምቲ ክኣቱ ከሎ ብቐሊሉ ተረጋጊኡ ከም ዘይወጽእ ርዱእ እዩ ነይሩ። ባዕልኻ ዶ ኣይኮንካን ኢኻ ንኽንራኸብ ዓዲምካኒ? እንታይ ደኣ ተረኺቡ? እሞ ኸኣ ሓንቲ ቃል ከይተለዋወጥና? ኤሪክ ናብ ናታን እናጠመተ፣ ካብታ ኣብ ቅድሚኡ ዝነበረ ስጋ ተጠንቂቑ ብንእሽቶ ካራ ንእሽቶ ስጋ ቆረጸ። ነታ ዝቖረጻ ስጋ ናብታ ኣብ ቅድሚ ኣማ ዝነበረት ብያቲ ኣቐመጣ። ናታን ኣብቲ ወዲቕዎ ዝነበረ ኮይኑ ከይተረድኦ ገለ ክፋል ኣካላቱ ከንቀጥቅጥ ጀመረ። ንኤሪክ ሮበርት ክብድሆ ከም ዘይክእል ይፈልጥ እዩ። ንሓቅነት ኣማ ንኸረጋግጽ ድሉው እየ። ተዛረበ። ምስ ዝኾነ ሰብኣይ ከም ዘይደቀሰት ክምስክረላ እየ። ድላይ ኤሪክ ንሱ እዩ ዝኸውን ኢሉ ተዛረበ። ንኽራኸቡ ፍቓደኛ ዝኾነሉ ምኽንያት እውን ንሱ እዩ ዝኸውን። እንተኾነ ኤሪክ ዘስሕቕ ዘረባ ከም ዝሰምዐ ብኣፍንጭኡ ሓጺር ሰሓቕ ሰሓቐ። ኣማ ሓገዝካ ዘድልያ ይመስለካ ኣሎ? ካርኡ ኣቐሚጡ ነቲ ኣብ ምድሪ ቤት ተሰጢሑ ዝነበረ ናታን ጠመቶ። ሓገዝካ ተጸብያ ካብ ዘይትፈልጥ ነዊሕ እዋን እያ ኣቑጺራ ዘላ። ኣነ ከለኹ ንስኻ ወላ ሓንቲ ክትሕግዛ ኣይትኽእልን ኢኻ። ናታን ንፍርሑ ፍርሒ ተወሰኾ። ድላይ ኤሪክ ተረዲእዎ ከም ዘይጸንሐ ተሰወጦ። ንሓቅነት ኣማ መስኪረ ከድሕና እንተዘይደልዩ ደኣ እንታይ ይደልየኒ ኣሎ ማለት እዩ? ብውሽጡ ሓሰበ። ከዋርደኒ ድዩ ደልዩ ወላስ ነዚ ተስፋ ዘይንበቦ ዘሎ ገጸይ ደጋጊሙ ክርእዮ እዩ ደልዩ? ሚስተር ሮበርት፣ ንሱ እንተዘይኮይኑ ድላይኩም ደኣ እንታይ እየ ክገብር ዘለኒ? ናታን ሓተተ። ቃላት ኤሪክ ከም ቃጭል ናይ ሓደጋ ንኽሰምዖም ጽን በለ። ክብረቱ ብገዛእ ኢዱ ናብ ሕስረት ቀየሮ። ብዛዕባኡ እንተኾይኑ ምስ ሰበይተይ ኢኻ ክትረዳዳእ ዘለካ። ኤሪክ ናብ ኣማ ተጠውዩ ሶፍቲ ኣቐበላ። ቃና ድምጹ ምስቲ ንናታን ክዛረቦ ከሎ ክወዳደር ከሎ ናይ ሰማይን መሬትን ፍልልይ እዩ ነይርዎ። እቶም ዳሕረዎት ንሰበይቱ ዝጠቐሰሎም ቃላት ህዱኣት፣ ፍቕሪ ሓዘል እዮም ነይሮም። ኣብ መወዳእታ ናታን ድላይ ኤሪክ ተረድኦ። ሕነ ኣማ ክፈዲ ዝደለየ እዩ ዝመስል። ጠመትኡ ናብ ኣማ ቀየሮ። እምበኣር እታ በዚ ኩሉ ጸለመን መሰናኽልን ሰገጥ ክትብል ዘይከኣለት ሰበይቲ ብሚስጢር ምስቲ ናይዚ ኢንተርቴይንመንት ኢንዳስትሪ ኣምላኽ ዝኾነ ሰብ ስለ ዝተመርዐወት እያ። ኩላትና ሰብኡት ዘይሓደ ኢና። ሓደ ዓቢን ክቡርን ህቡቡን ሰብ ከም ኤሪክ ሮበርት ዝኣመሰለ ዝደለያ ጓል ኣብ ዝደለዮ ሰዓት ሓራይ ከብል ዝኽእል ዓቕሚ እዩ ዘለዎ። ምስክነይቲ፣ ግዜኣ ምስ ኣኸለ ዘይመንዋ ድዩ መሲልዋ ዘሎ? ናታን ብልቡ ሰሓቐ። ኣማ ንላግጺ ናታን ንኸተንብቦ ኣይተጸገመትን። እንተኾነ ዝመሰሎ ይምሰሎ ኣይተገደሰትሉን። ኣማ፣ ክሳብ ዝኣኽለኪ መስሓቅ ጓህማማት ጌርክኒ ኣለኺ። ተዛረባ። ሕጂ ኸ እንታይ ዝተረፈካ ኣሎ እዩ? እቲ ትደልዮ ብግልጺ ንገርኒ። ኣነ ዓሻ ማዕረ ክንድኡ ተንኮለኛ ኮይንኪ ትስምዕኒ ኣይነበርክን። ኣነን ኤሪክን መዓስ ከም ዝተመርዓና ክነግረካ ዶ? ሓተተቶ። ነሓሰ 19 ተመርዒና። ወላ እኮ ንኽዛረብ ኣፉ ይኽፈት ዕድል ከይሃበት ባዕላ መለሰትሉ። ናታን ኣፍጢጡ ጠመታ። ነሓሰ 19 ንኣማ ንኽምርዓዋ ቆጸራ ሒዙላ ዝነበረት ዕለት እያ። እንተኾነ ምእንቲ ኣምበር ክብል ኣብ ቦታ ቆጸራ ኣይተራኸበን። ኣብታ መዓልቲ እውን ኣክንዲ ኣምበር ኮይና ኣብ ናይ በላ ምምርኢት ንኽትሳተፍ ኣገዲድዋ። ንምንታይ? ሰጋእ መጋእ በለ። ንምንታይ ኤሪክ ኣክንዳይ ኮይኑ ኣብ ልዕለይ ካሕነይ ዘይፈደየለይ? ኣማ ባዕላ ነቲ ክሓቶ ዝሓሰበ ሕቶ ብናይ ንዕቐት ቃና መላኣትሉ። ምኽንያቱ በዓል ቤተይ ምስ ከማኹም ሕሱራት ሰባት ክጨማለቕ ኣይደለኽዎን። ሕነ ኣነ ክፈደየላ እንተተፍቅደሉ እንታይ ምኾንኩ ኢሉ ክሓስብ ምስ ፈተነ ዳርጋ ሙሉእ ኣካላቱ ዝሑል ረሃጽ ተኻዕዎ። ምናልባት ኣማ እንተትደሊ ነይራ ምስ ኤሪክ ዘለዋ ርክብ ወግዓዊ ምግባሩ ጥራሕ እዩ። ድሕሪኡ ይትረፍ ዶ ኣነ ዝኾነ ሰብ ፈጺሙ ኣትሒቱ ክሪኣ ኣይምኽኣለን። እሞ ኸኣ እቲ ዘገርም እዚ ኩሉ መሰናኽል እናፈጠርኩላ ኣማ ርእሳ ኣሚና ብትዕግስቲ ነዚ ዘላቶ ደረጃ ክትበጽሖ ክኢላ። ዓቕላ ወዲኣ ንኤሪክ ኣይፈነወትለይን። ኣብ ምንቲ ምንታያ ግን ነዚ ኩሉ መግረፍቲ መሪጻቶ? ስለምንታይ ንኤሪክ ዘይተጠቀመትሉ? ናታን ብውሽጡ ሓሲቡ ወድአ። ስለዚስ ነዚ በጺሕክዮ ዘለኺ ደረጃ ንኽትበጽሕዮ ዝኾነ ዘይሕጋዊ ኣገባብ ኣይተጠቀምክን ማለት ድዩ? ሓተታ። ኩሉ ሰብ ከማኻን ከም ኣምበርን ኣይኮነን ናታን። መለሰትሉ። ቅድሚ 3 ዓመት ሓንቲ ካብተን ዓበይቲ ሞዴላት ናይ ኒውዮርክ እየ ነይረ። ሕጂ እውን ክኸውን ከም ዝኽእል እየ ዝኣምን። መን ምዃነይ ንኹሉ ሰብ ክኣምኖ እየ። ወላ ንዓኻ ከእምነካ እየ። ናታን ሃንደበት ዓው ኢሉ ተዋሕ በለ። ሓቀኛ ሰሓቕ ዘይምዃኑ ዝኾነ ሰብ ከለልዮ ዝኽእል ሰሓቕ እዩ። ባዕሉ እውን ተዋሲኡ ከም ዘይከኣሎ ይርድኦ ነበረ። እቶም ኣቐዲምኪ ቅድሚ ምስ ኤሪክ ሮበርት ርክብ ምጅማርኪ ትፈልጥዮም ዝነበርኪ ሰባት ኣባኺ ዝነበሮም ኣረኣእያ ኣይተቐየረን ክትብልኒ ኣይትኽእልን ኢኺ። ንስኻ ኢኻ እቲ ቀዳማይ ሰብ ምስ ኤሪክ ርክብ ከም ዘለኒ ትፈልጥ ዘለኻ። ጸቕጢ ብዝፈጥር ኣጠማምታ ጠመተቶ። ስለዚስ ሰይቲ መን ምዃነይ ኣይፈልጡን እዮም። ብመልሳ ኣግርሞትን ስንባደን ተሓዋዊስዎ ኣተኲሩ ጠመታ። ጸኒሑ ንስዕረቱ ኣሜን ኢሉ ዝተቐበለ እንክመስል ንኻልኢታት ደኒኑ ተዛረበ። ዝደለኽዮ ክገብረልኪ ዝኽእል ሰብ ኣብ ጎንኺ ከሎ ኣይተጠቀምኩሉን። ኣብዛ ዓለም ካልእ ከማኺ ዝበለ ሰብ ኣሎ ኢለ ኣይኣምንን እየ። ኣብዛ ዓለም ኩሉ ፍቕራዊ ርክባት ኣብ ጥቕሚያ ጥቕሚ ዝተሰረተ ኣይኮነን። ኣማ ተዛረበት። ከምቲ ንዓኻ ገይረ ዝንከባኸበካ ዝነበርኩ ገይረ እየ ንኤሪክ ክንከባኸቦ። ነቲ ዝደልዮ ዕላማ ብጻዕረይን ዓቕመይን እየ ክበጽሖ ዝደሊ። ነቲ ሓደ መዓልቲ በጺሐ ዝነበርኩ ደረጃ ደጊመ ከም ዝበጽሖ ኸኣ ርግጸኛ እየ። ምናልባት ንስኻ ንኤሪክ ከም ሓደ ዓቢ ምንጪ ናይ ዕቤት ክትሪኦ ትኽእል ኢኻ። ንዓይ ግን ፍቕርና ኪንዮት ንስኻ ፈጺምካ ክትርድኦ ዘይትኽእል እዩ። ቃላት ኣማ ዝሰምዐ ናታን እቶም ኣብ መሕወዮም ዝነበሩ ኣቑስልቱ ክጉድኡ ዝጀመሩ ኮይኖም ተሰምዕዎ። ንሱ እውን ሓደ ግዜ ወናኒ ናይቲ ቅኑዕ ልቢ ኣማ ነይሩ እዩ። እንተኾነ ንቕንዕና ኣመዝሚዙ ንዘለኣለም ናብ ተብሎ ከም ዘይብላ ገይሩ ዝኣሰራ ኮይኑ ተሰምዖ። ከም ናውቲ ክጥቀመላ ጀሚሩ። እቲ ዘገርም ግን ናብዚ ጥዕማ ኣቢላስ ካብ ናቱ ዝበልጽ ህይወት ተስተማቕር ኣላ። ምስ ዝመረጸቶ ሰብ ተመርዕያ። እሞ ኸኣ እቲ ዝመረጸቶን ዘፍቅራን ኣካየዲ ስራሕ ናይ ኮላይዶስኮፕ፣ ወላ እውን 10 ዕጽፊ ዕምሪ ህይወቱ እንተሰርሐ ንደረጅኡ ክበጽሖ ዘይክእል ሰብ። እንታይ ስለ ዝሸፈነኒ እየ ማዕረ ኩሉ ዓሽየ ክሳብ ብኣምበር ዝተታለልኩ? ናታን ብውሽጡ ብጣዕሳ ኣንጸርጸረ። ንኣማ እንተዘይጠልማ ነይረስ ኩሉ ነገር ኣንጻር እዚ ምኾነለይ ነይሩ። ንዓኻ ከሳቕየሎም ዝኽእል ኣሽሓት ሜላታት እዮም ነይሮምኒ። ኣማ ተዛረበት። እንተኾነ ካብ ትጽቢተይ ወጻኢ ኣምበር ብዝበኣሰ ኣገባብ ቀዲማትኒ። ኩሉ ዝነበረካ ዘበለ ከሲርካዮ። ዝተረፈካ ክሳብ ዘይብልካ ዝኸፍአ ነገር ኣብ ልዕሌኻ ክፍጽም ድላይ የብለይን። ካብዛ ሰዓት እዚኣ ብዛዕባ ዝመጽእ ህይወተይ ክሓስብ ጥራሕ እየ ዝደሊ። እዚ መስሪሕኩሞ ዘለኹም ናይ ተንኮል ጸለመኹም ካብ ንጽባሕ ምሕሳብ ኣየሰናኽለንን እዩ። ስለዚ ናታን፣ ካብዛ ሰዓት እዚኣ ተጸዊጋ ርእሳ ናብ ኣፌት እቲ ሬስቶራንት ኣቕኒዓ እናኣመልከተት፣ ገጽካን ልምጽማጽካን ክርእየካ ኣይደልን እየ። ናብ ጥቓይ ገጽካ ከይትቐርብ። ኪድ ውጻእ! ኪድ ውጻእ! ቅድሚ ሕጂ ደፊራ ከምዚ ዓይነት ቃላት ተጠቂማ ኣነኣኢሳቶ ኣይትፈልጥን እያ። ሓዲስዎ ብስንባደ ዝብሎን ዝገብሮን ጠፊእዎ ደንዘዘ። ኩሉ ሰብ ብጎቦ ዓይኑ እናጠመተ ዝስሕቆ ዘሎ ኮይኑ ተሰምዖ። ንነብሱ ከም ሓንቲ ዘይትትንከፍ ክብርቲ ዝሓስባ ዝነበረ ውርደት ኣረኻኺብላ። ሻርሙጣ ንሓንቲ ሕስርቲ ሰብ ትጸርፈሉ ቃል እዩ። ሻርሙጣ ኢሉ ንኣማ ከም ዝጸረፋ ምስ ዘከረ ኣጣዓሶ። ጠንቂ ናይዚ ኩሉ ጭካኔኣ ንሳ እታ ጸርፊ ኮይና ተሰማዓቶ። ወላ እኮ ንኽምልሰላ ኣፉ ይኽፈት፣ ኣጻብዕታ ምስ ኣጻብዕቲ ኤሪክ ተጣሚረን ምስ ረኣያ ግን ኣይወዓሎን። ኣማራጺ ስለ ዘይነበሮ ካብቲ ወዲቕዎ ዝነበረ ምድሪ ቤት ተሲኡ ኩሉ ኣብቲ ሬስቶራንት ዝነበረ ዓሚል ብኣግርሞት እናረኣዮ ካብቲ ሬስቶራንት ወጸ። ካብቲ ሬስቶራንት ወጺኡ ኣብ ሓደ ጽምው ዝበለ ቦታ ምስ በጽሐ ኣጻብዕቱ ዓሚኹ ነቲ ኣብ ቅድሚኡ ዝነበረ መንደቕ ብቁጥዐ ኣላተሞ። ወላ እኮ ይጠዓስ ክገብሮ ዝኽእል ኣይነበሮን። ስልጣኑን ዝንኡን ጥራሕ ኣይኮነን ከሲሩ፣ ክሳብ ናብ ሓደ ክብረት ዘይብሉ ሰብ እዩ ኣንቆልቂሉ። እዚ ሳዕቤን ናይቲ መታለሊ ኮይኑ ኣብ ልዕሊ ኣማ ዝፈጸሞ ክሕደት እዩ። ብፍታዉ ዝፈጸሞ እዩ። ኢድ ሸናሒት ጸናሒት ኮይንዎ። ነዊሕ ኣይጸንሑን። ኤሪክን ኣማን እውን ካብቲ ሬስቶራንት ተተሓሒዞም ወጹ። ናታን ቁሩብ ድሕሪ ምህድኡ ንኣማ ከርክባ ደድሕሪኣ ጎየየ። እንተኾነ መገዱ ብተሓጋጋዚ ኤሪክ ተዓጽወ። ተስፋ ኣይቆረጽካን ዲኻ? ወይስ መሊስካ ክትዋረድ ኢኻ ደሊኻ? ምርዕዋት ምዃኖም ዳርጋ ረሲዕዎ እዩ ጸኒሑ። ዳርጋ ነቲ ኣብ ኒውዮርክ ዝበለጸ ሰብ እያ ተመርዕያ። ደድሕሪኣ ጎዩ ክገብሮ ዝኽእል ኣይነበሮን። እቲ ዝደለየቶ ክገብረላ ዝኽእል ሰብኣይ እዩ። ናይቲ ኩሉ እቲ ዝበደልኳ ክኽሕሳ ስለ ዝደለኹ ጥራሕ እየ። ናታን ተዛረበ። ዝኣዘዘትኒ ንኽገብረላ ድልው እየ። ካሕሳኻ ኣየድልያን እዩ። ሉክ ረጊኡ መለሰሉ። ክሳብ ሚስተር ሮበርት ዋልታ ዝኾነላ ደጊማ ትጉዳኣሉ ምኽንያት ኣይክህልዋን እዩ። በጃኻ ኢለካ ኣይተስሕቐና። ንነብስኻ ማዕረ ሚስተር ሮበርት ተወዳድራ ከይትህሉ። ኖ፣ ኖ። ናታን ዘረባ ምስ ጀመረ ጣልቃ ኣተወቶ። ሉክ፣ ኣማ ንዝርርቦም ክትሰምዖ ዝጸንሐት እያ ትመስል። ንሉክ ናብ መኪና ንኽቐርባ ጸውዓቶ። ሉክ ድሕሪ ካብቶም መጻምድቲ መልእኽቲ ምቕባሉ ናብ ናታን ተመሊሱ ተዛረበ። ንኣምበርን ማርክ ዊቲከርን ሕቡእ ርክብ ከም ዘለዎም መዓስ ኢኻ ፈሊጥካ ትብለካ ኣላ? ኣብ ሻምፓይን ሆቴል ቁጽሪ 29 ደርቢ 30። ናታን መለሰ። ኣብ ዓራት ብሓደ ከለዉ እየ ረኺበዮም። እቲ ሆቴል ናይ ሓለዋ ካሜራታት ኣለዎም። የቐንየለይ። ኣማ ሓንቲ ቃል ተዛሪባ ማዕጾ መኪና ዓጸወቶ። ደጊማ ቁልሕ ክትብሎ ኮነ ክትምለሶ ድላይ ዝበሃል ኣይነበራን። ድሕሪ መልሲ ኣማ ምስምዑ ኣብ እንጉድዑ ከቢድ ጽዕነት ተሰኪሙ ከም ዝጸንሐ እሞ ዘውረዶ ፍኹስ በሎ። ኣካሉን ስነ ኣእምሮኡን ብተኣምር ዝሃድኡ ኮይኖም ተሰምዕዎ። ስለምንታይ እየ ንኽንድዚ እዋን ኣማ ማዕረ ክንደይ ኣገዳሲት ሰብ ምዃና ከየለለኹዋ ጸኒሐ? መኪና ኤሪክ ሞተራ ኣተሲኣ ክሳብ ትኽወሎ ጠመታ። ኣማ ንኽትምለሶ ተስፋ ዝበሃል ከም ዘይብላ ፈሊጡ ሙሉእ ብሙሉእ ተስፋ ቆረጸ። ኣማ! ኣማ ንናታን ከተመስግኖ ከላ ከም ንሓደ ሓላፊ መገዲ ሓሲባ እያ። ልዕሊ ኩሉ ዘገድሳ ናታን ብኸመይ ተረዲእዎ ዘይኮነ ስምዒት ኤሪክ እዩ። ምስ ናታን ዝነበረ ሕሉፋ ሎሚ ኣርባዕተ ነጥቢ ገይራትሉ እያ። ካብ ሕጂ ኣብ ጎኒ ኤሪክ ኮይና ንቕድሚት ምጉዓዝ እዩ። ኤሪክ ክትዛረብ ጀመረት። ሕማቕ ዝበሃል ክስምዓኪ የብሉን። ኤሪክ ጣልቃ ኣትዩ ተዛረበ። እዚ ናይዚ ዘለኽዮ ሕሉፍኪ እዩ። ስክፍታኣ ተረዲእዎ ንምዕጉርታ ኣፍኲሱ ተንከፎ። እንድሕር ደኣ ሩፍታ ዘይስምዓካ ኣሎ ኮይኑ፣ ስለምንታይ ይስምዓኪ የለን ንነብስኺ ሕተትያ። እቲ ኣብ ሕሉፍ ዘጋጠመ ሕማቕ ዕድልኪ እዩ ምሳይ ኣራኺቡኪ። ኣማ ሃንደበት ሰሓቐት። ቃላት ናይ በዓል ቤታ ንእለቱ እዮም ንመንፈሳ ኣሐዲሶሞ። ሚስተር ሮበርት፣ ስለቲ ኩሉ ሓልዮትካ ብልቢ እየ ዘመስግነካ። ደኒኑ ንእዝና ኣፍኲሱ ሰዓሞ። ናብ ሕቑፉ ኣትያ ንምሉእ ኣካላታ ፍስሃ መጠወትሉ። ምስ ኤሪክ ንዘለዋ ምስጢራዊ ርክብ ናታን ከየልሕኾ ዝብል ስክፍታ የብላን። ብዘይ ብኡ ደጊሙ ዳርጋ ክኣምኖ ዝኽእል ሰብ እውን ኣይክረክብን እዩ። ብዘይ ብኡ ኤሪክ እውን ገለ ናይ ጥንቃቐ ስጉምትታት ኣቐዲሙ ወሲዱ እዩ። ወላ እኮ ንናታን ጸግዑ ተትሕዞ ካብቲ ተሸሚማቶ ዘላ ጸላም ገና ኣይተናገፈትን ኣላ። ንዊቲከርን ኣምበርን ብሕማቕ ኮነ ብጽቡቕ ዳርጋ ደሃዮም ዝገብር ሰብ ኣይተረኸበን። ኣማ እያ ብዓይኒ ኩሉ ከም ሓንቲ ሰይቲ ብዙሓት ትጽረፍ ዘላ። ኣምበር ልዕሊ ሰባ ዝጎርሐ ድዩ ዝመስላ ዘሎ? ኣማ ብኣግርሞት ሓሰበት። ነቲ ዝደለየቶ ንኽትበጽሖ ዝተባህለቶ ንኽትገብር ድልውቲ እያ ነይራ። ዘይገበረቶ ኸኣ የብላን። ሰይቲ ኤሪክ ምዃነይ ምስ ፈለጠት ደኣ እንታይ እያ ክትብል? ኣምበር ንግዜኣ ኣብ ተንኮል ምእላምን ስርቅን እያ ኣሕሊፋቶ። ኣብ መወዳእታ ግን ኣማ ዘይኮነት ንሳ እያ ብዘይ ወላ ሓንቲ ተሪፋ። ምናልባት ናታን ቁሩብ ተረዲእዎ ሕልና ዝሰኹዐ እዩ ዝመስል። ንሕቶ ኣማ ብዘይ ዝኾነ ሽፍንፍን ግልጽልጽ ኣቢሉ ዝነገራ። ኣማ ነዚ ዘይተወድአ ሽግራ ንምፍታሕ ተወሳኺ ምንቅስቓስ ከይጀመረት ኤሪክ ሓደ ስጉምቲ ሓለፋ። ሉክ፣ ናብ ሻምፓይን ሆቴል ሰብ ስደድ። ናይ ማርክ ዊቲከር ናይ ነፍሲ ወከፍ ናብቲ ሆቴል ዝበጽሓሉ መዝገብ ይኹን ቪድዮ ደልየዮ ኣለኹ። ኣምጽኣለይ። ኣብ ተመሳሳሊ ግዜ ሊዛ እውን ሓድሽ ርኽበት ረኸበት። ሓደ ን6 ወርሒ ንማርክ ዊቲከር ዝከታተሎ ዝነበረ ጋዜጠኛ ረኺበ ኣለኹ። እዚ ዘይበሃሉ ዘይሕጋውያን ተግባራት እናፈጸመ ከሎ መርትዖታት ሒዙ ኣሎ። ኣብ ዝሓጸረ ግዜ ንሓቅነትኪ ከተረጋግጽሎም ትኽእሊ ኢኺ። ኣይንተሃወኽ ሊዙ፣ ረጊእና ንሓዞ። ኣማ ተዛረበት። ንኸምዚኦም ዝበሉ ጋዜጠኛታት ቅድሚ ምምስጋኖም ምምርማሮም እዩ። ብዘይ ብኡ ክንዲ ዝረኸበት መርትዖ ትርከብ፣ ነቲ ዝተቐበለቶ ሽልማት ብላዕ ይኹን ዘየድልዩ ነገራት ከም ዘይፈጸመት ኣየረጋገጹላን እዮም። ንሓንቲ ክትፈትሕ ኢልካ ጉያ ጉያ ውጽኢታዊ ዘይክኸውን ይኽእል እዩ። ብዛዕባ ፍታሕ ናይ ሽልማት እንታይ ከም ትገብር ኣብ ጸቕጢ ከላ፣ ኣብ ገጻት ናይቶም ናይ ዓመታዊ ብሉጻት 10 ሞዴላት ዝሽልሙ ሽማግለ ሓደ መግለጺ ወጸ። ቀዳመይቲ ዝኣምኑላ እንተ ነይራ ብዛዕባ ማርክ ዊቲከር እዩ። ብድሕሪ መጋረጃ ተሓቢኡ ብዝገበሮ ስምምዕ ሕጊ ከም ዝጠሓሰ፣ ከም ውጽኢቱ ናይ ሓሶት ድምጺ መረጻ ኣመስሪሑ፣ ኣብ ክንዲ ካልእ ዝግብኣ ሞዴል ንኣምበር ምስ ብሉጻት 10 ከም ዘእተዋ። ስለዚ ብሰንኪ ዝገበርዎ ሸለልትነት ሕድገት ንኽግበረሎም ይቕሬታ ሓተቱ። ኣብ ካልኣይ ትሕዝቶኦም ብዛዕባ ናይታ ናይቲ ዓመታዊ ውጽኢታዊት ተባሂላ ትሽለም ሽልማት እዩ። ናይ ኩሎም ኣብቲ መረጻ ናይ ዝተሳተፉ ዲያኖ ኣስማት ናብ ህዝቢ ግልጺ ገበርዎ። ናይ ማርክ ዊቲከር ስም ምስኦም ኣይነበረን። ልዕሊ ኩሉ ነቲ መረጻ ርትዓዊ ዝገብሮ ብቁጽራዊ ሓቅታት ዝተሰነየ እዩ። ቁጽራዊ ሓቅታት ንናይ ጽልዋን ኣበርክቶን ሞዴላት ናይቲ ዓመት። እተን ኣማ ዝተሳተፈትለን ትካላት ኣብዛ ዓመት እተን ኣስማተን ብብዝሒ ኣብ ናይ ኣሜሪካ መርበብ ኢንተርነት ተጠዊቐን ፈተሻ ዝተኻየደለን እየን። እዚ ብቁጽራዊ ሓቂ ንምስናይ ምስ ተዘርዘረ ካብተን ናይተን ካልኦት ሞዴላት ዝተሳተፈን ትካላት ጸብለል ኢሉ ይረአ ነበረ። ነዚ ሓበሬታ ከም በዓል ማርክ ዊቲከር ክሰርቅዎ እንተደለዩ እውን ኣይክእሉን እዮም። ወላ ጸላእቲ ኣማ ዝቕበልዎ ሓቂ እዩ። ኣብ ናይ ምሸት ሰዓታት እዞም ናይቲ ሽልማት ሽማግለ ንብቐጥታ ዝመሓላለፍ ቃለ መሕተት ተዳልዮም ከም ዘለዉ ሓበሩ። ነቲ ሽልማት ዝምልከት ዝኾነ ሕቶ ክምልሱ ድሉዋት ምዃኖም ንኹሉ ኣረጋገጹሉ። ወላ እኮ እዞም ናይ ሽልማት ሽማግለ ነቲ ዝተፈጠረ ሽግር ንምፍትሑ ዓብዪ ስጉምቲ ይሰጉሙ፣ ኣማ ግን ሓንቲ ናይ መወዳእታን መረጋገጺ ከም ተድልያ እያ ትኣምን። ናይዞም ሽማግለ መርትዖ ኣብ ዓራት ከም ዘየደየበት መረጋገጺ ኣይኮናን እዩ። እቲ ሽልማት ከም ዝግብኣን ንጽህቲ ምዃናን ባዕላ ከተረጋግጸሎም እዩ ድለያ። እዚ ኩሉ እናጓሃረ ዝኸይድ ዘሎ ጸለመኺ በቲ ዝተፈጠረ ዜና ጥራሕ ከይመስለኪ። ተሓቢኦም ላምባ ዝኽዕሉ ሰባት ስለ ዘለዉ እዮም። ኤሪክ ነቲ ሉክ ዘምጽኣሉ ሓበሬታ ዝሓዘ ወረቐት እናረኣየ ተዛረበ። ኣየኖት ሜድያታት እየን ኣብ ትሕቲ ቁጽጽር ካምፓኒኡን ኣብ ትሕቲ ቁጽጽር መቀናቕንቱን ዝኾና ካምፓኒታት ዘለዋ ኣጥዕዩ እዩ ዝፈልጥ። ዝርዝር ናይተን ንጸለመኺ ዘጓሃራ ዘለዋ ሜድያታት ረኣየን። ኩለን ኣብ ትሕቲ ኤች ወርልድ ዝርከባ እየን። ኣብ ናይ ፈረንሳ መገሻኺ ደኣ ካልኦት ሓደሽቲ ጸላእቲ ዝፈጠርኪ ኢኺ ትመስሊ። ዘሰክፍ ግን የብልክን። ውዒሉ ሓዲሩ ንንጽህናኺ መስክሩለይ ኣይከድልዮን እዩ። ኣማ ንኣካላት ሰብኣያ ከም መተርኣስ ምስ ተተርኣሰቶ ምቾትን ሙቐትን ተሰምዓ። እዚ እናረኣኻ እሞ ክሳብ ሕጂ ምስ ኤች ወርልድ ክጽንበር እዩ ዘሎ ድላይካ? ግድን ከኣ እምበር። ኣማ ነዚ ገጢምኪ ዘሎ ጸለመ ቀልጢፍኪ ንኸይትብድህዮ ዝያዳ ዘኽበዶ ናትኪ እሙናት ምሕደራዊ ጉጅለን ትካላትን ስለ ዘይብልኪ እዩ። ንኽትበጽሕዮ ትደልዪ ዕላማ ክትቃለስሉ ዶ ኣይኮነን ዘለኪ? እዚ ኸኣ ምስ ኤች ወርልድ ከጽንሓኪ እዩ። ብርግጽ ንመጠኑ ዝሓለወ ውድድር ኣይትፈርሕን እያ። ንኣማ ምስተን ኣቋራጭ ተጠቂመን ኣብ ላዕሊ ዝበጽሓን ክበጽሓ ዝፍትናን ዘለዋ ኣወዳዲርካ ዝዓበየ ናይ ቃልሲ ተመክሮ እዩ ዘለዋ። ክሳብ ዝኣኽላ ንላዕልን ታሕትን ኢላ እያ። ምስቲ ጸልማት መሽጓራጉር ናይዚ ኢንዳስትሪ እኹል ዝኾነ ሌላ እዩ ዘለዋ። ልዕሊ ሕሉፋ ከፍርሓ ዝኽእል ኣጋጣሚታት ክንደየናይ ከይጓነፍዋ። ልዕሊ ብተፍቅሮ ሰብ ክትጥለም ዘቐንዙ እሞ እንታይ ኣሎ እዩ? ብውሽማ ሕጹያ ብተደጋጋሚ መጻወድያ ተጻዊዱላን ግዳይ ኮይናን። ብኻብ ሓንቲ ዝዓበያ ትካላት ናይ ኢንተርቴይንመንት ኢንዳስትሪ ኣብ ብላክሊስት ኣትያ። ስለዚ ንሳ ዘይኮነት ነተን ዝተሃላለኻኣ ዘለዋ ክትፈርሐን ዘለዋ፣ ንሰን እየን ክፈርሓኣ ዘለወን። ነዚ ሓሳብ ድሕሪ ብውሽጣ ምስልሳላ ርግእ በለት። እቲ ክሳብ ኣፍ ልባ ክስጎድ ጀሚሩ ዝነበረ ጸቕጢ ክነፍስ ጀመረ። ሃኒ፣ ክትዝክርዮ ዘለኪ ኮላይዶስኮፕ ናተይ እያ፣ ኣነ ኸኣ ናትኪ እየ። ማዕጾ ገዝኦም ከፊቶም እናኣተዉ ኤሪክ ተዛረበ። ጸላእቲ ክህልዉኺ ምስ ዘይትደልዪ ንዓኺ እቲ ዝቐለለ እዩ። ኣብዚ ኢንዳስትሪ ጸላኢኪ ክኸውን ዝደሊ ሰብ ኣይምተረኸበን። እንተኾነ ከምኡ ዓይነት ኣካይዳ ክትከዲ ከም ዘይትደልዪ ይርድኣኒ እዩ። ኣማ ኣብ ኣካላት ኤሪክ ጉድጓድ ከም ዘሎ ዝያዳ ሙቐት ንኽትስሕብ ኣብ ሕቑፉ ኣዕሚቓ ንኽትኣቱ ፍሕትሕት በለት። ከም ሓሽሽ እያ ተወሊፋቶ። ዓጊባ ኣይትዓግቦን እያ። ጽቡቕ ኣለኻ። ሃንደበት ካብ ሕቑፉ ወጺኣ ተመጢጣ ኣብ ክሳዱ ኣጥቢቓ ሰዓመቶ። ንፍቕፍቕ እየ ኣቢለካ ዘለኹ። ኣብ ስምዒት ኣትያ ተዛረበቶ። ኤሪክ ነቲ ቃል ብትኽክል ድዩ ሰሚዕዎ ተጠራጠረ። ኣብታ ኣቐዲማ ዝሰዓመታ ክሳዱ ስዒማ ኣብ እዝኑ ኣፍኲሳ ድሕሪ ምስዓም ሕሹኽ በለቶ። ንፍቕፍቕ እየ ኣቢለካ ዘለኹ። ደጊሙ ነቶም ቃላት ሰሚዑ ምስ ኣረጋገጸ ቃል ኣየውፅአን። ተሰኪምዋ ናብ መደቀሲ ክፍሎም ከደ። ገጻ ከም ዘይቲ ዝተለኸየ እናኣብለጭለጨ ናይ ዕግበት ክምስታ ይረኣዮ ነበረ። ክሳብ ናይ መወዳእታ ክላገቡያ ድልያ ብመገዲ ሕቑፉ ኣይኮነላን። ኪኖ ስምዒታ ንስምዒቱ ብትርግታ ልቡ ኸተስተመቕሮ እያ ድልያ። እቲ ምስቶም ንብሉጻት 10 ሞዴላት ዝሽልሙ ሽማግለ ዝተባህለ ቃለ መሕተት ሰዓት 7 ናይ ምሸት ኮይኑ ሰዓቱ ኣኸለ። እቲ ንዕኦም ወኪሉ ንቃለ መሕተት ዝመጸ ኣብ ሓደ ብርኽ ዝበለ መድረኽ ባድላን ሽፉን ናይ ቆርበት ጫማን ገይሩ ንቃለ መሕተት ተዳልዩ ይረአ። ምስቲ ዘይሕጋዊ ፍጻሜን ኣጋጣሚታቱን ዝተኣሳሰረ ሕቶ ንኽምልስ እዩ ኣብ ቅድሚ ጋዜጠኛታት ንኽሕተት ኮፍ ኢሉ ነይሩ። እቲ ኣብ መንጎ ማርክ ዊቲከርን ግሎባልን ተኻይዱ ዝተባህለ ውዕል ሓቂ ድዩ? ሓደ ጋዜጠኛ ሓተተ። ኣየነይቲ ሞዴል እያ ኸ ኣብቲ መስርሕ ከም መወገይት ኮይና? እወ፣ ጽቡቕ ኣለኹም፣ ሓቂ እዩ። እቲ ወኪል ናይቶም ሽማግለ ተዛረበ። ክሳብ ሕጂ በጺሕናዮ ብዘለና ኣብቲ ዘይሕጋዊ ንጥፈታት ዝተሳተፈትን ተረባሒትን ዝኾነት ኣምበር ካብ ግሎባል እያ። ወላ እኮ ስማ እማ ኣብቲ ውዕል ይጸሓፍ፣ ክሳብ ሕጂ ዝጠሓሰቶ ሕጊ ግን ኣይረኸብናን። ኣማ ንጽህቲ ምዃና ዘመልክት ዝኾነ መርትዖ ኣለካ ድዩ? ካልእ ጋዜጠኛ ሓተተ። ወላ ዳ ማርክ ዊቲከር ኣብቲ ናይ ብሉጻት ኣስተዋጽኦ ዝገበረት ሞዴል ኣየድምጽ፣ ነቶም ዘድመጹ ኣቐዲሙ ረኺቡ ብላዕ ሂብዎም እንተኾነ ኸ? ግሎባል ካምፓኒ ሓንቲ ካብተን ነውራማትን ዝሓሰራን ካምፓኒ እያ። ስለዚ ኣማ ነዚ በጺሓቶ ዘላ ደረጃ ንኽትበጽሕ እንተኾይና ኣብ ናይ ገሊኦም ጸለውቲ ሰባት ዓራት ተሰቒላ ክትከውን ኣለዋ። ሓቀይ ደ ሚስተር? እቲ ወኪል ድሕሪ ናይቲ ጋዜጠኛ ሕቶ ምስምዑ እንታይ ተደልዩ ከም ዘሎ ተረድኦ። ኣብዚ ዘለዉ ንፍትሒ ንምድላይ ወይ ነቲ ናይቲ ገበነኛ ንምጽራይ ዘይኮነ ንኣማ ንምህራም ምዃኑ ተረድኦ። ከምዚ ዓይነት ሽርሕታት ኣብዚ ኢንዳስትሪ ብተደጋጋሚ ከጋጥም ርእይዎ እዩ። ሰባት ንኻልኦት ሰባት ብድሕሪት ተሓቢኦም ዘጥቅዕሉ ዓውዲ እዩ። እንተኾነ ነዚ ናይ ዓመታዊ ብሉጻት 10 ዝሽለማሉ ውዳቤ ከም መጥቅዒ ንኣማ ክጥቀሙሉ ይሓስቡ እንተለዉ ኣይሓለፉን። ኣይፋል እኳ ክውሕዶም እዩ። እቲ ወኪል ቅድሚ ምምላሱ ክምስ በለ። ኣብ ገጻት መርበብና እቲ መስርሕ መረጻ ናይ ውፅኢታዊት ሞዴል ከመይ ምንባሩ ዘርጊሕናልኩም ኣለና። እቲ ኣገዳሲ ነገር ክትፈልጥዎ ዘለኩም እቲ 70% ኣብ ቁጽራዊ ሓቂ ኣበርክቶ ናይታ ሞዴል ዝተመርኮሰ እዩ። ስለዚ ኣማ ኣብዚ ናይ 70% እንታይ ዓይነት ውፅኢት ከተመዝግብ ትኽእል ዘተ ዘድልዮ ኣይኮነን። እቲ ናይቶም ድያኑ ድምፂ ን30% ጥራሕ ይሸፊኑ። ስለዚ ኣማ ኮነ ማርክ ዊቲከር ነዞም ኩሎም ድያኑ ብላዕ ንኽህብዎም ዓቕሚ ኣለዎም ኢልኩም ዲኹም ትኣምኑ? ሎማዓንቲ ኣብዚ ኮፍ ኢለ ዘለኹ ነቲ ዝፈልጦ ሓቂ ንኽዛረብ እዩ። እንድሕር ደኣ ሜድያታትኩም ንሓቂ ጎስየን ብዛዕባ ኣታዊታታተን ሓሲበን ንህዝቢ ናይ ሓሶት ዜና ክምስራሓ ይሓስባ እንተለዋ ናብ ካልእኹም ኪዱ። ንሕና መሳርሒኹም ክንከውን ኢልኩም ኣይትሕሰብዎ። እተን ካብተን ኣብኡ ዝነበራ ገለ ውሑዳት ሜድያታት ተልእኾአን ከም ዝተቓልዐ ምስ ተረድኣ ጋዜጠኛታተን ደፊሮም ነቲ ወኪል ክጥምትዎ ኣይከኣሉን። ጽቡቕ ኣለኹም። ግሎባል ኢንተርቴይንመንት ሓንቲ ነውራም ትካል እያ። እዚ ማለት ግን ኩሉ ኣብኡ ዘሎ ሰብ ሕማቕ እዩ ማለት ኣይኮነን። ንኣብነት ስድራኹም ገበነኛታት ወይ ተጣልዕቲ እንተኾይኖም ንስኹም እውን ከምኦም ኢኹም ማለት ድዩ? ኣነ ንኣማ ክፈርዳ ዓቕሚ ኮነ ሕልና የብለይን። እዚ ብዘይ ዝኾነ መርትዖ ኣማ ሰይቲ ብዙሓት እናበልኩም ተላብዖ ዘለኹም ዜና ሕልናኹም ሸይጥኩም ሰዓብቲ ንኽትረኽቡ ጥራሕ እዩ። ከም ዝመስለኒ እዞም ከምዚ ዝበልኩም ጋዜጠኛታት ኢኹም ሱር መሰረት ናይ ኩሉ እከይ ዘበለ። እቶም ዝበዛሕኩም ኣብዚ ዘለኹም ከም ዝመስለኒ ነቲ ተላቢዑ ዘለዎ ረኣማ ንኸተሳውሩ ጥራሕ ኢኹም። ካብዚ ዝዓቢ ገበን ግን የለን። ንኻልኢታት ኣዕሪፉ ቀጸለ። ብሰንኪ እቲ ኣብ ናይ ሽልማት መስርሕን ድሕሪ ሽልማትን ዘጋጠመ ዕግርግር ቅር ዝበለኩም እንተለኹም ንኹላትና ኣካየድቲ ሽማግለ ወኪለ ልባዊ ይቕሬታ ይሓተኩም። ኣብ ሳሎን ኮይና ነቲ ብቐጥታ ዝመሓላለፍ ዝነበረ መደብ ጽን ኢላ ትሰምዖ ነበረት። እቲ ወኪል ብትብዓት ኣብ ብቐጥታ ዝመሓላለፍ ደፊሩ ኣብ ቅድሚ ኩሎም ከምኡ ኢሉ ክዛረብ ብምኽኣሉ ተደነቐት። ኣበይ ኣለኹ ከይበለ ንሓቅን ንጽህናኣን እዩ ደው ኢሉላ። ኣብዚ ግዜ ምእንቲ ሓቂ ቀኒዑ ዝዛረብ ክትርኢ ዳርጋ ተኣምር እዩ። ንበይና ሰማዒ ዘይብላ ተዛሪባ ምስ ወደአት ቴሌፎና ድምጺ ገበረት። ካብ ሊዛ እዩ። እቲ ናይ ማርክ ዊቲከር መርትዖታት ዘለዎ ጋዜጠኛ ኣይተሓባበረክን ኢሉ ኣቢድኒ። ምናልባት በቲ ዝሓቶ ዘሎ ብዙሕ ገንዘብ እንተተሰማሚዕና ግን ክሕግዘና ምዃኑ ቃል ኣትዩለይ። ኣማ ትሕት ክትብል እንተመረጸትስ ወላ እዚ ጋዜጠኛ እዩ ክብለጸላ ደልዩ። ሊዛ ረስዕዮ፣ እዚ ብጸለመ ምፍርራሕ ጸሊኤዮ ኣለኹ። ሃዲኣ ተዛረበት። ግን እኮ ሊዛ ንኽትቃወማ ዘረባ ጀመረት። እመንኒ፣ ካልእ ኣማራጺ ኣይንስእንን ኢና። ሊዛ ኣማራጺ ዘይብላ እያ ትመስል። ድሕሪ ናይ ነዊሕ ምስቲ ጋዜጠኛ ምጭቕጫቕ ጥራሕ ኢዳ ምምላሳ እዩ። ኣማ፣ እዞም ከምዚኦም ዓይነት ጋዜጠኛታት ገንዘብ እዩ ሕማሞም። እንተተረዳዲእናዮ ክሕግዘና ይኽእል እዩ። በንጻሩ እንተዘይተሰማሚዕናዮ ግን ኣንጻርና ክዕጠቕ ይኽእል እዩ። ካብኡ ዝኸፍአ ግን ሓንሳብ ገንዘብ እንተሂብናዮ ብድሕሪኡ ክለምደና እዩ። ኩሉ ግዜ ምኽንያት እናፈጠረ ጸቕጢ ክፈጥረልና እዩ። እንተዘይኣሚንክን ንፈትንዮ። ከምዚኦም ዓይነት ሰባት ብዙሕ ግዜ ኣጋጢሞማ እዮም። ብዘይ ብኡ ንጽህቲ ከላ ስለምንታይ ኣብ መፍቶ ተበለጽቲ ዝኾነት? ተረዲእኪ? ሊዛ ንሓሳብ ኣማ ተሰማምዓትሉ። ብቐሊሉ ትዕግስታ ክትጽንቀቕ ኣይነበራን። ኣክንዲ ሓገዝ ዳርጋ ተወሳኺ ሽግር እያ ንኣማ ፈጢራትላ ነይራ። ምናልባት ተሃዊኻ ነቲ ዝሓቶ ዘሎ ገንዘብ እንተትህቦ ነይራ፣ ኣክንዲ ስም ኣማ ንምድሓኑ መሊሳ መዕነወቶ። እዚ ዜና ከም ገለ ኢሉ እንተተዘርጊሑ ዝሓበአቶ ስለ ዘለዋ እያ ብላዕ ትህብ ዘላ ምስ ተባህለት። ብዘይ ብኡ ድሕሪ መግለጺ ናይቶም ሽማግለ ብሉጻት 10 ኩነታት ኣማ ለውጥታት ክርኢ ጀሚሩ እዩ። ተወሳኺ እቶም ንዝተረኸበት ዝደቐቐት ሓቂ ዝሸራሽሩን ዝማጎቱን እሙናት ደገፍቲ ኣለውዋ እዮም። ኣብዚ ህሞት ኣማ እውን ኣይጸንሐትን። ንምስላ መሊሱ ዘመሓይሽ ሓደ መግለጺ ኣውጽአት። ብሰንኪ ኣብ ልዕሊኣ ዘውረድዎ ጸለመ ብመገዲ ጠበቓኣ ክትከሶም ምዃና ዝሕብር መግለጺ። ድሕሪ እዚ መግለጺ ኣማ ብዓይኒ ተዓዘብቲ ከም ስማ ምዃና እያ ደጊማ ኣረጋጊጻ። ኣብቲ ዝናኣ እናዓበየ ዝኸደሉ ንግሎባል ጠሊማ ናብ ካልኦት ካምፓኒታት ኣይከደትን። እንተኾነ ግሎባል ኣብ ልዕሊ እምነታ ብተደጋጋሚ እዮም ጥልመት ፈጺሞም። ህዝቢ ኣብ ልዕሊኣ ውሑድ ዘይኮነ ግዜ ጌጋ ርድኢት ከም ዝህልዎ ገይሮም ንምስላ ኣባላሽዮሞ። እንተኾነ ኣብ መግለጺኣ ንናታን ብፍሉይ ኣየልዓለቶን ወይ ኣብ ልዕሊኣ ንዝተፈጸሙ ጉድለታት ኣይዘርዘረቶምን። ዕላማ መግለጺኣ ብተዘዋዋሪ ነቲ ብመገዲ ዊቲከር ዝተፈጠረ ጸለመ ንምህራም እዩ። ነዚ በጺሓቶ ዘላ ንኽትበጽሕ ሕጊ ከም ዘይጠሓሰትን ምስ ዝኾነ ሰብኣይ ከም ዘይባዕለገትን ንምርግጋጽ። ካምፓኒ ምልእቲ ብምኽሳሳ ዝኾነ ኣባል ናይቲ ካምፓኒ መርትዖ እንተለዎ ካምፓኒኡ ሒዙ ናብ ቤት ፍርዲ ክቐርብ ይኽእል እዩ። ኣብ መወዳእታ ናይቲ መግለጺ ብዛዕባ ናታንን ግሎባልን ዝበለቶ እንተነይሩ፣ ካብዛ ሰዓት እዚኣ ዘራኽብ ምኽንያት ኣይክህልወናን እዩ። ኣይእውደኩም፣ ኣይትእውዱኒ። ድሕሪ መግለጺ ኣማ ደጊሙ ሓድሽ ዜና ብዛዕባኣ ተሰርሐ። ኣማ ንግሎባል ካብ ገደፈታ ምስ ኣየነይቲ ኢንተርቴይንመንት እያ ክትጽንበር ዝብል ዜና። ኤሪክ ኣብ ቤት ጽሕፈቱ ኮይኑ ንኹሉ ግምታት ናይተን ሜድያታት ይሰምዖ ነበረ። ወላ እኳ ኣብዚ ሕጂ ክገብሮ ከም ዘይኽእል ይፍለጥ፣ እቲ ሓቀኛ ውሽጣዊ ስምዒቱ ግን ኣባል ኮላይዶስኮፕ ንኽትከውን ክታማ ኣቐሚጣ ንኽርእያ እዩ። ኣቋራጭ መገዲ ከም ዘይትፈቱ ይፈልጣ እዩ። ንጉዕዞኣ ደረጃ ብደረጃ እያ ከተስተማቕሮ ትደሊ። ኣብ ኩሉ እቲ ጉዕዞኣ እቶም ናይ መወዳእታ ውሳኔታታ ባዕላ እያ ክትውስኖም ትደሊ። ምናልባት ኣብ ኮላይዶስኮፕ ዕድል ምስ ዝህባ ምቾት ኣይክስማዓን እዩ። ብኸም ብላዕ እምበር ብጻዕራ ዘምጽኣቶ ኣይክመስላን እዩ። ስለዚ ርእሰ ተኣማንነት ኣይክስምዓን እዩ። እቲ ዝበለጸ ኣማራጺ ኣብ ኩሉ ጉዕዞኣ ኣጆኺ እናበለ ኣብ ጎና ምህላው እዩ። ብዘይ ብኡ ኣብቲ ክብን ለጠቕን ጉዕዞኣ እዩ ርክቦም መሊሱ ዝድልድል። ነታ ክሪኣ ዝጸንሐ ቴሌቪዥን ኣጥፍኣን ሕንጥሹ ኢሉ ሰዓለን። ሉክ ድሕሪ ምስዓል ናይ ዓሙ ምስምዑ ተዛረበ። ተጸሊእካ ኣሎ ድዩ? ከይደቀስካ ስለ ዝሓደርካ እዩ ደኺምካ ትኸውን። ኤሪክ ግንቦ ኢዱ ሰዲዱ ኣብ ግንባሩ ገበሮ። ብጣዕሚ እዩ ድኻም ዝስምዖ ዘሎ። ካብ ምድካሙ ዝተላዕለ ንኢዱ ናብ ግንባሩ ሓፍ ከብላ ኸማን ድኻም እዩ ተሰሚዕዎ። ንኣማ ኣይትንገራ። ልዕሊ ዓቐን ኢኻ ትሰርሕ ዘለኻ። ሉክ ተዛረበ። ድሕሪ ቁሩብ ክሕሸኒ እዩ። ጥራሕ እቲ ንሎሚ ተመዲቡ ዝነበረ ርክባት ንኻልእ መዓልቲ ቀይሮ። ኤሪክ ቀልጢፉ ተዛረበ። ብዛዕባ ስራሕ ምስ ዝኾነ ሰብ ንኽዘራረብ ሽውሃት ዝበሃል የብሉን። ሉክ ርእሱ ብናይ ኣወንታ ምልክት ነቕኒቑ ብዛዕባ ነቕጽና ኤሪክ እናተሓሳሰቦ ካብቲ ክፍሊ ንኽወጽእ ተበገሰ። ስለምንታይ እዩ ከም ሰብ ድኻሙ ሰብ ክርእየሉ ዘይደሊ? ወላ ካብታ ልዕሊ ዝኾነ ሰብ ትቐርቦ ሰብ እዩ እኮ ድኻሙ ክሓብኦ ዝደሊ ዘሎ። ድሕሪ ኣማ ብዛዕባ ግሎባል መግለጺ ምውጽኣ ንንውሕ ዝበለ ሰዓታት ግሎባል ዝኾነ ግብረ መልሲ ኣየርኣዩን። እቲ ድሕሪ ናታን ሓላፍነት ግሎባል ዝተቐበለ ሰብ ንህጹጽ እዋን ዝኸውን ተመክሮ የብሉን። ኣብ ዝሓለፈ እዋናት ብተደጋጋሚ ግዜ እዮም ንኣማ ከም መሳርሒ ንኽጥቀሙላ ተወሊፎም ነይሮም። ብተግባሮም ብዙሕ ግዜ እያ ተወጺዓ። ዝኾነ ሰብ ክቕበሎ ዘይክእል ወጽዓ እሞ ኸኣ መምስ ሓለፈ ሕድገት እያ ትገብረሎም። እቲ ዘገርም ወላ ሕጂ ነዚ መዓልታዊ ኣጸየፍቲ ጸርፍታት ዝተሰከመትሉን ዝተወረደትሉን ድሮ ሕርቃና ነፊሱላ ሕድገት ትገብረሎም ብምህላዋ እዩ። እዚ ተግባር ኣማ ከምቲ ትውረዮ ሕማቕ ሰብ ዘይምዃና ዘረጋግጸላ እዩ። እተን ነቲ ተፈጢሩ ዝነበረ ጸለመ ርእየን ካብ ኣማይላት ክርሕቓ ጀሚረን ዝነበራ ካምፓኒታት ይቕሬታ ንኽሓትኣ ነቲ ዝተጓዓዝኦ ርሕቀት ክምለስኦ ጀመራ። ተወሳኺ ሓንቲ ካብ ፍሉጣት ሬድዮ ከም ናይ ክብሪ ጋሻ ገይሮም ንቃለ መሕተት ዓደምዋ። ወላ እኮ እቶም ኣሉታውያን ርእይቶታት መሊኦም ኣይጥፍኡ፣ ነገራት ግን ካብ ናብ ብቕልጡፍ እዮም ዝመሓየሹላ ዘለዉ። ሊዛ ነቲ ተንብቦ ዝነበረት ርእይቶታት ምስቲ ናይ ቅድሚኡ መዓልቲ ዝነበረ ርእይቶታት ምስ ኣነጻጸረቶ ፍኹስ ክብላ ጀመረ። ብጣዕሚ እዩ ኣብ ልዕሊ ኣማ ዝነበረ ኣጠማምታ ወሃብቲ ርእይቶ ተመሓይሹ። ኣማ እቲ ናይ ቃለ መሕተት ሰዓታት ኣብ ምእኻሉ ብምንባሩ ናብቲ ናይ ሬድዮ ዝርከበሉ ህንጻ ካብ ገዛኣ ተበገሰት። ኣብ መገዲ ከላ ናብ ኤሪክ ደወለት። እንተኾነ ኤሪክ ዘይኮነ ሉክ እዩ ተቐቢልዋ። ኤሪክ ኣብ ኣኼባ ብምህላዉ ንኽዛረብ ከም ዘይጥዕሞ እዩ ሓቢርዋ። ሃንደበት ኣማ ኣብቲ ሓደ ጫፍ ናይ ዝስዕል ሰብ ድምፂ ሰምዐት። እቲ ሰዓል ሕፍስ ኢሉ ብጻዕሪ ናይ ዝተሰዓለ። ወላ እኮ ሉክ ቀልጢፉ ነታ ቴሌፎን ኣዕጸዋ። ኣማ ግን ገለ ነገር ደስ ዘይብል ነገር ተፈጢሩ ከም ዘሎ ነብሳ ነገራ። ሊዛ፣ መኪና ናብ ኮላይዶስኮፕ ገጽ ክትወያ፣ ናብ ቤት ጽሕፈት ክበጽሕ ደልየ ኣለኹ። ኣማ ሃንደበት ትእዛዝ ኣመሓላለፈት። ግን እኮ ቁጸራና ሰዓት 8 እዩ ኣማ፣ እንድሕር ዳ ናብ ኮላይዶስኮፕ ኣልጊስና ክንድንጉ ኢና። ወላ ደኣ ንደንጉ እምበር ግድን ኢና ናብ ኮላይዶስኮፕ ክንከይድ ዘለና። ኣማ ውሳኔኣ ደጊማ ኣረጋገጸትላ። ወላ እኮ ሊዛ ድንግርግር ይበላ፣ በቲ ኣብ ቅድሚኣ ዝነበረ መስቀላዊ መገዲ ናብ ኮላይዶስኮፕ ገጻ ተጠወየት። በይንኺ መኪና ሒዝኪ ናብ ኮላይዶስኮፕ እንተኸድኪ እንታይ ይመስለኪ? ኣነ ናብቲ ናይ ሬድዮ መደበር ከይደ ቁሩብ ከም ትድንጉ ሓቢረዮም ዘይጸንሕ። ስምኪ ናብ ንቡር ኣብ ምምላሱ ነዛ መደበር ሬድዮ ብጉድለትና ክንለኽፋ የብልናን። ከም ሓንቲ ኣብ ልዕሊ ግዜን ሰብን ክብረት ዘይብላ ገይሮም ከይገልጹኺ። መሊሱ ንጸላእትና እቲ ነቐፌታ ከየበራብሮም። ኣማ ድሕሪ ንቁሩብ ምሕሳብ ርእሳ ነቕኒቓ ተዛረበት። ጽቡቕ ኣለኺ፣ ኣማራጺ የለን። ግድን እየ ኣብ ኮላይዶስኮፕ ክበጽሕ ዘለኒ። ንኽትዛወሪ ኢልኪ ትኸዲ ከም ዘለኺ ይርድኣኒ እዩ። ሊዛ ተዛረበት። መኪና ኣብዚ ከጸግዐ እየ፣ ብዝተኻእለኪ ቀልጢፍኪ ክትመጺ ፈትኒ። ኣማ ርእሳ ነቕኒቓ ናብ ኮፍ መበሊ ናይ ኣውቲስታ ቀየረት። ድሕሪ 20 ደቂቕ ኣማ ኣብ ኮላይዶስኮፕ በጺሓ መኪና ዓሸገታ። ሉክ ካብ ኣማ ተደዊልዎ ንኽቕበላ ምስ ሓበረቶ ሰንበደ። ግን ከኣ ኣማራጺ ኣይነበሮን። ንኽቕበላ ወረደ። ኣማ ደሓን ዲኺ ዳ? ንምንታይ ዳ ሃንደበት መጺኺ? ኤሪክ ኣበይ ኣሎ? ተዛረበት። ግድን ክረኽቦ ደልየ ኣለኹ። ሕጂ ክትረኽብዮ ኣይትኽእልን ኢኺ። ኣብ ኣኼባ እዩ ዘሎ። ጸገም የለን። ክሳብ ዝውድእ ኣብ ቤት ጽሕፈቱ ኮይነ ክጽበዮ እየ። ኣማ ኣብ ድላያ ነቐጸት። ሉክ ኣንጻር ኣማ ክማጎት ወይ ኣብ ዘላቶ ክገድፋ ስለ ዘይክእል ከይፈተወ ናብ ቤት ጽሕፈት ሒዝዋ ኣተወ። ኣማ በዓል ቤታ ኣብ ሳሎን ደቂሱ ምስ ጸንሓ ሰንበደት። ኢዱ ንኣዒንቱ ካብቲ ናይ ቤት ጽሕፈት መብራህቲ ንኽከላኸለለን ኣብ ልዕሊአን ገይርዎ ነበረ። ተቓላጢፋ ነቲ ዝበርትዐ መብራህቲ ናይቲ ቤት ጽሕፈት ኣጥፊኣ ኣብ ጎኑ ኸይዳ ኮፍ እናበለት ኢዳ ኣብ ግንባሩ ገበረቶ። ብጣዕሚ እዩ ረሲኑ ዘሎ። ናብ ሕክምና ደዊልኩም ዶ? ንሉክ ሃንደበት ኣማ ናብ ቤት ጽሕፈቶም ብምምጽኣ ገለ ሽግር ዘጓነፋ እዩ መሲልዎ ነይሩ። ሕጂ ግን ድሕሪ ተርባጻ ምርኣዩ ሓደ ነገር ትዝ በሎን ስለምንታይ ከም ዝመጸትን ተረድኦ። ክስዕል ከሎ ሰሚዓቶ ኣሎ ማለት እዩ ኢሉ ሓሰበ። ብዘይ ብኡ ኣማ ዝኾነ ብድሆ ምስ ዘጋጥማ ክሳብ መወዳእታ ባዕላ እያ ትቃለስ። ምናልባት ልዕሊ ዓቕማ ምስ ዝኸውን እያ ኸኣ ንኤሪክ ሓገዝ ትሓትት። ኣይደወልናን፣ ክሕሸኒ ኢሉ ኣብዩኒ። ሉክ ንሕቶኣ መለሰላ። ሰብ ምዃኑ ድዩ ረሲዕዎ? እናኣተንፈሰት ተዛረበት። ነቲ ናይ ገዛና ዶክተር ከ ደዊልኩምሉ ዶ? ኣይደወልናን ኣለና። ሉክ ቀጸለ። ክትድውልሉ ዲኺ? ንዓይ ንኸይድውለሉ ኣጠንቂቑኒ እዩ። ንዘረባ ሉክ ሰሚዓ ናብቲ ናይ ስድራ ቤቶም ዶክተር ክትድውል እናተዳለወት ኤሪክ ተበራበረ። ኣማ፣ እንታይ ትገብሪ ኣለኺ? ብላሕታት ጎረሮ ሓተታ። ሰዓት 8 ዶ ኣይኮነን ቆጸራኺ? ንምንታይ ከም ዝሓመምካ ዘይነገርካኒ? ምስ ሉክ እናተዘራረብኩ ክትስዕል ምስ ሰማዕኩኻ ክቕስን ኣይከኣልኩን። ኣማ መለሰት። ንግዚኡ እዩ ተጸሊኡኒ ዘሎ። ንኽሕሸኒ ቁሩብ ዕረፍቲ እዩ ዘድልየኒ። ግዳ ንዒ መታን ከይትድንጒ ባዕለይ ከብጽሓኪ። ኤሪክ ካብቲ ዝነበሮ ክትስእ ጀመረ። ኣብ መንጎ ቁሩብ ናይ ምድንዛዝ ስምዒት ስለ ዝተሰምዖ ሚዛኑ ንኽሕሉ ኣብ መንጎ ደረቐ። ኣማ ቀስ ጌራ ደፊኣ ናብቲ ደቂስዎ ዝነበረ መለሰቶ። ከምዚ ኢልካ ኩልኻ ናብ ዝኾነ ኣይከይድን እየ። ቅድሜኻ ዝሰርዖ ነገር ይኹን ሰብ የብለይን። እናተዛረበት ኣዒንታ ንብዓት ዝዓጉ። ቅድሚ ሕጂ ከምዚ ጌራ ብዝኾነ ሰብ ተሻቒላ ኣይትፈልጥን እያ። እቲ እንኮን ተፍቅሮን ሰብን እዩ ተጸሊእዎ ትሪኦ ዘላ። ጎኒ ጎኒ ሻቕሎታ ንሕማሙ ከም ምስጢር ሒዙ ስለ ዘይነገራ፣ ሕርቃን እውን ጸጸኒሑ ክትል ክትል ይብላ ነይሩ። ኤሪክ ብተግባር ኣማ ፈዚዙ ጠመታ። ነቶም ዝዒጎም ዝነበሩ ኣዒንታ ኢዱ ሰዲዱ ተንከፎም። ናይ ብሓቂ ንግዚኡ እዩ ተጸሊኡኒ ዘሎ። ሸቐልቀል ኣይትበሊ። ኣተዓባብየ ስለ ዘይረኣኽዎ እየ ዘይነገርኩኺ። በጃኺ ናብቲ ናይ ሬድዮ መደበር ንኸብጽሓኪ ኣፍቅድለይ። ኣማ ንለበውኡ ኣይነጸገቶን። ተሲኡ ኮፍ ንኽብል ሓገዘቶ። ብዛዕባኻ ዘበለ ክንዲ ዝነኣሰ ይንኣስ ክትነግረኒ ኣለካ። እንተዘይነጊርካኒ ካብ ሻቕሎት ይድሕን ማለት ኣይኮነን። ንዓቢን ንእሽቶን ዘመዛዝን ስምዒት የብለይን። ኤሪክ ይሰምዓ እንተሎ ንኸተረጋግጽ ዘረባ ኣቋረጸትን ጸኒሓ ቀጸለትን። ናብ ቆጸራይ ክኸይድ እየ። እንተኾነ ክልተ ቅድመ ኩነት ኣለዋኒ። ንረስንኻ ዘህድእ ገለ ነገር ክትወስድ ኣለካ። ነታ መኪና ዝዝውራ ኸኣ ኣነ እየ። ኣማ ምርጭኡ ንኽትሰምዕ ብኣእዳዋ ምልክት ገበረትሉ። ኣብታ ህሞት ንኤሪክ ናብ ልቡ ጸዓት ዘመላልስ ሓድሽ ሰራውር ደም ዝተገጠመላ ኮይኑ ተሰምዖ። ናብታ መደበር ሬድዮ እናኸዱ ኣማ ኣብ መንጎ መኪና ኣድው ኣቢላ ማይን ኬኒናን ንኤሪክ ገዝአትሉ። ድሕሪ ነቲ ዝገዝኣቶ ኬኒና ኤሪክ ክውሕጦ ምርኣያ ቁሩብ ፍኹስ በላ። ኤሪክ ነቲ መሊኡ ካብ ጸቕጢ ዘይተገላገለ ገጻ እናረኣየ ክምስ በለ። ክሳብ ሕጂ ኣሕሪቐኪ እየ ዘለኹ ሓቀይ? እንድዒ! መለሰት። ካብ ድሕሪ ሕጂ እንተሓሚምካ ክትነግረኒ ዲኻ? ኩሉ ግዜ ንዘጋጥሙኻ ሽግራት በዲህካ ኣብ ምፍትሖም ሓያል ምዃንካ ይፈልጥ እየ። መቀናቕንትኻ ድኻምካ ንኸይምዝምዝዎ፣ ድኹም ጎንኻ ንኸለልይዎ ኣይተፍቅደሎምን ኢኻ። ኣካይዳኻ ኣብ ሓዳር ግን ፍልይ ዝበለ ኣገባብ እዩ ክኸውን ዘለዎ። መጻምድቲ ኣብቲ ዝሰንፍሉ ግዜ እዮም ልዕሊ ካልእ እዋን ክደላለዩ ዘለዎም። ንዓኻ ንእሽቶ ነገር ኮይና ክትስምዓካ ትኽእል እያ። ንዓይ ግን ሕማምካ ካባይ ክትሓብኦ ብምፍታንካ ኣሰንቢድኒ እዩ። ኣማ እኹል ዝተዛረበት ኮይኑ ኣይተሰምዓን። ኣብዛ ሰዓት እያ ካብ ሓዳራ እንታይ ክትጽበ ከም ዘለዋ ልዕሊ ካልእ እዋን ተረዲእዋ። እቲ ዝምንዮ ፍቕሪ ሕልኽላኽ የብሉን። እቲ ዝምንዮ ሰብኣይ ብልቡ ዝሓልየለይን ዝንከባኸበንን ክኸውን እየ ዝደልዮ። ኣነ እውን ከምኡ ዝሓልየሉን ዝንከባኸቦን ክኸውን እየ ዝደሊ። ነዚ ክንገብሮ እንተኾይንና ግን ኣብ መንጎና ምስጢር ክህሉ የብሉን። ኤሪክ ንቓላታ ንኸኮማስዖም ንቑሩብ ኣጽቀጠ። ኣብ መወዳእታ ኣእዳዉ ሰዲዱ ኣብ ሕቑፉ ኣእተዋ። ከም ፍቓድኪ ዝኾነ ነገር ክሓብአልኪ ኢለ ኣይክፍትንን እየ። ምናልባት ምስቲ ዝጸንሓኒ ጠባይ ብቐሊሉ ዝለማመዶ ኮይኑ ግን ኣይስምዓንን። ኣዘኻኽርኒ እባ። ከም ኣካየዲ ስራሕ ናይ ዝዓበየት ሃጸያዊት ኢንተርቴይንመንት ብዘይ ዝኾነ ነግፈረግን እንተታትን እዩ ዓበይቲ ውሳኔታት ዝውስን። ሓቀኛ ስምዒታትካ ንሰባት ምርኣይ ውሑስ ዘይምዃኑ ኣብ ምጅማር ስርሑ እዩ ተረዲእዎ። ዓለም ጨካን እንተኾይና ኢንተርቴይንመንት ኣረሜን እዩ። እንተኾነ እዛ ኣብ ጎኑ ዘላ ሰበይቲ ንኽትብለጸሉ ወይ ብድሕሪ መጋረጃ ካብ መተሃላለኽቱ ተልእኾ ዘለዎ ኣይኮነትን። ብጣዕሚ ተፍቅሮ ሰበይቱ እያ። ብልቢ እያ ተፍቅሮ። ነዛ ንእሽቶ ሰዓል ሓሚሙ ብሻቕሎት ዝተሓመሰት ኣፍቃሪቱ ኣብ ልዕሊኡ ጽሩይ ጠቕሊሉ ብዝኾነ ዘይተበከለ ሓልዮቱ ኣርእያቶ። እታ ኣብ ህይወቱ ክትጠልቕ ዘለዋ ልክዕ ሰብ እያ። መጻምድቲ ብዘይ ቃል ካብ ናይ ሓድሕዶም ሕቑፊ ሙቐት ዘለዎ ደስታ ተለዋወጡ። ሃንደበት ኣብዚ ደስታ ከለዉ ሞባይል ኣማ ኣላርም ሃረመት። እቲ መደብ ናይ ሬድዮ ንኽጅምር 10 ደቂቕ ተሪፍዎ። ካብቲ ዘላቶ ናብቲ መደበር ሬድዮ ልዕሊ 10 ደቂቕ እዩ ዝወስድ። ኣብ ውሽጢ መአከቢ ክፍሊ ናይቲ እንዳ መደበር ሬድዮ ናይታ ሬድዮ ኣካየዲ ስራሕን ኣሰናዳእን ካልኦት ኣጋይሽን ተኣኪቦም ንኣማ ይጽበይዋ ነበሩ። እቲ ኣካየዲ ስራሕ ንሊዛ ተጸዊጉ ጠመታ። ሊዛ ንኣጠማምትኡ ምስ ረኣየቶ ሎሚ ምሸት ገለ ከም ዘጋጥም ተረዲእዋ ህርመት ልባ ወሰኸ። ወላ እኮ እዛ ሬድዮ ንመደባታ ብቐጥታ ተሕልፎ ኣይትኹን፣ በቶም ተሕልፎ መደባት ግን ሓንቲ ካብተን ጽቡቕ ተቐባልነት ዘለወን እያ። ብዝያዳ እቲ ኣብዛ ሬድዮ ዝቐርብ ናይ ህቡባት ሰባት ቃለ መሕተት። ከም ውጽኢቱ ብዙሓት ህቡባት ሰባት እዮም ኣብዛ ሬድዮ መደብ ንኽተሓዘሎም ዝደልዩ። ካብዞም ናይ ሎማዓንቲ ዝተዓደሙ ኣርባዕተ ኣጋይሽ ኣማ እታ ዝተሓተ ህቡብነት ዘለዋ እያ። ንተሓጋጋዚታ ንቕድሚት ኣሕሊፋ ንባዕላ ካብ ደንጎየት ማዕረ ክንደይ ደረጃኣ ዘይትፈልጥ ሰብ ገይሮም ቆጸርዋ። ኣካየዲ ስራሕ ብተግባር ኣማ ዓቕሉ ወድአን ካብቲ ኮፍ ኢልዎ ዝነበረ ተስአን። ናብ ሊዛ ንኽትወጽእ ብኢዱ እናኣመልከተ፣ ኪንዮዚ ዘጸቢ ምኽንያት የብልክን፣ ክትከዲ ትኽእሊ ኢኺ። ንሞዴልኪ ደጊማ ነዚ ዕድል ከም ዘይትረኽቦ ሓብርያ። ሊዛ ስለምንታያ ኣማ ደንጉያ ንኽትዛረብ ወላ እኮ ኣፋ ትኽፈት፣ እቲ ሰብኣይ ግን ዕድል ኣይሃባን። ብሰንኪ ሓንቲ ሞዴል ሕጉ ክጠሓስ ምርጭኡ ኣይኮነን። እቶም ኣብቲ ክፍሊ ዝነበሩ ኣጋይሽ እውን ብኣማ ዓቕሎም ከም ዝተጸንቀቐ ብዘመልክት ስምዒት ንሊዛ ጠመትዋ። ካብ ንዓኣ ምጽባይ ቃለ መሕተቶም ወዲኦም ናብ ካልእ ጉዳዮም ንኽኸዱ መረጹ። ዝገደፉ ገዲፎም እዮም ኣብ ሰዓቶም ተረኺቦም። ኣማ ጥራሕ ኣይኮነትን በዓልቲ ስራሕ። ሊዛ ከይፈተወት ካብቲ ኮፍ ኢላቶ ዝነበረት ተሲኣ ንኽትወጽእ ኣብ ጥቓ ማዕጾ ምስ በጽሐት፣ ኣማ እንቃዓ እናተንፈሰት ቅልቅል በለት። ይቕሬታ ግበሩለይ ብምድንጓይ፣ ብልበይ ይቕሬታ። ኣካየዲ ስራሕ ምኽንያት መደንጉያ ከይገለጸትሉ ጣልቃ ኣተዋ። ንዓኺ ስለ ዘይጠዓመክስ ኣብ ዝደለኽዮ ሰዓት ክትመጺ ግቡእ መሲሉኪ? ክትፈልጢ፣ ንምድንጓይ ዝኸውን ተጻዋርነት የብልናን። ተሓጋጋዚትኪ ሒዝኪ ጥፈልና። እዚ ቦታ ሓንቲ ከምዚ ኸማኺ ከም ድልያ ትኣትወሉን ትወጻሉን ኣይኮነን። ንስኺ እኮ ንዝና ክትብሊ ምስ ብዙሓት ከም ዝደቀስኪ ትሕመይ ዘለኺ ሰብ ኢኺ። ኣማ ንኻልኢታት ብቓላቱ ደረቐት። ጸኒሓ ናብ ቡንኣ ምስ ተመለሰት ግን ንሊዛ ናብኣ ሰሓበታ። ጸገም የለን፣ ክንወጽእ ኢና። ኣማ ርግጸኛ ዲኺ? ሊዛ ሕሹኽ በለታ። ወላ እኮ ስዲ ይኹን፣ ግን ከኣ ንዓኺ ዓቢ ዕድል እዩ። ኣይትሰከፊ፣ ርግጸኛ እየ። ነቲ ኣካየዲ ስራሕ እናጠመተት መለሰትላ። ንመጀመርያ ግዜ እዩ ኣብ ምርኢተይ ዝድንጉ ሰብ ዘጋጥመን ዘሎ። እሞ ኸኣ እዚኣ? ብሕርቃን ንዮነጆ ድሕሪ ምባል ናብቲ ዝነበሮ ቦታ ተመሊሱ ኮፍ በለ። እቲ ዝመደቦ ቃለ መሕተት ምስቶም ዝተረፉ ኣጋይሽ ክጅምሮ እናተዳለወ ተሓጋጋዚኡ ንሓደ ምስ ነብሱ ዝለገበ ጸሊም ባድላን ጸሊም መነጸርን ዝገበረ ሰብ ኣኸቲሉ ናብቲ ክፍሊ ኣተወ። ዋው፣ እንቋዕ ብደሓን መጻኻ ሉክ። ይቕሬታ ግበረለይ፣ ከምቲ ግቡእ ኣብ ደገ ዘይተጸበኹኻ። ከም ትመጽእ ከይፈለጥኩ እንድየ ጸኒሐ። ኣካያዲ ስራሕ ፍሽኽ እናበለ ተሲኡ ንሰላምታ ኢዱ ናብ ሉክ ሰደዶ። ሉክ ግን ንሰላምታ ፈቓደኛ ኣይነበረን። ንዓይ ይቕሬታ ምሕታት ኣየድልየካን እዩ። ንመደብካ ክዕዘቦ ኣይመጸኹን። ካብ ኤሪክ ሮበርት መልእኽቲ ስለ ዘለኒ እየ መጽየ። ልእኽተይ፣ ኮላይድስኮፕ ምስዛ ሬድዮ ዝነበራ ናይ ስፖንሰርሺፕ ውዕል ከም ዘቋረጸቶ ንኽሕብረካ እዩ። ኣካያዲ ስራሕ ብቓላት ሉክ ፈዘዘ። መዓስን ብኸመይን እዩ ንኤሪክ ለኺፍዎ? እቶም ኣጋይሽ ንዝርርቦም ኪንዮዚ ንኸይሰምዕዎ ብምባል ንሉክ ናብ ሓደ ኣብ ጥቕኦም ዝነበሮ ቦታ መርሖ። እንታይ እዩ ኣጋጢሙ ሉክ? መደባትና ጽቡቕ ተቐባልነት እዩ ዝረክብ ዘሎ። ንኤሪክ ዘየሐጉሶ ስራሕ እንታይ ዶ ሰሪሐ? እዛ ኣቐዲምካ ክተዋርዳ ዝጸናሕካ ሞዴል ኣማ ሚለር ምስ ኤሪክ ጉዳይ ስለ ዝነበራ እያ ደንጉያ። ሉክ እንታይ ዓይነት ጉድለት ከም ዝፈጸመ ገለጸሉ። በቲ ኣብ ልዕሊኣ ዘርኣኻዮ ኣተሓሕዛ ኣይተሓጎሰን። በዚ ኣጋጣሚ ከምዚ ዕድል ዘይገበርኩም ጌርካ ሕሰቦ። ኣካያዲ ስራሕ ሃንደበት ብሕቑኡ ዛሕሊ ዝኣትዎ ዘሎ ኮይኑ ተሰምዖ። እውይ ኖኖ፣ መዓስ ንመዓስ ደኣ ወረ በጺሕዎ? እንታይ ደኣ ኣለይ ከ ዝገብሮ? ብውሽጡ ምስ ውሽጡ ዓበድበድ በለ። በቲ ካብ ተዓዘብቲ ዝመጾ ዝነበረ ርእይቶታት ብቐሊሉ ዝትንከፍ ሰብኣይ ኮይኑ ኣይስምዖን ነይሩ። ዝንኡ ተጠቂሙ ኣብ ልዕሊ ብዙሓት ሰባት ጸቕጢ ክፈጥር ከሎ መጺዎ ዝፈልጥ ግብረ መልሲ ኣይነበረን። እቶም ጸቕጡ ክጻወርዎ ዘይከኣሉ ይንኣስ ይዕበ ብላዕ ምስ ሃብዎ ጥራሕ እዮም ካብ ጸቕጡ ዝገላገሉ። ሉክ፣ በጃኻ ገለ ግበር። ተዛረበ። ብዙሓት ሰባት እዮም ንመደባትና ከም ወልፊ ከስተማቕርዎ ጀሚሮም ዘለዉ። ስለዚ ምእንትኦም መደብና ደው ከነብሎ የብልናን። ሉክ ብውሽጡ ሰሓቕ ስለ ዝመለቖ ጉስሙ ተንቀሳቐሰ። ንመደባትካ ዝትክእ ሬድዮ ከይሰኣን ኣይትሰከፍ። በጃኻ ሉክ፣ ተጋግየ ይቕሬታ ግበሩለይ። ካብዛ ሰዓት እዚኣ ብዝበልኩምኒ ክኸይድ እየ። ኣማ ኣብ ዝደለየቶ ሰዓትን ክንዲ ዝደለየቶን ግዜ መደባት ክንሕዘላ ንኽእል ኢና። ብመታልሕ ኣካየዲ ስራሕ ዝሑል ረሃጽ ኮረር ክብል ጀመረ። እታ መቺእዎ ክበልዓላ ዝኽእል ሞያ እዚኣ ጥራሕ እያ። ስለዚ ምእንቲ ሞያኡ ዝተባህሎ ክገብር ድሉው እዩ። ይቕሬታ። ሉክ መለሰ። ይቕሬትኡ ካብ ክሳድ ንላዕሊ እዩ። ስለምንታይ ከም ዝደንጎየት ከይሰማዕካ ክትሰጓ ብምውሳንካ ዘሐጉስ ኣይኮነን። እቲ ዝገደደ ኣጸያፊ ጸርፊ ኢኻ ጸሪፍካያ። ዝገበረቶ ዘይብላ ክትጸርፋ ከኣ ጠቕሊሉ እዩ ተቐባልነት ዘይብሉ። ምናልባት ሓንቲ ክመኽረካ ዝኽእል፣ ደዊልካ ሕድገት ንኽትገብረልካ ለምና። ቅድሚ ምኻደይ ከዘኻኽረካ ዝደልዮ፣ ኤሪክ ብዛዕባ እዚ ዝርቡን ዘይዝርቡን ንኸይትዛረብ ኣጠንቂቑካ ኣሎ። ከመይ ገይሩ ንኣማ ከም ዘዋረዳ ምስ ዘከረ፣ ደዊሉ ሕድገት ንኽግበረሉ ኢዱ ንኽህብ ድላይ ኣይነበሮን። እንተኾነ፣ ምእንቲ መደቡን ምስ ኮላይድስኮፕ ዘለዎ ርክብ ንኽጽገንን ክውዕሎ እዩ። ቀልጢፉ ካብ ተሓጋጋዚኡ ናይ ኣማ ቁጽሪ ቴሌፎን ወሲዱ ደወለላ። ሊዛ ነቲ ደወል ተቐቢላ ንኣማ ኣረከበታ። ሚስ ሚለር፣ ኣማ፣ ብዝገበርክዎ ጌጋ ተጣዒሰ። ኣካየዲ ስራሕ ከይፈተወ ንበደሉ ተኣመነ። ክጸርፈኪ ኮነ ከዋርደኪ ኣይነበረንን። መደንጎይኺ ምኽንያት ከይሰማዕክዎ ምውሳነይ ንዓሻ ተግባረይ ልባዊ ይቕሬታ ይሓተሉ። በጃኺ እባ ነቲ መዲብናዮ ዝነበርና መደብ ንኽንቅጸሎ ተመለሲ። ስለቲ ደዊልካ ይቕሬታ ምሕታትካ ከመስግነካ ይደሊ። እንተኾነ ኣብ መደብካ ንኽቐርብ ድላይ የብለይን። እሞ ብዛዕባ ኤሪክን ኮላይድስኮፕን መደበይን ከ እንታይ ደኣ ክገብር እየ? ኣማ እንታይ ኢሉ ከም ዝጸረፋ ዘከረቶ። ንዝና ክትብል ምስ ሰብኡት ከም ትድቅስ እዩ ጸሪፍዋ። ዓቲባ ንሕቶኡ መለሰትሉ። ንኹሎም ዝወሰድክዎም ውሳኔታት ባዕለይ ሓላፍነት ዝወስደሎም። ስለዚ ንስኻ ንእትፍጽሞም ጉዳያት ባዕልኻ ሓላፍነት ክትወስደሎም ከለኻ እዩ ፍትሓዊ ኮይኑ ዝስምዓኒ። ወላ እኮ ብኽብረት ትዛረቦ፣ ሕርቃን ኣይነበራን ማለት ግን ኣይኮነን። ሕርቃና ክነፍሰላ እንተኾይኑ፣ ኣድጊ ንዝገበራ ጠይቂ ክትገብሮ እዩ ዘለዋ። ኣምበር ክሳብ ሕጂ ተሓቢኣ እያ ዘላ። ሚስተር ዊቲከር ኣብ ደገ ከም ዘሎ እምበር፣ ኣበየነይቲ ሃገር ከም ዘሎ ኣይፍለጥን እዩ። ዝኾነ ኣብዚ ርእየዮም ኢሉ ዝፈልጥ ኣይተረኸበን። እንተኾነ፣ ኣማ ስለ ዝተሰወሩ፣ ከም ኩሉ ከተጸቅጥ እያ ማለት ኣይኮነን። ኣማ፣ ኩሎም እቶም ውዕላት ኣፍሪሶም ዝነበሩ መጽሔታት ይኹኑ ምርኢት ናይ ፋሽን ሾዋት፣ ውዕሎም ከሕድስዎ ከም ዝደለዩ ኢሜይላት ይሰዱ ኣለዉ። እንታይ ክንብሎም? ሊዛ ንናይ ኣማ ኢሜይል እናፈተሸት ተዛረበት። ከምቲ ግቡእ ክምለሶም ኣለዎ። ንሓጺር እዋን ክዓርፍ ደልየ ከም ዘለኹ ጸሓፍሎም። ናብቲ ኢሜይላት እናጠመተት መለሰትላ። ኣብዚ ግዜ ዝኾነ ዓይነት ስራሕ ክወስድ የብለይን። እቲ ናይ ኤች ወርልድ ናይ መድረኽ ፈተና ኣብ ዝቐረበ መዓልታት ምዃኑ ኤሪክ ነጊሩኒ ኣሎ። ስለዚ ንዕኡ ምድላው ይሕሸኒ። ተወሳኺ፣ ካልኦት ኣብ ምዕራፎም ዘየብጻሕክዎም ጉዳያት ኣለዉ። ቀዲምካ ንዕኦም ምጽፋፍ ክሓይሽ እዩ። ሊዛ ናብ ኣዒንቲ ኣማ ጠመተት። ወላ እኮ ኣማ እንታይ እያ ትሓስብ ዘላ ብግልጺ ከተንብቦ ኣይትኽኣል፣ ምስቲ ንነዊሕ ዓመታት ምስኣ ዝሰረሐቶን ጉዳያታ ብቐረባ ትፈልጦን ግን ንሓሳባ ንኽትግምቶ ኣይተጸገመትን። እቲ ኣብ ምዕራፍ ዘይበጽሐ ጉዳይ ናይ ኣምበር ማለትኪ ድዩ? ሊዛ ሓተተትን ቀጸለትን። እዛ ከም ገለ ካብ ገጽ መሬት ዝተሰወረት እያ ትመስል። ክንረኽባ ኢልና እንተተበጊስና፣ ኣብ ዘይትርከበሉ ቦታ ኣይኮነትን ተሰዊራ ዘላ። ኣማ መለሰት። ተሓጋጋዚኣ እኮ በዓል ሓዳር እዩ። ዝኣልየን ስድራ ኣለዎ። ስለዚ ኣርሒቑ ክስወር ኣይክእልን እዩ። ምስ ረኸብናዮ፣ ሓንቲ ዓባይ ካምፓኒ ምስ ኣምበር ውዕል ክትፍርም ትደሊ ከም ዘላ ገይሩ ከም ዘእምና ክንገብሮ ንኽእል ኢና። እታ ዓባይ ካምፓኒ ንስኺ ዲኺ ትኾኒ ዘለኺ? ሊዛ ሓተተታ። ደጊም ከም ቀደማ ኣብ ዝደለየቶን ዝጠዓማን ዕንቅፋት እናፈጠረትለይ ንኽትጓዓዝ ኣየፍቅደላን እየ። ወላ እኮ ስምዒታን ድምጻን ርጉኣት ይንበሩ፣ ውሽጣዊ ቁጥዓኣ ግን ካብ ኣዒንቲ ሊዛ ከምልጡ ኣይከኣሉን። እታ ንኣማ ዘጸለመት ሰብ ካልእ ሰብ እንተትኸውን ነይራ፣ ምናልባት ሕነኣ ንኽትመልስ ኣይምሓንሐነትን ነይራ ትኸውን። እኳ ደኣ ተመሊሳ ምደንገጸትላ። ኣብ ብቐጥታ ዝመሓላለፍ መደብ እያ ጥንሲ ከይድዋን ተዋሪዳን። ኣምበር ግን ካልእ ዓይነት ሰብ እያ። ኣብ ቅድሚ ሰባት መደንገጽ ኮይና ንኽትረኣ እያ ትዋሳእ። ሓቀኛ መንነታ ግና ካልእ እዩ። ሕልናኣ ሸይጣ፣ ንዓኣ ዘርብሕ መገዲ ጥራሕ ይኹን እምበር፣ ሰናይ ይኹን እከይ ኣይግድሳን እዩ። ካብታ ብናታን ዝተጠለመትላ መዓልቲ ማዕረ ክንደይ ተቐይራን ትቕየር ኣላን ንሊዛ ገረማ። ብዝያዳ ካብታ ዝና ደልያ ምስ ሰብኡት ደቂሳ ዝተባህለትላ ሰዓት፣ ናብ ኣገባብ ዝሓለወት ርህራሄን ድንጋጸን ዘይረኣያ ሰብ እያ ተቐይራ። ንኣብነት ንግሎባል በየናይ ኣገባብ ከም ዝሓዘቶም ንርኣዮ። ካልእ ሰብ እንተዝኸውን ነይሩ፣ ክሳብ መወዳእታ ምተቓለሶም ነይሩ። ምኽንያቱ ጠንቂ ናይዚ ኩሉ ጸለመ ናታን እዩ። ኣክንድኡ ግን ሽማግለ ናይተን ብሉጻት 10 ሞዴላት ምስ መስከሩላ፣ ድሕሪ ደጊም ናታን ኣይእውደካ ኣይትእውደኒ እያ ኢላቶ። ምናልባት ከምኡ እንተዘይትገብር ኣብቲ ዝነበረ ህልኽ ዕውትቲ ኮይና ኣይምወጸትን። ህልኽና ኣይተወደአን ኢላ መጻኢኣ ካብ ናታን ጠቕሊላ ተዘይተግልሎ ኣብ ኣእምሮ ሰባት ካልእ ስእሊ ምሃበ ነይሩ። ብዙሕ ሰብ ሕጽይቲ ናታን ከም ዝነበረት ኣይረስዖን። ዝተፈላለዩ ርእይቶታት ምተጻሕፉ። እዚ ኩሉ እናበደላ ክትከሶ ዘይመረጸት ነብሳ ምግባር እዩ ኣቢዋን ካልኦት ዝኸፍኡ ርእይቶታትን ምተለጠፉ። ስለዚ ቀጥታውን ተኸታታልን ግጭታት ምስ ናታን ምፍጣር ማለት ነቶም ናብ ባርዕ ክቕየሩ ዘይእገሙ ናይ ኢንተርነት ማሕበረሰብ ዕድል ምሃብ ማለት እዩ። ነዚ ስለ ዝተረድአት እያ እቲ ዝሓሸ መገዲ ዝበለቶ ክትክተል ፈቲና። ብፍሉይ ስም ናታን ከይጠቐሰት ንግሎባል ኣሕቢራ ክትከስስ ዝወሰነት። ከም ውጽኢት ውሳኔኣ ማሕበረሰብ ኢንተርነት ኣክንዲ ኣማ ኮይኖም ነቲ ጠቕሊሉ ካብ ህዝቢ ዝተሰወረ ዝመስል ናታን ብናይ ጽልኢ ርእይቶታት ቀጥቀጥዎ። ምናልባት ነቶም ብመግለጺ ናይ ሽማግለ ብሉጻት 10 ሞዴላት ዕጉባት ዘይነበሩ ወሃብቲ ርእይቶ፣ እዚ ዳሕረዋይ ውሳኔ ኣማ ግን ነቲ ኣይ ኣብቲ ኣብቲ ኮይኑ ዝነበረ ልቦም ጎና ንክኾኑ ደሪኽዎም እዩ። እዚ ኩሉ ዓመታት ምሳኺ ነይረስ ዛጊድ ዝፈልጠኪ ዝነበርኩ ኮይኑ ይስማዓኒ የለን። ሊዛ ተዛረበት። ነዚ ክንዲ ዝኾኑ ለባም ጎንኻ ኣስተውዒለሉ እየ ዘይፈልጥ። ንኣማ በላሕ ሰብ ምዃና ትፈልጣ ነይራ እያ። እንተኾነ ዝያዳ ብልሓ ግርህና እዩ ዝቕድማ ነይሩ። ምስ ናታን ከላ ፈጺማ እያ ትኣምኖ ነይራ። ንውሳኔታቱ ይኹን ተግባራቱ ስለምንታይ ኢላ ሓሲባ ወይ ሓቲታቶ ኣይትፈልጥን እያ። ደሓር ግን ኩሉ ግዜ ሰባት ከምቲ ዝመስልዎ ወይ ዝመስለካ ከም ዘይኮኑ እዩ ተረዲእዋ። ድሕሪ እቲ ዘጋጠማ ቃንዛ ንነገራት ብግርህና ዘይኮነ ብልቦና ክትቀርቦም ከም ዘለካ እያ ተማሂራ። ከምቲ ዝበልክዮ ናይ ኣምበር ዝኾነ ዜና እንተሃበና ንተሓጋጋዝያ ንኽደልዮ ክኸይድ እየ። ሊዛ ቀጸለት። ኣማ ከም ዝተሰማምዐት ርእሳ ነቕኒቓ ኣረጋገጸትላ። ድሕሪ ሊዛ ምኻዳ ንጥዕና ይሕግዝዎ እዮም ዝበለቶም መግቢ ከሻሺና ናብ መደቀሲ ክፍሎም ናብ ኤሪክ ከደት። እትው ምስ በለት ካብ ድቃሱ ተባራቢሩ ገለ ወረቓቕቲ ከንብብ ጸንሓ። ሙቐት ኣካላቱ ረሃጽ ንረሃጽ ስለ ዝገበሮ ዝሕል እንተበሎ ነቲ ክዳን ለይቱ ኣውጺኡ ናብ ኣብ ጥቕኡ ዝነበረ ጣውላ ጉሒፍዎ እዩ። ኣማ ብኣግርሞት ርእሳ እናነቕነቐት፣ መቸም ዕረፍቲ በዓልቲ ለይትኻ ኣይኮነትን፣ ሓቀይ ድየ? ንኣብ ኤች ወርልድ ዘለዉ ስነ ጥበባውያን እየ በብሓደ ክሪኦም ጸኒሐ። ነቲ ወረቐት ኣቐሚጡ ነቲ ዘምጽኣቶ መግቢ ተቐበላ። የቐንየለይ ስለቲ ኩሉ ትንከባኸብኒ። እንታይ ደኣ ሃንደበት ብዛዕባ ኤች ወርልድ ማዕረ ክንዱ ተገዲስካ? ኣማ ሓተተቶ። ኩሉ ግዜ ነዞም ኣብዚ ኢንዳስትሪ ዘለዉ ሰባትን ትካላትን ተገዲሰ እየ ዝፍትሾም። ኩሉ ነገር ክሳብ ኣብ ኢድካ ዘይዓመኩያ ኮይኑ ዝተሰማዓካ ከም ዘይተዕርፍ ይፈልጥ እየ። እንተኾነ ትደክም ኣለኻ። ኣማ ነቲ ኣብ ጥቕኡ ዝነበረ ብዙሑል ማይ ዝተርከሰ ጨርቂ ኣልዒላ ርእሱ ክትደርዘሉ ጀመረት። ከም ግምተይ እንተኾይኑ፣ ነቶም ኣቐዲሞም ውዕላቶም ዘፍረስዎ እሞ ንኸሐድስዎ ዝጸሓፉልኪ ትካላት ነጺግክዮም ኢኺ። ኤሪክ ተዛረበ። ምኽንያቱ ደረጃኺ ብሓንሳብ እዩ ክብ ኢሉ ዘሎ። ደጊምኪ ምስአን ውዕል ምእታው ማለት ደረጃኺ ምውራድ እዩ ክኾነኪ። ደረጃኺ ኤች ወርልድ ካብ ኮኑ ኣቐዲመ ንሓለዋ ሓሊፈ ክጸንሕ ኣለኒ። እዚ ኸኣ ምስ ድኻመይ ዘተሓሕዝ የብሉን። በንጻሩ ምስ ዘይገብሮ እዩ ጸቕጡ ክኸፍኣኒ። ብዘይካኺ ከምዚ ገይረ ግዜይን ጉልበተይን ዝህቦ ሰብ ኮነ ስራሕ የብለይን። ኣማ ብዘረብኡ ብልባ ተተንከፈት። ከም ኩሉ ግዜዩ ቅድሚ ልሳና ንውሽጢ ኣንቢቡ ሓሓሊፉ ዝጸንሓ። ኣእዳዋ ኪንዮ ጉስሙ ብድሕሪ ክሳዱ ኣሕሊፋ ነቲ ክዳን ዘይነበሮ ኣፍልቡ ሰዓመቶ። ቅድሚ ዝኾነ ሓደ ስጉምቲ ሰጒምካ እናጸናሕካ ኢኻ ኣካየዲ ስራሕ ናይ ኮላይዶስኮፕ ክትከውን በቒዕካ። ሓውሲ ብሕሹኽታ ተዛረበቶ። ይመስለኒ ኩሉ ግዜ እዩ ከምኡ ጉዕዞይ። ሕጂ ግን ዝያዳ እዚ ዘለኽዎ ከተርህጽኒ ምስ ትደሊ ብኻልእ ኣገባብ እንተተርህጽኒ ምሓሸኒ። ኣቐዲሙ ኣካሉ ብሙቐት ረሲኑ እዩ ጸኒሑ። ኣማ ኣብ ሰለፉ ኮፍ ኢላ ምስ ለገበቶ ግን ረስኑ ቃልቃል ክብል ጀመረ። ወላ እኮ ስምዒቱ ንቕርበቶም ኪኖ እዚ ዘለዎ ንኸሕልፎ ይደፋፍኣዮ፣ ሕልንኡ ስዒርዎ ብሕማሙ ንኸይልብዳ ቀስ ገይሩ ካብ ሰለፉ ኣተስኣ። ንኽዝሕለኒ ነብሰይ ክሕጸብ እየ። ኣማ ብደዋ ብምልክት ሕቶ ዝመስል ኣጠማምታ ጠመተቶ። ንኸይትሓምኒ ስለ ዝሰጋእኩ እየ። ሃንደበት ክምስ ኢላ ናብ ዓራቶም ደፊኣ ኣደቀሰቶ። እንተ ሓሚመ ይሕመም፣ በቲ ዝበደህ መስመር ሓደ ኮይና ንጓዓዝ ማለት እዩ። ገጽ ኤሪክ ብሰንኪ ኩነታት ጥዕንኡ ሓጎስ ኣይተራእዮን። ናብ ኣዒንቱ ኣተኲሩ ዝጠመተ ግን ስምዒቱ ብግልጺ እዩ ዝንበብ ነይሩ። ናብቲ ዘብህጎ ዓለም ኣማ ብኢዱ ወጢጣ ትወስዶ ዘላ ኮይኑ እዩ ተሰሚዕዎ። ሓደ ሓደ ግዜ ካብ ምሕማም ጽቡቕ ዘይሰኣን ኮይኑ ተሰምዖ። ናይ ብሓቂ እየ ዕድለኛ። እታ መኻፍልቲ ህይወተይ ብኣእምሮኣውን ኣካላውን መማቕልተይ ብምዃና። መጻምድቲ ብፍቕሪ ሸሸይ እናበሉ፣ ኣምበር ግን ካብታ ንእሽቶ ዝተኻረየታ ገዛ ተቢዓ ንደገ ክትወጽእ ኣይከኣለትን። ወላ እኮ ነቲ ውሳኔ ሓሲባን መዲባን ትውዓሎ፣ ዘይከም ትጽቢታ እታ ልዕሊ ኩሎም በዚ ጉዳይ ዝተሃሰየት ግን ነብሳ እያ። ነቲ ናይቲ መዓልቲ ዜና ምስ ረኣየቶ መሊሳ ተጎድአት። እቲ ዝፈጠረቶ ዜና መዓልታዊ ከም ቀለብ ናይ ሜድያታት ኮይኑ እዩ ዝቕጽል ዘሎ። ስማ እቲ ዝተመረረ ኾነ። በቲ ካልእ ኣማ ወላ እውን ንማለቱ ትኹን ክንድታ ዝነኣሰት ደጊማ ከይተላሕጸጸት ካብቲ ጸለመ ኣምሊጣ። ወላ ሕጂ? ተጸዊጋ ምስ ውሽጣ ተዛረበት። ከመይ ኢሉ እዩ ሕጂ ኸ ኮይኑላ? ሊዛ ሞባይላ ኣልዒላ ደወለት። ኣማ፣ ኣብ ናይ ጋሪ ገዛ ኣለኹ። እንተኾነ ኣብ ገዛ ኣይጸናሕንን። ምናልባት ምስ ኣምበር እዩ ዝህሉ። እቲ ዘገርም ጓሉ ብጣዕሚ ዝሓመመት እያ ትመስል። ወላ እኮ ትሕመም ኣዲኣ ግን ጠቕሊላ እያ ዘይትግደሰላ ዘላ። ብኽያታ ከይገደሳ ትም ኢላ ቪድዮ ጌም ትጻወት ኣላ። ብጣዕሚ ድያ ሓሚማ? ኣማ ሻቑለት ተራእያ። ዛሕሊ ዝወሰደት እያ ትመስል። ካብ ዝመጽእ ብኽያት ኣይቋረጸትን። ብዘይ ብረስኒ ዘለዋ እያ ትመስል። ሊዛ ትዕዝብታ ገለጸትላ። ብጣዕሚ እየ ተሻቒለ ዘለኹ። እዛ ቆልዓ ብሸለልነቶም ገለ ከይትኸውን። ማዕረ ክንዱ እንተኾይኑ ሕክምና ክትከይድ ኣለዋ ማለት እዩ። ናብ 911 እባ ደውሊ። እንደገና ጋሪ ገንዘብ ዘለዎ ኣይመስለንን። ኢንሹራንስ ንመሐከሚ ጓሉ ዝኸውን ብመሰረት ስምምዖም ምስ ከፈለሉ ነቲ ዝተረፈ ዝኸውን ገንዘብ ሃብዮ ኢኺ። ሊዛ መታን ህጹጽ ረድኤት ክትረክብ ቀልጢፋ ኣምቡላንስ ከም ትመጽእ ገበረት። ድሕሪ ናብ ሆስፒታል ምድዋላ ኣይጸንሐትን፣ ናብ ጋሪ እውን ደወለት። እንተኾነ ኣይተቐበላን። ህጻን ኣብ ሆስፒታል በጺሓ ቀዳማይ ረድኤት እናተገበረላ ኣዲኣ ቪድዮ ጌም ምጽዋት ኣይቋረጸቶን። ናይዛ ቆልዓ ረስኒ ብጣዕሚ እዩ ላዕሊ ከይዱ ዘሎ። እቲ ዶክተር ነታ ህጻን እናመርመራ ተዛረበ። ስለዚ ረስና ንኽቕንስ ሓገዝ ክንገብረላ ኢና። ኣዲኣ ዲኺ? ሊዛ ክትምልስ ኣፋ ኣብ ምኽፋታ ጋሪ ዘብዘብ እናበለ ናብቲ ናይ ቀዳማይ ረድኤት ዝወሃበሉ ክፍሊ ኣተወን ነቲ ዶክተር ተጨኒቑ ጠመቶን። ዶክተር፣ ጓለይ ደሓን ድያ? ብጣዕሚ ረስኒ ኣለዋ። ድሕሪ ረስና ምቕናሱ ግን ክሕሻ እዩ። ኣብ ሰዓቱ ሓገዝ ብምርካባ ዕድለኛ እያ። ጋሪ ሩፍታ ተሰምዖ። እንተኾነ ናብ ከባቢኡ ምስ ጠመተ ነታ ከይረኣያ ዝጸንሐ ሊዛ ረኣያ። እንታይ ክትገብሪ መጺኺ? እንታይ ትገብሪ ኣለኺ? ነገራት ድንግርግር ኢሎሞ ሃንደበት ተቖጥዐ። እቲ ድሕሪ ዜና ጓሉ ምስምዑ ክሃድእ ጀሚሩ ዝነበረ ሻቕሎቱ ብሕርቃን ተተክአ። ኣምበር ኣበይ ከም ዘላ ክትፈልጣ ዲኽን ደሊኽን? ከይደኸምክን ከለኽን ተስፋ ቁረጻ። ዝገበርክን ተገበርክን ኣይክትረኽባን ኢኽን። ሊዛ ንሕቶኡ ኣይተገደሰትሉን። ካብ ቦርስኣ ገንዘብ ኣውጺኣ ሃበቶ። ኣማ ንጓልካ ሕክምና ንኽወስዳ ልኢኻትኒ። ኣብ ርእሲኡ፣ እቲ ካብ ኢንሹራንስ ወጻኢ ካብ ጁባኻ ትኸፍሎ ንኽኸፍለልካን ሓቢራትኒ ኣላ። ሓደ ነገር ግን ዘተሓሳስበኒ ኣሎ ጋሪ። ንኣምበር ኩሉ ትኽእሎ ኢኻ ትገብረላ። ንሳኸ ተገዲሳ ብዛዕባ ውልቃዊ ህይወትካን ስድራኻን ጉዳያትካን ሓቲታትካ ትፈልጥ ድያ? ምእንታኻ ክትብል ወላ እታ ዝነኣሰት ክትገብረልካ ትጽበያ ዲኻ? ጋሪ ናብታ ኣብ ኢዱ ዝነበረ ገንዘብ ጠመተ። ድሕሪ ቃላት ሊዛ ምስምዑ ሕርቃኑ ንእለቱ ሃፈፈ። ኣምበር ደኣ ወላ ኣብዚ ወዲቓትሉ ዘላ ግዜ ብዛዕባ ምቾት ጥራሕ እያ ክትሓስብ ትደሊ። ብውሽጡ ንዘረባ ሊዛ መደምደምታ ገበረሉ። ኣይኮነን ዶ መሐከሚኣ ክትሕግዘኒ፣ ብዛዕባ ጓለይ ንኸተማኽረኒ ዘይሕሰብ እዩ። የቐንየለይ፣ ንጓለይ ከተድሕና ብምጉያይክን ብልበይ እየ ዘመስግነክን። እንታይ ኢሉ ከም ዝቕጽል ጠፊእዎ ንኻልኢታት ዘረባ ኣቋረጸ። ሓንትን ናይ መወዳእታን ምስ ኣምበር ንኽትራኸባ ክሕግዘክን እየ። ድሕሪኡ ግን በጃኽን ደጊምክን ንኸራኽበክን ከይትሓታኒ። ሊዛ ኣተኲራ ጠመተቶን ኣመነቶን። ወላ እኮ እቲ እሙን ሰብ ናይ ኣምበር ይንበር፣ ቅድሚ ስድርኡ ግን ኣይሰርዓን እዩ። ሊዛ ካብ ሆስፒታል ከይወጸት ናብ ኣማ ደዊላ እታ ህጻን ደሓን ምዃናን ጋሪ ንኽሕግዘን ፍቓደኛ ምዃኑን ኣበሰረታን። ጋሪ ደዊሉ ሓደ ኣካያዲ ስራሕ ናይ ሓንቲ መጽሔት ምስላ ኣብ ቀዳማይ ገጽ መጽሔት ንኽህሉ ድላያ ምዃኑ ከም ዝነግሮ ገሊጹላ። ብታሕጓስ ክሳብ ክትጽለል እያ ድልያ። ምሸት ሰዓት 7 ኣብ ግሎሪ ሆቴል ተራኺቦም ብዛዕባ ውዕል ንኽዝተዩ ቆጸራ ከም ዝሓዘላ ነጊርዋ ኣሎ። ሊዛ፣ ተካል መዓልቲ ኢኺ ውዒልኪ። ኣማ መለሰት። ሸቐልቀል ዝበዝሖ መዓልቲ ከም ዝወዓለት ተረድአትላ። ደሓን እየ። ሊዛ መለሰት። እንቋዕ ጥራሕ እታ ህጻን ደሓን ኮነት። ሕጂ ግን ጉዳይ ኣምበር ኣብ ናይ መወዳእታ ምዕራፍ ምብጻሕ እዩ። ሰላም ሰላም ዝኸበርኩም ተኸታተልቲ ልቢ ወለድ ዛንታ ንግስቲ። ቅንያትኩም ሰላም ዝዓሰሉ ነይሩ ክኸውን እንዳተተስፈኹ ናብ ናይ ሎሚ ዝቕጽል ክፋል ከብለኩም። ኣንባቢት ሳሊና ሓጎስ። ንግስቲ 51 ክፋል። ሊዛ ካብ ሆስፒታል ከይወጸት ናብ ኣማ ደዊላ እታ ህጻን ደሓን ምዃናን ጋሪ ንኽሕግዘን ፍቓደኛ ምዃኑን ኣበሰረታን። ጋሪ ደዊሉ ሓደ ኣካያዲ ስራሕ ናይ ሓንቲ መጽሔት ምስላ ኣብ ቀዳማይ ገጽ መጽሔት ንኽህሉ ድላያ ምዃኑ ከም ዝነግሮ ገሊጹላ። ብታሕጓስ ክሳብ ክትጽለል እያ ድልያ። ምሸት ሰዓት 7 ኣብ ግሎሪ ሆቴል ተራኺቦም ብዛዕባ ውዕል ንኽዝተዩ ቆጸራ ከም ዝሓዘላ ነጊርዋ ኣሎ። ሊዛ፣ ተካል መዓልቲ ኢኺ ውዒልኪ። ኣማ መለሰት። ሸቐልቀል ዝበዝሖ መዓልቲ ከም ዝወዓለት ተረድአትላ። ደሓን እየ። ሊዛ መለሰት። እንቋዕ ጥራሕ እታ ህጻን ደሓን ኮነት። ሕጂ ግን ጉዳይ ኣምበር ኣብ ናይ መወዳእታ ምዕራፍ ምብጻሕ እዩ። ኣማ ካብ ምስኣ ክሰርሓ ዝደልያ ትካላት ብዙሕ ኢሜይላትን ደወላትን ይመጻ ነበረ። ከምቲ ልሙድ ንኹለን ንግዚኡ ከተዕርፍ ከም ዝደለየት እናሓበረት ብትሕትና ነጸገተን። ሓንቲ ካምፓኒ ኢሜይል ምስ ሰደደትላ ግን ኣብ ርእሲ እቲ ልሙድ መልሲ ተወሳኺ ክትውስኸሉ ንሊዛ ሓበረታ። ከምዚ ዝተባህለ ሰብ ኣብቲ ትካሎም ክሳብ ሕጂ ይሰርሕ እንተሎ ደጊመ ምስኦም ንኽሰርሕ ፍቓደኛ ዘይምዃነይ ብትሕትና ሓብርዮም። ኤዲተር ናይቲ ካምፓኒ ድሕሪ ስምን ተግባርን ናይቲ ሰራሕተኛኡ ምፍላጡ ብቐጥታ እዩ ናብ ቤት ጽሕፈቱ ከይድዎ። ካብዛ ሰዓት እዚኣ ስራሕኻ ኣቋርጽ። ዓማዊልና ብስነ ምግባርና እዮም ዝፈልጡና። ስለ ዝኾንና ኢና ውዕል ኣማ ኣፍሪስናዮ ነይርና። ከመይ ዝበሉኻ ሰብ ኢኻ? ከም ሓንቲ ኣመንዝራ ኮይና ንኽትሰርሓልካ ሓቲትካያ? ውዕልና ምስ ኣፍረስናዮ ምስኣ ዘራኽብ ምኽንያት ከም ዘይብልና ነጊረካ ነይረ እንዴ? ከመይ ዝበሉኻ ስዲ ኢኻ? ኦ፣ ጌጋ መዓልቲ ውዒለ፣ ይቕሬታ። እቲ ማናጀር በቲ ዘይተጸበዮ ሳዕቤን ወታእታእ በለ። ብዙሕ ዘረባ ከይተዛረብካ ንብረትካ ጠርኒፍካ ካምፓኒና ግደፈልና። ኤዲተር ተዛረበ። ተሓጋጋዚታ ስምካ ከይተረፈት እያ ፈሊጣቶ። ስለዚ ስምካ ምስዚ ካምፓኒ ተተሓሒዙ ክለዓል ኣይደልዮን እየ። ኤሪክ መሊኡ ካብ ሕማሙ ብዘይምሕዋዩ ናብ ቤት ጽሕፈቱ ኮላይዶስኮፕ ኣይተመለሰን። እንተኾነ ነቲ ብደገ ዝርእዮ ናብ ስራሕ ዘይተመልሰ። ኣብ ናይ ገዝኡ ቤት ጽሕፈት ኮይኑ ንገለ ውዕላት ዳግመ ግምት እናገበረሎም ከሎ ሉክ ብደገ ኮይኑ ንኽኣቱ ፍቓዱ ሓተተ። ምስ ኣተወ መዝገብን ቪድዮን ናይ ማርክ ዊቲከር ዝሓዘ ፍላሽ ኣቐበሎ። ኩሉ ናይ ዝሓለፈ ኣዋርሕ ምንቅስቓሳት ናይ ማርክ ዊቲከር። ሉክ ነዚ ኣእማኒ መርትዖታት ንኽእክብ ብዙሕ ሃለኽለኽ እዩ ኣሕሊፉ። ሉክ ድሕሪ ምኻዱ ቁሩብ ጸኒሓ ኣማ ማዕጾ ከፊታ ኣተወትን ሰዓት ክንደይ ኣሎ ሰዓታ ሪኣ ኣረጋገጸትን። ክሳብ ሕጂ ትሰርሕ ኣለኻ? ኣነ ዳ ሎማዓንቲ ተዛኒኻ ንኽትውዕሊ ነይሩ ትጽቢተይ። መን ዳ እዩ ሕሹኽ ኢሉኪ ኣብ ሰዓታ መጺኽኒ? ንዕስ ኮፍ በሊ። ብኢዱ ናብቲ ኣብ ኮምፒተር ዝነበረ ቪድዮ እናኣመልከተ ተዛረበ። ማርክ ዊቲከር ኣብ ዝሓለፈ ወርሒ ንኣርባዕተ ሞዴላት ሓጊዝወን ኣሎ። ሓንቲ ካብአን ንኤች ወርልድ ኢንተርቴይንመንት እያ። ኣማ ነቲ ክሳብ ዝደቀቐ ሓበሬታታት ሒዙ ዝነበረ መዝገብ ሪኣ ተጸወገት። ከመይ ድዩ ዝበልዎ ጓሓፍ እዩ እዚ? ተዛረበት። ነዚ መርትዖታት ሒዝና ንንጽህናኺ ከም ዓለባ ጻዕዳ ከነምስሎ ንኽእል ኢና። ኤሪክ፣ መመሊስካ ኢኻ ተገርመኒ። እንተ ደሊኻ ክትገብሮ ዘይትኽእል የለን። ኣዒንታ ካብቲ መዝገብ ኣልያ ንኤሪክ እናጠመተት ዘረባኣ ቀጸለት። ንፖላይስ ከም ሰራሕተኛ ቆጺሮም እየ ጥራሕ ከይትብለኒ። እዚ ኣረጊት ዝኾነ ባዕለገ ሰብኣይ ኣካይድኡ ክንድቲ ምስጢራዊ ኣይነበረን። ስለዚ እንተ ደኣ ቁሩብ ግዜን ዓቕልን ጌርካ ንሕሉፉ ፈቲሽካዮ ኣሸጋሪ ኣይኮነን። ኣማ ደጊማ ነቲ መዝገብ እናኣሕለፈት ኣስማት ናይተን ሞዴላት ረኣየቶ። ሃንደበት ኣብ መንቀራቕሮ ሓሳባት ሰጠመት። ነዛ ሓበሬታ እንተ ኣልሒዃቶ ንንጽህናኣ ከም ጸሓይ ማሕ ከብለላ እዩ። በንጻሩ ንመጻኢ ናይዘን ሞዴላት ግን ከተዕንዎ እያ። ነዚ ኸኣ ክትውዕሎ ኣይትደልን እያ። እዘን ሞዴላት ኣብ ሕማቕ ኣውዒለን ኣይፈልጣን እየን። ስለዚ ኣብ ጓሂ ክትሸመን ኣይትደልን እያ። ብዘይብኡ ንነብሳ ቀባሪኦም ዘይፈልጡ ፈንጂታት ከተጻውደላ ኣይትደልን እያ። ምኽንያቱ ጸላእቲ እያ ከተብዝሕ። ኤሪክ ጣልቃ ኣትዩ ካብቲ ኣትያቶ ዝጸንሐት ሓሳብ ኣገላገላ። እዚ መርትዖታት ቁሩብ ደንጉዩ ኣብ ኢድና በጺሑ። ኣቐዲሙ እንተዝመጸና ነይሩ ካብቲ ንነዊሕ ዝኸደ ኣሰቃቒ ጸለመታት ቀልጢፍኪ ምተገላገልኪ። ኣማ ክሳብቲ ብፍቕሩን ሓልዮቱን ተፈሲሁ ዝሰራሰር ዝነበረ መንፈሳ ዝግ ዝብለላ ንኣካላ ኣዛንያ ኣዝቀጠት። ጸኒሓ ርእሳ ብኣሉታ እናነቕነቐት ተዛረበት። ኣብ ሰዓቱ እዩ መጺኡ። ኣምበር ነዚ ጸለመ ኮነ ኢላ እናፈለጠት እያ ኣልሒዃቶ። እንተኾነ ነዚ ጸለመ ዘናውሕዎን ዓብዪ ኣቓልቦ ንኽረክብ ዝሰርሑን ኣባላት ኤች ወርልድ እዮም። ናይቶም ማናጀራት እከይ ሚሎም ኩዒትካ እዩ ዘይርከብ። ኣማ መበገሲ ናይዚ ኩሉ እንታይ ምዃኑ ትፈልጥ እያ። ወላ ደኣ ከም ዘለዎ ነዚ ምስጢር ኣይትጠቀምሉ እምበር ስነ ስርዓት ብዘለዎ ኣገባብ ናብ ረብሓኺ ከም ተውዕልዮ ግን ርግጸኛ እየ። ኤሪክ ሰዓቱ ምስ ረኣየ፣ ንኣምበር ክትረኽብያ ኣይትኸድን ዲኺ? ማለተይሲ ንኽትወጽእ ዝተዳለኻ ኣይትመስልን። ሰዓትኪ ኸኣ እናኣኸለ እዩ። በይንኻየ ኣብ ገዛ ክገድፈካ ማለት ድዩ? ኣማ ንምዕጉርቱ ብኣጻብዕታ ደረዘቶም። ኣጆኺ፣ ዘሰክፍ የብልክን ክኽእሎ እየ። ኣማ ድሕሪ ኣጥቢቓ ምሕቋፋ ንቆጸራኣ ንኽትዳሎ ንቤት ጽሕፈቱ ገደፈትሉ። ምስ ወጸት ኤሪክ ናብ ሉክ ደወለ። ኣማ ናብ ጉለሮ ሆቴል ድሕሪ ቁርብ ክትብገስ እያ። ስለዚ ገለ ሰራማት ጋዜጠኛታት ይኹኑ ካልኦት ሓሊፎም ንኸይጸንሑ ከተረጋግጽ ደልየካ ኣለኹ። ተወሳኺ ከሸግረካ እየ። ንተወሳኺ ሰዓታት ኣብ ንጡፍ ስራሕ ክትጸንሕ ኢኻ። ጸገም የለን ዓምና። ሉክ መለሰ። ጥራሕ እቲ ክገብሮ ዘለኒ ኣብ ሰዓቱ ሓብረኒ። ብኣካል ክትከይድ ዲኻ? ግድን ከኣ እምበር፣ ኣብ ጎኒ በዓልቲ ቤተይ ኮፍ ክብል ደልየ ኣለኹ። ኤሪክ መለሰ። ሰማይ ብብልጭ ብልጭ ዝብሉ ከዋኽብቲ ዘቕቢቡ ነበረ። ኣምበር ካብታ ዝተኻረየትላ ገዛ ድሕሪ ነዊሓ ንደገ ወፅያ። ናፍቖታ ከም ተውፅእ ዘላ ንኸባቢኣ ብደስታ ጠመተቶ። ካብታ ጥንሳ ዝተነጸላ መዓልቲ ብተደጋጋሚ እዩ ብጉድለት ጥዕና ጽቡቕ ዘይተሰምዓ። እንተኾነ ሕክምና ኸይዳ ንኸይትርአ ልዕሊ ጥዕናኣ ሰባት ሃለዋታ ንኸይፈልጡ ኣሻቒልዋ። ብዘይ ብኡ ገንዘብ ከተውፅእ ኣይደለየትን። ጋሪ፣ ክሳብ ስራሕ ጀሚረ እግሪ ዝተክል ንእሽቶ ዓቕሊ ክትገብር ኢኻ። ኣምበር ተዛረበት። ሓደ ኸመይ ዝበልዎ ኣብ ገምገም ማይ ዝርከብ ገዛ ክገዝእ እየ። ሽዑ ከም ቀደምና ናብቲ ምቾት ህይወትና ክንምለስ ኢና። ድሕሪ እዚ ኩሉ መግረፍትን ቃንዛን ደም ከይተፀየኩ ካብ ኣምለጥኩ እቲ ብሉፅ ዕድል ብሕጂ ምዃኑ ነብሰይ ይነግረኒ ኣሎ። ጋሪ ብሓይሊ ክምስ በለ። ክሳብ ሕጂ ሓሪቕካ ዲኻ ዘለኻ? ንስምዒቱ ዘንበበቶ እያ ትመስል ሓተተቶ። ዘይውሑዳት መግዝኢ ክዳን ዝኾና እየ ወሲደልካ። ማዕረ ክንዱ ክትኩሪ የብልካን። ጋሪ ሕጂ እውን ኣክንዲ ዝምልሰላ ብዛዕባ እታ ዝሓመመት ጓሉ እዩ ዝሓስብ ነይሩ። እቲ ንመሐከሚ ጓሉ ኢላ ኣማ ዝሃበቶ ገንዘብ እያ ኣምበር ክዳን ንኽትገዝኦ ወሲዳትሉ። ሓቀኛ ስምዒቱ ብውሽጡ ሓቢኡ። ኣምበር፣ እዚ ኩሉ ዓመታት ከመይ ገይረ ተኣዚዘክን ተንከባኺበክን? ከም ብስክፍታ ቁሩብ ሰጋ ኢሉ ብትሑት ድምፂ ሓተታ። ጽቡቕ። እንተታት ከይበለት መለሰትሉ። ሕጂ ንምንታይ ኢኻ ትሓተኒ ዘለኻ? ምስ ሓንቲ መጽሔት ውዕል ክኣቱ እየ። ድሕሪኡ ገንዘበይ ምስ ሃቡኒ ክመልሰልካ እየ። እንታይ ኮንካ ኢኻ ከም ህፃን ምኒን ትብል ዘለኻ? ጋሪ ቀኒዑ ጠመታ። ቃላታ ዓረ እናጠዓምዎ ወሓጦም። ሚዛናዊ ኮይኑ ክሓስብ ምጀመረ። ፍልሊ ኣማን ኣምበርን ክርድኦ ጀመረ። ኣምበር ናይ ጽባሕ ሳዕቤን ኣይግድሳን እዩ። በታ መዓልቲ እያ ትሓስብ። ኣማ ግን ውጥናን ዕላማኣን ብግቡእ ሰሪዓ እያ ትጓዓዝ። ወላ እኳ ኣማ ከም ውጥን ናይ ዕላማኣ ትጥቀመሉ ከም ዘላ ይፍለጥ ቅር ኣይበሎን። ምኽንያቱ ሰብኣውነት ሃልይዋ ከም ሰብ እያ ቀሪባቶ። ኣምበር ግን ከም ሰብ ኣብ ግምት ኣእትያ ብዛዕባ ኩነታቱ ሓሲባ ኣይትፈልጥን እያ። እቲ ገንዘብ ንመሐከሚ ጓለይ ኢለ ሒዘዮ ዝነበርኩ እዩ። ኣብ መወዳእታ እቲ ክብሎ ዝደለየ ብጉሂ ልቢ ተዛረባ። ኣምበር ቅድሚ ምዝራባ ኣብ ገጻ ሕርቃን ተራእያ። ካብ ገዛ እኮ ክንገብሮ ንኽእል የለን። ይቕሬታ፣ ብዘይብኡ ሓደ ንደረጃይ ዘይበቅዕ ክዳን ገይረ ምስ ዝኸዶም ኣይክቆጽሩንን እዮም። ዝኽፈሎ ገንዘብ ኣይክህልወንን እዩ። ንዓኻ እውን ደሞዝካ ኣይክኸፍለካን እየ። ሕብሪ ገጽ ጋሪ ተቐየረ። ብዛዕባኣ ትሓስብ ኣዝያ ስስዕቲ ምዃና ይፈልጥ እየ። ብውሽጡ ሓሰበ። ማዕረ ክንዲ ዝጨካን እያ። ጓለይ ሓሚማ እናበልክዋስ ኣይግደሳን። ዋ፣ ስለምንታይ? ወላ ክንድታ ዝነኣሰ ሰብ ኣብ ከባቢኣ ዘለዉ ሰባት ዘይትግደስ። ክሳብ ክንድኡ ብዛዕባ ነብሳ ጥራሕ ትሓስብ ካብ ኮነት ነዚ ሕቶ ሓቲቱ ዘምጽኦ ለውጢ ኣይክህልዎን እዩ። ኣይጸንሑን። ኣብ ሰዓቶም ኣብ ግሎሪ ሆቴል በጽሑ። ኣምበር ኣብ ቅድሚኣ ዝጸንሐታ ታክሲ ተሰቒላ ምስ ትኸይድ ደረጃኣ ዘንቆልቁል ኮይኑ ስለ ዝተሰምዓ ንጋሪ ሊሞዞ ዓይነታ ታክሲ ንኸዳልወላ ኣዘዘቶ። ኣብ ዝኸደቶ ቦታ ከም ሓንቲ ኮኸብ ኮይና ክትረአ ኣለዋ። ከምኡ ምስ ትገብር ጥራሕ እዩ ክብረታ ዝሕሎ ኮይኑ ዝስምዓ። ሰራሕተኛታት ናይቲ ሆቴል ንኣምበርን ጋርን እናኣተዉ ረኣይዎምን ሓድሕዶም ሕሹኽሹኽ ክብሉ ጀመሩን። እንተኾነ ከምቲ ኣምበር ትደልዮ ዓይነት ሕሜታ ኣይኮነን። ሓቂ ኣምበር እያ እዚኣ? ዓይነይ ድዩ? ኣታ እዚኣ ደኣ እታ ናይዚ ክላባዕ ዝቐነየ ወረ መበገሲት እንድያ። ዘይእመን እዩ እኮ። ለምቁነ ዶ ኣይኮነትን እያ ጥንሲ ኸይድዋ ካብ ሆስፒታል ወፂኣ። መዓስ ንመዓስ ኣረኻኺባትሉ ንስራሓ ተመሊሳ። ግደፎ ጥራሕ፣ ሕጂ እውን ከም ቀደማ መቐነይና ዝኸውን ሓድሽ ወረ ክትፈጥረልና እያ። ኣምበር ወላ እኮ ንሕሹኽትኦም ተስምዓዮ ኣይተገደሰትሎምን። ተኽ ኢላ ናብ ሪሰፕሽን ከይዳ ናብታ ብቆጸራ ዝተሓዘአትላ ክፍሊ ንኸሰንይዋ ተወከሰታ። ምስ በጽሐት ኣብቲ ክፍሊ ዝኾነ ሰብ ኣይረኣየትን። ዝኾነ ናይ ሰዓት ወይ ናይ መዓልቲ ምድንጋር ከይህሉ ጋሪ፣ ርግጸኛ ዲኻ? ኣትዮም ንሰዓት ዝኸውን ተጸብዮም ዓቕላ ምስ ወደአት ንኽትብገስ እናተዳለወት ሓተተቶ። ዝመጹ ኣይመስሉን። ቀልጢፍና ካብዚ ከባቢ ንርሓቕ። ገጻ ዘይከምቲ ክትኣቱ ኮላ ክጽምሉ ጀሚሩ ነበረ። ርግጸኛ እየ። ጋሪ መለሰ። ደጋጊመ ርእየዮ እየ። ግድን ከኣ ክመጹ እዮም። ድሕሪ ቃላት ጋሪ ማዕጾ ክፍሎም ተኸፍተ። ኣምበር ብምድንጓዮምን ምምጽኦምን ሕርቃንን ሓጎስን ተሓዋዊስዋ ናብ ኣፌት ጠመተት። እንተኾነ እተን ዝኣተዋ ኣማን ሊዛንን ምዃነን ምስ ረኣየተን እቲ ሕውስዋስ ስምዒት ሒዙ ዝነበረ ገጻ ንእለቱ ብስንባደ ተተክአ። ናይ ብሓቂ ዲኻ ኣማ? ኣምበር ወጨጨት። ወላ ሎሚ ነዛ ዝረኸብክዋ መጽሔት ክትተሃላለኽን ወሲንኪ? ኣማ ክሳብ ኣምበር ባዕላ ምስ መጽሔት ከም ዘይተቋጸረት ዝርድኣ ከተጸቅጥ ወሰነት። ሊዛ ግን ኣማ ኣይኮነትን። መን ኮንኪ ደኣልኪ ኣማ ምሳኺ ዝተሃላለኸት? ንዓኺ ትደሊ መጽሔት የላን። እንታይ ማለትኪ እዩ? ዘረባ ሊዛ ስክፍታ ፈጠረላ። ንሎሚ ምሸት እንዴ ምስ ሓንቲ መጽሔት ቆጸራ ሒዘ ዘለኹ። ኣው ይቕሬታ። ሊዛ ተዛረበት። መጽሔት ዘይኮነት ኣማ እያ ናብዚ ዓዲማትኪ። ኣምበር ብቓላት ሊዛ ሰንቢዳ ናብ ጋሪ ቁልሕ በለት። ምስ መጽሔት ቆጸራ ሒዘልኪ ኣለኹ ኢልካ ከተታልለና ኣይተጸበዃን ኣንታ ጠላም። ጋሪ ዘጋጠመ ከም ዘየለ ንኣምበር እናጠመተ መለሰላ። ንኻልእ ጠላም ኢልኪ ክትጻረፊ ኣየመልክዓልክን እዩ። ዘክርዮ እሞ ኣብ ሕማቅክን ጽቡቅክን ኣብ ጎንኺ ዶ ኣይኮንኩን እየ ነይረ? ንስኺ ግን ከይተሰከፍኪ ኢኺ ንመሐከሚ ጓለይ ኢለ ዝሓዝክዎ ገንዘብ ኢኺ ወሲድክለይ። ኣነን ንስኽን ከም ጓነት ኢና። ኣምበር ንጋሪ ንኽትጥሕሮ ኣፍጢጣ ጠመተቶ። ብሕርቃን ዝኣክል ክትትኮስ ዝደለየት ኮይኑ ተሰምዓ። ንኻልእኻ ጓለይ ሓሚማትኒ ኢልካ ሻጥሮ። ጓልካ ሓሚማ ዘይኮንካ ጠሊምካኒ፣ ገንዘብን ዓቕምን የብላን ኢልካ ስለ ዝነዓቅካኒ ኢኻ። ኣማ ንሊዛ ብርእሳ ምልክት ገበረትላ። ሊዛ ካብ ቦርስኣ ኣውጺኣ ንጋሪ ካርድ ናይ ባንክ ሃበቶ። እዚ ካርድ ውሰዶ፣ ናይ ዕዳ ካርድ እዩ። ክትከፍል ከለኻ ብቐጥታ ካብ ሕሳብና እዩ ክውሰድ። እንተኾነ ድሩት ዓቕሚ እዩ ዘለዎ። ምናልባት ንመሐከሚ ጓልካ እንተጎዲሉካ ርኸበና። ጋሪ ነቲ ካርድ ክቕበሎ ከሎ ኣጻብዕቱ ኣንፈጥፈጠ። ምራቑ ንውሽጡ ውሒጡ ተዛረበ። የቐንየለይ። ኣምበር መቀናቕንታ ኣብ ጉዳይ ተሓጋጋዚኣ ጣልቃ ትኣቱ ብምህላዋ ክትኣምን ኣይከኣለትን። ጽሉል ዲኻ ጋሪ? ብሰንኪ ገንዘብስ ንዓይ ከይድካኒ? ጽናሕ በል ክትርኢ ኢኻ። ጓልካ ደኣ ወላ ብዘላቶስ ከረፍ ኢላ ዘይትምሽምሽ። ይግድሰኒ ድዩ ኣምበር? ኣምበር ማዕረ ክንደይ ስስዕትን ንነብሰይ በሃሊትን ምዃና ይፈልጥ እዩ። እንተኾነ ክንድዚ ሰስዐ ትሰስዕ ማዕረ ክንድኡ መባህረር ዘረባ ክትዛረብ ኣይተጸበያን። ካብ ምዝራብ ሓሊፍኪ ኣብቲ በጺሐዮ የብልክን። ከም ኣማ ክትኮኒ ወይ ክትወዳደሪ ኢልኪ ኣይትሕሰብዮ። ብብቕዓታ ካባኺ ስለ ትበልጽ ጥራሕ ኣይኮነትን ከምኣ ክትኮኒ ዘይትኽእሊ። ልዕሊ ኩሉ ሰብኣውነት ዘለዋ ሰብ እያ። ድሕሪ ምዝራቡ ቃላት ኣምበር ከይሰምዐ ንሰለስቲኤን ገዲፍወን ካብቲ ሆቴል ወጸ። ኣማ ከም ኣመላ ኣምበር ኣንነታ ንኸተርእያ ኣጽቂጣ ተጸበየት። እንተኾነ ኣምበር ድሕሪ ምስ ጋሪ ምፍልላያ ቅድሚ ዝኣገረ ክትጥንቀቕ መረጸት። ኣቐዲማ ኣማ ኣብቲ ክፍሊ ካሜራ ወይ መምልኢ ድምጺ ኣጻዊዳ ንኸይትህሉ ነቲ ክፍሊ ቀልጢፋ ብዓይና ኮለለቶ። ኣብዚ ንኽራኸባ መጽሔት ተመሲላ ካብ ኣሽክዐታ ግድን ገለ ስለ ዝደለየት እያ። ኣማ፣ እንታይ ኢኺ ደሊኽኒ? ኣይትሻቐሊ። ኣማ ተዛረበት። ከይተሰከፍኪ ከም ቀደምኪ ኩኒ። ብዙሕ ንዘራረበሉ ጉዳይ ዘለና ኮይኑ ስለ ዝተሰማዓኒ እዩ ንኽንዘራረበሉ ዓዲመኪ። ብዛዕባ ምንታይ ኢኺ ትዛረቢ ደሊኺ? ኣምበር ሓተተት። ንናታን ብኸመይ ከም ዘሕደግኩኺ ዲኺ ክትፈልጢ ደሊኺ? ወላ እኮ ኣብዚ ግዜ እዚ ልዕለይ ጥዒሙኪ ይሃሉ፣ ነዚ ሓቂ ግን ክትቅይርዮ ኣይትኽእልን ኢኺ። ትፈልጢ ዲኺ፣ ጎኒ ጎኑ ክትከዲ ከለኺ ማዕረ ክንደይ ተጽልእዮ ከም ዝነበርኪ? ምስክነይቲ። ትፈልጢ ዲኺ ኸኣ ኣብታ ክትምርዓውላ ዝሓሰብኩምላ ለይቲ ናታን ምሳይ ከመይ ዝበለት ዘይርሳዕ ለይቲ ከም ዘሕለፈ? ኣምበር ንኣማ ንኸተሕርቓ ኣፍ ልባ ነፊሓ ተዛረበት። ከምኡ ስለ ዝገበርኩም ብልበይ እየ ዘመስግነኩም። ኣማ ኮፍ እናበለት ንኣምበር ክምስ በለታ። በሊ፣ ንስኺ ኸኣ ብዛዕባይ ዘይትፈልጥዮ ከፍልጠኪ። እቲ እኮ ንናታን ንኸይምርዓወኒ ኢልኪ እግርኺ ከም ዝተሰበርኪ ኮይንኪ ክትዋስኢ ከለኺ፣ ንኻልእ ሰብ ከም ዝተመርዓኹ ትፈልጢ ዲኺ? ተመርዒኺ? ንስኺስ ተመርዒኺ? መን ተመርዒኪ? ሓደ ከም ዘስሕቕ ዘረባ ዝሰምዐት ሰሓቐት። ኢዳ ናብ ኣማ እናኣመልከተት፣ ክትሕስዊ ከለኺ ካልኦት ዘይከለልዩኺ ይኽእሉ እዮም። ኣነ ግን ልዕሊ ማንም እየ ሕሉፍኪ ዝፈልጦ። ከመይ ዲኺ ብፍቕሪ ንናታን ጽልል ኢልኪ ኔርኪ? ንናታን ከተሐጉሲ ክትብሊ ዘይትገብርዮ ኣይነበረክን። ንኣብነት ንዕኡ ከተሐጉሲ ዶ ኣይኮንክን ኢኺ ኣብ ናይ በላም ምርኢት ኣክንደይ ኮይንኪ ዝተሳተፍኪ? እዚ ኩሉ ህልኽ ንናታን ኣብ ሕቑፍኺ መሊስኪ ሕነኺ ንምፍዳይ ኣይኮነን ድዩ ነይሩ? ንስኺስ ተመርዒኺ? ሓሳዊት! እቲ ሓቂ ንስዕረትኪ ምቕባል ስለ ዝሰኣንክዮ ጥራሕ ኢኺ ምኽንያት ትፈጥሪ ዘለኺ። ትም ኢልኪ ኮለል ኣይትበሊ። እቲ ሓቂ ክልቴና ኢና ኣጥዒና ንፈልጦ። ኣማ ኣምበር ዘረባኣ ክሳብ ትውድእ ቀው ኢላ ጠመተታ። ነዚኣ ዓይነት ሰብ ብኸመይ እዮም ሰብኡት ዝግደሱላ ገረማ። ግን ከኣ ኣይሰኣኑን እዮም ዓይኒ እንታይ ድራራ ዝብሉ። ጠባይ ይኹን ልቦና ናይታ ሰብ ዘየገድሶም። ምናልባት ከም ናታን ሕጽይቲ ዘላቶ ንኽሰርቕ ክግደሰላ ይኽእል እዩ። ልክዕ ከም ጋሪ ሰበይቱ ዘላቶ እውን። ከምዚኦም ዝበሉ ሰባት ልክዕ ከም ኣምበር ዝጠባያ ጓል እያ ተድልዮም። ነዚ ዝብሎ ዘለኹ ባዕልኺ ነዊሕ ከይጸናሕኺ ንሓቅነቱ ከተረጋግጺ ኢኺ። ኣማ ኮፍ ኣበሃህላኣ እናኣመዓራረየት ተኺላ ናብ ኣዒንቲ ኣምበር ጠመተት። እዚ ኩሉ ግዜ ፍቕሪ ናታን ምውጻእ ኣቢኒ ምስ ግሎባል ዝነበርኩ እዩ ዝመስለኩም። ሕስብ እሞ ኣብልዮ፣ ሓንቲ መዓልቲ ከስሕቶ ፈቲነ ይፈልጥ ድየ? ወይ ብቓል ይኹን ስምዒት ምሳኺ ተዋጢጠሉ ይፈልጥ ድየ? ክትፈልጢ፣ ናይ ግሎባል ጻንሒተይ ምስ ናይ ናታን ፍቕሪ ዘተሓሕዝ የብሉን። እቲ ሓቂ ናብ ሞያ ሞዴል ክምለስ ስለ ዝደለኹ እዩ። እቲ ምልሶተይ ከኣ ብዋጋኹም ንክኾነለይ። ከም መደባተይ እቲ ዋጋ ክልቴኹም ከፊልኩሞ ኢኹም። ኩነታትኩም እሞ ረኣዮ። ደረጃኺ ከም ናብ ዝኾነ ሰብ ከዕምጭቓ ዝኽእል ጻጸ ዶ ኣይኮነን እዩ ኣንቆልቂሉ? ከምኡ ካብ ኮንኪ ንዓኺ ሓስየ ክረኽቦ ዝኽእል እሞ እንታይ እዩ? ልክዕ ኣማ ዘረባኣ ምስ ወደአት ማዕጾ ናይቲ ዝነበርኦ ክፍሊ ተኳሕኩሐ። ኣይጸንሐን ሓደ ወይተር ቡን ሒዙ ኣተወ። ወይዘሮ ኣማ፣ እዛ ቡን በዓል ቤትኪ ዝጋበዘኪ እያ። ኣማ ክምስ ኢላ ነታ ቡን ተቐበለታ። የቐንየለይ። ኣማ በቲ ወይተር በዓል ቤትኪ ክትበሃል ዝሰምዐት ኣምበር ዳርጋ ነቲ ናይ ተብተብ መርዓ ኣመነትሉ። እቲ ከም ግድላት ዘይተፈትሐላ ግን ንመን እያ ተመርዕያ እሞ ኸኣ ሕጽይቲ ናታን ከላን እዩ። እዚ ኩሉ መታን ንናታን ካብ ሕቑፊ ኣማ ንኽትሰርቆ ኢላ ዝፈሓሰቶ ተንኮላት ንጽቡቕ ኣማ ኮይኑ ከይከውን ሰግአት። ንመን ኢኺ ተመርዒኺ? ቃላት ከም ካብ ጎረሮኣ ተተኲሶም ዝወጹ ሓይልን ጸቕጥን ነበሮም። ናይ ብሓቀይ ድየ እዚ ሕቶ ዝሓታ ዘለኹ? ኣምበር ብውሽጣ ሓሰበት። እዚ ኩሉ ንናታን ካብ ሕቑፋ ንኽሰርቆ ዘሕለፍክዎ ሃለኽለኽ ንወላ ሓንቲ ኣይኮነን ማለት ድዩ? እዚ ኩሉ ሞያይ ረሲዐ ንኣማ ብቕንኢ ጣዕ ከብላ ኢለ ዘሕለፍክዎ ዓመታትስ ንኸንቱ እዩ? እስከ ቁሩብ ገምቲ። ኣማ ተዛረበት። በዓል ቤተይ መን ክኾን ይኽእል? ኣምበር ቀው ኢላ ንኣማ ጠመተታ። ካብ ዕለት 19 ነሓሰ ምስ ኣማ ዝረኣየቶ ወይ ክትጥርጥሮ ትኽእል ሰብ እንተሎ ንኽትዝክር ንድሕሪት ተመልሰት። ኣብ ናይ በላ ምርኢት ካብ ኩሎም ካብቲ ኣዳራሽ ዝነበሩ ሰባት ሓደ ንበይኑ ኣብ ጎኒ ኣማ ደው ኢሉ ጸግዒ ከም ዝኾና፣ ከምኡውን ኣብ ሜክሲኮ መዕርፎ ነፈርቲ ብሓደ ከለዉ ተመሳሳሊ ሰብኣይ ንሚያ ዓበድበድ ከም ዘበላ፣ ብዘይካዚ ኣብ ናይት ጋላ ክልቲኦም ተመሳሳሊ ናይ መጻምድቲ ዝመስል ክዳን ለቢሶም ከም ዝነበሩ፣ ወላ እኮ ነቲ ኣብኡ ምስኡ ዝተሰኣለቶ ስእሊ ከም ንመዕበዪ ስማ ክትጥቀመሉ ኢሎም የጸልምዋ፣ ደጊሙ ብዘየዳግም ኣገባብ ኣብ ጎና ደው ኢሉ። ርክቦም ከም ምስጢር ኮይኑ ክጸንሕ ዝኸኣለ፣ ነዞም ኣምበር ዝዘከረቶም ነጥብታት ከም ዛንታ ሰሪዑ ክጽሕፎም ዘኸኣለ ሰብ ስለ ዘየለ ጥራሕ እዩ። ኣምበር እታ ቀዳመይቲ እያ ንሕሉፎም ከም ዛንታ ሰሪዓቶ። ድሕሪ እዚ ንርክቦም ንኽትግምቶ ኣይከበዳን። ኣካይዲ ናይ ስራሕ ኮላይዶስኮፕ፣ ንጉስ ናይ ኢንተርቴይንመንት ኤሪክ ሮበርት፣ ሰብኣይ ኣማ ማለት ድዩ? ግምታ ብውሽጣ ንውሽጣ ብስግኣት ሓተተቶ። ኣጻብዕቲ ኣምበር ብዘይ ፍቓዳ ኣንፈጥፈጡ። ንሳ ነቲ ጓሓፍ ዝኾነ ናታን ሰሪቓ ካብ ሕቑፋ ንኸይሞልቋ ኣብ ቃልሲ ከላ፣ ኣማ ንኤሪክ ሮበርት እያ ተመርዕያ ነይራ። ኣማ ገለ ከም ዝገመተት ተረዲእዋ፣ ርእሳ ኣቕኒዓ ንኣምበር ጠመተታ። ሕጂ እውን ቅድሚ ምዝራባ ማዕጾ ናይቲ ክፍለን ደጊሙ ተኸፍተ። እዚ ናይ ሕጂ ነቲ ማዕጾ ዝኸፈቶ ሰብ ከም ናይ ቅድሚኡ ሰራሕተኛ ናይቲ ሆቴል ኣይኮነን። ሓደ ኣብ ገዛ ንኸዕርፍ ዝተሓበሮ ሰብኣይ እዩ። ኤሪክ ብቐሊሉ ዘይድፈር መንፈስ እዩ ዘለዎ። ከምዚ ንኽመርሕ ዝተወለደ ሰብ ኮይኑ እዩ ዝስምዓካ። ከምዞም ክልተ ሰለስተ ግዜ ሓሲብካ ዝቕረቡ ሰባት። ኣብዛ ግዜ እቲ ልዕሊ ኩሉ ዘፍርሕ ግን ኣጠማምትኡ እዩ። ኣምበር ይጥምታ ከም ዘሎ ምስ ረኣየት፣ ገለ ተጓዳኢ ሓይሊ ንቆርበታን ስጋኣን ዘጊሉ ንመንፈሳ ዝወግኦ ዘሎ ኮይኑ ተሰምዓ። ኣምበር ዘይከም ናታን ፈዚዛ እናጠመተቶ ናብ ኣማ ኸይዱ ንኣማ ደኒኑ ኣብ ከናፍራ ሰዓማ። ክሳብ ሕጂ ዘረባ ኣይወዳእኽን? ኣብ ደገ ንነዊሕ ኮፍ ምስ በልኩ ሰልችኒ እንድየ መጽየኪ። እንታይ ከም ዘጋጠመ እንድየ ንኣምበር ከረድኣ ዝፍትን ዘለኹ። ኣማ ብቕልጽሙ ስሒባ ኣብ ጎና ኮፍ ኣበለቶ። ኣምበር ሃንደበት ጎረሮኣ ብዘይተረድኣ ምኽንያት ዝነቐጸ መሲልዋ ደጋጊማ ምራቕ ወሓጠት። እቲ ኣብ ኣጻብዕታ ጥራሕ ዝነበረ ምንቅጥቓጥ ናብ ምሉእ ኣካላታ ዝተላብዐ ኮይኑ ተሰምዓ። ንናታን ካብ ኣማ ዝሰረቐቶ ብልባ ስለ ዘፍቀረቶ ኣይኮነትን። ሕርቃንን ስቓይን ኣማ ክትርኢ ስለ ዝደለየት እያ። እንተኾነ ንኣማ ከም ሕልሚ ኣምበር ዘይኮነ በንጻር እዩ ኮይኑላ። ዓስቢ እቲ ዝተጠለመቶ ዓቢ ህያብ ተዋሂባ። ሰይቲ ንጉስ ኢንተርቴይንመንት ኮይና። ድሕሪ እዚ ኩሉ መን እዩ ኣብ ሕርቃንን ቃንዛን ዘሎ? ድሕሪ እዚ ኩሉ ህልኽ ንኣማ ንኸተዋርድ ንነብሳ ከም መስዋእቲ ኣቕሪባታ። ኣብ መወዳእታ ግን ንሳ እያ ብኢድ ጸላእታ ብጎረሮኣ ተሓኒቓ። ሓደ ሓደ ግዜ ሓቂ ብጣዕሚ እያ መራር፣ ኣይኮነትን ድያ? ኤሪክ ተዛረበ። ኣማ መታን ኣምበር ንኹነታቶም ረጊኣ ንኸተገናዝቦ ኢዳ ኣብ ጉስሙ ሰቒላ ስቕ ንኽብል ምልክት ገበረትሉ። ኤሪክ ካብ ሰበይቱ ናይ ቃል መጠንቀቕታ ከም ዝተቐበለ ብዘይ ድምጺ ርእሱ ናይ ሕራይ ምልክት ገበረላ። ኢዱ ብድሕሪ ኩርሳ ኣሕሊፉ መሊኡ ናብ ኮፍ መበሊኡ ሕቑኡ ኣጸግዖ። እዛ ትርእይዋ ዘለኹም ሰበይተይ እያ ክብል ዝደለየ እዩ ዝመስል። ብምሉእ ዓቕመይ ከፍቅራን ክከላኸለላን እየ። ኣማ ንስምዒታት ኣምበር ካብ ገጻ ክትትርጉም ዝደለየት እንክትመስል ኣተኲራ ምጥማት ቀጸለቶ። ጓሂ፣ ጣዕሳ፣ ሕንከት ወዘተ። ዋጋ ዕላማኺ ነዚ ድዩ ነይሩ? ኣማ ተዛረበት። ሕጂ ኸ ዘኹርዓኪ ስራሕ ዲኺ ሰሪሕኺ? ሊዛ ካብቲ ቁሩብ ርሕቕ ኢላ ኮፍ ኢላቶ ዝነበረት ቦታ ኮይና ብላግጺ ንኣምበር ክምስ በለታ። ምናልባት ሊዛ ንኣምበር መን ምዃና እንተዘይትፈልጣ ነይራ ምደንገጸትላ ነይራ። ኣምበር ግን ናይ ኢዳ እያ ረኺባ። ምናልባት ክሳብ ሕጂ ብተግባርኪ ዘይትጠዓሲ ሕብንቲ እንተኾይንኪ ጉዳይኪ እዩ። እቲ ውሳኔ ናትኪ እዩ። ኣማ ንኣጻብዕ ኤሪክ ሒዛ ካብቲ ኮፍ ኢሎሞ ዝነበሩ ንኽኸዱ ምስኣ ደው ኣበለቶ። ንኽወጹ ቅድሚ ስጉምቲ ምጅማሮም፣ ነቲ ካብታ ኤሪክ ዝኣተወላ ኣትሒዛ ፈዚዛ ዝነበረት ኣምበር ሓንሳብን ናይ መወዳእታን ጠመተታ። ግዳ ኣሊዛ ቅድሚ ደድሕሪ መጻምድቲ ምስዓባ ትብሎ ስለ ዝነበራ ናብ ኣምበር ከደት። ስለቲ ንኣማ ምስ ኤሪክ ንኽትራኸብ ዝሓገዝክያ ኣይተስተዋሕድዮ ጥራሕ እምበር፣ ኣነ እውን ሓደ ምኽሪ ከማኽረኪ እየ። ኣባላት ክሪኤቲቭ ሰንቹሪ ውዕል ናይ ዘፍረስኪ ንኽትክሕስዮም ኣብ ኩሎም ዝደልዩኺ ዘለዉ። መቸም ንዘለኣለም ኣይክትሕብእዮምን ኢኺ። ሓደ መዓልቲ ክረኽቡኺ እዮም። ገለ ትኽሕስሉ ሜላታት ኣለኪ ድዩ? እንተዘይኮይኑ ክሪኤቲቭ ሰንቹሪ ቀለልቲ ሰባት ኣይኮኑን። ከም ሰብ ከኣ ሕማቕ ኣጋጢሙ ክርእየካ ኣይደልን እየ። ኣምበር ነቲ ኣብ ቅድሚኣ ዝነበረ ጣውላ ከረው ኣቢላ ዓትዓተቶ። ኣጽፋራ ዓቕሚ ሓጺርዎም እምበር ፍሒሮም ናብ ውሽጢ እቲ ጣውላ ክኣትዉ ዝደለዩ እዮም ዝመስሉ። ሊዛ ምስ ወጸት ካብ ዝነበረቶ ኣይተንቀሳቐሰትን። ኣብቲ ጸጥታ እንታይ ክትገብር ከም ዘለዋ ትሓስብ ነበረት። እንተኾነ ፍታሕ ዘይብሎም ሓሳባት እዮም ኣብ ርእሳ ዘሽከርክሩ ነይሮም። ኣብ መወዳእታ ግን ኮፍ ኢላ ከተምጽኦ ትኽእል ለውጢ ከም ዘየለ ተረዲኣ ቀልጢፋ ካብቲ ሆቴል ንኽትወጽእ ወሰነት። እቲ ዕድል ዝገበረቶ ግን ኪንዮቱ ኣቐዲማ ዝተሓበአቶ ንኽትሕባእ ዕድል ኣይረኸበትን። ክሬቲቭ ሰንቸሪ ኣምበር ኣበይ ከም ዘላ ወረ በጺሕዎም እዩ ጸኒሑ። ልክዕ ካብቲ ሆቴል ወጺኣ ስጉምቲ ከይሰጎመት እያ ብኣግባብ ዝተኸቢባ። ብዛዕባ ውዕል ክንዘራረብ ኣምበር። ሓደ ካብኦም ተዛረበ። ውዕል ሕድር ዘይብሉ ናይ ውዕል ካሕሳ ክትከፍልና ኣለኪ። እንተዘይኮይኑ ብኸመይ ክትክሕስና ትኽእሊ? ናትና መገዲ ኣለና። ኣማ ምስ ኤች ወርልድ ክትጽንበር ካብ ትደሊ ውሑድ መዓልታት ኣይገበረትን። እንተኾነ ገለ ሰባት ኮነ ኢሎም ንመገዳ ዝዓጽውዎ ዘለዉ እዮም ዝመስሉ። ዝኾነ ምዕባለያ ከተርኢ ዘይከኣለት። እቶም ተስፋ ዘይቆርጹ ክሬቲቭ ሰንቸሪ ግን ደጋጊሞም ምስኦም ንኽትጽንበር ዕድመ ካብ ምስዳድ ኣየቋረጹን። ሊዛ ነቲ ናይ ክሬቲቭ ሰንቸሪ ዕድመ ምስ ረኣየቶ መሊሱ ኣብ ልዕሊኦም ጽልኣት ሓደራ። ኣብቲ ናይ ዓመታዊ ናይ ሞዴላት ሽልማት ኣምበር ትሽለም መሲልዎም ከም ፍንፉናት ሰባት እዮም ካባና ማይላት ክርሕቁ ዝጽዕሩ ነይሮም። እቲ ጸለመ ካብ ስሩ ምስ ተማሕወስ መሊሶም ርክቦም ክጽግንዎ ደልዮም። ከመይ ኢሎም እዮም እዚ ዓይነት ኣተሓሳስባ ሒዞም ምስ ሰባት ጽቡቕ ቢዝነስ ክገብሩ ኢሎም ዝሓስቡ? ኣማ ኣብ ኣፍ ልቢ ኤሪክ ተተርኢሳ ንትንታነን ሕቶን ሊዛ ኪንዮ ክምስ ዝመለሰቶ ኣይነበራን። ሊዛ ንግብረ መልሲ ኣማ ምስ ረኣየት ብዛዕባ ክሬቲቭ ሰንቸሪ ክትዛረብ ድላይ የብላን ማለት እዩ ኢላ እቲ ኣርእስቲ ቀልጢፋ ቀየረቶ። ጉዳይ ኣምበር ደኣ ከመይ ከመይ ክኾን ማለት እዩ? ሉክ ከም ካብ ኣብ ርእሱ ዘሎ ዝተጻሕፈ ጽሑፍ ዘንብብ ዘሎ ንሕቶኣ ኣብ ድሕረ ባይታ ክሬቲቭ ሰንቸሪ ተመርኪሱ መለሰላ። ወናኒ ክሬቲቭ ሰንቸሪ ቅድሚ ንክሬቲቭ ሰንቸሪ ምውናኑ ወናኒ ናይ ሓደ ባር እዩ ነይሩ። ክሳብ ሕጂ ወናኒ እዩ ዘሎ። ዛጊት ካብ ሽዑ ጀሚሩ ምስ ዘይሕጋውያን ጉጅለታት ርክብ ኣለዎ። ከምኡውን ምስ ጸለውቲ ሕጋውያን ጸለውቲ ሰባት። ስለዚ ክሳብ ንኻሕሳኣ ክትከፍሎ ዘይትኽእል ከም ዝመስለኒ ኣብ ባሩ ንዘዝመጹ ጸለውቲ ሰባት ዓጃቢቶም ክገብራ እዩ። ሉክ ኣብ መንጎ ዘረብኡ ናብ ሊዛ ጠሚቱ ሓተታ። ገለ ፍልይ ዝበለ መገረም ዛንታኸ ክነግረኪ ትደሊ ዲኺ? ብዘይ ዘረባኻ ኣምበር። ሊዛ መለሰት። ስም ኣምበርሊ ኣቦኣን ኣዲኣን ዘውጽኡላ ስም ከም ዘይኮነ ትፈልጣ ትኾና ኢኽን። ስም ኣቦኣ ከም ናይ ኤሪክ ሮበርት እዩ ሽሙ። ብዙሓት ሰባት ምስ ሃበቡ ወይ ኣብ ኢንተርቴይንመንት ምስ መጹ ዝልለይሉ ናይ መድረኽ ስም ይፈጥሩ እዮም። እዚ ኸኣ ልሙድ እዩ። ሉክ ደጊሙ እናሓተታ ኣዒንቱ ሰም ኣበለን። እቲ ልክዕ ስም ናይ ኣምበርከ ክትፈልጥዮ ትደሊ ዲኺ? ዋእ፣ እንተ ደኣ ደሊኻ ንገረንዋ። ሊዛ ስም ኣቦ ኣምበር ሮበርት ብምዃኑ ኩሉ ግዜ ቅጭ ዝመጻ። ሃቲሱ ሮበርትስ እያ ትበሃል። ሃቲሱ ሮበርትስ? ዋው፣ ሕጂ ግርም። ድሕሪ ሓቀኛ ስም ኣምበር ምስማዓ ሊዛ ናይ ላግጺ ሰሓቐት። ካብ ድሕሪ ሕጂ ደኣ ኣምበር በቲ ሓቀኛ ስማ ክትጽዋዕ ብምዃና ምጽዋዕ ከቋርጽ እየ ማለት እዩ። ምኽንያቱ ኣምበር ተተባሂላ ንዓ ኮይና ኣይክስማዓንን እዩ። ኣማ ኣብ ናይ ገዛእ ርእሳ ሓሳብ ጥሒላ ብምንባራ ንዕላል ሊዛን ሉክን ዳርጋ ኣየድሀበትሉን። ኣብ ሓሳብ ከላ ገና ሕቑፊ ኤሪክ ቦታ ከም ዘለዎ ከይተረድኣ መመሊሳ ንውሽጢ ክትኣቱ ፍሕትሕት ምባል ኣየቋረጸትን። ከም ዝመስለኒ ሞያ እምበር ደጊም ሞይቱ እዩ። ሓሳብ ውሽጣ ቀጸሉ። ናተይ ከኣ በንጻሩ ከም ብሓድሽ ተወሊዱ። ኣብ መንጎ ሓሳባ ዘይተጸበየቶ ሓደ ኣገዳሲ ኮይኑ ዝተሰምዓ ሕቶ ቅጅል በላን ንኤሪክ ብዛዕባኡ ተዛረበቶን። ካብ ንምርዖ ውሕድ ኣይገበርናን። እንተኾነ ክሳብ እዛ ሰዓት እዚኣ ንዝኾነ ካብ ኣባላት ስድራኻ ረኺበዮም ኣይፈልጥን። ንኽላለዮም መደብ ንሓዝ ዶ? ነዚ ናይዚ ሕጂ ንጉስ ኢንተርቴይንመንት ኣብ ግዜ ንእስነቱ ከመይ እዩ ነይሩ ክላለዮ ደልየ ኣለኹ። ኤሪክ ቅድሚ ምምላሱ ንኻልኢታት ኣስቀጠ። ኣብ መዓልቲ መርዓና ንርክብና ን6 ወርሒ ከም ምስጢር ክንሕዞ ተሰማሚዕና ኢና። ግድን ኣይኮናን ብመሰረት ስምምዕና ክንእሰር ዘለና። እንተኾነ ኣቐዲምኪ እቲ ክትበጽሕዮ ትደሊ ደረጃ ንኽትበጽሕዮ ብዓቕሊ ክጽበየኪ ዘለኒ ኮይኑ እዩ ዝስምዓኒ። ስለዚ ብዛዕባ ስድራይ ብዙሕ ኣይትሕሰቢ። ሰዓቱ ምስ ኣኸለ ምኽንያት ፈጢረ ከላልየኩም እየ። ድሕሪ ንቑሩብ ምዕራፉ ናቱ ሕቶ ኣስዓበ። ስድራ ካብ ተለዓሉ ብዛዕባ ስድራኺ ኸ? ንስኺ ኸ ምስኦም ንኸተላልይኒ ድልውቲ ዲኺ? ናይ ብህፃንነትኪ ከለኺ ስእልታት ንኽርእዮም ብጣዕሚ እየ ተሃንጥየ ዘለኹ። ኣማ ብሕቶኡ ንቑሩብ ዝደረቐት መሰለት። ኣይጸንሐትን ግን ብሕፍረት ክምስ በለት። ቅድሚ ዝኾነ ብዛዕባ ስድራይ ክትፈልጦ ዘለካ፣ ነዞም ኣብዚ ኢንተርቴይንመንት ኢንዳስትሪ ዘለና ሰባት ብጣዕሚ እዮም ዝንዕቁና። ንፉዕ ተዋሳኣይ ይኹን ሞዴል፣ ከምኡውን ወላ ኣካየዲ ስራሕ ኮላይዶስኮፕ ይኹን፣ ስድራ ቤተይ ከም ቁም ነገር ዘይብልና መሕለፊ ግዜ ገይሮም እዮም ብሓደ ዓይኒ ዝጥምቱና። ብኣይ ወላ ሓንቲ መዓልቲ ትኹን ኮሪዖም ኣይፈልጡን እዮም። ኣባል ናይዚ ኢንዳስትሪ ንክኸውን ጥራሕ ኣይኮንኩን ወሲነ። ንኻልእ ኣባል ናይዚ ኢንዳስትሪ ናታን እውን እየ ክምርዖ ወሲነ ነይረ። ድሕሪኡ ስድራይ ዓቕሎም ጸንቂቖም ካብ ጨንፈር ስድራና ሓኺኾምኒ እዮም። ንድሕሪት ተመሊሳ ገለ ዘቐንዙ ዝኽርታት ምስ ዘከረት፣ ድምጻ ቁሩብ ናብ ናይ ዝሓዘነ ሰብ ገጹ ተቐየረ። ኣነ እውን ንውሳኔኦም ኣሜን ኢለ ተቐቢለ ንስድራይ ክገድፎም ከለኹ ብዛዕባ ሞያይ እንተዘይኮይኑ ብዛዕባ ካልእ ኣይተገደስኩን። እንተኾነ በቲ ፍጻሜ ዘጣዕሰኒ እንተሎ ናይቲ ብልቢ ዘፍቅረኒ ኣቦሓጎይ ልቢ ብምስባረይ እዩ። ኤሪክ ነታ ኣብ ሕቑፉ ዝነበረት ኣማ መሊሱ ኣጥቢቑ ሓቖፋ። ኣጆኺ፣ ኩሉ ግዜ ኣነ ኣብ ጎንኺ ኣለኹ። ናትና ንእሽቶ ስድራ ቤት ክንምስርት ኢና። ሊዛ ንዕላሎም ጽን ኢላ እያ ክትሰምዖ ጸኒሓ። ኣማ ምእንቲ ናታን ክትብል ብዙሕ እያ ከሲራ። ሊዛ ብውሽጣ ሓሰበት። እቲ ኣብ መወዳእታ ዘሐጉሰካ ግን ምስ ኤሪክ ምርኻባ እዩ። ካብ ሕጂ ንደሓር ህይወታ መመሊሱ እዩ ከጉላዕልዕ። ድሕሪ እቲ ምስ ግሎባል ዝነበራ ናይ ውዕል ምትእስሳር ኣብ ምዕራፉ ምብጽሑ፣ ብዛዕባ ምስ ካልኦት ትካላት ናይ ኢንተርቴይንመንት ዘለዋ ምትእስሳር ዝትንተኑ ሕሜታታት ካብ ናብ በሉ። እንተኾነ ብዛዕባ እቲ ሕሜታታት ኣይተገደሰትን። ከም መደባ መታን ንኸተዕርፍ ዝኾነ ሓድሽ ሓሳብ ኣየማዕበለትን። ምስ ዝኾነ ትካል ኣይተዘራረበትን። ከምኡውን ኣብ ዝኾነ ጽምብላት ኣይተቐልቀለትን። መታን ምስ ኤች ወርልድ ንኽትጽንበር ስሩዕ ኣካላዊ ምንቅስቓስ ምግባር ተተሓሓዘቶ። ተወሳኺ መታን ቅርጻ ብግቡእ ክሕሎ ስሩዕ ናይ ጥዕና መኣዛዊ ምግቢ ኣመጋግባ ተኸተለት። ኣብዚ ግዜ ናይ ቲቲኪው መጽሔት ተሓቲማ ናብ ህዝቢ ተዘርግሐት። እቲ ኣብ ቀዳማይ ገጽ ዝነበረ ምስሊ ናይ ኣማ እዩ። ካብቲ ኣብ ፍራንስ ፋሽን ሾው እናገበረት ከላ ዝተስኣለ ስእልታት ብዝሒ ሓቲሞም ናብ ዕዳጋ ዘቕርብዎ ከም ናይ ኩሉ ግዜ እዩ። ጆርጅ ቤነዲክት ብሰንኪ ኣብ መሸጣ መጽሔቶም ብዙሕ ናይ ቁጽሪ ፍልልይ ክህልዎ እዩ ዝብል ትጽቢት ኣይነበሮን። እንተኾነ ንፍሉይነት ናይቲ ገበሮ ምስ ረኣየ ካብ ምምናይ ኣይሓመቐን። ወላ ደኣ ይመነ እምበር ዋጋ ክብሪ መጽሔቶም ኣብ ግምት ኣእትዩ ደፊሩ ቁጽሪ ሕትመት ንኸብዝሖ ኣይወሰነን። ብዘይብኡ ብዙሓት ኣውፈርትን ጨናፍርን የብሎምን። ንቲቲኪው ካብ ካልኦት ፍሉይ ዝገብራ እንተሎ እተን ሓቲማ ትዝርግሐን መጽሔታት ኣብ ዝሓጸረ ግዜ ዝሽየጣ ብምዃነን እዩ። ሓደ ወናኒ ንእሽቶ ድኳን ካብ ናይ ቲቲኪዩ መጽሔት ዝዝርግሑ ኣብ ኣፌት ድኳኑ ሓድሽ ተርእዮ ረኣየ። ብዙሓት ሰባት ኣብቲ መጽሔት ዝዝርጋሐሉ ኩርናዕ ድኳኑ ተኣኪቦም ናብ ሓደ ኣንፈት ክጥምቱ ረኣዮም። ስለምንታይ እዮም ዓጒጎም ዘለዉ ንኽሪኦም ካብቲ ዝነበሮ ናብኦም ከደ። ናብቲ ዝጥምትዎ ዝነበሩ ምስ ጠመተ ብፍሉይ ነታ ምስሊ ኣማ ዝነበራ መጽሔት ቲቲኪዩ ይጥምቱ ከም ዘለዉ ተረድአ። ብግብረ መልሶም ኣይተገረመን። ቀልጢፉ ሞባይሉ ኣልዒሉ ናብ ቤት ሕትመት ናይ ቲቲኪዩ ደዊሉ ሓድሽ ጠለብ ኣዘዘ። ናይዚ ኩሉ ለውጥን ምዕባለን እቲ ምስጋና ንኤሪክ እዩ ዝግባእ። ውሳኔኡ ቅልጡፍን ቅኑዕን ውጽኢታውን ምንባሩ እዩ ኣመስኪሩ። እቲ ቀንድን ሕመረትን ንነዊሕ ዝጠመተ ዕላምኡ ንኣማ ምስዚ ናይዚ ኢንዳስትሪ ዕዉታትን ጸለውትን ንምልላይ እዩ ነይሩ። ከም ትጽቢቱ እዛ ናይ ሎሚ መጽሔት ከም ዓቢ በሪ ናይ መደቡ ክትኮኖም እያ። እዛ መጽሔት ኮላይ ንኣድህቦ ኣካየዲት ስራሕ ናይ ኤች ወርልድ ቻርሎት ጋርሻያ ሰሪቓ። ኣብቲ ናይ ዓመታዊ ናይ ሞዴላት ሽልማት ከም ዝረኸበታ ኣይረስዓቶን። ናብቲ የማናይ ኢዳ ዝኾነ ተሓጋጋዚኣ ሉካስ ፐረዝ ደዊላ ናብ ቤት ጽሕፈታ ጸዋዓቶን ንሕትመት ቲቲኪዩ ኣብ ቅድሚኡ ገበረታን። ንኣማ ከነፈርማ ደልየ ኣለኹ። እንታይ ርእይቶ ኣለካ? ሉካስ ወላ እኮ ኣብ ፋልማይ 30ታት ዝርከብ መንእሰይ ይኹን ንብዙሓት ኣብዚ ግዜ ዓለም ለኻውያን ሞዴላት ንኽኾና በቒዐን ዘለዋ ኣብ ሕሉፈን ኣሰልጢንወን እዩ። ኩሉ ግዜ ከም የማናይ ኢድ ናይ ቻርሎት ጋርሽያ ኣብ ውሳኔታቱ ጥንቁቕ እዩ። ብብቕዓታ ተጠራጥር ሰብ ኣይኮነትን። ምናልባት እቲ ስክፍታ ክፈጥረልና ዝኽእል ዕድሚኣ እዩ። ጓል 26 ዓመት እያ። ንኽንደይ ዝኣክል እያ ምስዘን ናይ ሕጂ ንኣሽቱ ሞዴላት ተሃላሊኻ ከተዕውተና ትኽእል? ቻርሎት ዕድመ ኣማ ብዙሕ ኣገዳሲ ኮይኑ ኣይተሰማዓን። ልዕሊ ዕድመኣ ኣብ ግምት ከተእትዎ ዘለካ ኣብ ዝሓለፈ ሓያሎ ኣዋርሕ ንኽንደይ ብድሆታት ዝበናጠሰት ሰብ ምዃና ምዝካር ከድልየካ እዩ። ብዛዕባ መተሃላለኽታ ብዙሕ ምጭናቕ ኣየድልየካን እዩ። ልዕሊ ሕሉፋ ኣይክብድሃኣን እየን። እንድሕር ደኣ ንሕና ባይታ ቀሪብናላ ብዘይ ወዓል ሕደር ካብ ዝበለጻ ሞዴላት ከም ትኸውን ርግጸኛ እየ። ናይ ዕብየታ ተረባሕቲ ኸኣ ኩላትና ኢና። ስለዚስ ማናጀር ኣማ ንክኸውን ዲኺ ተንፍትለይ ዘለኺ? ሉካስ ሓተተ። ብዙሕ ዘይተፈጸሙ ጉዳያት ከም ዘለውኒ ትፈልጢ ኢኺ። ብዘይ ብኡ ሓደሽቲ ሞዴላት ኣብ ምምልማል እየ ላዕልን ታሕትን ዝብል ዘለኹ። ንኹሉ ብሓደ ትኽእሎ ኢኻ። ቻርሎት ተዛረበት። ዝኸብደካ ኮይኑ ኣይስምዓንን እዩ። ምኽንያቱ ልዕሊ ዓቕምኻ ምስ ዝኸውን ንኤሪኣድኒ ሳንድረስ እየ ማኔጀራ ንኽትከውን ከፍቅደላ። ከም ግምተይ ንኤሪኣድኒ ሳንድረስ ጸብለል ክትብለካ ድላይ ዘለካ ኣይመስለንን። ኢሂ ክውዕላ ዶ? ሉካስ ፈጺሙ እዩ ብኤሪኣድኒ ክብለጽ ዘይደሊ። ስለዚ ቃላት ቻርሎት ከምዚ ምፍራሕ ይኾንዎ ኣለዉ ማለት እዩ። ድሕሪ ቁሩብ ኣብ መወዳእትኡስ ርእሱ እናነቕነቐ፣ ከም ዝመስለኒ ንሓሳብኪ ተቐቢለዮ ኣለኹ። ንኣማ ባዕለይ ክረኽባ እየ። ጽቡቕ ውሳኔ፣ ብተስፋ ክጽበ እየ። ንዝርርቦም ብመልሲ ዓጸወቶ። ሉካስ ነታ መጽሔት ሒዙ ካብ ቤት ጽሕፈት ቻርሎት ወጺኡ ናብ ቤት ጽሕፈቱ እናኣተወ ምስ ኤሪኣድኒ ጎፍ ተበሃሃሉ። ኤሪኣድኒ ክምስ ኢላ ሰላምታ እናመጠወትሉ ነታ ኣብ ኢዱ ዝነበረ መጽሔት ምስ ረኣየት ግን ስምዒታ ንእለቱ ተቐየረ። ቻርሎት ንኣማ ክትፈርማ ትደልላ ድያ? ይመስለኒ። ንምንታይ ደኣ ሓቲትክኒ? ሉካስ ናብ ቤት ጽሕፈቱ ኣትዩ ነታ መጽሔት ኣብ ጣውልኡ ኣቐሚጡ ሓተታ። ኣብ መንጎ ኣማን ሞዴሌን ዘሎ ህልኽ ትፈልጦ ኢኻ። ነዚ ፈሊጠ ናብ ካምፓኒና ንኸይትመጽእ ኩሉ መገድታት እየ ዝዓጹ ዘለኹ። ንስኻ ምስ ተፈርማ ንዓይ ኣብ ዓቢ መዋጥር ኢኻ ክተእትወኒ። ከም መሳርሕቲ ነዚ ኣብ ግምት ኣእቲኻዮ ዲኻ? ኤሪኣድኒ ናብ ሉካስ ኣተኲራ እናጠመተት መነጽራ ኣመዓራረየቶ። ከም መከሓሓሲ ናይቲ ብሰንክኻ ዝኸደኒ ጥንሲ ክኾነካ ኣብዛ ጉዳይ ሓግዘኒ እባ። ኣማ ናብ ኤች ወርልድ ንኽትጽንበር ኣይትሓግዛ። ንቻርሎት ዝኾነ ኢልካ ኣመኽንየላ። ሉካስ ዘለዎ ዕድላት ኮኑ ኣማራጺታት ንኸመምዮም ከናፍሩ ረማጠጦም። ኣብ መወዳእታ ርእሱ እናነቕነቐ ተዛረበ። ሕራይ ክሕግዘኪ እየ። ክቡራት ተኸታተልቲ መደብና፣ ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም እፈቱ። ክቡራት ተኸታተልቲ፣ ስለ ምክትታልኩም ኣዝየ እንዳመስገንኩ፣ ኣብ ዝቕጽል ክፋል የራኽበና። ሰላም ወሰናይ።